things, and say concerning him ceaselessly, 'This is the King of glory.' He came to forgive the sins of the world in greatness of his compassion." ቅድስት ድንግል ለምንልና። ቅድስት ድንግል ለምንልና። ጸሎትና ስግዳና ኣምላኽና እስኻ እትርእዮ እስኻ እትቕበሎ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ሃሌሉያ። ስብሐት ለአብ። ስብሐት ለአብ። ወወልድ ወመንፈስ ቅዱስ። ወወልድ ወመንፈስ ቅዱስ። በወንጌል ለዘመሃረነ። በወንጌል ዘመሃረነ። በኦሪት ወበነቢያት። በኦሪት ወበነቢያት። ለዘናዘዘነ። ለዘናዘዘነ። ወበከመ መሃረነ እግዚእነ። ወበከመ መሃረነ እግዚእነ። ስብሐት። ስብሐት። ለእግዚአብሔር። ለእግዚአብሔር። ከመ ናምልኮ ለዘፈጠረነ። ከመ ናምልኮ ለዘፈጠረነ። ሃሌሉያ። ስብሐት ለአብ ወወልድ ወመንፈስ ቅዱስ። በወንጌል ለዘመሃረነ በኦሪት ወበነቢያት ለዘናዘዘነ በከመ መሃረነ እግዚእነ። ስብሐት ለእግዚአብሔር ከመ ናምልኮ ለዘፈጠረነ። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ኃይልየ ወጸወንየ ውእቱ ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴት። እብል በአኮቴት። አቡነ አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። ኢታብአነ እግዚኦ። ውስተ መንሱት። ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴት። እብል በአኮቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዘለዕለትነ ሀበነ ዮም። ህድግ ለነ። ህድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴት። እብል በአኮቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ህድግ ለነ። ህድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። ኢታብአነ እግዚኦ። ውስተ መንሱት። ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ አቡነ ዘበሰማያት ይትቀደስ ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። ኢታብአነ እግዚኦ። ውስተ መንሱት። ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። ኢታብአነ እግዚኦ። ውስተ መንሱት። ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ። ኃይልየ። ወጸወንየ ውእቱ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። ኢታብአነ እግዚኦ። ውስተ መንሱት። ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ንጉሥ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ኦሪት ዘጸኣት ምዕራፍ 17 ካብ ቁጽሪ 1 ክሳብ 7። ኵሉ እቲ ኣኼባ ደቂ እስራኤል ካብ በረኻ ሲን ነቐለ፣ ከም ትእዛዝ እግዚኣብሄር ድማ ካብ ሰፈር ናብ ሰፈር እናተጓዕዙ ኣብ ረፍዲም ሰፈሩ። እቲ ህዝቢ ኸኣ ዝሰትዮ ማይ ኣይነበሮን። እቶም ህዝቢ ድማ፣ "እንሰትዮ ማይ ሃቡና" ኢሎም ምስ ሙሴ ተቋየቑ። ሙሴ ኸኣ፣ "ስለምንታይ ምሳይ ትቋየቑ?" በሎም። "ስለምንታይከ ንእግዚኣብሄር ትፍትኑ?" በሎም። እቶም ህዝቢ ድማ ኣብኡ ማይ ጸሚኦም ንሙሴ፣ "ስለምንታይ ኢኻ ንሕናን ደቅናን ማልናን ብጽምኢ ክንመውት ካብ ግብጺ ዘደየብካና?" ኢሎም ኣጉረምረሙሉ። ሙሴ ድማ፣ "ነዚ ህዝቢ እዚ እንታይ ክገብሮ እየ? ብዳርባ እምኒ ክቐትሉኒ ቁሩብ ተሪፍዎም ኣሎ" ኢሉ ናብ እግዚኣብሄር ኣእወየ። እግዚኣብሄር ድማ ንሙሴ፣ "ናብ ቅድሚ ህዝቢ ሕለፍ እሞ፣ ካብ ዓበይቲ እስራኤል ከኣ ምሳኻ ውሰድ። እታ ነታ ሩባ ዝወቓዕካላ በትርኻ ድማ ኣብ ኢድካ ሒዝካ ኪድ። እንሆ፣ ኣነ ኣብኡ ኣብ ቅድሜኻ ኣብ ልዕሊ ከውሒ ሆሬብ ደው ክብል እየ። ነቲ ከውሒ ኸኣ ክትወቕዖ ኢኻ፣ ነቲ ህዝቢ ዘስቲ ማይ ድማ ካብኡ ክወጽእ እዩ" በሎ። ሙሴ ድማ ኣብ ቅድሚ ዓበይቲ እስራኤል ከምኡ ገበረ። ብዛዕባ እቲ ቆየቋ ደቂ እስራኤል ንእግዚኣብሄር ድማ፣ "እግዚኣብሄርሲ ኣብ ማእከልናዶ ኣሎ ወይስ ኣይፋሉን?" ኢሎም ስለ ዝፈተንዎ፣ ስም እታ ቦታ ማሳን መሪባን ኣውጽኣላ። Isaiah chapter 2, verse 1 through 11. From Isaiah the prophet, may his blessings be with us. Amen. The word that came from the Lord to Isaiah the son of Amoz concerning Judah and Jerusalem. Now it shall come to pass in the last days, the mountain of the Lord and the house of God shall be visible on the tops of the mountains and exalted above the hills. All the Gentiles shall come to it. Many Gentiles shall travel and say, "Come and let us go up to the mountain of the Lord, to the house of God of Jacob. He will proclaim his way to us, and we shall walk in it." For the law of the Lord shall go forth from Zion, and the word of the Lord from Jerusalem. He shall judge between the Gentiles and rebuke many people. They shall beat their swords into plows and their spears into pruning hooks. Nation shall not lift up swords against nations, neither shall they learn war any more. O now, house of Jacob, come and let us walk in the light of the Lord. For he forsake his people, the house of Israel, for as from the beginning their land is filled with deviation like the land of foreigners, and many children of foreigners were born to them. Their land is filled with silver and gold, and there is no end in their treasures. Their land is also filled with horses, there is no end to their chariots. Their land is also filled with the abominations of their works, and they worship the works of their hands, which their fingers made. A man bows down, and each man humbles himself, but I will not forgive them. Enter now into the rocks and hide into the earth from the face of the Lord, for fear the glory of his might when he rises to smite the earth. For the eyes of the Lord are lofty, and man is humble. A haughtiness of man shall be humbled, and the Lord alone shall be exalted in that day. Proverbs 3, verse 15 to, I mean, 5 to 15. From the book of Proverbs of Solomon, may his blessing be with us. Amen. Trust in God with all your heart and do not exalt your own wisdom. In all your ways know wisdom, that she may cut a straight path for you, and your foot will not stumble. Do not rely on your own discernment, but fear God and turn away from every evil. Then there shall be healing for your body and care of your bones. Honor the Lord from your righteous labor and offer him the first fruits from the fruits of your righteousness, that your storehouses may be filled with an abundance of grain and your wine presses may gush with wine. My son, do not despise the instruction of the Lord, neither grow weary under his reproof. For whom the Lord loves, he instructs, and chastens every son he receives. Blessed is a man who finds wisdom, and a mortal who sees discernment. For the profits gained from wisdom are better than the treasures of gold and silver, and wisdom is more valuable than precious stone, and nothing evil will withstand her. ትርጓሜ ምሳሌያተ ሰሎሞን። ሀሉ ተወኪለከ እስከ ኀበ ይብል ብዙኅ ሤጡ፣ ይቤ መተርጕም፣ ሀሉ ተወኪለከ በኵሉ ልብ በእግዚአብሔር። ይተረጕም ከመ ለብእሲ ኢይኩን ተወክሎ ሎቱ በውስተ ዓለም ላዕለ ንዋይ ወኢላዕለ ገጻት ወኢኀሢሠ ሢመት። ዳእሙ ይሚጥ ኅሊናሁ ወኵሎ ኃይላቲሁ ለእግዚአብሔር ልዑል ወይፌጽም ኵሎ በከመ ይቤ በወንጌል ኅሡ መንግሥቶ ወጽድቆ ለእግዚአብሔር ዘውእቱ ኅሥዎ ለእግዚአብሔር በኵሉ አልባቢክሙ ወዝንቱሰ ኵሉ ይትዌሰከክሙ። ይቤ ኢትትዓበይ በጥበብከ። ይተረጕም እስመ ብእሲ ለእመ ኮነ ጠቢበ ይትሜካሕ በጥበቡ ውእቱሰ ጽኑስ ወምኑን። በከመ ይቤ ሐዋርያ ምኑን ዕቡይ በኀበ እግዚአብሔር። ወካዕበ ይቤ ዘሰ ይትሜካሕ በዝ ለይትመካሕ በእግዚአብሔር እስመ እግዚአብሔር ውእቱ ወሃቤ ጥበብ ለጠቢባን። ይቤ እስመ ለእመ ኮነ ጠቢብ ትሑተ ወይሁብ ለርእሱ ተጽናሰ እግዚአብሔርኒ ይዌስኮ ጥበበ ወሰብእኒ የዐብዮ ወያከብሮ ፈድፋደ። ወይደሉ ለጠቢብ ካዕበ ከመ ኢይቄቂ ጥበቢሁ እምነ ካልኡ ወኢይረስያ ከመ መዝገብ ዘመትሕተ ምድር ወኢይበቍዕ ቦቱ። ዳእሙ ይትሜሰሎ ለፈጣሪሁ ወይትሜሰሎ ለኵሉ ተጋድሎቱ ከመ ይርብሖሙ ለደቂቀ ትዝምዱ ዘጸገዎ እግዚአብሔር እምኵሉ ጥበብ። ወይከውኖ እንከ በእንተ ውእቱ ዕሴተ ዐቢየ በከመ ይቤ በወንጌል ቅዱስ ዘይሜህር ወይገብር ዐቢየ ይከውን በመንግሥተ ሰማያት። ይቤ ወኵሉ ፍናዊከ ክሥት ሎቱ ከመ ያርትዕ ፍናዊከ ወኢትትዐቀፍ በእብን እግርከ። ይተረጕም ብእሲ ፈራሄ እግዚአብሔር ተላዌ ትእዛዛቲሁ ዘየሐውር ውስተ ፍናዊሁ ወዘይዜከር በኵሉ ጊዜ ትእዛዛቲሁ ለይኩን እንከ ዘየአምን ድቀታቲሁ በከመ ይቤ እግዚእነ በአፈ ነቢይ ለእመ ኮነ ብእሲ ዘይዜክር ኃጣውኢሁ አንሰ እረስዓ ይቤ እግዚአብሔር። ወትርጓሜሁ ለርስዓት በዝየ ኅድገት እስመ ኃጥእ ለእመ ነስሐ በኀበ እግዚእ በኵሉ ልቡ ወኮነ ይዜከር ለዝሉፉ ዘገብሮ ንስሓሁ እንቲአሁ እስመ የኀድግ ሎቱ እግዚአብሔር ኃጣውኢሁ ወኢይገብእ ይዝክራ እስመ መሓሪ ውእቱ እግዚአብሔር። ወለሊሁ ነገረ በእንተ ውእቱ ወብሂሎቱሰ ከመ ያርትዕ ፍናዊከ ይተረጕም በእንተ ውእቱ እንበይነ ፍኖተ መድኃኒት ዘትበቍዓ ለነፍስከ ወዘይቤ ከመ ኢትትዐቀፍ በእብን እግርከ ዘውእቱ ለእመ ጸናዕከ ላዕለ ዝንቱ ተጋድሎት ኢትወድቅ ለዓለም ዳእሙ ትከውን ተዐቅበከ ረድኤተ እግዚአብሔር ከመ ኢትድኀፅ። በከመ ይቤ ሐዋርያ እስመ ዘተወልደ እምእግዚአብሔር ኢይኤብስ። ይተረጕም ካዕበ እስመ ብእሲ ለእመ ኮነ መፍቀሬ እግዚአብሔር በኵሉ ልቡ ወተላዌ ሕጉ ወትእዛዛቲሁ እስመ ኢየኀጥእ ውእቱ ምንተኒ ወአምጣነሰ ሀለወ ላዕለ ዝንቱ እስመ ረድኤት እግዚአብሔር ተዐቅቦ ከመ ኢይደቅ ይቤ ፍርህዎ ለእግዚአብሔር ወተገሐሥ እምኵሉ እኩይ። ይተረጕም እስመ እግዚአብሔር ኢይሠምር ኀዲገ እከይ ባሕቲታ ዳእሙ ሶበ ኀደግነሂ እከየ ንግበር ሠናየ በከመ ይቤ ዳዊት ተገሐሥ እምእኩይ ወግበር ሠናየ ይብል ይከውነከ ፈውሰ ለሥጋከ ወሥራየ ለአዕጽምቲከ። ይተረጕም እስመ ብእሲ ለእመ ኀደገ እከየ ወገብረ ሠናየ ይከውን ሥጋሁ ውስተ ሣኅት ወይድኅን እምኵሉ ዝብጠት ማሕመሚት እምሕሊና እኪት እንተ ተሐሥም። ይቤ አብእ ለእግዚአብሔር እምፍሬ ጽድቅከ ከመ ይምላአ መዛግብቲከ ብዙኀ ሥርናየ ወይነ ማኅየብተቲከ ይሰፍፍ። ይተረጕም ለእመ አብዝኀ ብእሲ ተጸግዎተ ወአፈድፈደ ይደሉ ሎቱ ከመ ያብእ እምኔሁ ቍርባነ በእንተ ነፍሱ ለእግዚአብሔር ልዑል ወየኀርይዎሙ ለጽኑሳን እስመ እግዚአብሔር ያፈደፍድ ለዘጸገወ ወይመልእ መዛግብቲሁ በከመ ይቤ። ወካዕበ ኢያቀድም ብእሲ ምንተኒ እምነ ምግባራተ ዓለም ከመ ያቀድም መቅድመ ጸሎተ እግዚአብሔር ልዑል ወይስእሎ ረድኤተ ወረብሐ ሠናየ። እስመ እግዚአብሔር ልዑል ለእመ ኮነ ዝንቱ ስእለት አስተብቍዖት እምጽሩይ ግዕዝ ይሁቦ ዘየኀሥሥ ይቤ ወልድየ ኢይሕጽጽ ልብከ እምተግሣጸ እግዚአብሔር። ይተረጕም በእንተዝ ከመ ለእመ ረከበቶ ተግሣጽ ለብእሲ እምእግዚአብሔር ልዑል ኢይትአንተል ወኢየሐሊ ዳእሙ ይኩን መስተዓግሠ ወአእኳቴ ከመ ያስተካዕብት ላዕሌሁ ምሕረቶ በከመ ገብረ ላዕለ ኢዮብ ጻድቅ ወሶበ ርእየ ትዕግሥቶ ላዕለ መንሱሳት መሐሮ ወአካዕበተ ላዕሌሁ ጸጋሁ ይቤ ዘአፍቀረ እግዚአብሔር ይጌሥጽ። ይተረጕም እስመ እግዚአብሔር ልዑል ሶበ አእመረ አፍቅሮተ ብእሲ ሎቱ እስመ ያሜክሮ ለሊሁ ከመ ያእምር ትዕግሥቶ ወይሬስዮ አርአያ ለካልኡ ከመ ይብቍዑ ቦቱ ሰብእ እስመ ለዘርእዮ ውስተ እንትኩ መከራ አእኳቴ ለእግዚአብሔር በእንተዝ ይበቍዖ ፈድፋደ። ይቤ ብፁዕ ዘረከበ ጥበበ ወዘወሀበ ምጽዋተ ለእለ የአምኑ በክርስቶስ እስመ ይብል ዝንቱኬ ኮነ ይፈቱ ከመ ይርአይ ዘኮነ እምዘርእይዎ መሃይምናን በክርስቶስ ወኢርእየ። ወበእንተ ውእቱኬ ይቤ እግዚእ ለአርዳኢሁ ብፁዓት አዕይንቲክሙ ወአእዛኒክሙ እብለክሙ እስመ ብዙኃን ነቢያት ወጻድቃን ፈተዉ ይርአዩ ዘርኢክሙ አንትሙ ወኢርእዩ ወይስምዑ ዘሰማዕክሙ ወኢሰምዑ። ይቤ ይኄይስ ኪያሃ ተገብሮ እመዛግብተ ወርቅ ወዕንቍ። በአማን እንከ ሃይማኖት በክርስቶስ ትኄይስ እምኵሉ ዘኮነ እስመ ይእቲ ታበጽሖ ለብእሲ ኀበ ተፍጻሜተ ጸጋ ዘሎቱ ስብሐት ለዓለመ ዓለም አሜን። ኣሜን። ሆሴዕ ምዕራፍ 5 ካብ ፍቕዲ 13 ስጋብ ፍጻመ፣ ሆሴዕ ምዕራፍ 6 ካብ ቁጽሪ 1 ስጋብ 3። ነቢይ ሆሴዕ ዝተንበዮ ትንቢት፣ በረኸቱ ምስ ኩልና ንዘለኣለም ይኹን፣ ኣሜን። ኤፍሬም ሕማሙ፣ ይሁዳ ኸኣ ቁስሉ ምስ ረኣየ፣ ኤፍሬም ናብ ኣሶር ከደ፣ ናብ ንጉስ ያሬብ ድማ ለኣኸ። ግናኸ ኬጥዕየኩም ኣይከኣሎን። ካብ ቁስልኹም ከኣ ኣየሕውየኩምን። ኣነ ንኤፍሬም ከም ኣንበሳ፣ ንቤት ይሁዳ ኸኣ ከም ሽደን ኣንበሳ ክኾኖም እየ። ኣነ፣ እወ ኣነ ዘሪፈ ክኸይድ እየ፣ ክወስድ እየ፣ ዝድሕን ድማ የልቦን። በደሎም ክሳዕ ዝፈልጡ፣ ገጸይ ከኣ ክሳዕ ዝደልዩ፣ ኣነ ክኸይድ ናብ ቦታይ እውን ክምለስ እየ። ምስ ጸበቦም ኣንጊሆም ክደልዩኒ እዮም። ንሱ ቀደደ፣ ቀደደ፣ ድሕሪ ክልተ መዓልቲ ከጥዕየና። ከጥዕየና ኸኣ እዩ። ንሱ ወቕዔ ከዘንነና ድማ እዩ። ንዑናይ ናብ እግዚኣብሔር ንመለስ። ድሕሪ ክልተ መዓልቲ ህያዋን ክገብረና እዩ። ብሳልሰይቲ መዓልቲ እውን ከኣ ደው ከብለና እዩ። ኣብ ቅድሚኡ እውን ብህይወት ክንነብር ኢና። ንእግዚኣብሔር ንፈልጦ፣ ክንፈልጦ ድማ ንስዓቦ። ንፍለጦ፣ ክንፈልጦ ድማ ንስዓቦ። ምምጽኡ ከም ወጋሕታ ርግጽ እዩ። ንሱ ከም ዝናብ፣ ከምቲ ንምድሪ ዘጥልል ዝናብ፣ ጽባሓት ናባና ክመጽእ እዩ። ኣሜን። ቃል ሮቢ። ትርጓሜ ትንቢተ ሆሴዕ። ወሖረ ኤፍሬም እስከ ኀበ ይብል ላዕለ ምድር ይቤ ይተረጎም በእንተ ፋርስ ለኀቤ ፄዌዌ ናቡከደነጾር ሎሙ ሶበ እምውስታቴ እግዚአብሔር በትእዛዚሁ ተረሐቁ እሙንቱ እስከ መጠውዎ ለዕድዋኒሁ ወአውፅኦሙ እምርስቶሙ ይቤ ወፈነወ ተናብልተ ኀበ ንጉሥ ወውእቱ ኢክህለ ፈውሶተክሙ ወኢኀልቀ ሕማም እምኔክሙ። ይተረጎም በእንተዝ እስመ ብእሲ ለእመ ወፅአ እምውሳንቴ እግዚአብሔር ወተለወ ካልአ እንዘ የኀሥሥ ረድኤተ እምእጓለ እመሕያው ፈድፋደ እምእግዚአብሔር እስመ ያንጌጊ ውእቱ ወይከውን ልቡ ዘይዜከር ዘኮነ ውስቴቱ ቀዲሙ ወኢይረክብ ሎቱ ፍሥሓ። ወለእመ ኮነ ተድላ ዓለም ያፀርዖ እምዝንቱ እስመ ኢትፈቅድ ነፍሱ ዝክተ ወኢትፈቱ ለይእቲ ከመ ትፃእ እምስዕረታ ይቤ እስመ አነ እከውኖ ከመ ነምር ለኤፍሬም ወከመ አንበሳ ለቤተ ይሁዳ። ይተረጎም ከመ ብእሲ ዘይወድቅ ውስተ አፈ አንበሳ መሣጢ ኢይድኅን እምኔሁ እስከ የሀጕሎ ከማሁኬ ይቤ ነቢይ ከመ እግዚአብሔር ይፌኑ ላዕሌሆሙ መዓቶ ወአምጣነዉ ሀለዉ ላዕለ ዝንቱ ወኢይድኅኑ እመቅሠፍቱ ይቤ እትመዓዕ ላዕሌሆሙ በፍኖተ ፋርስ ከመ አንበሳ ምምእት። ይተረጎም በእንተ ዝንቱ እስመ አምጣነ ውፅኣኒሆሙ እምንሳንያተ እግዚአብሔር ህውራነ ውስተ ዘኢኮነ ፍኖቱ ወይፌኑ ላዕሌሆሙ ኵላ ዝብጠተ ወመዊት እስመ ይቤ ውእቱ አነ አንሥኦሙ ወእምሣጦቶሙ። ይተረጎም ከመ ውእቱ ይፌኑ ላዕሌሆሙ ሞተ ድንቀተ ወአልቦ ዘያነግፎሙ ወያድኅኖሙ እምእዴሁ በውእቱ ጊዜ ወለእመኒ አውየዉ ኢይትወከፍ እምኔሆሙ ወኢይሰምዖሙ ይቤ ወእሰጥወ ወአሐውር ውስተ ቤትየ። ይተረጎም ከመ ውእቱ ይመይጥ ገጾ እምኔሆሙ ወይትኀሠሥ እምኔሆሙ እስከ አመ ይጠፍኡ ይቤ ወየኀሥዉ ገጽየ በምንዳቤሆሙ ወይገይሱ ኀቤየ እንዘ ይብሉ ንሑር ንትመየጥ ኀበ እግዚአብሔር አምላክነ። ይተረጎም እስመ እሉ ሕዝብ በእንተ እክየ አልባቢሆሙ ወኢኮኑ ወየኀሥሥዋ ለእግዚአብሔር ወኢየአውየዉ ቦቱ ዘእንበለ እምድኅረ ዝብጠት ማህሚት ከመ ዘፈነወ ላዕሌሆሙ አከይስተ መዋትያተ በገዳም እስመ እምንዳቤ ረከቦሙ አውየዉ ኀበ ሙሴ ወይቤሉ ንሕነ ኃጥኣን ቅድመ እግዚአብሔር ወበስእለተ ሙሴ ምስለ ተአምኖ ኃጣውኢሆሙ ወፈወሶሙ በከመይሲ ዘብርት ይቤ እስመ ውእቱ ቀሠፍነ ወውእቱ ይሰርየነ ወውእቱ ይፈውሰነ ይተረጎም ከመ ሶበ ነስሑ በእንተ ኃጣውኢሆሙ ወተመይጡ ኀበ እግዚአብሔር በኵሉ አልባቢሆሙ ወተአመኑ ቦቱ በእግዚአብሔር ወበምጽአቱ ለመድኃኒነ ኢየሱስ ክርስቶስ እስመ ይቤ ያነግፈነ እምድኅረ ሶኒ መዋዕል ወአመ ሣልስት ዕለት ያነሥአነ ይተረጎም ከመ ነበሩ እሙንቱ እንዘ ይሴፈውዎ ለክርስቶስ እስመ ክርስቶስ አስተርአየ አመ ሣልስት ሺሕ እመዓተተ አብርሃም እስመ እሙንቱ ነበሩ በሕማመ ግብርናት ውስተ ሶኒ ዕለታት ወእሉ እሙንቱ ክልኤቱ ሺሓት ዓመታት ወአመ ሣልስት አግዓዞሙ ክርስቶስ ወአንሥኦሙ እምድቃታተ ኃጢአት ይቤ ወነሐዩ በቅድሜሁ ዘውእቱ በክርስቶስ ዘአምነ ወተለወ ትእዛዛቲሁ ኢይመውት እምድኅሬሁ በሞተ ኃጢአት በከመ ይቤ እግዚእነ በወንጌል ዘአምነ ብየ ኢይሬእዮ ለሞት ወይተረጎም በእንተ ውእቱ ሞታ ለነፍስ ዘበዕልወት ይቤ ነአምር ወንዴገን ከመ ናእምሮ ለእግዚአብሔር ይተረጎም እሙንቱ እምከመ አምኑ ቦቱ አእመሩ ከመ ዝንቱ ውእቱ ዘያምልክዎ ወውእቱ መድኅን ወአልቦ ባዕድ አምላክ ዘእንበሌሁ ወዛቲ ረብሐ መንፈስ ቅዱስ ለመሃይምናን እለ በክርስቶስ እስመ ለሊሃ ትሜህሮ ከመ ዝንቱ ውእቱ አምላክ ወበእንቲአሁ ይቤ ጳውሎስ ሐዋርያ አልቦ ዘይክል መኑሂ ከመ ይብል ክርስቶስ ውእቱ በእግዚእ ዘእንበለ መንፈስ ቅዱስ ይቤ ከመ ጎህ ድልወ ንረክቦ ይተረጎም እስመ በከመ ይሰድዶ ሕጎ ጎህ ለጽልመት ከማሁኬ ሃይማኖትኒ ዘበክርስቶስ ታወኪ ውስተ ልበ ሰብእ ወትሰድድ እምኔሁ ጽልመተ እበድ። ወበእንተ ውእቱኬ ይቤ እግዚእነ አነ ውእቱ ብርሃኑ ለዓለም ወአንሰስዉ በብርሃን እንዘ ብክሙ ብርሃን ወይቤ ካዕበ እስመ ብርሃን ምስሌክሙ ኅዳጠ መዋዕለ። በአማንኬ ክመ ክርስቶስ ውእቱ ብርሃን ዘበአማን ወውእቱ ያበርህ አልባቢክሙ ለእለ የአምኑ ቦቱ ይቤ ወይመጽእ ከመ ዝናም ቀዳሚ ወደኃሪ ዛቲ ትንቢት በእንተ ልደቱ ለእግዚእነ ክርስቶስ ወበእንተ ትንሣኤሁ እምነ ሙታን በከመ ይቤ ዳዊት ነቢይ ይወርድ ከመ ዝናብ ወበከመ ዝናብ ያመጽእ ምስጢረ መንክረ ከማሁ ኮነ ምጽአቱ ለእግዚእነ እምድንግል በምስጢር ዐቢይ ቀዳሚ ወመንክር ትንሣኤሁ ደኃሪ ወምስጢር መንክር ዘኢይትዐወቅ እፎ ዘእንበሌሁ ባሕቲቱ ሎቱ ስብሐት እስከ ለዓለመ ዓለም አሜን። ዲያቆን አቤል። አቤል። ሃይማኖተ ኣበው። ናይ እስክንድርያ ሊቀ ጳጳሳት ቅዱስ ኣባ ገብርኤል፣ ናይ ኣንጾኪያ ሊቀ ጳጳሳት ቅዱስ ኣባ ዮሃንስ ኣብ ዝለኣኾ መልእኽቱ ከምዚ በለ። ከምኡ እውን ብቅድምና ዝነበረ ቃል ጥንቲ ከይሃለዎ ዘመን ከይቀደሞ ካብ ኣብ ኣካል፣ ካብ ኣካል ባህሪ፣ ካብ ባህሪ ዝተወልደ ወልድ ዋህድ ዓለም ዝፈጠረ ናይ ኩሉ ምንባር ብእኡ ዝኾነ በቲ ብዙሕ ይቕሬታኡ ንደቂ ኣዳም ይቕረ ምስ በለሎም ካብ ምልኣቱ ከይተወሰነ ካብ ባህሪ ኣብ ከይተፈልየ ንልዑል ባህሪኡ ተቐቢሉ ባህሪና ከም ዝተዋሓደ እኣምን እየ። ኣብታ ኩሉ ግዜ ንጽህቲ ድንግል ዝኾነት ቅድስቲ ማርያም ኣብ እትዛረብን ነፍስ ማህጸና ከም ዝሓደረ ካብቲ ካብ ኣብርሃም ዝተረኽበ ብድንግልና ዝጸንዐ ባህሪኣ እትፈልጥን እትዛረብን ነፍሲ ዘለዎ ናትና ዝመስል ስጋ ኣዳም ብግብረ መንፈስ ቅዱስ ንክዋሃዶ ከም ዝፈጠረ እኣምን እየ። ብከምዚ ቃል ስጋ ኮነ፣ ብባህሪ ብኣካል ተዋሂዱ፣ ካብ ስጋና ስጋ፣ ካብ ነፍስና ነፍሲ ወሲዱ ምእንታና ሰብ ኮነ። ብዘይ ምልዋጥን ብዘይ ምጥፍፋእን እውን ንኣና ምምሳል ገንዘብ ገይሩ ብዘይ ምልዋጥን ብዘይ ምትሕውዋስን ብባህሪኡ ጸኒዑ ነበረ። ናትና ባህሪ ወሲዱ ምእንታና ሰብ ምስ ኮነ ባህርየ መለኮቱ ኣይተለወጠን። ነቲ ካብ ባህሪና ዝወሰዶ ስጋ ብምስጢረ ተዋህዶ ብባህሪን ብኣካልን ተዋሂዱ ናቱ ገበሮ። ጥንቲ ዘይብሉ፣ ዘመን ዘይቅድሞ፣ ስጋ እውን ዘይነበሮ ካብ እግዚኣብሔር ኣብ ዝተወልደ ንሱ ብዝተፈልየ ኣካሉ ሰብ ኮይኑ ልቡና ብዘይምርምሮ ምስጢር ዳግማይ ልደት ካብ ድንግል ተወልደ። ስለዚ ኣዲኡ ብድንግልና ጸኒዓ ነበረት። ንሕና እውን ወላዲት ኣምላኽ ከም ዝኾነት ፈሊጥና ንኣምን። ካብኣ ሰብ ኮይኑ ዝተወልደ እውን ብባህሪ ፍጹም ኣምላኽ ፍጹም ሰብ እዩ። ካብ ክልተ ባህሪ ሓደ ባህሪ፣ ካብ ክልተ ኣካል ሓደ ኣካል ከም ዝኾነ ንዕኡ ንፈልጦ ኢና። ኣብ ሰለስትነት ራብዓይ ቁጽሪ ከይተወሰኸ ድሕሪ ሰብ ምዃኑ እውን ሓደ ወልድ ሓደ ጎይታ እዩ። ብመለኮት ምስ ኣብ ሓደ ስለ ዝኾነ ንሱ ዘይሓምም እዩ። ባህሪና ምስ ተዋሓደ እውን ብስጋ ከም ዝሓመመ ንፈልጦ ኢና። ከመይ እግዚኣብሔር ቃል ብባህርየ መለኮት ኣይሓመመን። በቲ ንኣና ዝመስል ምስ ባህርና ሓደ ዝኾነ ስጋ ግና ከማና ሓመመ። ሓድነትን ሰለስትነትን ዝተዛረበ ጎርጎርዮስ ሰብ ብምዃኑ ይሓምም፣ ብባህሪኡ ተኣምራት ይገብር፣ ብባህሪኡ መከራ ይቕበል፣ ብፍቓዱ ድማ በቲ ህይወት ፍልጠት ቃል ዘለዎ ሕማምን ሞትን ዝሰማምዖ ስጋ ዝተሰርዐ ስርዓት ብምዃኑ ነዚ ሕማምና ነውሪ ዘይብሉ ናቱ ሕማም ገበሮ ክብል እንሆ ነዚ ኣረድአ። በቲ ንክሓመሉ ዝተገብአ ስጋኡ ብሓሶት ዘይኮነስ ብሓቂ ከም ዝሓመመ ንዛረብ ኣሎና። ነውሪ ነቐፋ ዘይብሉ ሕማምና እውን ብፍቓዱ ተቐበለ። ናይዞም መምህራን ኣቦታትና በረከቶም ምስ ኩልና ይኹን። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስምዑ እነግረክሙ አበዊየ ፍቁራን እምነ ቤተ ክርስቲያን፣ እግዚአብሔር ይባርክክሙ። ኅብራ እንተ አልባ ቢክሙ ለሰማያት ተአምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ወምድራውያን ፈጽሞ ውዳሴሃ። ጸሎታ ወበረከታ ምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። እምቅድመ ተአምር ይትነበብ ወይስምዑ ዝመዘን ልቦና፣ ስምዑ በአእዛኒክሙ አንብሩ በልብክሙ እበ በከሮ ውዳሴሃ ለእግዝእትነ ማርያም ዘእብራይስጢ ማርያም ማርያም ብሔር መር ለመንግሥተ ሰማያት። እግዝእትነ ማርያም ነበረት እምቅድመ ዓለም በሕሊና አምላክ። በእንተ እግዝእትነ ማርያም ተፈጥረ አዳም ወሔዋን። ወትቤሎ አዳም ለብእሲቱ አሚሮ ከመ ትወፅእ እግዝእትነ እምሐቌሁ ወእምከርሠ ብእሲቱ። ምክርታ ዘይጸውሮ ለይቤ እግዝእትነ ማርያም ተበተትፈ ኩሉ አይ እዝኒ ዘይክል ሰሚዖቶ ወአይ ልቢ ዘይክል አግምሮቶ ወአይ ሕሊና ዘይክል ሐልዮቶ ወአብጽሖቶ። ወባሕቱ ንእስቲተ እነግረክሙ መጠነ ተክለ እግዝእትነ ማርያም እንተ ነገደት እምቅድመ አዳም እስከ አብርሃም ወእምአብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዝኀ አምሳላ ሠራያት። ወሥርወ ልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ ስምዓ መሃያ ጨም። ወስመ ወላዲተ ሐና ለመኑ ተውቦ ተደንግል እምውሉደ ሰብእ ለመላእክት ተክሉ ንጋሊልና። እስመ አበሱ ወተወረዱ ምድረ በመዋዕል ዘቀዳሚ። መኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትከሀለነ ነቢር ለሰብእ እንበለ ኃጢአት አልቦ ዘጾረ እሳተ ወአልቦ ዘገብረ ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽሕ እመላእክት፣ እግዝእትነ ማርያም ተዐቢ እምኵሎን አንስት፣ ህሊናሃ ለእግዝእትነ ማርያም ህሊና አምላክ ወኵሉ መልክዓ ለእግዝእትነ ማርያም መልክዓ አምላክ ፍጹመት። እግዝእትነ ማርያም ቀሰበቶ ለአምላክ በንጽሕና፣ እግዝእትነ ማርያም ኮነቶ ለአምላክ ማኅደረ ፍሥሓ፣ እግዝእትነ ማርያም ወለደቶ ለአምላክ በድንግልና፣ እግዝእትነ ማርያም ንግርት በነቢያት፣ እግዝእትነ ማርያም ስብክት በሐዋርያት፣ እግዝእትነ ማርያም ውድስት በልሳነ ኵሉ ፍጥረት። አኩርዋ ውሉደ ቤተ ክርስቲያን እስመ ይእቲ ቤዛሆሙ ለኃጥኣን ወወሃቢተ ጸጋ ይእቲ ለዘይትለአካ ሠናየ መልእክተ። ተአመንዋ በኵሉ ልብክሙ እንዘ ኢትናፈቁ እስመ ይእቲ መድኃኒትክሙ። ቅድመ ሥዕላ ስግዱ ወይበሉ ኵሎሙ መላእክተ ሰማይ እሰግድ ለኪ፣ እሰግድ ለኪ፣ እሰግድ ለኪ። እዌድሰኪ ኦ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ በድርሳኑ። ተፈሥሒ እግዝእትየ ማርያም ቅድስት ድንግል ዘተሠገወ እምኔኪ እግዚአብሔር ቃል ወፅአ እምኔኪ። ተፈሥሒ ኦ እግዝእትየ ማርያም ዘወፅአ እምኔኪ ነላዊ እግዚአብሔር ዘበአማን ዘኀሠሦ ለበግዕ ገደፎ ሰወሮ ጾሮ ዲበ መትከፍቱ። ተፈሥሒ ኦ እግዝእትየ ማርያም ድንግል እንተ ብኪ ተወትከ ማእሰረ ሔዋን አመ ገደፋ እግዚአብሔር ውስተ ደይን። ተፈሥሒ ኦ እግዝእትየ ድንግል ማርያም ምድር ቅድስት እንዘ በጽሐኪ እግዚአብሔር እንዘ ይጼዐን በደመና ብሩህ ወቦአ ውስተ ትኪ። ተፈሥሒ ኦ እግዝእትየ ማርያም ዘአሥረያ እምኔኪ እግዚአብሔር ቃል ዘዐረፈ በቅዱሳኒሁ። ተፈሥሒ ኦ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ይትቀበል እምኔኪ ቃል ዘንሰግድ ሎቱ ምስለ አብ ወመንፈስ ቅዱስ። ተፈሥሒ ኦ እግዝእትየ ማርያም እሙ አንቲ ለዘሐዋርያ ዮሐንስ። ተፈሥሒ ኦ እግዝእትየ ማርያም ዘወለድኪ ለአማኑኤል ዘዐቀበ ማኅተመ ምግባርኪ እንበለ ሙስና እምድኅረ ልደቱ። ሰላም ለኪ እግዝእትየ ማርያም እንተ ወለድኪ አምላከ እንዘ ኢይትነሠት መሠረተ ማኅፀንኪ። ሰላም ለኪ እግዝእትየ ማርያም እንተ ወለድኪ ንጉሠ እንዘ ይትረዐወ ወእንዘ ይትወለጥ አንቀጸ ማኅተመ ድንግልናኪ ወተሰመይኪ እሙ አመተ በልደተ መድኃኒነ ቅዱስ። ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስሌኪ። ጸልዪ ወሰአሊ ለነ ምሕረተ ኀበ ቅሩብ ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ። ጸሎታ ወበረከታ ወምሕረተ ፍቁር ወልዳ የሀሉ ምስለ ኵልነ ሕዝበ ክርስቲያን ለዓለመ ዓለም አሜን። ወሀለወት አሐቲ ሐመር ዘተሐውር ማእከለ ባሕር ወጸልመ ላዕሌሃ መዓልት ወጸንዐ ነፋስ ወተቈጥዐ ባሕር ወተለዓለ ማዕበል ወቀብጹ ሕይወቶሙ እለ ሀለዉ ውስቴታ ወአልጸቁ ለመዊት ወለስጥመት ወለሙስና ወጸርሑ ኵሎሙ ለለ አሐዱ አሐዱ ኀበ አምላኮሙ ወአስተብቍዑ። ወሀሎ አሐዱ ብእሲ ኄር ዘያፈቅራ ለእግዝእትነ ቅድስት ድንግል ክልኤ ማርያም ወላዲተ አምላክ በኵሉ ልቡ። ወሶበ ርእየ ኵሉ እንዘ ያንቀዐዱ ኀበ አምላኩ ቀንአ ቅንአተ መንፈሳዊተ ወሐመዮሙ ወገሠጾሙ ወይቤሎሙ ለምንት ኢተኀሥሡ ረድኤተ እምእግዝእትነ ድንግል ማርያም በክልኤ ማርያም ገባሪተ ተአምራት ወመንክራት ወአፍጣኒት ወሰማዒት እምኵሎሙ ቅዱሳን። ወበይእቲ ጊዜ ጸለዩ ኀበ እግዝእትነ ማርያም ድንግል በክልኤ ማርያም ገባሪተ ተአምራት። ወእምድኅረ ሰአሉ ሠለስተ መዋዕለ ተመንደቡ ወእምዝ ይቤሉ ብፅዕት አንቲ ኦ እግዝእትነ ቅድስት ወንጽሕት ይደልወኪ ኵሉ ስብሐት እስመ ሠረቀ ብርሃን እምኔኪ ወፀሐየ ጽድቅ ዝውእቱ አምላክነ ኢየሱስ ክርስቶስ። ሰአሊ ለነ ኀቤሁ በእንተ ሕዝብ ወካህናት ፈድፋደ ወበእንተ አንስት ጸልዪ ወአስተብቍዒ እስመ ሠናይት ወረዳኢት ለዘይጼውዐኪ። ወሶበ ፈጸመ ዘንተ ጸሎተ ናሁ ብርሃን ዐቢይ ወረደ መልዕልተ ሐመር ወሰደዶ ለጽልመት ወሀድአ ነፋስ ወአርመመ ማዕበል ወመዋግደ ባሕር ወሠረቀ ብርሃነ ፀሐይ መዓልት ወርእይወን ለደሰያት ወበጽሑ ኀበ መርሶ ወድኅኑ። ወእምድኅረ ወረዱ ኀበ ፈቀዱ ነገርዎሙ ለሰብእ ኵሎ ዘረከብዎ ዘከመ አድኀነቶሙ እግዝእትነ ቅድስት ድንግል ክልኤ ማርያም መስተሣህልት ወአብርሀት ሎሙ ውስተ ጽልመት ወበከመ አድኀነቶሙ እምንዳቤ። ወሰብሕዎ ለእግዚአብሔር ኵሎሙ ሰብአ ሀገር ወወደስዋ ለእግዝእትነ ማርያም ወይቤሉ አንቲ በአማን ተዐብዪ እምኵሎሙ ቅዱሳን ወለኪ ይደሉ ስብሐት ወክብር እመ ክርስቶስ። ወንሕነኒ ናስተበቍዐኪ ከመ ትስአሊ በእንቲአነ ከመ ይምሐረነ ወይሣሀለነ በሣህሉ ወምሕረቱ ለኵልነ ሰማዕያን ለዓለመ ዓለም አሜን። ሃሌሉያ። ምሕረትኪ ማርያም አድኅንነ። በታ ምርቺ ናዛዚትነ እምሐዘን ወኃይለ ውርዝትነ እምርሳን። ወመዋዕልኪ ተጸውረ ብውልውል ሕፃን። ኦ ማርያም ተስፋሁ ለቅቡጻን። ወዕጣን ወበጊዜ ንጹሕ ቁርባን። ተናዝዞትነኒ ውስተ ዝመካን። ወላዲተ ኣምላክ ማርያም እንበለ ሰርሳም ወሩካቤ በይነ ዘአቅረብኩ ለኪ ንስተ ቃለ ይባቤ ፈቲትሙ በረከተ አቡኪ መሐወ ከርቤ ለነዳይ ብእሲ ወለዘረከቦ ምንዳቤ ህብስተ ቅርፈት ኢሳይያስ ይቤ። ስብሐት ለኪ ማርያም በኍልቈ መላእክት ዘአርያም። ስብሐት ለኪ ማርያም በኍልቈ ጻድቃን ዘገዳም። ስብሐት ለኪ ማርያም በኍልቈ ርደቱ ለዝናም። ዝናም በተአምርኪ ዮም ወበተአምርኪ ወልድኪ ተፈሥሐ ኩሉ ዓለም። በረኸታን ረድኤታን ናይ ኣዴና ቅድስት ድንግል ማርያም ክፈለና። ጎይታናን ኣምላኽናን መድሓንናን ኢየሱስ ክርስቶስ ጾምናን ጸሎትናን ስግደትናን ተቐበለልና። ብርሃነ ትንሣኤኻ ድማ ብደሓን ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን እንደገና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለዓለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጸውዖ፣ ኢየሱስ ክርስቶስ ኅብስተ ሕይወት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኦ፣ ለጸባኢነ ይጽብኦ ወልዳሁ ነሢኦ። ኢየሱስ ክርስቶስ ዘአጽልእቲሁ ምስሌሁ መስቀለ ሞቱ ቅድሜሁ ዐዘቅተ ወይነ ገቦሁ ቁርባነ አምልኮ ሥጋሁ ያብአነ ቤተ መርዓሁ ውስተ ደብተራሁ አመ ይትጋብኡ ለምሳሕ ሥርጓነ ሐራሁ። ለጥብሐ ሥጋከ ንሴስዮ ወለነቅዐ ደምከ ንረውዮ ኢየሱስ ክርስቶስ በግዕ ዘቀራንዮ። ገጽከ ንትመነይ ከመ ንርአዮ ውስተ ስያሃ ለሱራፊ ለስእለተ ነደዮ ወበሕማመ ሞት ለቁስልና ጠዮ። ወለነቅዐ ደምከ ንሰርቦ ኢየሱስ ክርስቶስ ርጉዘ ገቦ። ኣይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመቦ አህጉራተ ዓለም ለይሁድ ከመ ከልብ ርሂቦ። ተአምር። ዲያቆን ኣቤል። ተአምር ዘገብረ እግዚእነ ወአምላክነ መድኃኒነ ኢየሱስ ክርስቶስ በብእሲ ዘየሐምም በሕማመ ዝልጋሴ ወጽሙም ውስተ ሀገረ ኤልህዳር ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወበአሐቲ ዕለት እንዘ የሐውር እግዚእነ ኢየሱስ ክርስቶስ በምድረ ኤልህዳር ርእየ ብእሴ ዘልጉሰ ወሕሙመ እንዘ ያስቆቁ ወይበኪ አልዒሎ አዕይንቲሁ ውስተ ሰማይ ሰፊሖ እደዊሁ ወይቤሎ እግዚእ ኢየሱስ ምንት ያበክየከ ኦ ብእሲ እንዘ ሀሎ መድኅንከ። ወቀርበ ኀቤሁ እግዚእ ኢየሱስ ወአንበረ እዴሁ ዲበ ልሳኑ ወተናገረ ሶቤሃ ወሰገደ ታሕተ እገሪሁ ለእግዚእ ኢየሱስ ወይቤሎ አንተ ውእቱ ክርስቶስ ወልደ እግዚአብሔር። ወይቤሎ እግዚእ ኢየሱስ ምንተ ትፈቅድ ይእዜ ሑር በሰላም። ወይቤሎ ውእቱ ብእሲ እግዚእየ ተሣሃለኒ እስመ ኮንኩ ትዕይርተ ማእከሌሆሙ ለእስራኤል ወአልቦ ዘያበልዓኒ እምኔሆሙ ኅብስተ። ዳእሙ ይሰድዱኒ በእንተ ቁስልየ ወኢቀርቡ ኀቤየ ለግሙራ እስመ አልብየ አእዳው ወአእጋር። ወይቤሎ እግዚእ ኢየሱስ ሑር ኀበ ኰኵሕ ዘይወፅእ እምኔሁ ነቅዐ ማይ ዘይሰመይ ስሙ ስልዋን ወይሁብ ሥጋከ ሠለስተ ጊዜ እንዘ ትብል ለለኵሉ ሕፅበት በስመ አብ አሜን፣ በስመ ወልድ አሜን፣ በስመ መንፈስ ቅዱስ ሕይወት ዘለዓለም አሜን። ወዝንቱ ተፍጻሜተ ኵሉ ዘውስተ ሰማያት ወምድር ወሎቱ ስብሐት ወክብር ወአኰቴት ወዕበይ ለዓለም። ወለእመ ገበርከ ዘንተ ተሐዩ እምደዌከ። ወበጊዜሃ ሖረ ውእቱ ኀበ ነቅዐ ማይ ዘስልዋም ወገብረ በከመ አዘዞ እግዚእ ኢየሱስ። ወሐይወ ሶቤሃ ወወፅአ ኀበ ጉባኤሆሙ ለአይሁድ። ወሶበ ርእይዎ ሕያዎ ይቤልዎ መኑ ፈወሰከ? ወይቤሎሙ እግዚእ ኢየሱስ መድኃኔ ዓለም ፈወሰኒ። ወይቤልዎ ማእዜ ፈወሰከ? ወይቤሎሙ ፈወሰኒ ወአሕየወኒ በዕለተ ሰንበት። ወይቤሉ አይሁድ በበይናቲሆሙ ዝንቱሰ ሠዓሬ ሰንበት ውእቱ ወአብጠለ ሕገ ወበእንተዝ ይደልዎ ቀትል። ወጸውዖሙ ካህናት ወረበናት ለሕዝብ ወይቤልዎሙ እመ አእመርክሙ መካኖ ዜንዉነ ሶበ መጽአ ኢየሩሳሌም። ወይቤሎሙ ውእቱ ሕሙም ዘሐይወ አነ አአምር ከመ ነበርኩ ቍስለ ወበሃመ ወጽሙመ ወፈወሰኒ ዝንቱ ብእሲ። ሶበሰ አልቦቱ ክሂል ወኃይል ዐቢይ እምኢክህለ ፈውሶትየ። እስመ ኢሰማዕነ ግሙራ በነቢያት ወኢበመዋዕሊሆሙ ከመ ተገብረ ዘከመዝ ምግባር። ወይቤሉ ጸሐፍት ወፈሪሳውያን ኢትቅትልዎ ለዝንቱ ብእሲ ዘእንበለ አሕዛብ እለ አልቦሙ ልቡና እለ ኢየአምሩ ሕገ። ወእንዘ ይትናገሩ ዘንተ መጽአ ኀቤሆሙ እግዚእ ኢየሱስ ወይቤሎሙ እመ አእመርክሙ ወልደ መኑ አነ እምድኅንክሙ እምኃጢአትክሙ ወባሕቱ በእንተ ኢያእምሮትክሙ ንቡር ኃጢአትክሙ ዘኢተአምኑ ብየ። ኢትሌብዉኑ ኦ ደቂቀ አፍኦት ትንቢተ ዳዊት ነቢይ ዘይቤ በመንፈስ ቅዱስ እብን ዘመነንዋ ነደቅት ወይእቲ ኮነት ውስተ ርእሰ ማእዘንት እምኀበ እግዚአብሔር ኮነት ዛቲ ወነካር ይእቲ ለአዕይንቲነ። ኦ ደቂቀ አፍኦት ትቤሉ አንትሙ ዘጸረፈ ላዕለ እኁሁ ኢትኴንን። ወአንሰ እብለክሙ ዘይቤሎ ለእኁሁ ርሱሕ ይደልዎ ገሃነም። ኦ ትውልደ አራዊተ ምድር አንትሙ ተሐጽብዎ ለጽዋዕ ውስጦ እንዘ ተዐቅቡ ሕገ ኦሪት ወታነውሑ ጸሎተ በውስተ ምሥያጣት ወትስሕቡ አልባሲክሙ ወታነውሑ ዘፈረ አልባሲክሙ ከመ ትሂዱ ንዋየ እጓለ ማውታ ወመበለታት በአመክንዮ ጸሎትክሙ ወታበውኡ ዐሥራተ እዴሁ ለአዛብ ወለከሚን ወለመለንስ ወተኀድጉ ትእዛዘ እግዚአብሔር ወበእንተ ዝንቱ ኢትበውእዋ ለመንግሥተ እግዚአብሔር። ከከመ ኢትበውኡ አንትሙ ወለእለሂ ይበውኡ ትከልእዎሙ በዊኦታ ለመንግሥተ እግዚአብሔር። ኦ ደቂቀ አፍኦት ጸሐቁ ከመ ትግበሩ ግብረ ዘይፈሪ ለክሙ መንግሥተ ሰማያት። ኦ ለክሙ ጸሐፍት ወካህናተ እስራኤል ዘታበጥሉ ሕገ ወክሕድክምዎ ለክርስቶስ እንዘ ትጠይቁ ምጽአቶ ወትቤልዎ መኑ ውእቱ ወእምአይቴ መጽአ። ወይቤልዎ አይሁድ ለእመ መጽአ ክርስቶስ ነአምን ቦቱ ወነአምር ከመ ውእቱ ወልደ ዳዊት። ወይቤሎሙ እግዚእ ኢየሱስ እመ ኮነ ውእቱ ወልደ ዳዊት በከመ ትቤሎ እፎ ይቤ ዳዊት በመንፈስ ቅዱስ ይቤሎ እግዚእ ለእግዚእየ ንበር በየማንየ እስከ አገብኦሙ ለጸላእትከ ታሕተ መከየደ እገሪከ። ወሶበ ሰምዑ አይሁድ እምኔሁ ዘንተ ነገረ ኮነ ማእከሌሆሙ ተኀሥሦ ወኢተክህሎሙ ያውሥእዎ አሐደ ቃለ። ወይቤሉ በበይናቲሆሙ ቦኑ ክርስቶስ ዘትሴፈውዎ ይገብር ዘይበዝኅ እምዝንቱ ተአምር ዘይገብር። ወበዝንቱ ኵሉ ኢረከበነ ላዕሌሁ ኃጢአተ ወኢነገረ ዘርቅ ወሐሰት። ወበይእቲ ጊዜ አምኑ ቦቱ ብዙኃን ሕዝብ። ወስብሐት ለእግዚአብሔር ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ ወአእጋር ተማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ። ተኰርዖትከ በበትር ወተሠይጦትከ ከመ ከለዳት ብሩር። ሃሌሉያ። በሣህለ ምሕረትከ ኢየሱስ አድኅነነ እምተሀጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃን ልብስ። ስብሐት ለከ ኢየሱስ ቅዳሴ ሥጋ ወነፍስ። ስብሐት ለከ ኢየሱስ ዘይትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ቅዱስ ኢኻ እሞ ቀድሰና፣ ንጹሕ ኢኻ እሞ ኣንጽሃና። ጸሎትና፣ ለመናና፣ ስግዳና ኵሉ ድማ ተቐበለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ንዘለዓለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርሥኺ እውን ብሩኽ እዩ እሞ ተጸጋ። እግዚኣብሔር ምሳኺ እዩ፣ ኦ ፍሥሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እስመ ተማከሩ ኅቡረ ወዐረዩ ላዕሌከ ተሰካተዩ ወተካየዱ ተዓይኒሆሙ ለኤዶምያስ ወለእስማኤላውያን። ሕዝቢ ከይኮኑ ስመ እስራኤል ደጊም ከይዝከርሲ ንዑ ነጽንቶም ይብሉ ኣለዉ። ሓቢሮም ተማኺሮም ኪዳን ተኣታትዮምልካ እዮም። እስመ ተማከሩ ኅቡረ ወዐረዩ ላዕሌከ ተሰካተዩ ወተካየዱ ተዓይኒሆሙ ለኤዶምያስ ወለእስማኤላውያን። ተማከሩ ኅቡረ ወዐረዩ ላዕሌከ ተሰካተዩ ወተካየዱ ተዓይኒሆሙ ለኤዶምያስ ወለእስማኤላውያን። እስመ ተማከሩ ኅቡረ ወዐረዩ ላዕሌከ ተሰካተዩ ወተካየዱ ተዓይኒሆሙ። ወለእስማኤላውያን። ላዕሌከ ተሰካተዩ ወተካየዱ ታዕይንቲሆሙ ለኤዶምያስ ወለእስማኤላውያን። እስመ ተማከሩ ኅቡረ ወዐረዩ ላዕሌከ ተሰካተዩ ወተካየዱ ታዕይንቲሆሙ ለኤዶምያስ ወለእስማኤላውያን። ቁሙ ወአጽምኦ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሉ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕረበለልና። መንፈስካ ምርሓና፣ ብሓይልኻ ደግፈና፣ ከም ቃልካ ኣንብረና። ጾምና፣ ጸሎትና፣ ስግደትና ተቐበለልና። ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኹም ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዓ ወንጌለ መንግሥት፣ መንግሥቶ ጽድቆ ዘአውፈየነ አውፈይኩከ ኀቡየ ዲያቆን። መንግሥተ ሰማያት ቀሪባ እያ እሞ ተነስሑ። እዚ ቃል እዚ ናይ ጐይታናን መድሓንናን ኢየሱስ ክርስቶስ እዩ። ንክብረ መንግሥቱ ንዘለዓለም ዓለም ክብርን ምስጋናን ንዕኡ ይኹን። ወንጌል ዮሃንስ ምዕራፍ 11 ካብ ቁጽሪ 46 ክሳብ 54። ገሊኦም ግና ናብ ፈሪሳውያን ከይዶም ነቲ ኢየሱስ ዝገበሮ ነገርዎም። እቶም ሊቃነ ካህናትን ፈሪሳውያንን ከኣ ጉባኤ ኣኪቦም፣ "እዚ ሰብኣይ እዚ ብዙሕ ተኣምራት ይገብር ኣሎ እሞ፣ እንታይ ንግበር? ከምዚ ኢሉ ክቕጽል እንተሓደግናዮ፣ ኩሉ ብኡ ክኣምን፣ ሮማውያን ድማ መጺኦም ምድርናን ህዝብናን ክሕድጉና እዮም" በሉ። ሓደ ካብኣቶም ቀያፋ ዝስሙ በታ ዓመት እቲኣ ሊቀ ካህናት ነበረ። "ንስኻትኩም ሓንቲ እኳ ኣይትፈልጡን ኢኹም፣ ኩሉ ህዝቢ ካብ ዝጠፍእሲ ሓደ ሰብኣይ በጃ ህዝቢ እንተሞተ ከም ዝሕሸና ዶ ከቶ ኣይትሓስቡን ኢኹም?" በሎም። እዚ ዝበለ ግና በታ ዓመት እቲኣ ኸኣ ሊቀ ካህናት ስለ ዝነበረ ኢየሱስ በጃ ህዝቢ ክመውት ከም ዘለዎ ተነብዩ እዩ እምበር ካብ ገዛእ ርእሱ ኣይኮነን። ነቶም ፋሕ ዝበሉ ደቂ ኣምላኽ ናብ ሓደ ክእክቦም ከኣ እምበር በጃ ህዝቢ ጥራይ ክመውት ኣይኮነን። ስለዚ ካብታ መዓልቲ እቲኣ ጀሚሮም ክቐትልዎ ተማኸሩ። ብድሕሪ እዚ ኢየሱስ ኣብ ማእከል ኣይሁድ ብግልጺ ምምልላስ ሓደጎ። ስለዚ ድማ ጥቓ ምድረ በዳ ናብ ብዘላ ምድሪ ኤፍሬም ናብ እትበሃል ከተማ ኸደ። ምስ ደቀ መዛሙርቲ እውን ኣብኣ ተቐመጠ። ብወልዲ ዝኣምን ናይ ዘለኣለም ህይወት ኣለዎ። ኣሜን። ድሕሪ ወንጌል ኩሉ ማኅበረ ደቂቀ እስራኤል ተንሥኡ ወወፅኡ ገዳመ ሲና ምስለ ተዓየኒሆ በከመ ትእዛዘ እግዚኣብሔር አምላክነ ወተዓየኑ በረፋዝየን ወአልቦ ማይ በህየ ከመ ይስተዩ ሕዝብ ወአውየዉ ወጸአልዎ ለሙሴ እንዘ ይብሉ ሀበነ ማየ ከመ ንስተይ። ወይቤሎሙ ሙሴ ለምንት ትጼእሉኒ ወለምንት ታሜክርዎ ለእግዚአብሔር። ወመጽኡ ሕዝብ ወአውየዉ ፈድፋደ እንዘ ይብሉ ለምንት አውጻእከነ ወአዕረከነ እምግብጽ ከመ ትቅትለነ ለነ ወለውሉድነ በጽምእ። ወጸርሐ ሙሴ ኀበ እግዚአብሔር እንዘ ይብል ምንተ እግበር እስመ ይዌግሩኒ በእብን። ወይቤሎ እግዚአብሔር ለሙሴ ሑር ቅድሜሆሙ ለሕዝብ ወንሣእ ምስሌከ እምአእሩገ እስራኤል ወንሣእ ምስሌከ በትረከ እንተ ዘበጥከ ባቲ ባሕረ ንሣእ በእዴከ ወሑር ቅድሜሆሙ ኀበ ኰኵሐ ኮሬብ ወአነ እጸንሐከ በህየ ዝብጥ ባቲ ወይወፅእ ማይ ወይሰቲ ሕዝብ። ከመዝ ገብረ ሙሴ። ምንትኑ ዝንቱ ምስጢር ዘገበርካሁ በበትርከ ቅድስት ኦ ሊቀ ነቢያት ተርጉሙ መማህራን ዘገበርካሁ በመንፈስ ቅዱስ እስመ ዘቢጠትከ ኰኵሐ ክልኤተ ትእምርተ መስቀል ይእቲ። ወንሕነኒ ምእመናን ንጽራሕ እንዘ ንብል ኦ ዘተወከፍከ ሕማማተ መስቀል ስረይ ለነ ኃጣውኢነ ወአበሳነ በከመ ስምከ ድንግል በእንተ እምከ ድንግል። ክርስቶስ መድኃኒነ መጽአ ወሐመ ወበሕማማቲሁ አድኀነነ። ተግሣጽ ዘረቡዕ። ኦ ለዝንቱ ግዝፈተ ክሳድ ዐቢይ ወለዝንቱ ሕዝብ አብድ ወለጽንዐ ቅንዓቶሙ ወለብዝኀ እበዶሙ ወዖረተ ልቦሙ ሰማዕክሙ እፎ ይትዋቀሥዎ በእንተ ብዝኀ ተአምራት ወይትማከሩ ለቀቲሎቱ። ርኢኩምኑ ዘይቤ ቀያፋ ይኄይሰነ ከመ ይሙት አሐዱ ብእሲ በእንተ ሕዝብ እምይትሐጐል ኩሉ ሕዝብ ወለእመ ኀደግናሁ ንሕነ ከመዝ ናሁ እሉ ኩሉ የአምኑ ቦቱ። ርኢኩምኑ እፎ አንሥአ ሎሙ ሙታነ እምድር ወአቀመ ሕሙማነ ወረሰየ ዓይነ ለዕዉራን ወእምድኅረ ዝንቱ ገብሩ ላዕሌሁ እኩየ ከመዝ ዳእሙ አኮ ይእዜ ዝንቱ ላዕሌሆሙ ወእምኔሆሙ ቅሩብ ወአኮ ድንቀት። ወአመንደበ ልቦ ለፈርዖን ወሣቀያ ለሀገር በይእቲ ዝብጠት ዕጽብት ጊዜ ወለጠ ማዮሙ ደመ ወጊዜ ሣቀዮሙ በቈርነ ነአት ወጊዜ በጽልመት ጊዜ በጽንጽያ ከልብ ዘእንበለ ዝ። ወእምድኅሬሁ ነፈቀ ባሕረ በቅድሜሆሙ ወጼሐ ሎሙ ፍኖተ ማይ ወወሰዶሙ ማእከለ ማዕምቅ ወአስተጋብአ ባሕረ ዲበ ጸሮሙ ወሴሰዮሙ በበድው ኅብስተ ሠናየ ወአንቅዐ እምኰኵሕ ጽኑዕ ማየ። ወጸለሎሙ መዓልተ በደመና ወኵሎ ሌሊተ በብርሃነ እሳት። ወእምድኅረ ዝንቱ ኩሉ ሀብት ገብሩ ሎሙ ስብኮ ላህም ወሰገዱ ሎቱ በገጾሙ ወአቅረቡ ሎቱ ቍርባኖሙ። ወይቤሎሙ በበይናቲሆሙ ነዋ አማልክቲከ እስራኤል እለ አውፅኡከ እምድረ ግብጽ። ወኮኑ ይጸውሩ ግልፍዋተ በውስተ ፍኖት ወይሰግዱ ሎሙ በኅቡእ ወኢይትመየጡ እምእከዮሙ ወኢይትከልኡ እምጌጋዮሙ። ዳእሙ ስማእቼ ዘይቤ ሙሴ። ዘይቤ ሙሴ እንዘ ይጌሥጾሙ ወይዘልፎሙ ዕልወቶሙ ወኢትክሉ እምጌጋዮሙ። ወኢተአንተለ እምዓመፃሆሙ ወሰምዐ ግዝፈተ ክሳዶሙ እንዘ ይብል፣ ኦ ትውልድ ዕልውት ወግፍዕት ከመዝኑ ተዐስይዎ ለእግዚአብሔር። ኦ ሕዝብ አብድ ወአኮ ጠቢብ እፎኑ ከመዝኑ ትገብር። አኮኑ ዝውእቱ አቡከ ወሊቅከ ዘውእቱ ፈጠረከ ወገብረከ ወባረከ ላዕሌከ ወቀብአከ ከመ ብንተ ዓይን ወጾረከ ዲበ እንግድዓሁ ከመ ንስር ወሰወረከ በጽላሎተ ክነፊሁ ወሴሰየከ እክለ ገራውህ ወአውፅአ ለከ መዓረ እምኰኵሕ ወቅብአ እምእብን ጽንዕት ወሐሊበ እምእጐልት ወአጽገበከ እምሥብሐ አባግዕ ወሐራጅት ወአስዋር ሥቡሓን ወበደመ ቀምሕ። ወሶበ ላዕሌከ ኦ ያዕቆብ ወጸገብከ ወገዘፍከ ወከበርከ ወከበድከ ረሳዕኮ ለእግዚአብሔር አምላክከ ዘፈጠረከ ወርሕቅከ እምእግዚአብሔር መድኃኒትከ። ወወሀብኩኒ በዝ ነኪር ይቤ እግዚአብሔር ወአምዕዑኒ በአማልክቲሆሙ። ወሠውዑ ደቂቆሙ ወአዋልዲሆሙ ለአጋንንት ወተቀንዩ ለአማልክት እለ ኢያአምሩ አበዊሆሙ። ወርእየ እግዚአብሔር ወቀንአ ወተምዐ መዓተ ላዕለ ደቂቆሙ ወአዋልዲሆሙ ወይቤ እመይጥ ገጽየ እምኔሆሙ ወእሬእዮሙ ዘይከውኑ በደኃሪቶሙ እስመ ውሉድ ዐላውያን እሙንቱ ወግፍቱዓን ውሉድ እለ አልቦሙ ሃይማኖት። ወአምዕዑኒ በአማልክቲሆሙ ወወሀብኩኒ በግልፎሙ ወአነ አቀንኦሙ በዘኢይሌብዉ ሕዝብ ወአምዕዖሙ በሕዝብ እብድ። እስመ እሳት ትነድድ እመዓትየ ወትበልዓ ለምድር በነበልባላ ወታውዒ መሠረታተ አድባር ወኵሎ እኩየ ወሙስና ዲቤሆሙ። ወእፌኑ ላዕሌሆሙ ወውስቴቶሙ አሕጻ መዓት ወይትመሰዉ በረሃብ ወይከውኑ መብልዐ ለአዕዋፈ ሰማይ ወለአውብስት ዘኢይጸግብ። ወእፌኑ ስነነ አናብስት ወሕምዘ አፍዖት ዘይጸብእ። ወእመኒ ጐዩ የኀልቆሙ ሰይፍ በፍርሃት ወረሃብ እምውስጥ። ወአሀጕል ወራዙት ወደናግለ ወጠባዊተ ምስለ አረጋዊ ብሉይ። ወለእመ ኮነ ለውእቶሙ ሶበ ገሠጾሙ ወኢሰምዑ ገብረ ዲቤሆሙ ዘንተ ኵሎ ሥቃየ ወአብልዖሙ ኅብስቶሙ ወአንብዕ ወረሰዮሙ መብልዐ ለአናብስት። ወፈነወ ዲቤሆሙ አሕዛበ ጽኑዓነ ልብ ወጽልሕዋነ ወሰደዶሙ እምውስተ ዐጸደ መቅደሱ ወአርሐቆሙ እምጸጋሁ ወዘረዎሙ ውስተ ምድር ወረሰየ ስሞሙ ነገረ ወመርገመ። ሶበሰ ለእሉ እለ ተሰብአ ለመድኃኒቶሙ ወሐመ በከመ ይባልሖሙ እምፀሮሙ ሶበ ወለጡ እምክብሮሙ ወገደፉ ሥርዓተ ሕጎሙ ወሖሩ በፍትወተ ልቦሙ ወተመሰሉ ከመ አሕዛብ በምግባሮሙ። ደለዎሙ ዘመጠነዝ ኵነኔ ወኀፍረት። መፍትውኬ ኦ አኃው ከመ ንትነሣእ እምሀኬትነ ከመ ንትባላሕ ወንንበር በጸጋሁ ለእግዚእነ ዘሎቱ ስብሐት እስከ ለዓለመ ዓለም። ጸልዩ። እዚ ቦታ እዚ ምእንቲ ክጸንዕ ብስም ቅዱሳን ኣቦታትና ዝተሰምዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻ እውን መላእ ዓለም ምእንቲ ክሕሎ ጎይታ እውን ካብኡ ካብ ክፉእ ክሕልዎም ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ኣብዚ ቦታ እዚ ኮነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ንዓና ኮነ ንዓታቶም ጎይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ብባሕሪ፣ ብምድሪ፣ ብኣፍላጋት፣ ብቐላያት፣ ብኻልእ መገድታትን ምእንቲ ዝገሹ ኣቦታትናን ኣሕዋትናን ጎይታ ብቕኑዕ መገዲ መሪሑ ብሰላምን ብራህዋን ናብ መንበሪኦም ምእንቲ ክመልሶም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ናብ ግራውትን ኣእዋምን ወይንታትን ፍርያት፣ ከምኡውን ኩሉ ዘፍሪ ተኽሊ ዘበለ ጐይታ ባሪኹ ኣኻዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ። ኣብ ቅድሚ ኣመሓደርትን ፈረድትን ጐይታ ምሕረቱን ይቕረታኡን ምእንቲ ክህበና፣ ልቦም እውን ብሕያውነት ከራሕርሓልና፣ ሓጢኣትና ምእንቲ ክሓድገልና ጸልዩ። እግዚኦ። ኣብ ክርስቶስ ኣሚኖም ምእንቲ ዝሞቱ ኣቦታትና ሊቃነ ጳጳሳትን ጳጳሳትን፣ ኣቦታትና ኤጲስቆጶሳትን ቆምሳትን ቀሳውስትን፣ ኣሕዋትና ዲያቆናትን መነኮሳትን፣ ኣቦታትና ምእመናንን ካልኦት ካብ ወገን ክርስትያን ዘዕረፉ ኩሎም ጐይታ ዕረፍቲ ነፍሲ ክህቦም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። እምነት ክርስትና ንምቕባል ዝሰናደዉ ኣሕዋትና ጐይታ ክባርኾምን ክሳዕ መፈጸምታ ህይወቶም ኣብ ቅንዕቲ ሃይማኖቶም ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ምእንቲ ሰላም ናይዛ ሓንቲ ቅድስትን ሃዋርያዊትን ኣብ ኩሉ እትርከብን ቤተ ክርስቲያን፣ ምእንቲ ድሕነት ኩሉ ቦታን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ምእንቲ ብፁዕን ቅዱስን ርእሰ ሊቃነ ጳጳሳትና ኣባ ኣንጦንዮስ ነፍሶም ክዕርፉን፣ ከምኡውን ምእንቲ ብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ጐይታ ህይወቶም ብምሕላው ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ምእንቲ ሓድነት ማሕበርናን ናይ ኩሉ ማሕበረ ክርስቲያን ሓድነትን ጐይታ ብሰላም ኣጽሊሉ ክሳዕ ፍጻሜ ከብጽሓናን ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ። ኣብ ቅድስት ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጐይታ መባኦም ክቕበለሎምን ክባርኸሎምን ኣብ ጽቡቕ ስራሓቶም ንኽጸንዑ ክሕግዞምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጐይታ ባሪኹ ዓስቦም ክህቦምን ምሕረቱ ክጸግዎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ንቁርባን ዝኸውን ስርናይን ዘቢብን ዕጣናትን መጻሕፍትን ካልእ ናይ ቤተ መቅደስ ኣቑሑትን ዝሓልዩ ሰባት ኩሎም ጐይታ ዝበለጸ ዓስቢ ኣብ መንግስተ ሰማይ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ንነፍሲ ወከፍ በብስሞም እናሰመና ክንዝክሮም ዝተላበውና ናይ ቤተ ክርስቲያን ሊቃውንትን ኩሎም ዓበይትን ጐይታ ክባርኾምን ኣብ ቅድሚ ሽማምንትን መኳንንትን ሰበ ስልጣናትን ፍቕርን ክብርን ክወሃቦም ንዓና እውን ንሓጢኣትና ምእንቲ ክሓድገልና ጸልዩ። እግዚኦ። ብሕማም ስጋ ዝደኸሙ፣ ብሕማም ነፍሲ እተሸገሩ፣ ረዳኢ ዘይብሎም ኣረገውቲ መበለታትን ዘኽታማትን ድኻታትን ኩሎም መሳኪንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጐይታ ክርሕርሓሎምን ይቕረ ክብለሎምን ከርህወሎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ኣብ ቤት ማእሰርቲ ዘለዉን ኣብ ስደትን ብናይ ምርኮ ውርደትን ዝሳቐዩን ብኣጋንንቲ እተታሕዙን ኩሎም ጐይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ኣውጺኡ ምሕረት ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ምሕረት ኣምላኽ ደልዮም ኣብዚ ቅዱስ ቦታ እዚ ዝተኣከቡ ኩሎም ናይ ኣምላኽናን ጐይታናን ይቕረታን ምሕረትን ቀልጢፉ ክመጾም ንዓና እውን ሓጢኣትና ምእንቲ ክሓድገልናን ጸልዩ። እግዚኦ። ናይዛ ዓመት እዚ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳዕ ኣፋቶም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሃ፣ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ኣብ ጸሎትና ክንዝክሮም ዘተሓሳሰቡናን ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ኸዓ ይቕረታኡ ክህቦምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ነዛ ሰሙን እዚኣ ጐይታ ብሰላም ከፈጽመና ካብ ሕሱም ተኸራኻርን ክፉእ መኻርን ኣድሒኑ ኸዓ ይቕረ ክብለልናን ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ። ጐይታናን ኣምላኽናን ክርሕርሓልናን ይቕረ ክብለልናን ልመናና እውን ተቐቢሉ ብርሃነ ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓናን ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ተሣሃል። ጎይታናን ኣምላኽናን ክርሕርሓልናን ይቕረ ክብለልናን ልማኖና እውን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓናን ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ተሣሃል። ጎይታናን ኣምላኽናን ክርሕርሓልናን ይቕረ ክብለልናን ልማኖና እውን ተቐቢሉ ብርሃነ ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓናን ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሃበ ምእንቲኣነ በሕማማቲሁ ቤዘወነ ንሰብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒነ በብሳህሉ። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ኪርያ ላይሶን፣ ኪርያ ላይሶን፣ እምኖዲናኤን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ እምኖዲናኤ፣ ኪርያ ኪርያ ላይሶን፣ ኪርያ ላይሶን፣ ታኦስናኤን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ታኦስናኤ፣ ኪርያ ኪርያ ላይሶን፣ ኪርያ ላይሶን፣ ማስያስናኤን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ማስያስናኤ፣ ኪርያ ኪርያ ላይሶን፣ ኪርያ ላይሶን፣ ኢየሱስናኤን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኢየሱስናኤ፣ ኪርያ ኪርያ ላይሶን፣ ኪርያ ላይሶን፣ ኣማኑኤልናኤ፣ ክርስቶስናኤ፣ ኪርያ ላይሶን፣ ኪርያ ላይሶን፣ ክርስቶስናኤ፣ ኪርያ ኪርያ ላይሶን፣ ኪርያ ላይሶን፣ ኣማኑኤልናኤን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኣማኑኤልናኤ፣ ኪርያ ኪርያ ላይሶን፣ ኪርያ ላይሶን፣ ትስብእታስናኤን፣ ኪርያ ላይሶን። ላይሶን፣ ኪርያ ላይሶን፣ ትስብእታናኤ፣ ኪርያ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ እምኖዲናኤ፣ ኪርያ ኪርያ ላይሶን፣ ኪርያ ላይሶን፣ እምኖዲናኤ፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ታኦስናኤ፣ ኪርያ ኪርያ ላይሶን፣ ኪርያ ላይሶን፣ ታኦስናኤ፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ማስያስናኤ፣ ኪርያ ኪርያ ላይሶን፣ ኪርያ ላይሶን፣ ማስያስናኤ፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኢየሱስናኤ፣ ኪርያ ኪርያ ላይሶን፣ ኪርያ ላይሶን፣ ኢየሱስናኤ፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ክርስቶስናኤ፣ ኪርያ ኪርያ ላይሶን፣ ኪርያ ላይሶን፣ ክርስቶስናኤ፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ያጠፍኦኑ ለሥዕሉ ሠዓሊ ኪነተከ ዘትካት ሐሊ። በከመ ልማድኪ በሊ ኀበ ወልድኪ ከሃሊ። ኦ ርኅሩኅ ኢተበቃሊ ያጠፍኦኑ ለሥዕሉ ሠዓሊ ኪነተከ ዘትካት ሐሊ ሰላም ለኪ። በከመ ልማድኪ በሊ ኀበ ወልድኪ ከሃሊ። ኦ ርኅሩኅ ኢተበቃሊ ያጠፍኦኑ ለሥዕሉ ሠዓሊ ኪነተከ ዘትካት ሐሊ ሰላም ለኪ። ስብሐት ለከ ከመ ንንገር ኵሎ ስብሐት በአናቅጺሃ ለጽዮን ማኅደረ ብዙኅ ሰላም ዘአንቃህከነ እምነ ንዋም ኢየሱስ ወልደ ማርያም ስብሐት ለከ። ላዕለ ጻድቃን ወኃጥኣን ብዕለ ጸጋ ከሙቅ ዘታሠርቅ ለነ እምነ ምሥራቅ ኢየሱስ ፀሐየ ጽድቅ ስብሐት። ለዘመጠነዝ ገብርከ ላዕሌሆሙ ፍድፍድና ጸጋ ወሀብት ፈደዩከ እፎ እኪተ ህየንተ ሠናይት ኢየሱስ ንጉሠ ስብሐት ስብሐት ለከ። ኢየሱስ ሕሙይ በእንቲአነ ኢየሱስ ሙቁሕ እንተ አቀሙከ ውስተ ዐውደ ፍትሕ ጊዜ ኮነ ጎሐ ጽባሕ ስብሐት። ከመ በግዕ የዋህ ወከመ ላህም መግዝእ መሥዋዕተ መድኃኒት ትኩን ለቤዝዎ ሰብእ ዘኀለፍከ ዐጸደ ግፍዕ ስብሐት ለከ። ናአግኅሥ እግዚኦ ነገረ ጸላኢ መስሕት ዘአግኀሥከ ለነ ጽልመተ ሌሊት ኢየሱስ ብርሃነ ሕይወት ስብሐት። አኰቴተ ስብሐት ወትረ ለመንግሥትከ ስቡሕ ጊዜ እምንዋምነ ንነቅህ ናቀርብ ለከ በቃለ ክላህ ወንፌኑ ስብሐተ ዘነግህ ስብሐት ለከ። አኰቴተ ስብሐት ወትረ ለመንግሥትከ ስቡሕ ጊዜ እምንዋምነ ንነቅህ ናቄርብ ለከ በቃለ ክላህ ወንፌኑ ስብሐተ ዘነግህ። አኰቴተ ስብሐት ወትረ ለመንግሥትከ ስቡሕ ጊዜ እምንዋምነ ንነቅህ ናቀርብ ለከ በቃለ ክላህ ወንፌኑ ስብሐተ ዘነግህ ስብሐት ለከ። ስብሐት ለክሙ ሥሉስ ቅዱስ መዋእያነ ክልኤ አእምሮ ለብርሃን በነግህ ዘፈጠሮ ቃልክሙ በተናግሮ ስብሐት። እምነ ብርሃን ብርሃነ መጠነ አቲ ሥርናይ እለ አልበስክሙ ነገሥተ ሰማይ ለወርኅ ወለፀሐይ ስብሐት ለክሙ። ሰዓተ ሌሊት ሥላሴ ዘወሰንክሙ በጎሕ ወዘአክበርክሙ በጸዳል ብሩህ ፀሐየ እምነ ወርኅ ስብሐት። ኀበ ርኅራኄክሙ በዝኀ ወኀበ አልቦቱ መስፈር እለ ትሰመዩ በስመ ብእሲት ሥላሴ ዕደወ ምሕረት ስብሐት ለክሙ። ከመ ኅብረ ለይ ሥጋየ አመ በኃጢአት ቄሐ ሐዘን ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀቡኒ ፍሥሐ ስብሐት። ከመ ኅብረ ለይ ሥጋየ አመ በኃጢአት ቄሐ ሐዘን ብየ አምጣነ በዝኀ። ዘበዝኀ፣ ሥላሴ ዘዮም ወዘአሜሃ፣ በጽባሕ ንፍሥሐ፣ ስብሐት ለክሙ። ተገብረለይ ሥጋየ አመ በኃጢአት ቄሃ፣ ሐዘን ብየ አምጣነ በዝኀ፣ ሥላሴ ዘዮም ወዘአሜሃ፣ በጽባሕ አቡነ ፍሥሐ፣ ስብሐት። ስብሐት ለእግዚአብሔር ኪያነ ዘፈጠረነ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒት። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ጸሎተ ሃይማኖት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ህልው ዝኾነ ወልደ ኣብ ዋህድ ንኣምን። ካብ ብርሃን ተረኽበ ብርሃን፣ ካብ ሓቀኛ ኣምላኽ ተረኽበ ኣምላኽ፣ ተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ተፈጥረ፣ ብጀካ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ሓመመ። ብኹሉ ዘመን ህይወቶም ብቕንዕቲ ሃይማኖት ብምስጋናን ብኽብርን ሓልዎም። ካብ ኩሉ ሕልናን ካብ ኩሉ ልቦናን ልዕል ዝበለት ፍቕርን ሰላምን ኣንብሮም። ኣምላኽ ብዝወለደት ኣደ ኩልና ቅድስቲ ንጽህቲ ማርያም ምእንታና ብእትገብሮ ጸሎትን ልማኖን፣ ብኣርባዕቲኦም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን፣ ስጋ ብዘይብሎም ኣርባዕቱ እንስሳን 24 ካህናተ ሰማይን፣ ዝኽሪ ስሞም ልዕል ብዝበለ ብቅዱሳን ኣቦታትና ኣርእስተ ኣበው ኣብርሃምን ይስሐቅን ያዕቆብን፣ ብዮሃንስ መጥምቅ እውን ብ14,004,000 ቅዱሳን ህፃናትን፣ ብቅዱሳን ኣቦታትና ሊቃውንትን ሃዋርያትን፣ ብቅዱስ ማርቆስ ሃዋርያን ሰማዕትን ወንጌላዊ፣ ብ72 ኣርድእትን፣ ብ500 ብጾትን፣ ሃይማኖቶም ቅኑዕ ብዝኾነ ብ318 ሊቃውንትን፣ ብሰለስተ መንእሰይ ኣናንያን ኣዛርያን ሚሳኤልን፣ ብሸውዓተ ቅዱሳን መንእሰይን፣ ብቅዱስ እስጢፋኖስ ሊቀ ዲያቆናትን ቀዳማይ ሰማዕትን፣ ብቅዱስ ጊዮርጊስን፣ ብቅዱስ ቴዎድሮስ እውን፣ ብቅዱስ በናልዴዎስን፣ ብቅዱስ መርቆሬዎስን፣ ብቅዱስ ማማስን፣ ብቅዱስ ኣበሊን፣ ብቅዱስ ፊላታዎስን፣ ብቅዱስ ኣባዲርን፣ ብቅዱስ ገላውዴዎስን፣ ብቅዱስ ፋሲለደስን፣ ብቅዱስ ፍቂጦርን፣ ብቅዱስ ሚናስ፣ ብቅዱስ ጭርቆስ በዲኡ ኢየሉጣን፣ ብኩሎም ሰማዕታትን፣ ሓያል ተጋዳሊ ናይ ወልድ ዋህድ ሰማዕት በዝኾነ ብኣባ ኖብ ድንግልን፣ በቲ ዓብዪ ኣቦን ጻድቕን ዝኾነ ኣባ እንጦንስን፣ በቦና ኣባ ጳውልን፣ በቦታትና ቅዱሳን ሰለስተ መቃርሳት፣ በቦና ኣባ ዮሃንስ ሓጺርን ጻድቕን፣ ብጻድቕ ኣቦና ኣባ ቡላን፣ በቦና ኣባ ብሰይን፣ በቦና ኣባ ኣሞንን፣ በቦና ኣባ ዮሃንስ ከማን፣ በቦና ኣባ ጴንጠሌዎን፣ በቦና ኣባ ሲኖዳን፣ በቦና ኣባ በስኑዳን፣ በቦና ኣባ ለትጹንን፣ በቦና ኣባ ጳኩሚስን፣ በቦና ኣባ ኣቡከረዞንን፣ በቦና ኣባ በርስማን፣ በቦታትና ቅዱሳን ሮማውያን መክሲሞስን ዴማቴዎስን፣ ብጽኑዕን ቅዱስን ኣባ ሙሴን፣ ብ49 ሰማዕታትን፣ ኩሎም ለበስቲ መስቀል ተቐበልቲ መከራን ጻድቃንን፣ ብመልኣኽ እዛ ብርኽቲ መዓልቲ እዚኣን በረኸቶም፣ ጸጋ ረድኤቶምን ምሕረት ዘለዎ ልማኖኦምን ኩሉ ሳዕ ምሳይን ምስ ኩልኹምን ይኹን። ኣሜን። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቑራት ክርስትያን ዝኾኑ ህዝብኻ በረኸት ሰማያውያን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስት ቤተ ክርስቲያን ኣፍ ደገታት ብምሕረትን ብእምነትን ከም ዝረሓቡ ግበረልና። እምነት ቅድስት ስላሴኻ እውን ክሳዕ መወዳእታ ስፋስ ፈጽመልና። ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ኣብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ብቕኑዕ መገዲ ምርሓዮም። ብሰላምን ብጥዕናን ነናብ ቦታኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድሪ ከኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ናብ ነገስታትን መራሕቲ ሃገርን ምለስ ኩሉ ሳዕ። ኣብ ቅድስቲ ቤተ ክርስቲያን ከኣ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽ፣ ነነፍሲ ወከፍ በብስም ኣብ ቅድሚ ሓያላት ዝኾኑ ሰላም ካብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረን ብመብራህቲ ብመጋረጃ ብመጽሓፍቲ ንባባት ብኣቑሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕርሓሎም። ኣብ ቅድሚ መፍረይን መደንገጽን መንበርካ ምጽወት ንዘቕረቡልካ ኩሎም ተቐበለሎም። ንተጨነቐት ነፍሲ ኩላ ኣሕጉሳ፣ ኣብ ጽኑዕ ማእሰርቲ ተኣትሩን ኣብ ስደትን ኣብ ምርኮን ንዘለዉን ብመሪር መግዛእትን ተታሕዙን ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ እንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ክሳዕ ንዘለኣለም ሓልዎምን ኣዕብዮምን። ኣሜን። ኣብ ኢየሱስ ክርስቶስ ዝሓበርኩምን ኣብ ዝተኣከብኩምን ኣሕዋተይ፣ ነቲ ኣይሁድ ብግዜ ፋሲካኦም ብቕንኣት ኣሕሊፎም እንክህብዎ ጎይታና ዝተቐበሎ መከራ፣ ጎኑ፣ መውጋእቱን ምፍሳስ ደሙን ሞቱን ብምሕሳብ ኢኹም ተኣኪብኩም ዘለኹም። ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም። ብሕልና ስጋን ብሕልና መንፈስን እትምነይዎ ሰናይ ኩሉ ብፍቓዱ ይፈጽመልኩም። ተስፋ ትንሳኤ ይሃብኩም። ድምፂ ታሕጓስ የስምዕኩም። ብሳህሉን ብምሕረቱን ይኽደንኩም። ንደቀ መዛሙርቱ ብጸጋ ከም ዝበጽሖም ንኣኻትኩምን ብሞገሱ ይብጻሕኩም። ኣብ ሓጢኣት ከይትወድቁ ይደግፍኩም። ኣብ ሓዘንኩም የጽንዕኩም። ኣብ ድኻምኩም የበርትዕኩም። ንዓኻትኩም ንምግልጋል ውፉይ ዝኾንኩ ንዓይኒ ሓውኹም ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም ተማሕጸኑ ኣሕዋትና ጎይታና ብደስታ ብዝመጸሉ ሰዓት ምሳኻትኩም ይጸንብሮም። ኣብ የማኑ የቑምኩም። ኣብ ናይ ታሕጓስ ቤቱ የእቲኹም ንዘለኣለም ዓለም ምእንቲ ስግኡን ደሙን ናይ ክርስቶስ ይኹን፣ ይኹን። ኣሜን። ኣሜን። እንሆ እምበኣር እቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር ገንሸል ምእንታና መከራ ተቐቢሉ ካብ ዓሩት ሓጢኣት ሓራ ኣውፂእና፣ ካብ ኢድ ሰይጣን መንዚዑ እውን በቲ ክቡር ደሙን መድሓኒት ዝኾነ መስቀሉን ፈዊስና። ኦ ጎይታ፣ ድኻምናን ጸሎትናን ተቐበለልና። ንሓይሊ ጸላኢና ዲያብሎስ ብእግርና ከም እንረግጽ ግበረና። እቲ ወትሩ ዝጻባኣና ብኽፉእ መጻወድያታቱ ኣርሕቐልና። ነዛ ሰሙን እዚኣ ኸኣ ብሰላም ብሓድነትን ብፍቕርን ብድሓን ኣፈጽመና። ብናይ እግዝእትነ ማርያም ጸሎትን ብናይ ቅዱሳን ሰማዕታትን ኣማላድነትን ቅድስቲ ብርሃን ትንሳኤኻ ብፍስሃን ብደስታን ኣርእየና። ኣሜን። 12 ኣቡነ ዘበሰማያት 41 ኪርያላይሶን ነብጽሕ። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ስግዳንና ኣምላኽና ንስኻ ትሪኦ፣ ንስኻ ትቕበሎ ግበረልና። ብሰላም ኣጀሚርካ ብሰላም ኣፈጽመና። ምድራዊ በረኸትን ሰማያዊ ህይወትን ዘውርስ ግበረልና። ኣሜን። ወደ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ፍስሕቲ ደስ በልኪ፣ ሓጢኣትና ኣስተስርየልና። ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ብዕለት ረቡዕ ዝንበብ ዝጽለ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና። ናይ ሰማያት ሰራዊት ኩሎም ንስኺ ብጽእቲ ኢኺ ይብሉ። ኣብ ልዕሊ ምድሪ ዘላ ካልኣይቲ ሰማይ ምብራቓዊት ኣፍ ደገ ድንግል ማርያም እያ። ፍሉይ መርዓዊ ዘለዋ ንጽህቲ ቤት ከብካብ ኢኺ። እግዚኣብሔር ኣብ ኣብ ሰማይ ኮይኑ ጠመተ እሞ ከማኺ ዝበለት ኣይረኸበን። ስለዚ ንሓደ ወዱ ለኣኾ እሞ ካባኺ ሰብ ኮነ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ንእግዝእትነ ማርያም ወላዲተ ኣምላኽ፣ ኩሎም ወለዶ ንዓኺ ንበይንኺ የመስግኑኺ። ኦ ሃገረ እግዚኣብሔር፣ ነቢያት ብዓብይን ዘደንቕ ትንቢት ተነበዩልኪ። ንስኺ ነቶም ሕጉሳት ጻድቃን መሕደሪት ዝኾንክዮም ኢኺ። ኩሎም ነገስታት ምድሪ ኸኣ ብብርሃንኪ ይመላለሱ፣ ኣህዛብ እውን ብብርሃንኪ ይኸዱ። ኦ ማርያም፣ ኩሉ ትውልዲ የመስግኑኺ፣ ነቲ ካባኺ ዝተወልደ ድማ ይሰግድሉን የኽብርዎን እዮም። ቅድስቲ ድንግል ቅድስቲ ለምንልና። ድንግል ለምንልና። ዝናብ ዘለዎ ማይ ሒዝኪ ዝተረኣኺ ናይ ብሓቂ ደመና ንስኺ ኢኺ። እግዚኣብሔር ኣብ ናይ ሓደ ወዱ ምልክት ገበረኪ፣ መንፈስ ቅዱስ ኣባኺ ሓደረ፣ ሓይሊ ልዑል ከኣ ኣጽለለኪ። ኦ ማርያም፣ ንዘለኣለም ነባሪት ዝኾነ ቃል ወልደ ኣብ ብሓቂ ወለድኪ። ንሱ ኸኣ መጺኡ ካብ ሓጢኣት ዘድሓነና እዩ። ኦ ገብርኤል መልኣኽ፣ ኣብሳሪ ሓጎስ ብሩህ ገጽ፣ ንዓኻ ዝተዋህበ ክብሪ ዓቢ እዩ። ናባና ዝመጸ ልደት ጐይታ ነገርካና። ንቅድስቲ ድንግል ማርያም ድማ፣ ኦ ምልእተ ጸጋ፣ እግዚኣብሔር ምሳኺ እዩ እሞ ደስ ይበልኪ እናበልካ ብንጽህና ከም እትጥነስ ኣበሰርካያ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ጸጋ ረኺብኪ፣ መንፈስ ቅዱስ ኣባኺ ሓደረ፣ ሓይሊ ልዑል ከኣ ኣጽለለልኪ። ኦ ማርያም፣ ብሓቂ ንኹሉ ዓለም መድሓኒኡ ዝኾነ ቅዱስ ወለድክልና፣ መጺኡ ከኣ ኣድሒኑና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ግብረ ድንግል ይሰብሕ ልሳንነ ዮም ንወድሳ ለማርያም ወላዲተ ኣምላክ በእንተ ዘተወልደ እምኔሃ በሀገረ ዳዊት እግዚእነ መድኃኒነ ኢየሱስ ክርስቶስ ንኡድ ለኵሉ አሕዛብ። ናስተበጽዓ ለማርያም እስመ ኮነት እመድንግል ወሥሙረ። ተፈሥሒ ኦ ድንግል ንጽሕት እንተ አልባቲ ርኵስ ዘመጽአ ቃለ አብ ወተሰብአ እምኔሃ። ተፈሥሒ ኦ ሙዳይ እንተ አልባቲ ነውር ፍጽምት ዘአልባ ርስሐት። ተፈሥሒ ኦ ገነት ነባቢት ማኅደሩ ለክርስቶስ ዘኮነ ዳግማይ አዳም ምእንተ አዳም ቀዳሚ ብእሲ። ተፈሥሒ ኦ ጸዋሪቱ ለዋህል ዘይተፈልጠ እምሕፅነ አቡሁ። ተፈሥሒ ኦ ከብካብ ንጹሕ ሥርግው በኵሉ ሥነ ስብሐት መጽአ ወተሰብአ እምኔኪ። ተፈሥሒ ኦ ዕፀ ጳጦስ እንተ ይብዓ እሳተ መለኮት። ተፈሥሒ ኦ አመት ወእም ድንግል ወሰማይ ሰማያዊ እንተ ጾረት በሥጋ ዘይጼዐን ዲበ ኪሩቤል። ወበእንተዝ ንትፌሣሕ ወንዘምር ምስለ መላእክት ቅዱሳን በፍሥሓ ወሐሤት ወንበል ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ እስመ ኪያከ ሥምረ ዘሎት ክብር ወስብሐት። ሰአሊ ለነ ቅድስት። ሰአሊ ለነ ቅድስት። ካብ ናይ ኩለን ኩሎም ቅርብ በል ጸጋይ። ክብርቲ ናይ ቅዱሳን ድንግል ማርያም ክብሪ ንዓኺ ከመይ ንሳ ናይ ኣብ ቃል ብምቕባል በቕዐት ታሪኽ ተረኸበት እያ። ነቲ መልኣኽ ዝፈርህ ደገህኒ ኣብ ሰማያት ዘመስገንዎ ድንግል ማርያም ካብ ከርሲ ጾረቶ። ስለዚ ካብ ኪሩቤል ንሱ ትዓቢ፣ ካብ ሱራፌል እውን ትበልጽ። ንሳ ካብ ቅዱሳን ስሉስ ንሕና ከኣ ኩላና ምሕረት ኮይኑ እያ። ነቢያትን ሃዋርያትን ኣምሳልን ንሳ እያ። ኩሎም ቅዱሳን ገሲዖምዋ ዝነበሩላ ማሕደር እያ። ካብ ቅድስት ጸልማት ማርያም ለምንልና። በረከሎም ኣብ ቅድስትን ዝዓረፈላ እግዚኣብሔር ንጽህትን ካብ ቅዱሳን ድንግል ሰብ ኮነ። ስለዚ ነዚ መንክር ዝኾነ ነገር ክንርኢ ንዑ ምእንቲ ኣብ እቲ ዝተገልጸልና ምስጢር ከኣ መዝሙር ዘመሩ። ቅዱሳን ሎሚ ሰብ ስለ ዝኾነ ቅዱስ እግዚኣብሔር ምስ ስጋና ተዋሂዱ እዩ። መጀመርታ ዝተፈለጠ ቅድሚኡ ንሱ እዩ። ዓመታቱ ዝፈልጥ ካልእ እውን መለኮታዊ ኣምላኽ ስጋ ዓመታትን ተቖጸረ ዘይፈልጥ ዝነበረ ተገለጹ ዘይረአ ዝነበረ ተራእዩ እውን እግዚኣብሔር ህያው ብሩህ ብረድኡን ነገረ ሰብ ኮነ ኢየሱስ ክርስቶስ ተሰመየ። ሎሚ ዘለዓለምን ንሱ እዩ። ምስ ኣቦ መንፈስ ቅዱስ ሓደ ህልው እዩ። ስለዚ ንዕኡ ንስገድ ንበል። ቅዱስ ድንግል ለምንልና። ቅድስት ድንግል ለምንልና። ነቢይ ሕዝቅኤል ብሸነኽ ምብራቕ ብዘደንቕ መፍትሕ ብኣፍደገ ዝተዓጸወ ኣፍደገ ረኣኹ። ብዛዕባኣ መስከረ። ብዘይካ እቲ ናይ ሓያል ጐይታ ናብኡ ዝኣተወ፣ ናብኡ ኣትዩ እውን ዝወጸ የልቦን ዝበለኪ ንስኺ ኢኺ። ኦ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣፍደገ ደገ ዝተባህለት ከኣ ንመድኃኒና ዝወለደት ድንግል እያ። ንዕኡ ድሕሪ ምውላዳ ከም ቀደማ ብድንግልና ነበረት። ፍረ ከርስኺ ኢየሱስ ክርስቶስ ብሩኽ እዩ። ካብቲ ምሕረት ዘይብሉ ኢድ ጸላኢ መጺኡ ዘድሓነና ጐይታ ወሊድኪ። ኣደ ንስኺ ፍጽምቲ ብርኽቲ ኢኺ። በቲ ጐይታ ክብሪ ናይ ብሓቂ ኣምላኽ ሞገስ ረኺብኪ ኢኺ። ስለዚ ኣብዚ ምድሪ ካብ ዝነብሩ ኩሎም ንዓኺ ዕቤትክን ክብርኽን ይግባእ። ቃል ኣብ ኢየሱስ ክርስቶስ መጺኡ ካባኺ ሰብ ኮነ። ሰብ ካብ ከርስኺ ስጋ፣ ካብ ፍረኺ ነፍስኺ ተዋሃደ። ምስ ሰባት ከኣ ነበረ፣ ተመላለሰ። ንሱ መሓርን መፍቀሪ ሰብን እዩ። ብፍሉይ ኣመጻጽኡ ከኣ ንነፍሳትና ኣድሒንና። ቅድስት ድንግል ለምንልና። ቅድስት ድንግል ለምንልና። ብዕለት ሓሙስ ዝንበብ ዝጽለ ናይ ኣዴና ቅድስት ድንግል ማርያም ወላዲት ኣምላኽ ምስጋና። እታ ሙሴ ብሃልሃልታ ሓዊ ተኸቢባ ኸላ ጨንፈራ ኸኣ ዘይቃጸል ኣብ በረኻ ዝረኣያ ኦም ኪለዓል ድንግል ማርያም ትመስል። ካብኣ ብዘይ ርኽሰት ቃል ኣብ ሰብ ኮነ። ናይ መለኮቱ ሃልሃልታ ድማ ንድንግል ኣየቃጸላን። ምስ ወለደቶ ብድንግልናኣ ተረኽበት። ብመለኮቱ ምሉእ ከሎ ኸኣ ፍጹም ሰብ ኮነ። ንሱ እቲ ሓቀኛ ኣምላኽ መጺኡ ኣድሓነና። ቅድስት ድንግል ለምንልና። ቅድስት ድንግል ለምንልና። The Virgin Mary, the God-bearer, hath become the object of the boast of all of us, because through her was destroyed the curse of the olden time, which rested upon our race through the wickedness which the woman committed. She ate the tree. Through Eve was the door of the garden shut fast, and because of Mary the Virgin it hath been opened to us again. It is allotted to us to eat the tree of life, that is to say, the body of Christ and his precious blood. Because of his love for us, he came and delivered us. What understanding and what language and what hearing is able to comprehend this mystery, which must be proclaimed to be wonderful? God is the lover of man. One is he alone, the Word of the Father, who existed before the world in his incorporated Godhead from one the Father. The only begotten Son came, was incarnated of the holy woman his mother, and after she brought him forth, her virginity perished not. And because of this, it became manifest that she was the bearer of God. Oh, deep is the riches of the richness of wisdom of God. The womb which she decreed should bring forth children in prayer, children in pain and suffering and sorrow of heart, hath become the fountain of life, and hath brought forth without the seed of man, who removed the curse from our race. And for this reason he will praise him, saying, Glory to be unto thee, O thou good friend of man, the redeemer of our souls. We will magnify thee. ቅድስት ድንግል ለምንልና። ቅድስት ድንግል ለምንልና። ብዘይ ዘርኢ ኣምላኽ ዝወለደት ድንግል ሓይሊ ከርሳ ከመይ ዝበለ ዘደንቕን ዕጹብን እዩ። እቲ ንዮሴፍ ዝተገለጸሉ መልኣኽ ከምዚ እናበለ መስከረ፣ እቲ ካብኣ ዝውለድ ቃል እግዚኣብሔር ብግብሪ መንፈስ ቅዱስ እዩ። ብዘይ ምልዋጥ ከኣ ሰብ ኮነ። ድርብ ሓጎስ ንዝኾነ ጐይታ ድንግል ማርያም ወለደቶ። ወዲ ክትወልዲ ኢኺ፣ ስሙ ኸኣ ኣማኑኤል ክበሃል እዩ። ትርጉሙ እግዚኣብሔር ምሳና እዩ። በላ። በላ፣ መልሲ እውን ንህዝቡ ካብ ሓጢኣቶም ከድሕኖም እዩ እሞ ኢየሱስ ክበሃል እዩ በላ። ብሓይሊ ከድሕነና ሓጢኣትና ክሓድገልና እዩ። ንሱ እቲ ሰብ ዝኾነ ብርግጽ ኣምላኽ ከም ዝኾነ ፈሊጥናዮ ኢና እሞ ንዘለዓለም ምስጋና ንዕኡ ይኹን። ኣብየት እዚ ካብ ቅድስት ድንግል ማርያም ናይ ኣምላኽ ልደት ከመይ ዝበለ ኣደናቒ ነገር እዩ። ነቲ ቃል ክትጸሮ ከኣለት፣ ንልደቱ ዘርኢ ምኽንያት ኣይኮናን። ብምውላዱ ኸኣ ማሕተም ድንግልናኣ ኣይተለወጠን። ካብ ኣብ ብዘይ ድኻም ቃል ወጸ፣ ካብ ድንግል ከኣ ብዘይ ሕማም ተወልደ። ንዕኡ ሰብኣ ሰገል ሰገድሉ፣ ኣምላኽ ስለ ዝኾነ ዕጣን ኣምጽኡሉ፣ ንጉስ ስለ ዝኾነ ኸኣ ወርቂ ኣምጽኡሉ፣ ንዕለተ ሞቱ ዝኸውን እውን ከርቤ ኣምጽኡሉ። መሕወዪ ዝኾነ ጐይታ ምእንታና እዚ ኹሉ ተቐበለ። ንሱ ሓደ በይኑ ሕያዋይ መፍቀር ሰብ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። Oh, how wonderful! He took a rib from the side of Adam and fashioned from it a woman, and the whole creation of the children of men was given to God. The Word of the Father, who was incarnated of the woman of the Holy Virgin, and called Emmanuel. And because of this, we beseech her at all times to strive on our behalf with her beloved Son for the forgiveness of our sins. She was beneficent towards all the saints and the high priest, for she brought to them that for which they waited, and she brought to the prophets him concerning whom they had prophesied, and she brought forth to the apostles him in whose name they were to preach in all the ends of the world. And from her went forth for the martyrs and believer him for who they were to fight, Jesus Christ. The richness of the grace of his wisdom cannot be fathomed. We will seek after the greatness of his compassion, for he came and delivered us. We will magnify thee, O Mary. ቅድስት ድንግል ለምንልና። ቅድስት ድንግል ለምንልና። ሳሚ። እግዚኣብሄር ንዳዊት ካብ ፍረ ከርስኻ ካብ ዝፋንካ ከቐምጠልካ እየ ኢሉ ብሓቂ መሓለሉ። ኣይጠዓስን ከኣ እዩ። ዳዊት ጻድቕ ከኣ ክርስቶስ ብስጋ ካብ ዘርኡ ከም ዝወልድ ኣሚኑ ምስ ተቐበሎ፣ ንቓል እግዚኣብሄር መሕደሪ መመስገኒ ዝኸውን ቦታ ክደሊ ጀመረ። ነዚ ኸኣ ብዓቢ ትግሃት ፈጸመ። ብድሕሪ እዚ መንፈስ ተገሊጽሉ፣ እንሆ፣ ኣብ ኤፍራታ ኣብ ማሕደር ኣምላኽ ያዕቆብ ክበኪ ሰማዕናዮ ኢሉ ጨርሐ። ንሳ ኸኣ ኣማኑኤል ንድሕነትና ብስጋ ካብኣ ክወስድ ዝመረጻ ቦታ ቤተልሔም እያ። ካልእ ሓደ ካብ ነቢያት ሚክያስ ከኣ፣ ኣንቲ ቤተልሔም ምድሪ ኤፍራታ፣ ካብ ነገስታት ይሁዳ ኣይትንስእን ኢኺ። ንህዝበይ እስራኤል ዝጓስዮም ንጉስ ካባኺ ክወጽእ እዩ በላ። እዚ ናይ ክልቲኦም ትንቢት ብሓደ መንፈስ ከምዚ ኢሎም ብዛዕባ ክርስቶስ ምንባዮም ከመይ ዝበለ ኣደናቒ ነገር እዩ። ንዕኡ ምስ ሕያዋይ ኣቦኡን መንፈስ ቅዱስን ካብ ሕጂ ክሳብ ንዘለኣለም ምስጋና ይኹኖ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። When evil men revolted against David, who reigned over Israel, he wished to drink water from the pool of Bethlehem, whereupon straightway the captains of his host rose up and waged war in the camp of the rebels, and brought unto him the water which he wished to drink. And when that righteous man saw that they had willingly delivered themselves over to slaughter for this sake, he poured out that water and did not drink of it. And then righteousness was accounted unto him forever. And verily in like manner have the martyrs rejected the desire of the world, and poured out their blood for God, and have endured bitter deaths for the sake of the kingdom of heaven. Have compassion upon us according to the greatness of thy compassion. We will magnify thee. ቅድስት ድንግል ለምንልና። ቅድስት ድንግል ለምንልና። ዲያቆን። ካብ ቅድስት ሥላሴ ሓደ ኣካል ውርደትና ርእዩ ጠሚቱን ካብ ሰማየ ሰማያት መጺኡ ኣብ ከርሲ ድንግል ሓደረ። ብዘይካ ሓንቲ ሓጢኣት ንበይና ኸኣ ከማና ፍጹም ሰብ ኮነ። ከምቲ ነቢያት ክውለድ እዩ እናበሉ ዝተነበይዎ ኣብ ቤተልሔም ተወልደ። ተወሊዱ ድማ ኣድሓነና፣ ተበጀወና፣ ህዝቡ ድማ ገበረና። ቅድስት ድንግል ለምንልና። ቅድስት ድንግል ለምንልና። መሓረና። ናይ ኣዴና ቅድስት ድንግል ማርያም በረኸታ ረድኤታ ክፈለና። ብሰላም ሰሙነ ሕማማት ኣፈጺምካ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ምድሪ ይኹን። ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን እንደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ሃሌሉያ። ይቤ እግዚእነ። ይቤ እግዚእነ። ኢየሱስ ክርስቶስ። ኢየሱስ ክርስቶስ። እንዘ ይሜህረነ በወንጌለ ሉቃስ። እንዘ ይሜህረነ በወንጌለ ሉቃስ። ወባህቱ ይቀልል። ወባህቱ ይቀልል። ሰማይ ወምድር። ሰማይ ወምድር። ይኅልፍ። ይኅልፍ። እምትደቅ። እምትደቅ። አሐቲ ቃል እምኦሪት ወእምነቢያት። አሐቲ ቃል እምኦሪት ወእምነቢያት። ሃሌሉያ። ይቤ እግዚእነ ኢየሱስ ክርስቶስ እንዘ ይሜህረነ በወንጌለ ሉቃስ። ወባህቱ ይቀልል ሰማይ። ሰማይ ወምድሪ ይኅልፍ እምትደቅቅ አሐቲ ቃል ኦሪት ወነቢያት። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴት። እብል ባኮቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። ኢታብአነ እግዚኦ። ውስተ መንሱት። ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴት። እብል ባኮቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። ኢታብአነ እግዚኦ። ውስተ መንሱት። ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። ኢታብአነ እግዚኦ። ውስተ መንሱት። ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለዓለመ ዓለም። ለከ ኃይልከ ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ኃይልየ ኃይልየ ወጸወንየ ውእቱ እግዚእ ወጸወንየ ውእቱ እግዚእ እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴት እብል ባኮቴት ኣቡነ ኣቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። ኢታብአነ እግዚኦ። ውስተ መንሱት። ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ኃይልየ ወጸወንየ ውእቱ ወጸወንየ ውእቱ እግዚእ እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴት እብል ባኮቴት ኣቡነ ኣቡነ ዘበሰማያት ይትቀደስ ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ህድግ ለነ። ህድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንህድግ። ከመ ንሕነኒ ንህድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። ኢታብአነ እግዚኦ። ውስተ መንሱት። ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴት። እብል በአኮቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ህድግ ለነ። ህድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንህድግ። ከመ ንሕነኒ ንህድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። ኢታብአነ እግዚኦ። ውስተ መንሱት። ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር። ክብር ወስብሐት ወእዘዝ እስከ ለዓለመ ዓለም። ለኣምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኣምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኣምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። እእዘዝ እስከ ለዓለመ። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት። ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት። ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት። ኦ እግዚእ ኢየሱስ ክርስቶስ ለዓለመ ዓለም። ኦሪት ዘጸአት ምዕራፍ 13 ካብ ቁጽሪ 17 ክሳብ 22። ኮነ ድማ ፈርዖን ነቶም ህዝቢ ምስ ሓደጎም፣ ኣምላኽ እቶም ህዝቢ ውግእ ምስ ዝርእዩ ተጣዒሶም ናብ ግብጺ ከይምለሱ ኢሉ ነበረ እሞ፣ እታ መገዲ ምድሪ ፍልስጥኤማውያን ንሳ ቀረባ ክነሳ፣ ኣምላኽ ብኣኣ ኣይመርሖምን። ኣምላኽ ግና ነቲ ህዝቢ ብመገዲ በረኻ ኣቢሉ ንባሕሪ ኤርትራ ኣዞሮ። ደቂ እስራኤል ድማ ካብ ምድሪ ግብጺ ተሰሊፎም ወጹ። ዮሴፍ ንደቂ እስራኤል፣ ኣምላኽ ብርግጽ ክበጽሓኩም እዩ፣ ሽዑ ንኣዕጽምተይ ካብዚ ምሳኹም ኣደይብዎ ኢሉ መሓላ ምሒልዎም ነበረ እሞ፣ ሙሴ ድማ ንዓጽሚ ዮሴፍ ምስኡ ወሰዶ። ካብ ሱኮት ነቒሎም ናብ ኤታም ኣብ ወሰን በረኻ ሰፈሩ። ለይትን መዓልትን ምእንቲ ክጓዓዙ፣ እግዚኣብሄር ድማ ብመዓልቲ መገዲ ክመርሖም ብዓንዲ ደመና፣ ብለይቲ ኸኣ ከብርሃሎም ብዓንዲ ሓቂ ቀቅድሚኦም ይኸይድ ነበረ። እቲ ዓንዲ ደመና ብመዓልቲ፣ እቲ ዓንዲ ሓዊ ከኣ ብለይቲ ካብ ቅድሚ እቶም ህዝቢ ኣይተፈልየን። From the book of Wisdom of Sirach, may his blessings be with us. Amen. An ill-timed statement is like mournful music, but the chastening and instruction of wisdom are always timely. He who teaches a fool is like one who glues pottery together, or like trying arouse one from a sound sleep. He who tells something to a fool tells it to a drowsy man. And at the end he will say, "What is it?" If children live honestly and warlessly, they shall cover the baseness of their parents. But children being haughty through disdain and want, the nurture stain and nobility of their kindred. Weep for a dead man, and he left the light behind. But weep over a fool, for he left intelligence behind. Weep gladly for a dead man, because he is at rest. But the life of the fool is worse than death. Mourning for a dead man lasts 7 days, but mourning for a fool and an ungodly man lasts all his life. Do not hold a conversation with a fool, and do not visit with a senseless man. Beware of him so as to avoid trouble, and you will not defiled when he shakes himself off. Stay away from him, and you will find rest and not exhausted by his insanity. What will be heavier than lead, and what will be his name but fool? Sand, salt, and a piece of iron are easier to bear than a senseless man. A wooden beam bound together in a building will not be broken loose in an earthquake, so a heart strengthened by a reasonable counsel will not be afraid in crisis. A heart settled on intelligent thoughts, like a plaster decoration on a smooth wall. As fences set on a high place will not stand firm against the wind, so a cowardly heart in the thought of a fool cannot stand firm against any kind of fear. ዲያቆን ኣቤል። 29 በረከቶሙ የሀሉ ምስሌነ ለዓለመ ዓለም አሜን። ወበረቡዕ ዕለት ፈጸሙ ምክረ ከመ ያግብእዎ ለሞት በዲበ ዕፀ መስቀል። ወይሁዳሰ አእመረ ዘንተ ምክሮሙ እስመ ሰራቂ ውእቱ። ወእምአሜሃ አውደቆ ሰይጣን በፍቅረ ንዋየ ወርቅ እስመ ሙፃአ አስከሬን ውእቱ የዐቅብ ወይመስጥ ንዋየ ነዳያን። ወዘንተ ኵሎ ገቢሮ ኢሰደዶ እግዚእነ እስመ የአምር እከየ ልቡ። በእንተ ሰማዕታት እለ ይወስድዎሙ ኀበ ምኵናን ወያመነድብዎሙ በዐቢይ ኵነኔ በእንተ በዓላት ወፋሲካ። እመቦ ክርስቲያናዊ ዘይወስድዎ ኀበ ምኵናን ዘዕልዋን እመሂ ለቀቲል አው ለተሰዶ አው ለተሞቅሖ አው የሀብዎ ለአራዊት በእንተ ስመ እግዚእነ ኢየሱስ ክርስቶስ ወርትዕት ሃይማኖት ወፍቅረ እግዚአብሔር ኢትሚጡ ገጸክሙ እምኔሆሙ። አላ ባሕቱ ፈንዉ ሲሳዮሙ እምንዋይክሙ ወሐፈ ገጽክሙ። ወዓዲ ለእለ የዐቅብዎሙ መስተራትዓን ሐራ ሀቡ ሲሳዮሙ ከመ ኢያክብዱ ጻዕረ ኵነኔ ላዕሌሆሙ። ወኢትግድፍዎ ለክርስቲያናዊ እኁክሙ ዘሰሐብዎ ኀበ ዐውደ ምኵናን በእንተ ስመ እግዚአብሔር አምላክነ። ዝኬ ውእቱ ቅዱስ ሰማዕት እኅዋሁ ለእግዚእነ ወልዱ ለልዑል ወማኅቶቱ ለመንፈስ ቅዱስ። ዝውእቱ ምእመን ዘዐቀበ ትእዛዘ ወንጌል ወወረሰ አክሊለ ሕይወት ወኮነ ስምዐ በእንተ ሕማመ እግዚእነ ኢየሱስ ክርስቶስ ወፍቁር በደሙ ክቡር። ሃይማኖተ ኣበው ምዕራፍ 95 ካብ 9 ክሳብ 14። ናይ እስክንድርያ ሊቀ ጳጳሳት ኣቦና ኣባ ቆዝምስ መልሲ ናይቲ ዝለኣኸሉ ናይ ኣንጾኪያ ሊቀ ጳጳሳት ኣብ ዮሃንስ ካብ ዝለኣኾ መልእኽቲ፣ ብቕድምና ዝነበረ ፍጡርን ፍሉይን ዘይኮነ፣ ካብ ሰለስተ ኣካላት ሓደ ኣካል እግዚኣብሔር ቃል ሰብ ምዃኑ ክንዛረብ ይግብኣና። ዋላ እኳ ሓጥእ እንተኾንኩ ግና፣ ብጥርጥር ዘይብሉ እምነት ነዚ ዘፍልጦ ብቕድምና ንኣብ ዘመዓራርዮ ኣእማን እየ። እዚ ኸኣ ብጎይትነት ዝመሰሎን ዝተኸታተሎን ዘይውስን ዘሎ ዓለም ከይተፈጥረ ካብ ኣብ ዝተወልደ ናይ እግዚኣብሔር ኣብ ቃል ውሉድ እዩ። ንሱ ንዓና ንምድሓን ብዳሕራይ እውን ዘመን ብዘይ ምንዋጽ ካብ ድንግል ማርያም ነፍስን ስጋን ወሲዱ ሰብ ኮይኑ ተወልደ። ከምቲ ንጹህን ቅዱስን ሃዋርያን ጳውሎስ ዝመሃረና፣ ግዜኡ ምስ በጽሐ ኸኣ እግዚኣብሔር ንወዱ ለኣኾ፣ ካብ ድንግል እውን ተወልደ በለ። ምሳና ኸኣ ተራእየ። ብመለኮት ናይ ባህሪ ወዲ እግዚኣብሔር፣ ብስጋ ወዲ ኣብርሃም፣ ወዲ ዳዊት ብዝኾነ ኣምላኽ እዩ። ነዚ ሓደ ውሉድ ንሓደ ዝስገደሉ፣ ነቲ ካልእ ዘይስገደሉ ካልእ ባህርያት ኣለዎ ንብል ኣይኮናን። ሰብ ዝኾነ ናይ እግዚኣብሔር ቃል ባህሪ ሓደ እዩ እምበር፣ ምስ ስግኡ እውን ሓደ ስግደት ይሰግደሉ። እዚ ነገር እዚ እውን እቲ ንሃዋርያ ዝመስልን ዜና ትምህርትን ዝተፈልጠሉን ኣትናቴዎስ፣ እቲ ሓደ ካብ እግዚኣብሔር ዝተወልደ ብሓቂ ዝሰግደሉ፣ እቲ ካልእ ካብ ማርያም ዝተወልደ ብጸጋ ወዲ እግዚኣብሔር ዝኾነ ዘይሰግደሉ ዕሩቕ ባእሲ እዩ ተባሂሉ ዝኽፈል ክልተ ባህርያት ዘለዎ ኣይኮነን ክብል ተዛረበ። እንተኾነ ግና ንሱ ካብ እግዚኣብሔር ዝተወልደ ኣምላኽ እዩ ከም ዝበለና፣ ካብ እግዚኣብሔር ዝተወልደ ኣምላኽ እዩ። እቲ ብዳሕረዋይ ዘመን ካብ ድንግል ማርያም ዝተወልደ ካልኣይ ኣይኮነን። ብኹሉ ግብራ ንጽህቲ ዝኾነት ክኾነለይ ይኽእል ከም ዝበለቶ፣ እቲ መልእኽ እውን መንፈስ ቅዱስ ክሓድረኪ እዩ፣ ናይቲ ልኡል ኣብ ሓይሉ ከጽንዓኪ እዩ። ካባኺ ዝውለድ እውን ናይ ባህሪ ኣምላኽ እዩ፣ ወዲ ልዑል እግዚኣብሔር እውን ይበሃል ክብል ከም ዝመለሰላ፣ ንሕና እውን ወዲ ህያው እግዚኣብሔር ቃል ብፍሉይ ኣካሉ ብግብሪ መንፈስ ቅዱስ ኣብ ቅድስቲ ድንግል ማርያም ብዘይ ዘርኢ ሰብ ናትና ባህሪ ዝመስል ምትሓት ኮነ፣ ጽላሎት ብዘይኮነ ከማና ዝሓምም፣ እተዛረበን እትፈልጥን ነፍሲ ዘለዎ፣ ብኣካል ምስኡ ዝተዋሕደ ስጋ ወሲዱ ከማና ብሓቂ ሰብ ከም ዝኾነ ንፈልጥ ኢና። ወዲ እግዚኣብሔር ኣብ ድሕሪ እቲ ልዕሊ ኩሉ ዘረባን ምርምርን ዝኾነ፣ ካብ ዘርኢ ንጹህ ዝኾነ፣ ካብ ድንግል ማርያም ብዝተወልደ ልደቱ እውን ንሱ ብመለኮቱ ንእግዚኣብሔር ኣብ ይተኻኸሎ እዩ። ሰብ ብምዃኑ እውን ንዓና ይመስል። ካብ ባህሪ መለኮቱ ከም ዝርከብ ገይሩ ንስጋ ናባና ኣይመጽእን። ናይ መለኮቱ ምርካብ እውን ባህሪ ስግኡ ምስ ተፈጥረ ኣይኮነን። እቲ ተኣምራት ምግባርን መከራን ምቅባልን ንመለኮቱ ትስብእቱን ዝሰማማዕ ዝተነግረ እውን ናቱ ገንዘብ ከም ዝኾነ ንዛረብ ኣሎና። ናይዞም መማህራን ኣቦታትና በረኸቶም ምስ ኩላትና ይኹን። ኣሜን። ተኖአስየኪ እስየተ በእንተ ኩሉ ዘገበርኪ ሊተ ማርያም ሰናይ ዘታፈቅር ምህረተ ሶበሰ ትትዐቀቢ ዘዚአየ ኃጢአተ እምየሐየኩ አሐተ ሰዓተ። በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ወሀለወት አሐቲ መበለት ውስተ አሐቲ ደብር ዘትትለአካ ለእግዝእትነ ቅድስት ድንግል በክልኤ ማርያም ወታከብራ ወታፈቅራ በኩሉ ልባ። ወኮነት ይእቲ መበለት የዋህ ትጼሊ ወትጸውም ወበተፍጻሜተ ጸሎታ ትጼሊ ጸሎተ ምዉታን። ወሰይጣንሰ ጸላኤ ሠናያት አኀዛ የመክራ ለመበለት ወያስተጥዕም ላቲ ግብረ ኃጢአት ወአጥፍአ ድንግልናሃ። ወእምድኅረ ውእቱ ነስሐት ላዕለ ምግባራ በዐቢይ ብካይ ወወሀባ መምህር ቀኖና በከመ ይደሉ። ወእምድኅረ ዝ አዕረፈት ይእቲ መበለት እምቅድመ ይትፈጸም ቀኖናሃ ዘወሀባ ቀሲስ ወረደት ውስተ ሲኦል። ወእምድኅረ ዝ አስተርአየታ ለእመ ምኔት ውስተ ሕልማ እምድኅረ ኅዳጥ መዋዕል ወትቤላ እንዘ በውስተ እሳት ሀለውኩ መጽአት እግዝእትነ ማርያም ንጽሕት ወትቤለኒ ኢትፍርሂ እመጽእ ወአድኅነኪ ወለኩሎሙ እለ ይገብሩ ፈቃድየ ወትእዛዝየ። ወትቤላ እግዝእትነ ድንግል ንጽሕት ማርያም እስመ ጸሎትኪ ዘትጸልዪ ኮነተኪ በቍዔተ። ወሶበ ነቅሀት እምንዋማ እመ ምኔት አመ ይጠቅዑ መጥቅዐ አዘዘት ይትጋብኡ ኩሎን መነኮሳያት ወነገረተን ዘከመ አስተርአየታ መበለት ወአዘዘቶን ከመ ይትለአካሃ ለእግዝእትነ ቅድስት ድንግል ወክልኤ ማርያም በተጠናቅቆ በኩሉ ልቦን ወበኩሉ ኃይሎን። ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ። በብዝኃ ኂሩትኪ ማርያም አድኅንነ ናዛዚትነ ወኃይለ ውርዝትነ መዋዕልኪ ተጸውረ ብሉየ መዋዕለ ሕፃን። ኦ ማርያም ተስፋ ለቅቡታን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዘትነኒ ውስተ መካን ወላዲተ አምላክ ማርያም እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ንስተ ቃለ ይባቤ እሙ በረከተ ላውኪ መዓዛ ወከርቤ ለነዳይ ብእሲ ወለዘረከቦ ምንዳቤ ርእሰ ከፈት ኢሳያስ ይቤ። ስብሐት ለኪ ማርያም በልኮ መላእክት ዘአርያም። ስብሐት ለኪ ማርያም በልኮ ጻድቃን ዘገዳም። ስብሐት ለኪ ማርያም በልኮ ዝናም። ስብሐት ይደሉ ለተአምርኪ ዮም ወበተአምረ ወልድኪ ተፈሥሐ ኩሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ዘማልድክሎም ንዓና ድማ ኣማልድልና። ኣብ ሰማያት ትነብር ኣቦና፣ ስምካ ይትቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዮም። ኦ እግዝእትየ ማርያም ድንግል ወላዲተ ኣምላክ፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጸውዖ፣ ኢየሱስ ክርስቶስ ኅብስተ ሕይወት ለዘይበልዖ፣ ኢየሱስ ክርስቶስ ጽዋዕ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኦ፣ ለጸባኢነ ይጽብኦ ዋልታሁ ነሢኦ። ኢየሱስ ክርስቶስ ዘአጽልእቲሁ ምስሌሁ መስቀለ ሞቱ ቅድሜሁ ቁርባነ ኣምልኮ ሥጋሁ አዘቅተ ወይነ ገቦሁ ያብአነ ቤተ መርዓሁ ውስተ ደብተራሁ አመ ይትጋብኡ ለምሳሕ ስርግዋን አራሁ። ለጽባሕ ሥጋከ ለላእከ ንትመነይ ከመ ንርአዮ ውስተ ስያሃ ለሱራፊ ለስእለተ ነደዮ ወሞትከ አምላካዊ ለቁስልና ጥዮ። ለጽባሕ ሥጋከ ንጸግቦ ወለነቅዐ ደምከ ንሰርቦ ኢየሱስ ክርስቶስ ርጉዘ ገቦ። ኣይሁዳዊ ከሃዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመቦ አእሙራተ ዓለም ለይሁድ ከመ ከልብ ርሂቦ። ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወእንዘ ሀሎ ናትናኤል በብሔረ ባቲላስ እንተ ይእቲ ምድረ ቃና ዘገሊላ ወአመ ከብካብ ኮነ አስተብቍዕዎ ዘመደ እጓለ እመሕያው ለእግዚእ ኢየሱስ ይምጻእ ኀበ መስሐሙ ወይባርክ ላዕሌሆሙ ወስሙ ለመርዓዊ ዶኪማስ ወልደ ዮካን። ወሖረ ናትናኤል ኀበ እግዚእ ኢየሱስ ወይቤሎ እስእለከ እግዚእነ ከመ ትምጻእ ኀቤነ ውስተ ከብካብ ዶኪማስ ወልደ እኁሁ ለአቡየ ወባርክ ቤቶ። ወተወክፈ እግዚእ ኢየሱስ ቃሎ ወሖረ ምስሌሁ ህየ። ወሶበ በአ ውስተ ከብካብ ፈነወ ሰብአ ኀበ እግዝእትነ ቅድስት ድንግል በክልኤ ማርያም ወኀበ ዮሴፍ ጸራቢ ከመ ይምጽኡ ውስተ ከብካብ ወመጽኡ ወአንበርዎ ለእግዚእ ኢየሱስ ውስተ መካን ልዑል ወአምጽኡ ሎቱ መብልዕተ ወአንበርዎ ለጴጥሮስ በየማኑ ወለእንድርያስ በጸጋሙ። ወሀለዉ በህየ ሕዝብ ብዙኃን እምሊቃናተ ካህናተ አይሁድ ምስለ አርዳኢሁ ለእግዚእ ኢየሱስ። ወሶበ ፈጸሙ ሕዝብ ምሳሐ ወእምዝ አምጽኡ ወይነ ሰትዩ ወሰከሩ እምኔሆሙ ብዙኃን። ወእምዝ ኀጥአ በዓለ ከብካብ ወይነ ዘያሰቲ እስመ ኀልቀ ወይን ወተከዘ ጥቀ ይበውእ ወይወፅእ ውስተ ቤቱ እምኀዘን ኀዘን በእንተ ዘአልቦቱ ወይን ዘያሰቲ ወኀፍረ እምሕዝብ እለ መጽኡ ውስተ ከብካብ። ወርእየቶ እግዝእትነ ቅድስት ድንግል በክልኤ ማርያም እንዘ ይቴክዝ ጥቀ ወምሕረቶ ወሖረት ኀበ እግዚእነ ኢየሱስ ክርስቶስ ወትቤሎ እስመ ለበዓለ ከብካብ አልቦቱ ወይን ወውእቱ ይቴክዝ በእንተዝ። ወይቤላ እግዚእነ ኢየሱስ ምንት ብየ ምስሌኪ ኦ ብእሲቶ ኢበጽሐ ጊዜ ዘትስእልዮ በእንተ ወይነ ደሙ ዘውእቱ ስቴ ሕይወት ለእለ ይስትይዎ በርትዕት ሃይማኖት። ወዓዲ ይቤ በእንተ ይሁዳ አስቆሮታዊ እስመ ኢሀሎ አሜሃ ውስተ ከብካብ። ወእግዝእትነሰ ይጸንሕ ምጽአቶ ከመ ይግበር ተአምረ በቅድሜሁ ወርእዮ ተአምረ እመ የኀድግ እከዮ ዘይሄሊ በእንተ አግብኦቱ ኀበ አይሁድ። ወእምዝ ሶበ በጽሐ ይሁዳ ይቤሎሙ እግዚእ ኢየሱስ ለሰብእ ከብካብ ምልእዋን ለእላ መሳብክት ማየ። ወሶበ መልእዎሙ ይቤሎሙ እግዚእ ኢየሱስ ለላእካነ ከብካብ ቅድሕዎንኬ ወአስተይዎን ለሰብእ። ወቀድሑ ላእካን እመሳብክት እለ መልእዎ ማየ ወአቅረቡ ለሰብእ በከመ ይቤሎሙ እግዚእ። ወሶበ ጥዕሙ ሊቃነ ካህናት ውእተ ማየ ዘኮነ ወይነ አንከሩ ጥቀ እስመ ኢሰተዩ እምአመ ኮኑ ዘከመ ውእቱ ስታይ። ወይቤልዎ ለመርዓዊ ዘምስለ ሊቀ ገዛእት ኵሉ ሰብእ ያሰቲ ዘይሴኒ ወይነ ቅድመ አዕርክቲሁ እለ ጸውዖሙ ውስተ ምሳሑ ወእምድኅረ ሰክሩ ያመጽእ ዘይቴሐት ወአንተሰ አስተድኅረሰ ዘይሴኒ ወይነ ዘአቅደምከ ለነ ዘይቴሐት። ወሶበ ጸገብነ ወረወይነ አምጻእከ ዘይሴኒ። እስመ ይቤሉ ዘንተ ዘኢያእምሮቶሙ ከመ እግዚእ ኢየሱስ ክርስቶስ ረሰዮ ለማይ ወይነ ጥዑመ። እስመ ዓዲሁ ኢያእመሩ ዘንተ ምክረ እለ ሀለዉ ውስተ ከብካብ ዘእንበለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወአርዳኢሁ ወዶኪምያስ ወልደ ዮካን ወላእካነ ከብካብ እለ ቀድሑ ማየ። ወኵሎሙ እለ አእመሩ ዘንተ መንክረ አምኑ በእግዚእነ ኢየሱስ ክርስቶስ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ትመጽእ ለኰንኖ ምስለ ደመ ገቦ አይጋር አመ አሕፀን ኮነ ውስተ ውስቴከ ክቡር ኢየሱስ ክርስቶስ እግዚአ ሰማያት ይትዋቀሱ በእንቲአየ። ትከ በበትር ወተሠይጠ ትከ ለዳጥ ብሩክ። ሃሌሉያ። በሣህለ ምሕረትከ ኢየሱስ ኣድኅነነ እምተሃጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃነ ልብስ። ስብሐት ለከ ኢየሱስ ቅዳሴ ሥጋ ወነፍስ። ስብሐት ለከ ኢየሱስ ዘይትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጾምና ጸሎትና ስግደትና ተቐበለልና። ብሰላም ኣጀሚርካ ብሰላም ኣፈጽመና። ብርሃነ ትንሣኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ንደቀ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይስማክ። ይባእ ወይርአይ ዘከንቶ ይነብብ ልቡ አስተጋብአ ኃጢአተ ላዕሌሁ ብፁዕ ዘይለቡ ላዕለ ነዳይ ወምስኪን። ንድኻ ዝሓልየሉ ብፁዕ እዩ፣ እግዚኣብሔር ብመዓልቲ መከራ የናግፎ። ሓደ እንተ በጽሓኒ ብልግሚ ይዛረብ፣ ኣብ ልቡ ክፍኣት ይእክብ፣ ምስ መጸ ይዛረቦ። መዝሙር ምዕራፍ 41 ቁጽሪ 6ን 1ን። ይባእ ወይርአይ ዘከንቶ ያነብብ ልቡ አስተጋብአ ኃጢአተ ላዕሌሁ ብፁዕ ዘይለቡ ላዕለ ነዳይ ወምስኪን። ይባእ ወይርአይ ዘከንቶ ይነብብ ልቡ አስተጋብአ ኃጢአተ ላዕሌሁ ብፁዕ ዘይለቡ ላዕለ ነዳይ ወምስኪን። ይባእ ወይርአይ ዘከንቶ ይነብብ ልቡ አስተጋብአ ኃጢአተ ላዕሌሁ ብፁዕ ዘይሌቡ ላዕለ ነዳይ ወምስኪን። ይባእ ዘከንቶ ይነብብ ልቡ አስተጋብአ ኃጢአተ ላዕሌሁ። ብፁዕ ዘይሌቡ ላዕለ ነዳይ ወምስኪን። ይርአይ ዘከንቶ ይነብብ ልቡ አስተጋብአ ኃጢአተ ላዕሌሁ። ብፁዕ ዘይሌቡ ላዕለ ነዳይ ወምስኪን። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ቅዱስ ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ ወአምላክየ ኩሉ ጊዜ። ኩሉ ግዜ ይምሓረና፣ ኩሉ ግዜ ቅደም ኣምላኽ ይቕረ ይበለልና፣ ሰላምካ ኣብዝሓልና፣ ብሕማምካ ሕማምና ፈውስ፣ ብመከራኻ መከራና ኣልዕል ጎይታ ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግና፣ በደልና ናብ ፈተና ኣይተእትወና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ፣ ኣደ እግዚኣብሔር ጎይታ ሰራዊት ሰላም ጎይታ ሰራዊት ንስኺ እውን ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኩም ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ኣስተስርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዓ ወንጌለ መንግስት። መንግስትን ጽድቁን እተበስር ዘወፈየኒ ኣወፍየካ ኣለኹ፣ እሁየ ዲያቆን። መንግስቲ ኣምላኽ ቀሪባ ኣላ እሞ እመኑን ተነስሑን። ኣውሎጂክሪስ ኦ ጎይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 22 ካብ ቁጽሪ 1 ክሳብ 6። ፋሲጋ ዝበሃል በዓል ቅጫ ድማ ቀረበ። ሊቃውንቲ ካህናትን ጸሓፍትን ነቶም ህዝቢ ደኣ ፈሪሆም እምበር ከመይ ገይሮም ከም ዘጥፍእዎ ይደልዩ ነበሩ። ሰይጣን ግና ናብቲ ኣስቆሮታዊ ዝበሃል ይሁዳ ኣተወ። ንሱ ካብ ቁጽሪ እቶም 12 እዩ። ከይዱ ኸኣ ናብቶም ሊቃውንቲ ካህናትን ሓለቓ ሓለውቲ መቕደስን ከመይ ገይሩ ከም ዘትሕዞ ተዛረቦ። ተሓጒሶም ከኣ ቅራሽ ክህብዎ ኣወዓሉሉ። ንሱ ድማ ተሰማምዖም። ኣኼባ ህዝቢ ብዘይብላ ግዜ ከትሕዞ እውን ምችእቲ ግዜ ይደሊ ነበረ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኣሜን። ድኅረ ወንጌል በ3 ሰዓት፣ ሰዓተ መዓልት ዘረቡዕ፣ ሶበ ቀርበ በዓለ ናእት ዘውእቱ ፋሲካሆሙ ለአይሁድ ኮኑ ሊቃነ ካህናት ወጸሐፍት የኀሥሡ በአይ ግብር ይቅትልዎ ለእግዚእ ኢየሱስ ወኢያእመሩ ሞተ ዘይገብርዎ እስመ እሙንቱ ኮኑ ይፈርሁ እምሕዝብ። ወረከበ ሰይጣን ማኅደረ ውስተ ልበ ይሁዳ አስቆሮታዊ ዓርኩ ወኮነ ዝንቱ ኍልቁ ምስለ አርድእት። ወውእቱ እንዘ ሰይጣን በከመ ቃለ እግዚአብሔር ሖረ ወተናገረ ምስለ ዐበይቶሙ ለካህናት ወለሰዱቃውያን ከመ ያግብኦ ሎሙ። ወኀለየ ርኩሰ ምስለ ሕሊናሁ ከመ ያግብኦ ውስተ እደዊሆሙ ለመድኅነ ዓለም። ወርኩስሰ ዘምሉእ ጕሕሉት ተፈሥሐ ዐቢየ ፍሥሐ ፈድፋደ ወዐቀበ ሎቱ ከመ የሀብዎ 30 ብሩረ ከመ ያግብኦ ውስተ እደዊሆሙ። እንተ ባሕቲቱ እምሕዝብ ክርስቶስ መድኃኒነ መጽአ ወሐመ ወበሕማማቲሁ አድኀነነ። ክርስቶስ። ጸልዩ በእንተ ዛቲ። እዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና ተሰምዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻ እውን መላእ ዓለም ምእንቲ ክሕሎ ጎይታ እውን ካብ ክፉእ ክኽውሎም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብዚ ቦታ ዝኾነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ንዓና ኮነ ንዓታቶም ጎይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ብባሕሪ፣ ብምድሪ፣ ብኣፍላጋትን ቀላያትን ብኻልእ መገድታትን ምእንቲ ዝገሹ ኣቦታትናን ኣሕዋትናን ጎይታ ብቕኑዕ መገዲ መሪሑ ብሰላምን ብራህዋን ናብ መንበሪኦም ምእንቲ ክመልሶም ንዓና እውን ሓጢኣትና ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ናይ ግራውትን ኣእዋምን ወይንታትን ፍርያት ከምኡውን ኩሉ ግዜ ተኽሊ ዘበለ ጎይታ ባሪኹ ኣኻዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ኣብ ቅድሚ ኣመሓደርትን ፈረድትን ጎይታ ምሕረቱን ይቕረታኡን ምእንቲ ክህበና፣ ልቦም እውን ብሕያውነቱ ከራሕርሓልና፣ ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ኣብ ክርስቶስ ኣሚኖም ምእንቲ ዝሞቱ ኣቦታትናን ኣዴታትናን ኣቦታትና ሊቃነ ጳጳሳትን ጳጳሳትን ኣቦታትና ኤጲስቆጶሳትን ቆምሳት ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ካብ ወገን ክርስቲያን ዘዕረፉ ኩሎም ጎይታ ዕረፍቲ ነፍሲ ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸሊ። እግዚኦ እምነት ክርስትና ንምቕባል ዝሰናደዉ ኣሕዋትና ጎይታ ክባርኾምን ክሳዕ መፈጸምታ ህይወቶም ኣብ ቅንዕቲ ሃይማኖት ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ምእንቲ ሰላም ናይዛ ሓንቲ ቅድስትን ሃዋርያዊትን ኣብ ኩሉ እትርከብን ቤተ ክርስቲያን ምእንቲ ድሕነት ኩሉ ቦታን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ምእንቲ ብፁዕን ምእንቲ ቅዱስ ርእሰ ሊቃነ ጳጳሳትና ኣባ እንጠንዮስ ነፍሶም ክዕርፍን ከምኡውን ምእንቲ ብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ጎይታ ህይወቶም ብምሕላው ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ምእንቲ ሓድነት ማሕበርናን ናይ ኩሉ ማሕበረ ክርስቲያን ሓድነትን ጎይታ ብሰላም ኣጽሊሉ ክሳዕ ፍጻሜ ከብጽሓና ንሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብ ቅድስት ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ፣ ጐይታ መባኦም ክቕበለሎምን ክባርኾምን ኣብ ጽቡቕ ስራሓቶም ንኽጸንዑ ክሕግዞምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ኣብ ቅኑዕ ሃይማኖት ኮይኖም፣ ኣብ ቅኑዕ ሃይማኖት ጐይታ ባሪኹ ዓስቦም ክህቦምን ምሕረቱ ክጽግዎምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ንቁርባን ዝኸውን ስርናይን ዘቢብን ዕጣናትን መጻሕፍትን ካልእን ናይ ቤተ መቕደስን ኣቑሑትን ዝሓልዩ ሰባት ኩሎም፣ ጐይታ ዝበለጸ ዓስቢ ኣብ መንግስተ ሰማይ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ነፍሲ ወከፎም በብስሞም እናሰመና ክንዝክሮም ንዝተላበዉና ናይ ቤተ ክርስቲያን ሊቃውንትን ኩሎም ዓበይትን ጐይታ ክባርኾምን ኣብ ቅድሚ ሹማምንትን መኳንንትን ሰበ ስልጣናትን ፍቕርን ክብርን ክወሃቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ብሕማም ስጋ ዝደኸሙ፣ ብሕማም ነፍሲ እተሸገሩ፣ ረዳኢ ዘይብሎም፣ ኣረገውቲ መበለታትን ዘኽታማትን ድኻታትን ኩሎም፣ መሳኪንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም፣ ጽጉማትን ጐይታ ክርሕርሓሎምን ይቕረ ክብለሎምን ከርህወሎምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ኣብ ቤት ማእሰርቲ ዘለውን ኣብ ስደትን ብናይ ምርኮ ውርደትን ዝሳቐዩ ብኣጋንንቲ ዝተታሕዙን ኩሎም፣ ጐይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ኣውጺኡ ምሕረቱ ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ምሕረት ኣምላኽ ደልዮም ኣብዚ ቅዱስ ቦታ እዚ ዝተኣከቡ ኩሎም ናይ ኣምላኽናን ጐይታናን ይቕረታን ምሕረትን ቀልጢፉ ክመጾም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ናይዚ ዓመት እዚ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳዕ ኣፋቶም ክመልእን ንምድሪ እውን ደለምን ገይሩ ከፈስሃ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ጸሎትና ክንዝክሮም ዘተሓሳሰቡና ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ከኣ ይቕረታኡ ክህቦምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። እዛ ሰሙን እዚኣ ጐይታ ብሰላም ከፈጽመና ካብ ሕሱም ተኸራኸርን ክፉእ መኻርን ኣድሒኑ ከኣ ይቕረ ክብለልናን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ጐይታናን ኣምላኽናን ከርሕርሓልናን ይቕረ ክብለልናን ልማኖና እውን ተቐቢሉ ብርሃነ ትንሳኤኡ ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ጐይታናን ኣምላኽናን ክርሕርሓልናን ይቕረ ክብለልናን ልማኖና እውን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓናን ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ጐይታናን ኣምላኽናን ክርሕርሓልናን ይቕረ ክብለልናን ልማኖና እውን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓናን ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ በእንቲአነ በሕማማቲሁ ቤዘወነ ንሰብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒተ በመሥዋዕቱ። ክርስቶስ። ላይሶን፣ ክርያ ላይሶን፣ ክርያ ላይሶን፣ ክርያ ክርያ ላይሶን፣ ክርያ ላይሶን፣ ክርያ ላይሶን፣ ክርያ ላይሶን። ክርያ ላይሶን፣ ክርያ ላይሶን እብኖዲናይ፣ ክርያ ላይሶን። ክርያ ላይሶን፣ ክርያ ላይሶን እብኖዲናይ፣ ክርያ ላይሶን። ክርያ ላይሶን፣ ክርያ ላይሶን ታኦስናይ፣ ክርያ ክርያ ላይሶን፣ ክርያ ላይሶን ታኦስናይ፣ ክርያ ክርያ ላይሶን፣ ክርያ ላይሶን ማስያስናይ፣ ክርያ ክርያ ላይሶን፣ ክርያ ላይሶን ማስያስናይ፣ ክርያ ላይሶን። ክርያ ላይሶን፣ ክርያ ላይሶን ኢየሱስናይ፣ ክርያ ክርያ ላይሶን፣ ክርያ ላይሶን ኢየሱስናይ፣ ክርያ ላይሶን። ክርያ ላይሶን፣ ክርያ ላይሶን ኣማኑኤልናይ፣ ክርያ ክርያ ላይሶን፣ ክርያ ላይሶን ኣማኑኤልናይ፣ ክርያ ላይሶን። ክርያ ላይሶን፣ ክርያ ላይሶን ትስቡጣናይ፣ ክርያ ክርያ ላይሶን፣ ክርያ ላይሶን ትስቡጣናይ፣ ክርያ ላይሶን። ክርያ ላይሶን፣ ክርያ ላይሶን፣ ክርያ ላይሶን፣ ክርያ ክርያ ላይሶን፣ ክርያ ላይሶን ኣማኑኤልናይ፣ ክርያ ላይሶን። ክርያ ላይሶን፣ ክርያ ላይሶን እብኖዲናይ፣ ክርያ ክርያ ላይሶን፣ ክርያ ላይሶን ታኦስናይ፣ ክርያ ላይሶን። ክርያ ላይሶን፣ ክርያ ላይሶን ማስያስናይ፣ ክርያ ክርያ ላይሶን፣ ክርያ ላይሶን ማስያስናይ፣ ክርያ ላይሶን። ክርያ ላይሶን፣ ክርያ ላይሶን ክርስቶስናይ፣ ክርያ ክርያ ላይሶን፣ ክርያ ላይሶን ኢየሱስናይ፣ ክርያ ላይሶን። ክርያ ላይሶን፣ ክርያ ላይሶን ኢየሱስናይ፣ ክርያ ክርያ ላይሶን፣ ክርያ ላይሶን ክርስቶስናይ፣ ክርያ ላይሶን። ክርያ ላይሶን፣ ክርያ ላይሶን ክርስቶስናይ፣ ክርያ ክርያ ላይሶን፣ ክርያ ላይሶን ኣማኑኤልናይ፣ ክርያ ላይሶን። ክርያ ላይሶን፣ ክርያ ላይሶን ኣማኑኤልናይ፣ ክርያ ክርያ ላይሶን፣ ክርያ ላይሶን ትስቡጣናይ፣ ክርያ ላይሶን። ክርያ ላይሶን፣ ክርያ ላይሶን ትስቡጣናይ፣ ክርያ ክርያ ላይሶን፣ ክርያ ላይሶን፣ ክርያ ላይሶን፣ ክርያ ላይሶን። ክርያ ላይሶን፣ ክርያ ላይሶን፣ ክርያ ላይሶን፣ ክርያ ላይሶን። ክርያ ላይሶን፣ ክርያ ላይሶን እብኖዲናይ፣ ክርያ ላይሶን። ክርያ ላይሶን፣ ክርያ ላይሶን ታኦስናይ፣ ክርያ ክርያ ላይሶን፣ ክርያ ላይሶን ማስያስናይ፣ ክርያ ላይሶን። ክርያ ላይሶን፣ ክርያ ላይሶን ኢየሱስናይ፣ ክርያ ክርያ ላይሶን፣ ክርያ ላይሶን ክርስቶስናይ፣ ክርያ ላይሶን። ክርያ ላይሶን፣ ክርያ ላይሶን ኣማኑኤልናይ፣ ክርያ ክርያ ላይሶን፣ ክርያ ላይሶን ትስቡጣናይ፣ ክርያ ላይሶን። ክርያ ላይሶን፣ ክርያ ላይሶን፣ ክርያ ላይሶን፣ ክርያ ላይሶን። ክርያ ላይሶን፣ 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 ክርያ ገጽከ ተወካፌ ምሕረተ ምራቅም ዛይሩ ደቂ ስብሐት ለከ። አዕርግ ለነ እግዚኦ በጊዜ 3 ሰዓት ዘናቄርብ ለከ መሥዋዕተ ስብሐት ከመ ሠርዑ ሐዋርያት ስብሐት። ሐዋርያት ኀብሩ በጽርሐ ጽዮን እንገልግላ ዘፈነወ መንፈሰ ጸጋ ፈኑ ለነ ያዕርገነ ምግባረ ዘሥጋ ስብሐት ለከ። ሐዋርያት ኀብሩ በጽርሐ ጽዮን እንግልጋ ዘፈነወከ ሎሙ መንፈሰ ጸጋ ፈኑ ለነ እንበለ ንትጋ ያኅድገነ ምግባረ ዘሥጋ ስብሐት። ሐዋርያት ኀብሩ በጽርሐ ጽዮን እንግልጋ ዘፈነወከ ሎሙ መንፈሰ ጸጋ ፈኑ ለነ እንበለ ንትጋ ያኅድገነ ምግባረ ዘሥጋ ስብሐት ለከ። ስብሐት ለክሙ ሥሉስ ቅዱስ ጠበብተ ስድስቱ ዕለት አዳምሃ በሣልስት ሰዓት ዘፈጠርክሙ እንበለ ሞት። ድኅረ ተፈጥሩ ለሰብእ በሕልቆ ዕለታት 40 እለ ታቅብሉ ወታነድዩ ሰብአ መጽሐፈ ማዕዳ ስብሐት ለከ። ሐዋርያተ ጽድቅ ሥላሴ በጊዜ ሰዓት 3 በልሳን 72 ሥላሴክሙ ዘትከሥቱ ስብሐት። ዘጸላኤ ብርሃን ሠርዐ ከመ ዘእኩይ ምግባሩ እንዘ ትርእዩ ወተአምሩ ሥላሴ ዘትምህሩ ስብሐት ለክሙ። ድኅረ ስብኮ ላህም አቀመ በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለአሮን ካህን መሃሩነ ሥላሴ ኄራን ስብሐት። ድኅረ ስብኮ ላህም አቀመ በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለአሮን ካህን መሃሩነ ሥላሴ ኄራን ስብሐት። ድኅረ ስብኮ ላህም አቀመ በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለአሮን ካህን መሃሩነ ሥላሴ ኄራን ስብሐት። ስብሐት ለእግዚአብሔር ቸያነ ዘፈጠረነ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ጸሎተ ሃይማኖት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን። ብሓደ ጎይታ፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሓመመ። ብኹሉ ዘመን ህይወቶም ብቕንዕቲ ሃይማኖት ብምስጋናን ብኽብርን ሓልዎም። ካብ ኩሉ ሕልናን ካብ ኩሉ ልቦናን ልዕል ኣብ ዝበለ ፍቕርን ሰላምን ኣንብሮም። ኣምላኽ ብዝወለደት ኣደ ኩልና ቅድስቲ ንጽህቲ ማርያም ምእንታና ብእትገብሮ ጸሎትን ልማኖን ብኣርባዕቲኦም ዓበይቲ ብርሃናውያን ሚካኤል፣ ገብርኤልን ሩፋኤልን ሱርያልን ስጋ ብዘይብሎም ኣርባዕቱ እንስሳን 24 ካህናተ ሰማይን ዝኽሪ ስሞም ልዕል ብዝበለ ብቅዱሳን ኣቦታትና ርእሰ ኣበው ኣብርሃምን ይስሐቅን ያዕቆብን ብዮሃንስ መጥምቅ እውን ብ144000 ቅዱሳን ሕፃናትን ብቅዱሳን ኣቦታትና ሊቃውንቲ ሐዋርያትን ብቅዱስ ማርቆስ ሐዋርያን ሰማዕቱን ወንጌላዊ ብ72 ኣርድእትን ብ500 ብጾትን ሃይማኖቶም ቅኑዕ ብዝኾነ ብ318 ሊቃውንትን ብሰለስተ መንእሰይ ኣናንያን ኣዛርያን ሚሳኤልን ብሸውዓተ ቅዱሳን መንእሰይን ብቅዱስ እስጢፋኖስ ሊቀ ዲያቆናት ቀዳማይ ሰማዕትን ብቅዱስ ጊዮርጊስን ብቅዱስ ቴዎድሮስን ብቅዱስ በናልዴዎስን ብቅዱስ መርቆሬዎስን ብቅዱስ ማማስን ብቅዱስ ኣቦሊን ብቅዱስ ፊላታዎስን ብቅዱስ ኣባዲርን ብቅዱስ ገላውዴዎስን ብቅዱስ ፋሲለደስን ብቅዱስ ፊቅጦርን ብቅዱስ ሚናስን ብቅዱስ ጭርቆስን በዲኡ ኢየሉጣን ብኩሎም ሰማዕታት ሓያል ተጋዳሊ ናይ ወልድ ዋህድ ሰማዕት ብዝኾነ ብኣባ ኖብ ድንግልን በቲ ዓብይን ኣቦን ጻድቕን ዝኾነ ኣባ እንጦንስን በቦና ኣባ ጳውሊን በቦታትና ቅዱሳን ሰለስተ መቃርሳትን በቦና ኣባ ዮሃንስ ሓጺርን ጻድቕን ብጻድቕ ኣባ ቡላ በቦና ኣባ ብሶይን በቦና ኣባ ኣሞንን በቦና ኣባ ዮሃንስ ከማን በቦና ኣባ ጴንጠሌዎንን በቦና ኣባ ሲኖዳን በቦና ኣባ በስኑዳን በቦና ኣባ ለቱጽንን በቦና ኣባ ጳኩሚስን በቦና ኣባ ኣቡከረዙንን በቦና ኣባ በርሱማን በቦታትና ቅዱሳን ሮማውያን መክሲሞስን ደማቴዎስን ብጽኑዕን ቅዱስን ኣባ ሙሴን ብ49 ሰማዕታትን ብኩሎም ለበስቲ መስቀል ተቐበልቲ መከራ ጻድቃንን ብመልኣኽ እዛ ብርኽቲ መዓልቲ እዚኣን በረኸቶምን ጸጋ ረድኤቶምን ምሕረት ዘለዎ ልማኖኦምን ኩሉ ሳዕ ምሳይን ምስ ኩልኹምን ይኹን። ኣሜን። ኣሜን። ኦ ስሉስ ቅዱስ ኣብ ወልድ መንፈስ ቅዱስ፣ ፍቑራት ክርስትያን ንዝኾኑ ህዝብኻ ብበረኸት ሰማያውን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስት ቤተ ክርስቲያን ኣፍ ደገታት ብምሕረትን ብእምነትን ከም ዝረሓቡ ግበረልና። እምነት ቅድስት ስላሴኻ እውን ክሳዕ መወዳእታ እስትንፋስ ፈጽመልና። ጎይታ ኢየሱስ ክርስቶስ ንዝሓመሙ ህዝብኻ ኣብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም፣ ብሰላምን ብጥዕናን ነናብ ቦታኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ነገስታትን መራሕቲ ሃገርን ምለስ። ኩሉ ሳዕ ኣብ ቅድስት ቤተ ክርስቲያን ከኑ ዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላምካ ኣብዝሓሎም። ብቕኑዕ እምነት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብወይኒ ብዘይቲ ብመብራህቲ ብመጋረጃ ብመጽሓፍቲ ንባባት ብኣቑሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕርሓሎም። ኣብ ቅድሚ መፍረይን መደንገጽን መንበርካ ምጽዋት ንዘቕርብልካ ኩሎም ተቐበለሎም። ንተጨነቐት ሰብነት ኩላ ኣሐጉስ። ብጽኑዕ ማእሰርቲ ተኣስሩን ኣብ ስደትን ኣብ ምርኮን ዘለውን ብመሪር መግዛእቲ ንተታሕዙን ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ንዘለኣለም ሓልዎምን ኣዕብዮምን። ኣሜን። ኣብ ኢየሱስ ክርስቶስ ዝሓበርኩምን ኣብ ዝተኣከብኩምን ኣሕዋተይ፣ ነቲ ኣይሁድ ብግዜ ፋሲካኦም ብቕንኣት ሓሊፎም እንክህብዎ ጎይታና እተቐበሎ መከራ፣ ጎኑ፣ መውጋእቱን ምፍሳስ ደሙን ሞቱን ብምሕሳብ ኢኹም ተኣኪብኩም ዘለኹም። ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም። ብሕልና ስጋን ብሕልና መንፈስን እትምነይዎ ሰናይ ኩሉ ብፍቓዱ ይፈጽመልኩም። ተስፋ ትንሳኤኡ ይሃብኩም። ድምጺ ታሕጓስ የስምዕኩም። ብሳህሉን ብምሕረቱን ይኽደንኩም። ንደቀ መዛሙርቱ ብጸጋኡ ከም ዝበጽሖም ንኣኻትኩምን ብሞገሱ ይብጻሕኩም። ኣብ ሓጢኣት ከይትወድቁ ይደግፍኩም። ኣብ ሓዘን የጽንዕኩም። ኣብ ድኻም የበርትዕኩም። ንዓኻትኩም ንምግልጋል ውፉይ ዝኾንኩ ንዓይ ሓውኹም ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም ተማሕጸኑና ኣሕዋትና፣ ጎይታና ብደስታ ብዝመጸሉ ሰዓት ምሳኻትኩም ይጸንብሮም። ኣብ የማኑ የቑምኩም፣ ኣብ ናይ ታሕጓስ ቤቱ የእትኹም ንዘለኣለም ዓለም። ምእንቲ ስጋኡን ደሙን ናይ ክርስቶስ ይኹን፣ ይኹን፣ ኣሜን። ኣሜን። እንሆ እምበኣር እቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር ገንሸል ምእንታና መከራ ተቐቢሉ ካብ ኣሩት ሓጢኣት ሓራ ኣውጺእና፣ ካብ ኢድ ሰይጣን መንዚዑ እውን በቲ ክቡር ደሙን መድሓኒት ዝኾነ መስቀሉን ፈዊስና። ኦ ጐይታ፣ ድኻምናን ጸሎትናን ተቐበለልና። ንሓይሊ ጸላኢና ዲያብሎስ ብእግርና ከም እንረግጽ ግበረና። እቲ ወትሩ ዝጻብኣና ክፉእ መጻወድያታቱ ኣርሕቐልና። ነዛ ሰሙን እዚኣ ብሰላምን ብሓድነትን ብፍቕርን ብደሓን ኣፈጽመና። ብናይ እግዝእትነ ማርያም ጸሎትን ብናይ ቅዱሳን ሰማዕታትን ኣማላድነት ቅድስቲ ብርሃነ ትንሳኤኻ ብፍስሃን ብደስታን ኣርእየና። ኣሜን። 12 ኣቡነ ዘበሰማያት፣ 41 ኪርያላይሶን ንብጽሕ። ቅዱስ እግዚኣብሔር ኣምላኽና፣ ስለ ኩሉ ተመስገን። ኣብ ቤትካ መጺና ናባኻ ነቕርቦ ኣለና ጸሎትን ስግዳንን ጾምን ኩሉ ድማ ኣምላኽና፣ እስኻ እትሪኦ፣ እስኻ እትቕበሎ ናይ ልቢ ክኸውን ንውሽጥና ኩሉ እስኻ ንገሶ። መወዳእታና ዘጸብቕ ግበረልና። ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ዕለት ዓርቢ ዝንበብ ዝጽለ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና። ኦ ማርያም ድንግል ወላዲተ ኣምላኽ፣ ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ፣ ምኽንያቱ ብዘይ ገለ ርኽሰት ጸሓይ ጽድቂ ጎይታ ካባኺ ተወሊዱልና እዩ። ፈጣሪና ስለ ዝኾነ ኸኣ ኣብ ትሕቲ ክንፊ ረድኤቱ ኣቕሪብና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ እግዝእትነ ማርያም ወላዲተ ኣምላኽ፣ ንስኺ ኣደ ብርሃን ስለ ዝኾንኪ፣ ንዓኺ ንበይንኺ ብውዳሴን ብምስጋናን ነዕብየክን ነኽብረክን ኣሎና። ንስኺ ካብ ሰማይ እትዓብዪ፣ ካብ ምድሪ እውን እትኸብሪ ብርኽቲ ኣደ ኢኺ። ከምኡ እውን ልዕሊ ኩሉ ሕሊና ኢኺ። ንዓኺ ዝመሳሰል፣ ብዛዕባ ዕብየትክን ክብርኽን ከዘንቱ ዝኽእልከ መን እዩ? ኦ ማርያም፣ መላእኽቲ የኽብሩኺ፣ ሱራፌል ከኣ ይውድሱኺ። እቲ ኣብ ልዕሊ ሱራፌልን ኪሩቤልን ዝነብር ጐይታ መጺኡ ኣብ ከርስኺ ሓዲሩ እዩ። ንሱ መፍቀሪ ሰብ ስለ ዝኾነ ናብኡ ኣቕረበና። ናትና ሞት ኣብ ነብሱ ጽዒኑ ናቱ ህይወት ሃበና። ስለዚ ክብርን ምስጋናን ናቱ እዩ እሞ፣ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ማርያም፣ ንስኺ ብርኽቲ ኢኺ፣ ፍረ ከርስኺ ከኣ ብሩኽ እዩ። ኦ ድንግል ወላዲተ ኣምላኽ፣ ሓበን መመቅሒት ናይ ድንግል፣ እቲ ቅድሚ ዓለም ዝነበረ ኣባኺ ሓደረ። ዘመኑ ዘይቁጸር ኣምላኽ ካባኻ ተወልደ፣ ስጋና ተዋሃደ፣ ቅዱስ መንፈሱ ከኣ ሃበና። ብብዝሒ ምሕረቱ ከኣ ምስኡ ማዕረ ገበረና። ኦ ማርያም፣ ንስኺ ካብተን ብዙሕ ክብርን ጸጋን ዝተዋህበን ብዙሓት ኣንስቲ ትበልጺ። ኣንቲ ወላዲተ ኣምላኽ፣ መንፈሳዊ ሃገር ልዑል እግዚኣብሔር ኣባኺ ዝሓደረ፣ ኣብ ልዕሊ ኪሩቤልን ሱራፌልን ዝቕመጥ ጎይታ ኣብ ሕቑፍኺ ሓቁፍክዮ። እቲ ንኹሉ ፍጥረት ብብዝሒ ምሕረቱ ዝምግብ ኣምላኽ ኣጥባትኪ ሒዙ ጸባ ጤበወ። ንሱ ኣምላኽና ናይ ኩሉ መድሓንን እዩ፣ ንዘላለም ከኣ ሓላዊናን እዩ። ንሱ ዝፈጠርና ክንሰግደሉን ክንመስግኖን እዩ እሞ፣ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድንግል ማርያም ናይ ጥዑም ሽታ መቐመጢት መፈልፈሊት ማይ ህይወት እያ። ፍረ ከርሳ ንኹሉ ዓለም ኣድሓነ፣ ካባና ኸኣ መርገም ኣጥፍኣልና። ብመስቀሉን ብቅድስቲ ትንሳኤኡን ኣብ ማእከልና ሰላም ገበረ። ንኣዳም ድማ ከም ብሓድሽ ናብ ገነት መለሶ። ስለዚ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድንግል ማርያም ንጽህቲ ወላዲት ኣምላኽ እያ። ቅድስቲ ሰብ ምእንቲ ምሕረት ሓጢኣትና ይቕረ ክብለልና ናይ ክርስቶስ ወድኺ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድንግል ማርያም ኣብ ቤት መቕደስ ኮይና ብዘይካቲ ብኽብሪ "ኦ ቅድስቲ ድንግል ሰላም ንዓኺ ይኹን" እናበለ ዘበሰረኒ መልእኽ እንተዘይኮይኑ ካልእ ዋላ ሓንቲ ዝፈልጦ ከም ዘየብለይ እግዚኣብሔር ይፈልጥ እዩ እናበለት ጨርሐት። ዘይጽወር ጾርኪ ዘይውሰን ወሲንኪ፣ ነታ ዋላ ሓደ እኳ ክውስኖ ዘይክእል ኣምላኽ። በዚ ምኽንያት እዚ፣ ኦ ምልእተ ጸጋ፣ ብብዙሕ ክብሪ ውዳሴኺ ይበዝሕ። ንስኺ ንቃል ኣብ መሕደሪ ኮንኪ ኢኺ። ንስኺ ንምእመና ህዝቢ ክርስትያን እትእክቢ መጋረጃ ኢኺ። ንስሉስ ቅዱስ ስግደት እተስተምህረሎም ኢኺ። እታ ሙሴ ዘርኣያ ዓንዲ ሓዊ ዝተሸምኪ ንስኺ ኢኺ። እቲ ዓንዲ ሓዊ ዝተባህለ ድማ ወዲ እግዚኣብሔር ኢየሱስ ክርስቶስ መጺኡ ኣብ ከርስኺ ዝሓደረ እዩ። ንፈጣሪ ሰማያትን ምድሪ ታቦትን መሕደሪትን ኮንኪ፣ ኣብ ከርስኺ 9 ወርሒ ተሸኪምክዮ። ንስኺ ነቲ ሰማያትን ምድርን ዘይክእልዎ ንውሳኔኡ እምንቲ ኮንኪ፣ ካብ ምድሪ ናብ ሰማይ መደያይቦ መሳልል ኮንኪ፣ ብርሃንኪ ካብ ብርሃን ጸሓይ ይበልጽ። ንስኺ እቶም ቅዱሳን ሰባት ብሓጎስኪ ብደስታን ዝረኣይዎ ብሩህ ኮኾብ ካባኺ ዝወጸ ምብራቕ ኢኺ። ኣብ ሄዋን ብሕማምን ብጻዕርን ክትውለድ ፈሪዱ ዝነበረ ንስኺ ማርያም ግና፣ ኦ ምልእተ ጸጋ ተሓጎሲ ዝብል ቃል ሰማዕኺ። በዚ ቃል እዚ ኸኣ ናይ ኩሉ ፍጥረት ገዛኢ ዝኾነ ንጉስ ወለድክልና። መሓርን መፍቀር ሰብን ስለ ዝኾነ ኸኣ መጺኡ ኣድሓነና። ምእንቲ ከም ገብርኤል መልኣኽ ኮይንና፣ ማርያም ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ እናበልና ንውድሰኪ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ተሓጎሲ፣ ደስ ይበልኪ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንጽህትን ብርህትን ብኹሉ ቅድስቲ ዝኾነት ድንግል ማርያም ንጎይታና ኣብ ግናዕ ኣእዳዋ ዝሓቖፈቶ፣ ኩሉ ፍጥረት ከኣ ምስኣ ይሕጎሱ። ብዓቢ ድምጺ ቅድስቲ ድንግል ሰላም ለምንልና እናበሉ ዝልምኑኺ ኢኺ እሞ፣ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ምልእተ ጸጋ ተሓጎሲ፣ ካብ እግዚኣብሔር ሞገስ ዝረኸብኪ ተሓጎሲ። እግዚኣብሔር ምሳኺ እዩ እሞ ተሓጎሲ። ኦ ግርምቲ ድንግል ዕቤትኪ ዕጹብ እዩ እናበልና ነመስግን። ምስ ገብርኤል መልኣኽ ኮይንና ንስሓ ነቕርበልኪ። ምኽንያቱ ንድሕነት ወገንና ካብ ከርስኺ ብዝረኸበት ፍሬ ኮይኑ እዩ። ናብ እግዚኣብሔር ኣቦኡ ኸኣ ኣቕሪቡና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ርኽሰት ዘይብሉ ንጹሕ ቤት ከብካብ ስለ እትምልሲ፣ መንፈስ ቅዱስ ኣባኺ ሓደረ፣ ሓይሊ ልዑል እውን ኣጽለለኪ። ኦ ማርያም፣ ብሓቂ ንዘለዓለም ዝነብር ቃል ወልደ ኣብ ወሊድክልና፣ ንሱ ድማ መጺኡ ካብ ሓጢኣትና ኣድሒኑና። ኦ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንስኺ ካብ ዘርኢ ዳዊት ዝተረኸብኪ ዘመድ ኢኺ፣ ብስጋ ኸኣ ንመድኃኒና ኢየሱስ ክርስቶስ ወሊድክልና። ንሱ ቅድሚ ዓለም ዝነበረ ሓደ በይኑ ናይ ኣብ ቃል ስልጣኑ ሰዊሩ ካባኺ መልክዕ ባርያ ወሰደ። ስለዚ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ወላዲተ ኣምላኽ፣ ኣብ ልዕሊ ምድሪ ዘላ ካልኣይቲ ሰማይ ኮንኪ፣ ጸሓይ ጽድቂ ጎይታ ብዘይ ርኽሰት ካባኺ ተወልደልና። ከምቲ ትንቢት ነቢያት ከኣ ብዘይ ዘርኢ ሰብኣይን ብዘይ ጉድለትን ወሊድክዮ ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቅድስት ቅዱሳን ዝተመሰልኪ ማሕደር ንስኺ ኢኺ። ኣብ ውሽጣ ኩለንትንኡ ብወርቂ ዝተለበጠ ታቦት ዘለኪ፣ ከምኡውን ናይ ኪዳን ጽላትን ሕቡእ መና ዝሓዘት መሶብ ወርቅን ዘለኪ ኢኺ። ንሱ ኸኣ መጺኡ ኣብ ድንግል ማርያም ዝሓደረ ወዲ እግዚኣብሔር እዩ። ቃል ኣብ ብዘይ ርኽሰት ካብኣ ሰብ ኮነ። ነቲ ምስጋና ዝመልኦ ንጉስ ኣብዛ ዓለም ዝወለደቶ። መጺኡ ኸኣ ኣድሓነና። ኣደ ነባቢ በጊዕ ዝተመሰልኪ ማርያም ክትሕጎሲ ንበሪ። ንዘለኣለም ነባሪ ዝኾነ ወዲ ኣብ መጺኡ ካብ ሓጢኣትና ኣድሒኑና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣደ ንጉስ ክርስቶስ ተሰመኺ፣ ንዕኡ ምስ ወለድኪ ኸኣ ብድንግልና ነበርኪ። ክንገር ብዘይከኣል ምስጢር ንኣማኑኤል ወለድክዮ። ስለዚ ንሱ እውን ብዘይጉድለት ጥፍኣት ሓሊኪ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። እግዚኣብሔር ኣብ ልዕሊኡ ተቐሚጡ ከሎ ያዕቆብ ዝረኣየ መሳስል ንስኺ ኢኺ። ብኹሉ ክፍለጥ ወይ ክምርመር ዘይከኣል ኣምላኽ ኣብ ከርሲ ብድንግልናኣ ጸዊርክዮ ኢኺ። ስለዚ ምእንቲ ድሕነት ክብል ካባኺ ንዝተወልደ ጐይታና ኢየሱስ ክርስቶስ ኣማላዲት ኮይንክልና ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ብርኽቲ ንጽህቲ ኣዳራሽ፣ እንሆ ጐይታ ብብዝሒ ምሕረቱ ንዝፈጠሮ ኩሉ ዓለም ንኸድሕን ካባኺ ተወልደ። ንዕኡ ድማ ነመስግኖን ንውድሶን። ንሱ ሕያዋይ መፍቀር ሰብን እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ምልእተ ጸጋ፣ ርኽሰት ዘይብልኪ ድንግል፣ ተሓጎሲ፣ ደስ ይበልኪ። ክብረት ኩሉ ዓለም ዝኾንኪ፣ ጽርይቲ ብርለ፣ ዘይትጠፍእ ብርሃን፣ ዘይትፈርስ መቕደስ፣ ዘይትቕንቅን በትሪ ሃይማኖት፣ ምርኩስ ቅዱሳን ኢኺ። ናብቲ መድሓኒና ዝኾነ ሕያዋይ ወድኺ ለምንልና፣ ምእንቲ ክምሕረና፣ ይቕረ ክብለልናን ሓጢኣትና እውን ከስርየልና፣ ቅድስት ድንግል ለምንልና። ቅድስት ድንግል ለምንልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ሃሌሉያ። ይቤ እግዚእነ። ይቤ እግዚእነ። ኢየሱስ ክርስቶስ። ኢየሱስ ክርስቶስ። እንዘ ይሜህረነ በወንጌለ ሉቃስ። እንዘ ይሜህረነ በወንጌለ ሉቃስ። ወባህቱ ይቀልል። ወባህቱ ይቀልል። ሰማይ ወምድር። ሰማይ ወምድር። ይኅልፍ። ይኅልፍ። እምትደቅ። እምትደቅ። አሐቲ ቃል እምኦሪት ወእምነቢያት። አሐቲ ቃል እምኦሪት ወእምነቢያት። ሃሌሉያ። ይቤ እግዚእነ ኢየሱስ ክርስቶስ እንዘ ይሜህረነ በወንጌለ ሉቃስ። ወባህቱ ይቀልል ሰማይ። ወምድር ይኅልፍ እምትደቅ አሐቲ ቃል እምኦሪት ወእምነቢያት። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላኪየ። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴተ። እብል በአኰቴተ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። ኢታብአነ እግዚኦ። ውስተ መንሱት። ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እስመ እኩይ። ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴተ። እብል በአኰቴተ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ይኩን ፈቃድከ በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ህድግ ለነ ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ። ኢታብአነ እግዚኦ ኢታብአነ እግዚኦ ውስተ መንሱት ውስተ መንሱት። አላ አድኅነነ አላ አድኅነነ። ወባልሐነ ወባልሐነ እምኩሉ እኩይ እምኩሉ እኩይ። እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት። ኃይል ወስብሐት ኃይል ወስብሐት ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮትየ። እብል ባኮትየ። አቡነ አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ህድግ ለነ ህድግ ለነ አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። ኢታብአነ እግዚኦ። ውስተ መንሱት። ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ። እስመ ዚአከ። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮትየ። እብል ባኮትየ። ኣቡነ። ኣቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። ኢታብአነ እግዚኦ። ውስተ መንሱት። ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮትየ። እብል ባኮትየ። ኣቡነ። ኣቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። ኣበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ ኢታብአነ እግዚኦ ኢታብአነ እግዚኦ ውስተ መንሱት ውስተ መንሱት አላ አድኅነነ አላ አድኅነነ ወባልሐነ ወባልሐነ እምኵሉ እኩይ እምኵሉ እኩይ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ኃይልየ ወጸወንየ ውእቱ እግዚእ ወጸወንየ ውእቱ እግዚእ እስመ ኮንከኒ ረዳእየ እስመ ኮንከኒ ረዳእየ እብል ባኮቴ እብል ባኮቴ አቡነ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ ኢታብአነ እግዚኦ ውስተ መንሱት ኢታብአነ እግዚኦ ውስተ መንሱት ውስተ መንሱት አላ አድኅነነ አላ አድኅነነ ወባልሐነ ወባልሐነ እምኵሉ እኩይ እምኵሉ እኩይ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለዓለመ ለማሕየዊ ይደሉ ክብር ወስብሐት እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ለሕማሙ ይደሉ ክብር ክብር ወስብሐት ወእዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለከ ይደሉ ኃይል፣ ለከ ይደሉ ስብሐት፣ ወለከ ይደሉ አኮቴት። ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል፣ ወለከ ይደሉ ስብሐት፣ ወለከ ይደሉ አኮቴት። ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል፣ ወለከ ይደሉ ስብሐት፣ ወለከ ይደሉ አኮቴት። ኦ እግዚእ ኢየሱስ ክርስቶስ ለዓለመ ዓለም። ኦሪት ዘጸኣት ምዕራፍ 14 ካብ ፍቕዲ 13 ክሳዕ ፍጻሜ፣ ካብ ፍቕዲ 15 ክሳብ 1፣ 15 ካብ ፍቕዲ 1። ሽዑ ሙሴ ነቶም ህዝቢ፣ "ኣይትፍርሁ፣ ደው በሉ፣ እቲ ምድሓን እግዚኣብሔር ሎሚ ዝገብረልኩም ረኣዩ። እዞም ሎሚ እትርእይዎም ግብጻውያን ደጊም መሊስኩም ንዘለኣለም ኣይክትርእይዎምን። እግዚኣብሔር ክዋግኣልኩም እዩ እሞ ህድእ በሉ።" እግዚኣብሔር ድማ ንሙሴ በሎ፣ "ስለምንታይ ናባይ እትምህለል? ንደቂ እስራኤል ክጓዓዙ ንገሮም። ንስኻ ድማ በትርኻ ኣልዒልካ ኢድካ ናብ ልዕሊ ባሕሪ ዘርግሕ እሞ ምቐሎ። ደቂ እስራኤል ከኣ ናብ ማእከል ባሕሪ ናብቲ ንቑጽ ይእተዉ። ኣነ ድማ እንሆ ልቢ ግብጻውያን ከትርር እየ፣ ንሳቶም ከኣ ደድሕሪኦም ክኣትዉ እዮም። ብፈርኦንን ብኹሎም ሰራዊቱን ብሰረገላታቱን ብፈረሰኛታቱን ክኸብር እየ። ብፈርኦንን ብሰረገላቱን ብፈረሰኛታቱን ምስ ከበርኩ ድማ ግብጻውያን ኣነ እግዚኣብሔር ከም ዝኾንኩ ክፈልጡ እዮም።" እቲ ብቕድሚ ሰፈር እስራኤል ዝኸይድ ዝነበረ መልኣኽ ድማ ተላዒሉ ንድሕሪኦም ከደ። እቲ ዓንዲ ደመና ኸኣ ኣብ ቅድሚኦም ተላዕለ፣ ኣብ ድሕሪኦም ደው በለ። ኣብ መንጎ ሰፈር ግብጽን ሰፈር እስራኤልን ኣተወ። ኣብኡ ኸኣ ደመናን ጸልማትን ነበረ። ነታ ለይቲ ኸኣ ኣብርሃ። ለይቲ ብምልእታ እቲ ሓደ ናብቲ ሓደ ኣይቀረበን። ሙሴ ድማ ኢዱ ናብ ልዕሊ ባሕሪ ዘርግሐ። እግዚኣብሔር ከኣ ነቲ ባሕሪ ለይቲ ብምልእታ ብብርቱዕ ንፋስ ምብራቕ ኣልጊሱ ነቲ ባሕሪ ኣንቀጾ። እቲ ማያት ከኣ ተመቕለ። ደቂ እስራኤል ድማ በቲ ንቑጽ ናብ ማእከል ባሕሪ ኣተዉ። እቲ ማይ ከኣ ብየማን ጸጋምን ከም መንደቕ ደው በለ። ግብጻውያን ድማ ኩሎም ኣፍራስን ፈርኦንን ሰረገላታቱን ፈረሰኛታቱን ደድሕሪኦም ገስጊሶም ናብ ማእከል ባሕሪ ኣተዉ። ኾነ ኸኣ ሓለዋ ኣጋ ጽባሕ ምስ ኮነ እግዚኣብሔር ካብቲ ዓንዲ ሓውን ካብ ደመናን ናብ ሰራዊት ግብጻውያን ጠመተ። ንሰራዊት ግብጻውያን ኣሸበሮም፣ ነቲ ሰረገላታቶም ከኣ መንኰርኵራቱ መሎቐ። ብጭንቂ ተጓዕዙ። ግብጻውያን ከኣ እግዚኣብሔር ኣብ ክንድኦም ምስ ግብጻውያን ይዋጋእ ኣሎ እሞ ኣብ ቅድሚ እስራኤል ንህደም በሉ። እግዚኣብሔር ድማ ንሙሴ፣ "ኢድካ ናብ ልዕሊ ባሕሪ ዘርግሕ እሞ እቲ ማያት ናብ ልዕሊ ግብጻውያን ናብ ልዕሊ ሰረገላታቶምን ፈረሰኛታቶምን ይመለስ" በሎ። ሙሴ ኸኣ ኢዱ ናብ ልዕሊ ባሕሪ ዘርግሐ። እቲ ባሕሪ ድማ ብግዜ ጽባሕ በርቲዑ ናብ መውሓዙ ተመልሰ። ግብጻውያን ከኣ ክሃድሙ ከለዉ ተጓነፍዎ። እግዚኣብሔር ድማ ንግብጻውያን ናብቲ ማእከል ባሕሪ ደርበዮም። እቲ ማያት ከኣ ተመልሰ። ነቶም ደድሕሪኦም ናብ ባሕሪ ዝኣተዉ ሰረገላታትን ፈረሰኛታትን ንኹሉ ሰራዊት ፈርዖንን ድማ ደፈኖም። ካባታቶም ሓደ እኳ ኣይተረፈን። ደቂ እስራኤል ግና ኣብ ማእከል ባሕሪ ብንቑጽ ከዱ። እቲ ማያት ከኣ ብየማነ ጸጋም ከም መንደቕ ኮነሎም። ኣብኡ ኸኣ እግዚኣብሔር በታ መዓልቲ እቲኣ ንእስራኤል ካብ ኢድ ግብጻውያን ኣድሓኖም። እስራኤል ድማ ምዉታት ግብጻውያን ኣብ ገምገም ባሕሪ ረኣየ። እስራኤል እታ እግዚኣብሔር ኣብ ግብጻውያን ዝገበራ ዓባይ ኢድ ረኣየ እሞ፣ እቶም ህዝቢ እግዚኣብሔር ፈርሁ። እግዚኣብሔርን ብባሪኡ ሙሴን ድማ ኣመኑ። ሽዑ ሙሴን ደቂ እስራኤልን እዚ መዝሙር እዚ ንእግዚኣብሔር ከምዚ ኢሎም ዘመሩሉ፣ ንሱ ኣዝዩ ክብ ኢሉ እዩ እሞ፣ ንእግዚኣብሔር እዝምር ኣለኹ ኢሉ። Wisdom of Sirach, chapter 23, verses 7 to 14. From the book of Wisdom of Sirach, may his blessings be with us. Amen. My children, hear the teaching of my mouth, for he who keeps it will not be conquered. A sinner will be overtaken by his lips, and a slanderer and arrogant man will be made to stumble by them. Do not accustom your mouth to vows, nor make a habit of using the name of the Holy One. For as a servant who is continually beaten will not lack bruises, so also he who makes a vow and continually names the Holy One will never be cleansed from sin. A man who swears many oaths will be filled with lawlessness, and that plague will not depart from his house. If he offends, his sin will be on him, and if he overlooks it, he has sinned doubly. If he swears in vain, he will not be declared righteous, for his house will be filled with trouble. There is a way of speaking comparable to death. May it not be found in the inheritance of Jacob, for all these things will be far from the godly, and they will not be involved in sins. Do not accustom your mouth to lewd expressions, for this is sinful speech. Remember your father and mother when you sit in council with great men, lest you forget yourself in their presence and by habit act foolishly. Then you will wish you had never been born, and you will curse the day of your birth. ሃይማኖት ኣበው ምዕራፍ 96 ካብ 12 ክሳብ 24። ናይ ኣንጾኪያ ሊቀ ጳጳስ ኣባ ባስልዮስ ናብ ኣገልጋሊ እግዚኣብሔር ናይ እስክንድር ሊቀ ጳጳሳት ቅዱስ ቆዝምስ ጽሒፉ ኣብ ዝለኣኾ መልእኽቱ ከምዚ በለ፣ ንሕናስ ኣብ ልዕሊ ቦታ ቅንዕትን ጽንዕትን ርድእትን ክብርትን ምስጢረ ሥላሴ ምእማንና፣ በቲ ዝስገደሉ ካብ ሰለስተ ኣካላት ሓደ እግዚኣብሔር ቃል ወልድ ዋህድ ሰብ ናይ ምዃኑ ነገር ንዛረብ። ከምቲ ብልቢ እንኣምኖ፣ ከምኡውን ኣዘራርባን ብቓልን ከምዚ ኢልና ንኣምን። ምቅድዳም ከይሃለወ፣ ሓጋዚ ከይደለየ፣ ምድሓርን ምፍላይን ከይሃለወ፣ ንሱ ካብ ኣብ ከም ዝተወልደ፣ ብዳሕራይ ዘመን እውን ንኣና ንምድሓን ባህሪን ንምሕዳስን፣ ንኣና ናብቲ ቀዳማይ ርስትን ንኽምለስ ብግብሪ መንፈስ ቅዱስ ካብ ጽንሐት ድንግል ማርያም ነፍስን ስጋን ወሲዱ ሰብ ከም ዝኾነ ንኣምን። ሊቀ መላእኽቲ ገብርኤል እውን ኦ ምልእተ በላ። ቃል ኣብ ማህፀና ከም ዝሓደረ ብዘይምርምር ምስጢር እውን ብቕልጡፍ ከም ቅጽበት ዓይኒ ካብኣ ስጋ ነፍስን ወሲዱ ሰብ ከም ዝኾነ ንኣምን። ባዕሉ ንሱ ከም ዝፈልጦ ድማ ኣብ ማህፀን ድንግል ሓደረ። ዋህድ ቃል እግዚኣብሔር ሰብ ብምዃኑ እውን እቲ ዘይክፈል ሓድነት መለኮት ኣይተኸፍለን። ቃል ሰብ ምስ ኮነ ሓደ እዩ። ቅድሚ ሰብ ምዃኑ እውን ሓደ እዩ። ከም ኣብን መንፈስ ቅዱስን ግዘፍ ዘይብሉ ረቂቕ እዩ። ብዳሕራይ ዘመን ንኣና ንምድሓን ሰብ ምስ ኮነ ግና ከምቲ ቅድሚ ሰብ ምዃኑ ዝነበሮ ዘይድህሰስ ኣይኮነን። ምስ መለኮትን ስጋን ሓደ እዩ እምበር፣ ንሳቶም እውን በብገንዘቦም ፍጹማን እዮም። ኣምላኽ ደሓር ዝተገልጸሉ ባህሪ ከምቲ ቅድም ዝነበሮ ረቂቕ ባህሪኡ ፍሉይ ኣይኮነን። ምስ ስጋ ንተዋህዶ ገንዘብ ምስ ገበረን ምእንታና ሰብ ምስ ኮነን ከም ቅድሙ በቲ ገንዘብ ባህሪ ጸኒዑ ነበረ እምበር፣ እታ ነባቢት ነፍስና እውን ረቂቓ እንከላ ምስ ስጋ ንኽትወሃሃድ ሓይሊ ከም ዘለዋ፣ ስጋ ከይኮነት እውን ረቂቕ ባህሪኣ ካብኣ ከም ዘይትግደፍ እኳ ደኣ ከም ዝኾኑ፣ ከምኡ ድማ ነቲ ናይ ምስ ደሓር ድሕሪ ዘመን ዝተረኽበ ስጋ ብዘይምልውዋጥ ሓደ ኣካል ኮይኑ ዝተዋሃደ ቀዳማዊ ወልደ እግዚኣብሔር ከምኡ እዩ። ነቲ ዝተወሃሃደ ስጋ እውን እተዛርብን እትፈልጥን ነፍሲ ኣለዎ። ኣማኑኤል ድማ ተባህለ። ትርጉሙ ኸኣ እግዚኣብሔር ኣምላኽና ምስ ባህሪና ሓደ ማለት እዩ። ብዘይ ምትሕውዋስ፣ ብዘይ ምልውዋጥ፣ ሰብ ዝኾነ ሓደ ገጽ፣ ሓደ ኣካል፣ ሓደ ባህሪ እዩ። እቲ ምስ መለኮትን ትስብእትን ዝኾነ ተዋህዶ ዘይንገርን ዘይምርመርን እዩ። ብሓቂ ምትሕውዋስ ዝግብእን ርጥብን ዘለዎን ስጋታት እየን። እዚኤን ድማ ካብ ግዝፊ ዘይብሉ ባህሪ ዝተፈላለያ እየን። ተዋህዳዊ ምንታዌ ክልትነት ስለ ዝጠፍአ፣ ድሕሪ ተዋህዶ ናብ ክልተ ባህሪ ኣይክፈልን እዩ። ተዋህዶ ዘይክፈል ኣካላዊ ስለ ዝኾነ፣ እዚ ተዋህዶ እዚ ነቲ ካብ ክልተ ዝተረኽበ ክልተ ክበሃል ከሎ ኣለዎ ዝብል ፍርዲ ይልውጥ እዩ። እቲ ፍጡር ዘይኮነ እግዚኣብሔር ቃል ናብ ስጋ ምዃኑ ይልወጥ እዩ። ከምኡ እውን እቲ ባህሪ ዝመሰለና ካብ ንጽህቲ ድንግል ዝተረኽበ ስጋ እውን ካብ ባህሪኡ ናብ ባህሪ መለኮት ምዃኑ ተለወጠ ኢልካ ምዝራብ ሓቂ ከም ዝኾነ ዝሐስብ መን እዩ? በትሪ ሙሴ ተለዊጣ ተመን ከም ዝኾነት፣ እቲ ፈሳሲ ማይ እውን ተለዊጡ ደም ከም ዝኾነ፣ ናይ ግብጺ ብርሃን እውን ተለዊጡ ጸልማት ከም ዝኾነ፣ ከምኡ ኸኣ እግዚኣብሔር ቃል ናብ ባህረኛ ሰብ ምዃኑ ዝተለወጠ ኣይኮነን። ምኽንያቱ እቲኦም ፍጡራን እዮም፣ ብፍጥረቶም እውን ፍሉጣት እዮም። ከምኡ እውን ደሓር ዘመን ዝተረኽቡ ስለ ዝኾኑ ምልዋጥ ረኸቦም። ባህሪ መለኮት ግና ምልዋጥ የብሉን። ፍጻሜ ከይሃለዎ እውን ኩሉ ሳዕ ይነብር። ኣይውስንን፣ ምልዋጥ ኮነ ምልዋጽ እውን የብሉን። ኣርኣያ ክህነት ከም ኣዘራርባ ነቢያት እንተ ደኣ ኮይኑ፣ ከምቲ ነቢይ ሆሴዕ ዝበሎ እዩ። እንተኾነ ግና፣ እቲ ምልክቱ ደኣ ሓቅነት ናብ ምርዳእ የብጽሕ እምበር፣ ኣርኣያ ናይ ባህሪ ለውጢ ኣይኮነን። ስለዚ ኸኣ እዩ ነቢይ ሕዝቅኤል፣ "እዚ ራእይ እዚ ናይ እግዚኣብሔር ነገር ጐይትነቱ የረድእ" በለ። ከመይ እዩ ተራእዩ ጠፊኡ ኢልካ ምሕሳብ ኮነ ምዝራብ ግና፣ እግዚኣብሔር ቃል ሰብ ኮነ ካብ ምባል ዝረሓቐ እዩ። እቲ ክርስቶስ ኣብኡ ሓዲሩ ዝተዛረበ ጳውሎስ፣ ንእግዚኣብሔር ኣብ መልክዕን ኣብ ዝመስሎ ባህሪን ዝተኻኸሎ ክርስቶስ ንምእመና ክምህር ከሎ፣ ኣምላኽ ሰብ ዝኾነ ርእሱ ኣትሒቱ ናይ ግዙእ ባህሪ ወሲዱ እዩ እምበር፣ ብሕድረት ብውላጤ ምልዋጥ ኣይኮነን ክብል ነዚ ነገር እዚ ኣረድኣና። ከምቲ ንሱ እግዚኣብሔር ብመለኮት ዝመሰሎን ዝተኻፈሎን፣ ንሱ ባዕሉ እውን ኣምላኽ ከም ዝኾነ፣ ኣካል ዘይብሉ ምትሓት ኮነ ውላጤ ከም ዘይኮነ፣ ባህርየ ምልኮት ብሓቂ ሰብ ምስ ኮነ፣ ብኣካላዊ ተዋህዶ እውን እተፈልጠን እተዛረበን ነፍሲ ዘለዎ ስጋ ምስ ተዋህደ ከምኡ እውን ከምኡ እዩ። ኣይተለወጠን። ተዋህዶ እውን ብሓድነት ናይ መለኮትን ትስብእትን ገንዘብ እዩ። ስለዚ ድማ ጳውሎስ በቲ ናቱ ብዝኾነ ባህሪ መለኮትን በቲ ፈትዩ ዝተቐበሎ ሰብ ብምዃን ትሕትና ኣረኣእይኡ ንእግዚኣብሔር ክብል ሰመዮ። ሓሲቡ ዝተረፈ ኣይኮነን። ናይ ባህሪ ኣምላኽ ዝኾነ ንሱ እግዚኣብሔር ቃል ብዘይምልዋጥ ሰብ ኮነ ደኣ እምበር ሰብ ንኽኸውን ኣብ ማህፀን ንጽህቲ ድንግል ስጋ ተዋሂዱ ከምቲ ወንጌል ዝበሎ ናይ ዕለት ህንጺ ኮይኑ ንኽትውለድ ወርሓት ጽንሳ ኣብ ዝፈጸመሉ ግዜ ምውላድ ገንዘብ ገበረ። ልደቱ እውን መፈለጥታ ድሕንነትን ኮነ። ሽዑ ግዜ መላእኽቲ ፈለጥዎ። ንሱ ኩሉ ዓለም ፍጹም ሓጎስ ከም ዝኸውን ከኣ ነቶም ጓሶት መስከሩሉ። ነታ ሕሜት ዘየብላ ፈትዩ ዝተዋሃሃዳ ናይ ባህሪን ስራሕ ንኹሉ መድኃኒናን ኢየሱስ ክርስቶስ ብዘይካ ሓጢኣት ንዓና ብዝመሰለላ ሰብነቱ ገንዘብ ገበረ። ኣምላኽ ብምዃኑ ነቲ ስጋ ንተዋህዶ ምስ ኣብቅዖን ምስ ተዋህዶን ሰብ ብምዃኑ በቲ መከራ ዝሰማምዖ ከተዋህዶ ስጋ ሓመመ። ንሱ ሰብ ምዃኑ ኦኬ፣ ካልእ ሓጢኣትና ንዓና ብዝመሰላ ሰብነቱ ገንዘብ ነበረ። ኣምላኽ ብምዃኑ ነቲ ስጋ ንተዋህዶ ምስ ኣብቅዖን ምስ ተዋህዶን ሰብ ብምዃኑ በቲ መከራ ዝሰማምዖ ዝተዋህዶ ስጋ ሓመመ። ንሱ ሰብ ምዃኑ ዝገልጸሉ ስራሕ ሰሪሑ እዩ። እዚ ድማ ጥሜት፣ ጽምኢ፣ ድቃስ፣ መንገዲ ብምኻድ፣ ምድካም፣ መከራ ምቕባልን መስቀልን እዩ። ናይ እዞም መማህራን ኣቦታትና በረኸቶም ምስ ኩላትና ይኹን። ኣሜን። ሕራይ፣ ሓንቲ ደሓን ሓደ ክልተ ሰለስተ ደቂቕ ዝኾናሲ ነቲ ከነንብቦ ዝጸናሕና፣ ክፈል ደሓን፣ ከነንብቦ ዝጸናሕናስ ኣስተማቕር ከነብሎ ኢለ። ትማሊ እታ መወዳእታ ብመርጌታ እንታይ ምሂሮምና ነይሮም? ኣቡነ ዘበሰማያት ክንብል ከለና ኣብ ክንደይ መቒሎማ? ኣብ ሓሙሽተ። ኣብ ሓሙሽተ። እምነት፣ ተስፋ፣ ንስሓ፣ ፍቕሪ፣ ጸሎት ከኣ። ሕጂ ግን እዚ ንገብር ምህላውና እንተዘይፈሊጥናዮ ከኣ ሓንቲ ቃል ድማ ምስኣ ነጊሮምና ነይሮም። እቲ ኢትዮጵያዊ ስሉብ ትንቢት ኢሳያስ እናንበበ ክኸይድ ከሎሲ የንብብ ኣሎ። ኣብ ምቹእ ግዜ ዘይኮነስ ዋላ ኣብቲ ሓጎጽጎጽ ዘለዎ እዋን ከይተረፈ ግን እንታይ ይገብር ነይሩ? የንብብ ነይሩ። እቲ ዘንብቦ ግን ዋላ ሓንቲ ይርድኦ ኣይነበረን። እቲ ድልየት ናይ ምንባቡ ርእዩ እግዚኣብሔር ግን እስኪ ክርድኦ ንውሽጢ ምእንቲ ክኣቱሲ ኢሉ ንፊልጶስ ሰደደሉ እሞ፣ ፊልጶስ እንታይ ኢሉ እዩ ሓቲትዎ? እዚ ተንብቦ ዘለኻሲ ትፈልጦ ዶ ኣለኻ? ድሓር ዝመሃረኒ ዘይብለይ ደኣ እሞ ከመይ ገይረ ክፈልጦ? ፊደላት ምንባብ ንበይኑ እዩ፣ ምርድኡ ንበይኑ እዩ። ካልኣይ ሳልሳይ ደረጃ ድማ ምትግባሩ ድማ ካልእ እዩ። ኩሉ እናተረዳእካ ዘይምግባር እውን ኣሎ። ንኣብነት ኣብቶም ጸሓፍትን ፈሪሳውያንን ንነብሶም ጥራይ ዘይኮነስ ንነገስታት ክመኽሩሉ ዝኽእሉ እንታይ ነይርዎም? ፍልጠትን ምርዳእን ነይርዎም እዩ። እቲ ፍልጠቶም ግን ንዕኦም ዝረትዕ፣ ልቦም ዘቕንዕ፣ ነቲ ሓቂ ዘቐብል ኮይኑ ኣየተርከሶምን። ሕጂ ክንጥንቀቐሉ ዘለና ዘይንፈልጥ ምዃንና ነውሪ ኣይኮነን። ነቲ ገላጽ ምስጢራት እንታይ ክንብሎ ይግብኣና? ግለጸልና ንብሎ። ንሱ ክመርሓና። ፍልጠት ዝጠቅም ነይሩ እንተዝኸውን ኣብዚ ሆሳኢና እንታይ ርኢና ነይርና? ህፃናት እግዚኣብሔር ገሊጹሎም ኣምላኽነቱ ከመስግኑ ከለዉ ንርኢ። እቶም ጸሓፍትን ፈሪሳውያን ዝፈልጡ ድማ ክጻረርዎ ከለዉ ንርኢ። ካብዚ ከምዚ የድሕነና ነስተውዕለሉ። ሕጂ እግዚኣብሔር ክገልጸልካ ከሎ እዩ እቲ ቀንዲ ምስጢር። እግዚኣብሔር ክገልጸልካ ኣሎ። ግለጸለይ፣ ንዓይኒ መድሓነይ ዝኸውን ስኒ ዓይኒ ልቦና ያብርሃለይ ዝብል ኣብ ህይወትና ክሓድር። ሕጂ እቲ ንብሎ ኣምላኽ ገሊጽልናስ ናብዚ ቤቱ መጺና ኣብ ጾምን ኣብ ጸሎትን ተጸሚድና እንዲና ዘለና፣ ግን ኣጸቢቕና ድማ ክንፈልጥ እንታይ እየ ዝገብር ዘለኹ እዩ። ካብዛ ናይ ኦሪት ዘፍጥረት ንእሽትለይ ክንርኢ ኢና። ኣብታ ወንጌል ዝረኣናያ ከዓ ዓንቶ ወንጌል ሉቃስ 22 ሲ በዓል ፋሲካ ኣይሁድ ቀሪቡ ነበረ እሞ ዘትሕዞም ምልክት ዝህቦም መን ምዃኑ ዘርእዮም ሲ ይደልዩ ነበሩ። ነዚ ተሓባባሪ ኮይኑ ዝተረኽበ ከዓ መን እዩ? ይሁዳ ኣስቆሮታዊ እዩ። ከምኡ ክገብር ከዓ ተሰማምዐ። ኣብኣ ግን እንታይ ኮይኖም ከይሕዝዎ፣ ኣብቲ ግዜ፣ ኣብቲ ኣኼባ ከይሕዝዎ ንህዝቢ ፈርሑ ይብል። ንህዝቢ ፈርሑ። እቲ ቀንዲ ክፍራሕ ዝነበሮ ግን መን እዩ? ንእግዚኣብሔር እዮም ክፈርሑ ነይርዎም። ንእግዚኣብሔር እንተዝፈርሑ ነይሮም መን ምዃኑ መገለጸሎም፣ ቅኑዕ መንገዲ ምሓዙ፣ ቅኑዕ ውሳኔ ምወሰኑ። ኣብቲ እግዚኣብሔር፣ ኣብቲ ክርስቶስ ኣዳልይዎ ዘሎ ናይ ህይወት መድረኽ ድማ ተሳተፍቲ ምኾኑ ነይሮም። እዚ ንነብስና ኣብዚ ሕጂ እንታይ እንዳገበርና እያ ክንከይድ ደለ ኣለኹ? ኣብኡ እናእተና እያ ክንከይድ። ኣበየናይ ደረጃ ኣለኹ ኢሉ። ብዙሕ ግዜ ከም ሕቶ ትመጸና እንድያ። ይሁዳ እንተዘይክሕዶ ነይሩ ሲ ኢየሱስ ኣይምተታሕዘን ነይሩ፣ ንሕና ድማ ኣይምድሓናን ነይርና። ስለዚ ሲ ንዓና ጠቒምና እዩ እምበር ኣይጎድኣናን ዝብሉ ሕቶታት ይመጹ እዮም። ንድሕነትና ኣምላኽና ብፍቓዱ ንሞት ኣሕሊፉ ተዋሂቡ እዩ። መዓስ ኣትይዋ እዛ መብጽዓ እዚኣ ኸ? ኣዳምን ሄዋንን መጀመርያ ምስ ሰሓቱ። እቲ ካብታ ሰበይቲ ዝውለድ ርእሲ እቲ ተመን ክጭፍልቕ እዩ። እቲ ተመን ድማ ኩሉ ግዜ እንታይ ክገብር እዩ? ሸኾንኡ ክነክስ እዩ። ሕጂ ድሕነትና ምስ ወደቕና እንታይ ኮይንና ኣለና? ኣብ ትሕቲ መግዛእቲ ሰይጣን፣ ኣብ ትሕቲ መግዛእቲ ሓጢኣት፣ ኣብ ትሕቲ መግዛእቲ ሞት ወዲቕና ኣለና። ብፍቓድና ንኣምላኽ ከይንግዛእ ኣቢና ማለት እዩ። እዚኣ ንረኣያ። ሕጂ እቲ ደንበ ናይ እግዚኣብሔር ብምሉኡ ናበይ እዩ ግዒዙ ዘሎ? ኣብቲ ግዜ እቲ ናብ መግዛእቲ ዲያብሎስ እዩ ግዒዙ ዘሎ። ገዛኢ እዛ ዓለም እዚኣ ይብል። ክብሪ ሃበለይ። ናይ ፍጥረት ደቂ ሰብ ሕጂ ብፍቓድና ናብቲ ጽቡቕ ዘዳለወልና ኣምላኽ ገዲፍና ሲ ናብ መን ኢና ወዲቕና? ኣብ ትሕቲ መግዛእቲ ዲያብሎስ ኢና ወዲቕና ዘለና። ነዚ ካብዚ ከውፅኣና ግን ተስፋ ሽዑ ሂብና። ሽዑ ተስፋ ሂብና። እዚ መግዛእቲ እዚ ክሰዓር ክኽእል ኣለዎ። መዓስ? ኣብታ ንሱ ዝፈቐዳ ሰዓት። መዓስ ኮይና ሕጂ? ኣብ ናይ ጎይታ ምልኣት ዘመን ምስ መጸ ንሱ ስጋ ለቢሱ ተገልጸ እሞ እዛ ሕጂ ክትንበበልና ዝጸንሐት ናይ ኣቦታት ሃይማኖት ኣበው ንብሎ ዘለና ከመይ ገይሩ ስጋ ከም ዝኾነ እቲ ሰማያዊ ኣምላኽ ብባህሪኡ ማዕረ እግዚኣብሔር ኣቦ ዝኾነ ብመለኮቱ ረቂቕ ዝኾነ ስጋ ለቢሱ ኣብ ክንዳና ክመውት ዝፈቐደሉ ሰዓት ምስ ኣኸለ ምእንታና ሞተ። ሕጂ ዝቐተሎ ንክርስቶስ መን እዩ እንተኢልና መን እዩ ኣትሒዝዎ? ይሁዳ ድዩ? ፈሪሳውያን ድዮም? ጸሓፍቲ ድዮም? መጀመርያ ክንሪኣ ዘላትና መን እዩ ኣብ ሞት ኣብፅሕዎ? መን እዩ ናብ ሞት ኣብፅሕዎ ንክርስቶስ? እ? ሰሚዐያ ነይረ ኣነ። ሓጢኣትና እዩ። ሓጢኣትና እዩ። ኣብ ወንጌል ዮሃንስ ምዕራፍ 3:16 እንታይ ይብለና? በጃ ንኹሉ ዓለም ምእንቲ ክኸውን ነቲ ሓደ ዝፈትዎ ወዱ በጃ ንኽህብ ክሳብ ክንድዚ ንዓለም ኣፍቀራ። ሕጂ ስለ ዘፍቅራ እሞ ኸዓ ኣብ ትሕቲ ግዝኣት ናይ ዲያብሎስ ስለ ዘላ ካብኡ ንኸውፅኣ ንመን ልኢኽዎ? ነቲ ሓደ ዘፍቅሮ ወዱ ልኢኽዎ። እንታይ ክኸውን? መስዋእቲ ክኸውን፣ በጃ ንኽኸውን። ሕጂ እቶም ጸሓፍቲ ፈሪሳውያን ግን ንብሎም ዘለና እንታይ ካብቲ መግዛእቲ ምውፃእ ዝኣበዩ ንነብሶም እዮም። ዋላ ይሁዳ ካብቲ መግዛእቲ ምውጻእ ዝኣበየ፣ ተሓባባሪ ምስ ሰይጣን መሳርሕቲ ክኸውን ዝፈቐደ ብፍቓዱ እዩ። ሕጂ ኣብ ደንበ ክርስቶስ ዶ ኣብ ደንበ ሰይጣን እያ ዘላ ዓለም ሕጂ ክልተ ማለት እዩ። ነቲ ብፍቓድና ዝወደቕናዮ ጎይታ ድማ ብፍቓዱ ምርጫና ምእንቲ ክንገብር፣ ሕጂ ምስ ወደቕና ምርጫ ዝበሃል የብልናን። ኣብ ኣርዑት፣ ኣብ ባርነት፣ ኣብ ቤት ማእሰርቲ ኣቲኻ ምርጫ የብልካን። ካብኡ ውፅኡ ግን ዝመረጽኩሞ ሕጂ ግበሩ። ወይ ብፍቓድኩም ንሰይጣን ተገዝኡ፣ ወይ ብፍቓድኩም ንእግዚኣብሔር ኣምላኽኩም ተገዝኡ። ረብሕኡን ጉድኣቱን ድማ ገሊጽልና ማለት እዩ። ንሰይጣን እንተ ደኣ ተገዚእና ሞት እያ፣ ጸልማት እያ። ንእግዚኣብሔር ተተገዚእና ድማ ህይወት እያ፣ ብርሃን እያ፣ ዕረፍቲ እያ። ሕጂ እዚአን ፈሊጥና ናህና ውሳኔ ንውስነሉ መድረኽ እዩ ዘሎ። ሕጂ ናይ ይሁዳ ይኹን ናይቶም ካልኦት ዋላ ሓንቲ ተራ የብሎምን። እቲ ተራኦም እንታይ እዩ? መሳርሒ ሰይጣን ብምዃኖም ጥራይ እዩ። እኳ ደኣ ፍቓድ ናይ ጎይታስ እንታይ እዩ ነይሩ? ንሶም ድማ ክድሕኑ እዩ ፍቓዱ። ምእንቶኦም እውን ሞይቱ እዩ። ነቲ ዝሞቶ ግን፣ ነቲ ናቱ ሞት፣ ነቲ ናቱ ደም ግን እንታይ ኣይኮነን? ኣይተጠቐመሉን። ትርዳእና ደላ ሕጂ? ሕጂ ብናተይ ሓጢኣት እዩ ኣብ መስቀል ውዒሉ ጎይታ። ይሁዳ ስለ ዝተሓባበረ፣ ፈሪሳውያን ከም ስለ ዝገበሩ ዘይኮነ፣ ንሳቶም መሳርሕቲ ኮይኖም ክድሕኑ ዝደለዮም እዚ ናብቶም ናቱ መጸ፣ እቶም ናቱ ግን ኣይተቐበልዎን። ናብቶም ናቱ ዘምጽኦ ምኽንያት ግን ከድሕኖም ኢሉ እዩ። ሕጂ ንሱ ሰማያዊ ክሓስብ እንከሎ፣ ንሳቶም ምድራዊ ይሓስቡ ነይሮም። ንሱ ዘለዓለማዊ ክሓስብ ከሎ፣ ንሳቶም ግዜያዊ ይሓስቡ ነይሮም። እሱ መንግስቲ ሰማይን ምድርን ዘለዎ ኣምላኽ ክነሱሲ፣ ንሳቶም ግን ምድራዊ ንጉስ ካብ ግዝኣት ሮማ ጥራይ ዘላቕቖም ይደልዩ ነይሮም። ንሱ ግን ካብ ኩሉ ሓጢኣቶም ዘለዓለማዊ ዕረፍቲ ዝህብ። ሕጂ ኣብዛ ዘፍጥረት 14 እንታይ ትብል? እግዚኣብሔር ንእስራኤላውያን ካብ ግብፂ ከግዕዞም እንከሎ ባሕሪ ቆሪጹ እዩ ኣግዒዝዎም። ሽዑ ሙሴ ነቶም ህዝቢ ኣይትፍርሁ ኢልዎም። ደቅና እንተልዮም ድሓር ብእንግሊዝኛ ክደግመልኩም እየ ድሓን። ኣይትፍርሑ፣ ደው በሉ ኢሉ። ክጓዓዙ ፈቓደኛታት ኮይኖም ወፂኦም እዮም። ግብፃውያን ከዓ ስዒቦሞም ከም ዘለዉ ንፈልጥ። ብፈረስን ብሰረገላን ብዓረብያ ማለት እዩ ገይሮም፣ ተጣዒሶም። ፈርዖን ኪዱ ብምባሉ ድሕሪ እቲ 10 ፍጻሜታት ኣብ ህይወት እስራኤላውያንን ግብፃውያንን ዝረኣይዎ ይኺዱ እዚኦም፣ ኢሉ ምስ ፈቐደ፣ ድሓር ግን ተጣዒሱ። ምኽንያቱ እቲ መግዛእቶም ጥዒምዎ፣ ባርነት ናቶም ጥዒምዎ። ገዛእቲ እንተ ደኣ ግዝኣትካ ጥዒምዎም ክለቁኻ ኣይደልዩን እዮም። ነፃ ጉልበት እዩ። ከም ድላይካ ኢኻ፣ ፍትሒ ዝበሃል የለን፣ ኣብኦም ኣይተነግስን ኢኻ። እትምግቦም፣ እትጭነቐሉ ምኽንያታት ዋላ ሓንቲ የብልካን። ስለዚ ከመይ ጌርካ እዚ ነፃ ጉልበት እዚ ትገድፎ? ክገድፎም የብለይን ኢሉ ተጣዒሱ ክመልሶም ኢሉ ሰራዊቱ ክሰድድ ከሎ ኢና ንርኢ። ሕጂ ሙሴ ነዚኦም እዩ ኣይትፍርሁ ድብሎም ዘሎ። እግዚኣብሔር ዝገብረልኩም ረኣዩ እሞ ሎሚ እትርእይዎም ግብፃውያን ደጊም መሊስኩም ንዘለኣለም ኣይክትርእይዎምን ኢኹም። እግዚኣብሔር ክዋግኣልኩም እዩ እሞ ህድኡ በሎም ኢሉ። እግዚኣብሔር ድማ ንሙሴ በሎ፣ ስለምንታይ ከ ናባይ ትምህለል? ንደቂ እስራኤል ክጓዓዙ ንገሮም፣ ንስኻ ድማ በትርኻ ኣልዒልካ ኢድካ ናብ ልዕሊ ባሕሪ ዘርግሕ እሞ ምቐሎ በሎ። ኣብዚኣ ክንርኢ ኢና። ኣምላኽ ንግብፃውያን ጨኪኑሎም ንእስራኤላውያን ራሕሪሕሎም ኣይኮነን። ኣምላኽና ባህሪኡ እንታይ እዩ? ኩሉ ርሕሩሕ እዩ፣ መሓሪ እዩ። እኳ ደኣ ንግብፃውያን ሲ በኹረይ ይብሎም እዩ፣ ንዖም እውን ናተይ እዩ ዝብሎም። ስለምንታይ? 10 ተኣምራታት ገይሩ፣ ብሙሴ ገይሩ፣ ብኢድ ሙሴ ገይሩ ሲ 10 ተኣምራት ገይሩ። ልቦም እንተተርከሰ እሞ ናብ እምነት ኣምላኽ እንተመፁ፣ ካብቲ ምልኾ ጣዖት እንተወፁ ኢሉ ብዙሕ ምልክታት ሂብዎም። ግን ልቢ እንድሕር ጨኪኑ መከራ እዩ፣ ምትርካስ ኣብዮም። እምበኣር ሕጂ ህዝበይ ስደዶም፣ ንስኻ ምእማን ኣቢኻ ኢኻ፣ ንህዝበይ ግን ከምልኹኒ ስደዶም ኢሉ። ካብቲ ናይ ኣምልኾ ጣዖት ቦታ ወፂኦም ኣብቲ እግዚኣብሔር ዝመደበሎም ቦታ ኮይኖም ከምልኹ ክኸዱ ከለዉ ተጣዒሱ ክስዕቦም ከሎ ኢና ንሪኦ። ሕጂ እግዚኣብሔር ንሙሴ ኣይትፍርሁ በሎም፣ እግዚኣብሔር ክዋግኣልኩም እዩ። ድሕሪ ሕጂ ንግብፃውያን ነዚ መግዛእቲ እዚ ኣይክትርእይዎን ኢኹም። እዚ ምሳሌ ናይ ምንታይ እዩ? ጎይታ ንዓና ሓንሳብ ምስ ሞተልና መግዛእቲ ዲያብሎስ፣ መግዛእቲ ሰይጣን ባዕልና እንተ ዘይተመሊስናዮ ድሕሪ ሕጂ ኣይክንሪኦን ኢና። እቲ ነጻነት ንዓና እዩ። ሕጂ ንሙሴ በትርኻ ልዕል ኢልዎ። እታ መዓስ ዝሃቦ በትሪ እያ እዚኣ? መጀመርያ ክልእኾ ከሎ፣ ናብ ፈርዖን ክልእኸካ ኢሉ ክሰዶ ከሎ ዝሃቦ በትረ ስልጣን እያ። እዛ በትሪ እዚኣ መጀመርያ ዝሃቦ እግዚኣብሔር ሲ ንሙሴ እናተዛረበ ካብ ከምዚ ግበር እንታይ ዝበሃል ኣሎ ብትግርኛና? ካብ ዓስ በላሲ ዓስ ይቐርብ ይብሉ። ካብ ኪድ ከም ዝግበር ድብሎስ እግዚኣብሔር ኩሉ ዝኽእል እዩ፣ ኩሉ ሓያል፣ ንኩሉ ብኢዱ እዩ። ባዕሉ ውድእ ዘየብላ ነታ ባሕሪ እልይ ኣቢሉ ኣንቅጽ። ንግብፃውያን እውን ኣብኡ ከይበፅሖ ከለዉ ኣብቲ ዘለዎ መንገዲ እውን ደው ከብሎም ይኽእል እዩ። ይከኣሎ እዩ ንኣምላኽ፣ ዘይከኣሎ ነገር ኣይኮነን። ስለምንታይ ብኢድ ሙሴ ገይሩ ሰርሕ ኣሎ? ሎሚ ኸ ብኢድ ሰባት ገይሩ ክሰርሕ እግዚኣብሔር ይረኣየ ንሪኦ ዶ? ኣቋሪጹ ድዩ እግዚኣብሔር ሽዑ? እቲ ሽዑ ብኢድ ሙሴ ገይሩ ዝሰርሖ ዝነበረ። እምበኣር ኣምላኽና ብንሪኦ፣ ብእንሰምዖ፣ ብዝርድኣና ኣብቲ ንሕና ዘለናዮ ደረጃ ኮይኑ እዩ ዝሰርሕ። ኣምላኽ ረቂቕ እዩ፣ መንፈስ እዩ፣ ሓቀይ ዝሪኦ የለን። ሕጂ ግን ብመን ገይሩ ይዓይ ኣሎ? ብሙሴ ገይሩ ይዓይ ኣሎ። ምኽንያቱ ህዝቢ እስራኤል ንሙሴ ክርእይዎ፣ ክሰምዕዎ ብቐሊሉ ይኽእሉ እዮም፣ ምስኦም እዩ ዘሎ። እግዚኣብሔር ግን ኣብቲ መንጎኦም ክንደይ ኣበሳ ዘሎ ኣብኦም ክረአ ክግለጽ ኣይከኣለን፣ ኣይክእልን እዩ ኸዓ። በቲ ዝርድኦም ብግኡዝ ነገር ግን ሙሴ ሓዎም እዩ፣ ይርእይዎ እዮም፣ ሰምዕዎ እዮም። ምስቲ ዝመረጾ ሰብ ዝዛረብ ብኡ ገይሩ ኸዓ እግዚኣብሔር የገልግሎም። እታ ትሰርሕ ዘላ ኢድ ግን ኢድ እግዚኣብሔር ምዃና ነስተውዕል። ሎም እውን ኣብ ቤተ ክርስቲያንና እዚ ፍጻሜ እዚ ከምሉ ቀጻሊ እዩ ዘሎ። እግዚኣብሔር ኣምላኽ ጸጋታቱ ክንወስድ እንከለና ብኢድ ጳጳሳት፣ ብኢድ ካህናት ንጥመቕ፣ ንቆርብ፣ ንንሳሕ። እግዚኣብሔር እዩ ዝቕበሉ ኩሉ፣ እግዚኣብሔር እዩ ኸዓ ግበሩ ዝብል። ብኢድ ናይቶም ጳጳሳትን ካህናትን እኳ እንተተገብረ መን እዩ እቲ ቀንዲ ገባሪ ዘሎ? እግዚኣብሔር ምዃኑ ክንፈልጥ ኣለና። እግዚኣብሔር ምዃኑ ክንፈልጥ ክንክእል ኣለና። እምበኣር ኣምላኽና ብዝድህሰስ፣ ብዝጭበጥ፣ ዘይድህሰስ፣ ዘይጭበጥ፣ ዘይረአ ጸጋ ይህብ። ብኢድ ሙሴ በትሪ፣ ተራ በትሪ ትመስል፣ ወስ ምስ ኣበላ ሓይሊ እግዚኣብሔር ስለ ዘለዎ ዓቢ ባሕሪ እንታይ ኮይኑ? የማን ጸጋም ተኸፊሉ። ንፋስ ኣምጺኡ እግዚኣብሔር ነቲ ጭቃ ዝኾነ ነቲ ባሕሪ መቒሉ ነቲ ጭቃ ብቐሊሉ ከም ዝሰግርዎ ኣንቀጸሎም። ንሶም ምስ ሰገሩ ግብፃውያን ከኣ ልክዕ ከምቲ ንሳቶም ዝሰገርዎ ኢሎም ክሰግሩ ክሓስቡ እንከለዉ፣ በል ተመለስ እሞ ነታ ባሕሪ መሊስካ እንታይ ግበረላ? ምልክት ግበረላ በትርኻ። እንታይ ክትከውን እያ? ናብቲ ዝነበረቶ ክትምለስ እያ። ኣብ ጥምቀትና ከነጠምቕ እንከለና ምራደ መንፈስ ቅዱስ ኣሎ፣ ማይ ባሕሪ ኣሎ። እቲ ንፋስ መንፈስ ቅዱስ እዩ። እቲ ማይ፣ እዚ ንጥምቀት ንጥቀመሉ እዩ። ምውራድ መንፈስ ቅዱስ እቲ ብሜሮን እንቕብኦ እዩ። ነታ ማይ ምስ ኣጠመቕና ድማ እንታይ ኢና ንገብራ? ከም ዘላታ ኣይንገድፋን ኢና። ናብ ነበረቶ ትመለስ ዝብል ጸሎት ድማ ኣለዋ። ጸሎት ጌርና ኸዓ ናብ ንቡራ ትምለስ እምበር ከም ዘላታ ኣይነፍስሳን ኢና። እዚ ሎሚ ንጥምቀት ከምቲ እስራኤላውያን ብኢድ ሙሴ ብደመና ዝተጠመቑ ይብለና፣ ከምኣ ጌርና ኸዓ ነጠምቕ ሎሚ። ኣምላኽ ሎሚ እውን ብዝረአን ብዝስማዕን ብዝጭበጥን ኣብ መንጎና ይሰርሕ ኣሎ። ርዳእና ደሎ? ስለምንታይ ብሙሴ ገይሩ? ኣምላኽና ከምኡ እዩ። ኣብቲ ንሕና ዘለናዮ ድኻምና ዝፈልጥ ኣምላኽ እንድዩ። ኣብቲ ንሕና ዘለናዮ ደረጃ መጺኡ ከምኡ ገይሩ ይዛረበና። ንፈርዖናውያን ልቦም ኣትረረ ዝብል ቃል ንሰምዕ ከዓኒ ኣምላኽ ከምኡ ክኾኑ ስለ ዝደልዮም ኣይኮነን። ንሶም እዮም ልቦም ኣትሪሮም እምበር 10 ምልክታት ክህቦም ከሎ ተመለሱ እዩ ነይሩ። ግን ልቦም ከም ዘይትርክስ ኣምላኽ ከኣ ይፈልጦም። ካብ መጀመርታና ክሳዕ መፈጸምታና ዝፈልጥ ኣምላኽ እዩ። ኩሉ እዩ ዝፈልጥ። ስለዚ እንታይ እናገበርና ክንከይድ ደሊ? ኣብ ከምዚ እዋን እዚ ክንከውን ከለና፣ ወይለ ጎይታ፣ እዚ መከራ እዚ ዝበጽሓካ ብናተይ ሓጢኣት እዩ። ልክዕ ከምቲ የማናይ ሽፍታ ንሕና ብበደልና ኢና ክብል ከሎ ደቂቕ እንታይ እያ ኮይና? እታ ኩላ በደሉ ናብ መን እያ ተጻዒና? ናብ ክርስቶስ። ክርስቶስ ከኣ ኣብ መስቀል ሰቒልዋ። ንኹሉ ሓጢኣትና ጸይሩ እዩ ኣብ መስቀል ተሰቒሉ። እንተ ደኣ ኣነ በደል የብለይን ኢልና ግን እንታይ ኮይንና ኣለና? ባዕልና ተሰኪምናዮ ኣለና። ዝወስዳ ዘገድደና ከኣ ዋላ ሓደ የለን። ስለዚ እናስተንተና እናሓሰብና ብኣይ ናተይ ሓጢኣት ክትወስድ ኣብ መስቀል ዝወዓልካ ጎይታ፣ ሕጂ እውን ሓይልኻ ሃበኒ፣ ጽንዓትካ ሃበኒ፣ ምሳኻ ኣብቲ ስቓይካ ክሓብር እሞ ኣብ ትንሳኤኻ ድማ ምሳኻ ክትንስእ ዝብል መንፈስ ሒዝና ክንሰግድ እግዚኣብሔር ኣምላኽ ይደግፈና። ሓን ግዜ ከይንወስድ ናብቲ ሰዓት ስግዳን ትኣክል ኣላ መስለኒ እሞ ነንእሽተይ ነንእሽተይ እናረኣናዮ እናረኣናዮ ክንከይድ ንኽእል። ምዕራፍ 14ን 15ን ዘላ ሎሚ እስራኤላውያን ዝተገብረሎም ምሳሌ ናይዚ ንዓና ዝግበረልና ዘሎ ሕጂ፣ እዚ ሎሚ ነብዕሎ ዘለና ዝተገብረልና ብክርስቶስ ንዓና እዩ። እስራኤላውያን ካብ ግብጺ፣ ካብ ባርነት ናብ ናጽነት፣ ናብ ኢየሩሳሌም፣ ናብ ዓዶም ሰጊሮም ብኢድ መሪሕነት ሙሴ። ንሕና ድማ ካብ ሓጢኣት ናብ ጽድቂ፣ ካብ ሞት ናብ ህይወት ብደም ክርስቶስ ተሳጊርና። እቲ ምሳሌ እዩ። ብሉይ ኪዳን ጽላለት ናይ ሓድሽ ኪዳን፣ ሓድሽ ኪዳን ድማ ፍጻሜ ናይ ብሉይ ኪዳን። ራይ ክብሪ ንኣምላኽ ይኹን። ስለ ቃሉ ናብ ስግዳንና ከነብል። ወበዛቲ ዕለት ካዕበ ኣዕረፈ። አፈድፈዱ ምክረ ላዕለ እግዚእነ ማኅበረ አይሁድ ከመ ይቅትልዎ። ሣህሉ ወምሕረቱ ይሃሉ ምስሌነ ለዓለመ ዓለም አሜን። ምንተኑ አስየኪ ሴተ በእንተ ኩሉ ዘገበርኪ ሊተ። ማርያም ሠናይ ዘታፈቅር ምሕረተ ሶበ ትትዐቀቢ ዘዚአየ ኃጢአተ እምኢሐየውኩ አሐተ ሰዓተ። በሰላመ ገብርኤል መልአክ ኦ እግዝእትየ ማርያም እምለኪ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ወሀሎ አሐዱ መነኮስ ዘስሙ ማቴዎስ መጋቤ ቤተ ክርስቲያን ዘያፈቅራ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ በኩሉ ልቡ። አሐተ ዕለተ ሰትየ ወይነ ወሰክረ ወኖመ ወኢተክህሎ ይትነሣእ ለጊዜ ጸሎት ጊዜ መንፈቀ ሌሊት። ወሶበ ጽህወ እምስካሩ ተንሥአ በጽባሕ ለገይስ ውስተ ቤተ ክርስቲያን። ወእንዘ የሐውር መጽአ ኀቤሁ አንበሳ ወጥህረ ከመ የኀጥዎ። ሶቤሃ መጽአት ወለት ብርህት ጥቀ ወገሠጸቶ ለአንበሳ ወወሰደቶ እምኔሁ። ወሖረ ውእቱ መነኮስ ኀበ ቤተ ክርስቲያን እንዘ ያነክር በእንተ ይእቲ ወለት ዘአድኀነቶ እምአንበሳ። ወፈጺሞ ጸሎቶ ሖረ ኀበ ግብሩ እስከ ምሴት። ወመስዮ ፈቀደ ይባእ ውስተ ምስካቢሁ ወያዕርፍ። ሶቤሃ ተንሥአ ላዕሌሁ ከልብ እቡድ እምአንቀጸ ቤቱ ወሰረረ ከመ ይንስኮ። ወመጽአት ዳግመ ወለት ብርህት ወወሰደቶ ለከልብ ወአብአቶ ለውእቱ መነኮስ ውስተ ምስካቡ ወአስከበቶ ወአንበረት ትርአሰ ታሕተ ርእሱ ወከደነቶ ዐጽፈ ወዐተበት ላዕሌሁ በትእምርተ መስቀል። ወይቤላ ውእቱ መነኮስ ኦ እግዝእትየ እስእለኪ ከመ ትንግርኒ ስመኪ ወመኑ አንቲ። ወትቤሎ አነ ማርያም እመ ኢየሱስ ክርስቶስ። ሶበ ሰምዐ ነገራ ፈቀደ ከመ ይስግድ ላቲ ወየአምኃ እገሪሃ። ወሶቤሃ ተሰወረቶ። ወተንሢኦ በጽባሕ ሐለየ በልቡ በእንተ ዘርእየ ወአእመረ ከመ እልክቱ ከልብ ወአንበሳ እምትምይንቱ ለሰይጣን እሙንቱ። ወጠየቀ ከመ ዘአድኀነቶ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ መስተሣህልት ዘትትራድኦሙ ለእለ ይትለአክዋ። ወእምዝ ነስሐ በእንተ ዘሰክረ ወኢተመይጠ ኀበ ስካር ግሙራ ወነበረ እንዘ ይጸመዶ ለእግዚአብሔር ወይትለአክ ውስተ ቤተ ክርስቲያን ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ በኩሉ መዋዕለ ሕይወቱ። ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ። ሃሌሉያ። ምሕረትኪ ማርያም አድኅነኒ። እምነ በተአምርኪ። ናዛዚትነ እምሐዘን ወኃይለ ውርዙትነ እምርሳን። በመዋዕልኪ ተጸውረ ወልወል መህፃን። ኦ ማርያም ተስፋሁ ለቅቡፃን። በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዘት ወላዲተ አምላክ ማርያም እንበለ ሰብአ ወሩካቤ በይነ ዘአቅረብኩ ለኪ ንስታ ለይባቤ። ሰትት እሞ በረከተ አቡኪ መዓዛ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈትት ኢሳይያስ ይቤ። ስብሐት ለኪ ማርያም በዕርቀ ጻድቃን ዘአርያም። ስብሐት ለኪ ማርያም በዕርቀ ጻድቃን ዘገዳም። ስብሐት ለኪ ማርያም በዕርቀ ጥዑማን ዘዝናም። ስብሐት ይደሉ ለተአምርኪ ዮም ወበተአምርኪ ወደውለሳሃ ኩሉ ዓለም። ዓለም ብምልኣ ምድሪ ስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ዘማለድክሎም ንዓና ድማ ኣማልድልና። ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ኩሉ ስለና ኢሉ ዝበጽሓካ እናዘከርና ኣብ ቤትካ ኣለና እሞ፣ ጾምና፣ ጸሎትና፣ ስግዳና ድማ ተቐበለልና። ምሳኻ ዘተዓርቕ፣ መወዳእታና ዘጸብቕ ግበረልና። ሰሙነ ሕማማት ብደሓነ ሰላም ኣፈጺምካ፣ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገልና ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ሰርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጸውዖ፣ ኢየሱስ ክርስቶስ ኅብስተ ሕይወት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኦ፣ ለጸባኢነ ይጽብኦ ዋልታሁ ነሢኦ። ኢየሱስ ክርስቶስ ዘአጽልእቲሁ ምስሌሁ፣ መስቀለ ሞቱ ቅድሜሁ፣ ወዘግተ ወይነ ጎቦሁ፣ ቁርባነ አምልኮ ሥጋሁ፣ ያብአነ ቤተ መርዓሁ ውስተ ደብረ አመ ይትጋብኡ ለምሳሕ ሥርግዋን ሐራሁ። ለጥብአ ሥጋክን ለጥብአ ሥጋክን ንሴሰዮ ወለነቅዐ ሰምዕከ ንረውዮ። ኢየሱስ ክርስቶስ በግዐ ዘቀራንዮ። አይሁዳዊ ከሓዲ ከመ ንርአዮ ዮኑስ ሲያሃ ለሱራፊ ለስእለተ ነደዮ ወምትከ አምላካዊ ለቁስልና ጥዮ። ለጥብአ ሥጋከ ንጸግቦ ሰሚ ወለነቅዐ ደምከ ንሰርቦ። ኢየሱስ ክርስቶስ መስካይ ለዘሐጸቦ። ኣይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመቦ አህጉራተ ዓለም ለይሁድ ከመ ከልብ ርህቦ። ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወይእቲ ብእሲት ዘዘከርናሃ ቀዳሚ ሶበ ቀብአቶ ዕፍረተ ለእግዚእነ ይቤሎ እግዚእ ለስምዖን፣ ኦ ስምዖን አስተጋብእ ዘንተ ቅብአ ወተዐቀብ ቦቱ ይኩን ኀቤከ ለተዝካርየ። ተዘከረኒ ቦቱ እስከ ዕለተ ምጽአትየ ለኵነኔ። አእምር ኦ ስምዖን እስመ ኵሉ ዘኢተቀብአ እምዝንቱ ቅብእ ኢይክል የባአ ለመንግሥትየ። ኦ ስምዖን ኢትተክዝ ባሕቱ ይብዛኅ አንክሮትከ እስመ ጸዋዕከኒ ውስተ ቤትከ ወኢአምጻእከ ሊተ ማየ ከመ እሕጽብ ቦቱ እገርየ። ወዛቲሰ ብእሲት ሐጸበተኒ በአንብዓ። ኦ ስምዖን ኢአምጻእከ ሊተ መንዲለ ከመ እትመዝመዝ ቦቱ። ወዛቲሰ ብእሲት መዝመዘተኒ እገርየ በእስርተ ርእሳ። ኦ ስምዖን እስመ ኖላዌ ኄር ለእመ ተሐጐለ አሐዱ በግዕ እምነ 100 አባግዒሁ የኀድግ 99 አባግዐ እለ ኢተገድፉ ወየሐውር የኀሥሥ በግዐ ኅጉለ። ኦ ስምዖን ምንተ ትቤ በእንተ ብእሲ ዘቦቱ ላዕለ ብእሲ 500 ዲናር ወላዕለ ካልእ ብእሲ 50 ዲናር ኀደገ ሎሙ ኵሎ ንዋየ ዘላዕሌሆሙ። መኑ ርቱዐ ያፈቅሮ ወየአኵቶ እምኔሆሙ። በዓለ 500ኑ ወሚመ በዓለ 50። ወተሰጥዎ ስምዖን ወይቤሎ እብልሰ እግዚእ በዓለ 500 ዲናር። ወይቤሎ እግዚእ ኢየሱስ ክርስቶስ አእምር ኦ ስምዖን እስመ ዛቲ ብእሲት በዓለ 500 ዲናር ወካልእ ዘከማሃ በዓለ 50 እንተ ውእቱ። ሣህሉ ምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦይጋር አማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ ዚአ ሰማያት ወምድር ይትዋቀሱ በእንቲአየ ተኰርዖትከ በበትር ወተሠይጦትከ ከመ ከብት ለኅዳጥ ብሩር። ሃሌሉያ። በሣህለ ምሕረትከ ኢየሱስ አድኅነነ እምተሐጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃን ልብስ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘይትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ ቅዱስ ኢኻ እሞ ቀድሰና፣ ንጹህ ኢኻ እሞ ኣንጽሃና። እንሰግዶ ዘለና ስግደት፣ እንጽልዮ ዘለና ጸሎት፣ እንጸሞ ዘለና ጾም ኣምላኽና፣ እስኻ ትሪኦ፣ እስኻ ትቕበሎ ግበረልና። መወዳእታና ዘጸብቕ፣ መዓት ዘቑርር፣ ኣብ ትንሳኤኻ ድማ ካብ ሙት ግብሪ ናብ ህያው ግብሪ ዘሰጋግር ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ኣስተስርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ጸላእትየሰ እኩየ ይቤሉ ላዕሌየ ማእዜ ይመውት ወይሰዓር ስሙ ይባእ ወይርአይ ዘከንቶ ይነብር። ጸላእትየሰ እኩየ ይቤሉ ላዕሌየ ማእዜ ይመውት ወይሰዓር ስሙ ይባእ ወይርአይ ዘከንቶ ይነብር። ጸላእትየሰ እኩየ ይቤሉ ላዕሌየ ማእዜ ይመውት ወይሰዓር ስሙ ይባእ ወይርአይ ዘከንቶ ይነብር። ማእዜ ይመውት ወይሰዓር ስሙ ይባእ ወይርአይ ዘከንቶ ይነብር። ወአጽምኡ ከመ ንኩን ድልዋን ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋን ለሰሚዐ ወንጌል ቅዱስ። ቅዱስ አማን ቅዱስ ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና፣ ከም ቃልካ ኣንብረና። እቲ ዝንበብ ቃልካ ንዓና እዩ እሞ ኣምላኽና ክንምርሓሉ፣ መንፈስ ክንዓብየሉ፣ ተኣዘዝናዮ ክንፍጽመሉ፣ መገድኻ ክንሕዘሉ፣ ኣመንቲ ክንኮነሉ ንስኻ ሓግዘና። ስግደትና፣ ጾምና፣ ጸሎትና ኩሉ ድማ ኣባኻ ዘብጽሕ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እንሆ ወንጌል መንግስተ ሰማያት። መንግስቶ ወጽድቆ ዘአወፈየኒ አወፈይኩከ ኦ ዲያቆን። መንግስተ ሰማያት ቀሪባ ኣላ እሞ እመኑ ተነስሑ። ናይ ጎይታናን ኣምላኽናን መድሓኒና የሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባርኽ ንኽብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕን ንዘለኣለም ዓለም ኣሜን። ወንጌል ሉቃስ ምዕራፍ 7 ካብ ፍቕዲ 36 ክሳብ 50። ሓደ ካብ ፈሪሳውያን ንኢየሱስ ምስኡ ክበልዕ ሓተቶ። ናብ ገዝኡ ኣትዩ ድማ ኣብ መኣዲ ተቐመጠ። እንሆ ኣብቲ ዓዲ ሓንቲ ሓጥእ ሰበይቲ ነበረት። ኣብ እንዳ እቲ ፈሪሳዊ ኣብ መኣዲ ምቕማጡ ምስ ፈለጠት ድማ ቅዱይ ቅብኢ ዝመልአ ብኣልባስጥሮስ ዝተሰርሐ ብልቃጥ ኣምጸት። ብድሕሪኡ ኣብ ጥቓ እግሩ ኮይና እናበኸየት እቲ ንብዓታ እግሩ ከጠልቅዮ ጀመረ። ብጸጉሪ ርእሳ እናደረዘት እግሩ ትስዕም፣ ቅዱይ ቅብኢ እውን ትቐብኦ ነበረት። እቲ ዝጸውዖ ፈሪሳዊ ድማ ነዚ ርእዩ፣ "እዚ ነቢይ እንተዝኸውንሲ፣ እዛ ትትንክዮ ዘላ ሰበይቲ ሓጥእ እያ እሞ፣ እንታይ ዋይነት ከመይ ከም ዝበለትን ምዃና ምፈለጠ ነይሩ" ኢሉ ብልቡ ሓሰበ። ኢየሱስ ከኣ፣ "ስምዖን፣ ዝብለካ ኣለኒ" በሎ። ንሱ ከኣ፣ "መምህር፣ ተዛረብ" በሎ። ንሓደ መለቅሒ ክልተ ሰብ ዕዳ ነበርዎ። ኣብቲ ሓደ 500፣ ኣብቲ ሓደ ድማ 50 ዲናር ነበሮ። ዝፈድይዎ ስለ ዝሰኣኑ ግና ንኽልቲኦም ሓደገሎም። ካብኣቶም እቲ ኣዝዩ ዘፍቅሮ መኖም እዩ? ስምዖን ከኣ፣ "ንኣይሲ እቲ ብዙሕ ዝሕደገሉ ይመስለኒ" ኢሉ መለሰ። የሱስ ከኣ፣ "ቅኑዕ ፈረድካ" በሎ። ሽዑ ናብታ ሰበይቲ ግልጽ ኢሉ ንስምዖን ከምዚ በሎ፣ "ነዛ ሰበይቲ እዚኣስ ትርእያ ዶ ኣለኻ? ናብ ቤትካ ኣትየ ንእግረይ እኳ ማይ ኣይሃብካንን። እዚኣ ግና ብንብዓታ ኣእጋረይ ኣጠልቅየት፣ ብጸጉሪ ርእሳ እውን ደረዘት። ንስኻ ኣይተሳለምካንን። እዚኣ ግና ካብ ዝኣቱ ጀሚራ ኣእጋረይ ካብ ምስዓም ኣየቋረጸትን። ንስኻ ርእሰይ ብዘይቲ ኣይቀባእኻን። እዚኣ ግና ኣእጋረይ ብቕዱይ ቅብኢ ቀብአት። ስለዚ ብዙሕ ስለ ዘፍቀረት ንዓ ብዙሕ ሓጢኣት ተሓዲጉላ እዩ። እብለካ ኣለኹ፣ እቲ ሒደት ዝሕደገሉ ግና ሒደት እዩ ዘፍቅር። ንዓ ድማ ሓጢኣትኪ ተሓዲግልኪ እዩ በላ። እቶም ምስኡ ኣብ መኣዲ ተቐሚጦም ዝነበሩ ኸኣ ብልቦም፣ "እዚ ሓጢኣት ክሓድግ ዝኽእልስ መን ኮን እዩ ኮይኑ እዩ?" ኢሎም ሓሰቡ። ንሱ ግና ነታ ሰበይቲ፣ "እምነትኪ እያ ዘድሓነትኪ፣ ብሰላም ኪዲ" በላ። ሓንቲ ቃል ካብ ኦሪት ወይ ካብ ነቢያት ካብ እትሓልፍ ሰማይን ምድርን ክሓልፍ ይቐልል በለ ጎይታና ንደቀ መዛሙርቱ። ድሕረ ወንጌል በ6 ሰዓት ዘረቡዕ። ክርስቶስ ኣምላኽና ኣምላክነ ሖረ ቢታንያ እምቅድመ መዋዕል ዘፋሲካ ወገብሩ ሎቱ ምሳሐ ውስተ ቤተ ማርያም ወማርታ እኅታ። ወኮነት እኅተ ማርያም ለዘሞተ ቀዊማ እንዘ ትትለአኮሙ ወአሐዱ እምእለ ይረፍቁ ምስለ እግዚእ ኢየሱስ አልዓዛር እኅዋሆን። ወነሥአት ማርያም ዕፍረት ልጥረ ዘናርዱ በብዙኃ ሤጡ ወቀብአቶ ኪያሁ እገሪሁ ለእግዚእ ኢየሱስ ወመዝመዘቶ በሥዕርተ ርእሳ። ወመልኦ ለይሁዳ አስቆሮታዊ መግብኢ ቅንአተ ሰይጣናዊ ወይቤ በጕሕሉት ወበሕሊና መሪር ዘምሉእ እኪት ወኵሎ አድልዎ ለምንት ዝ ዕፍረት ዘኢተሠይጠ ለ300 ዲናር ወይትወሀብ ለነዳያን። ወይቤ ዘንተ በሕሊና ሠናይ በአፍቅሮ ነዳያን። ባሕቱ ኮነ ሰራቄ ወነሥአ ወይነሥእ ዘይወድይዎ ውስተ ሣጹን። ይቤ መድኅን ለምንት ታደክምዋ እስመ ይእቲ ቀብአተኒ ለዕለተ ቀብርየ ወነዳያንሰ ዘልፈ ምስሌክሙ ኵሎ ጊዜ። ለንቅረብ ኀበ እግዚአብሔር ወንብኪ ቅድሜሁ ወናርሕስ እገሪሁ በአንብዕነ ወንስአሎ ከመ ይጸግወነ ለነ ስርየተ። ክርስቶስ መድኃኒነ መጽአ ወሐመ በሕማማቲሁ አድኀነነ። እዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና ዝተሰምዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ፣ ጐይታ እውን ካብ ክፉእ ክኽውሎም፣ ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብዚ ቦታ እዚ ኮነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ንኣና ኮነ ንኣታቶም ጐይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ብባሕሪ፣ ብምድሪ፣ ብኣፍላጋትን ቀላያትን ብኻልእ መንገድታትን ምእንቲ ዝገሹ ኣቦታትናን ኣሕዋትናን ጐይታ ብቕኑዕ መንገዲ መሪሑ ብሰላምን ብራህዋን ናብ መንበሪኦም ምእንቲ ክመልሶም ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ናይ ግራውትን ኣእዋምን ወይንታትን ፍርያትን ከምኡ እውን ኩሉ ዝፈሪ ተኽሊ ዘበለ ጐይታ ባሪኹ ኣኻዕቢቱ ካብ ጥፍኣት ኣድሒኑን ናብ ፍጻሜ ምእንቲ ከብጽሖን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብ ቅድሚ ኣመሓደርትን ፈረድትን ደያኑ ጐይታ ምሕረቱን ይቕረቱን ምእንቲ ክህበና፣ ልቦም እውን ብሕያውነት ከራሕርሓልና፣ ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብ ክርስቶስ ኣሚኖም ምእንቲ ዝሞቱ ኣቦታትና ሊቃውንት ጳጳሳትን ኣቦታትና ኤጲስቆጶሳትን ቆሞሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ካብ ወገን ክርስቲያን ዝዓረፉ ኩሎም ጐይታ ዕረፍቲ ነፍሲ ክህቦምን ንኣና እውን ሓጢኣትና ክሓድገልና ንጸልዩ። እግዚኦ ተሣሃለነ። እምነት ክርስቶስ ንምቕባል ዝሰናደዉ ኣሕዋትና ጐይታ ክባርኾም ክሳብ መፈጸምታ ህይወቶም ኣብ ቅንዕቲ ሃይማኖቶም ከጽንዖምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ምእንቲ ሰላም ናይዛ ሓንቲ ቅድስትን ሃዋርያዊትን ኣብ ኩሉ እትርከብ ቤተ ክርስቲያንን ምእንቲ ድሕነት ኩሉ ቦታን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ምእንቲ ነፍሲ ቅዱስ ርእሰ ሊቃነ ጳጳሳትና ኣቡነ እንጦንዮስን ከምኡ እውን ምእንቲ ብፁዓን ጳጳሳትና ኣባ መቃርዮስን ኣባ ሲኖዳን ጐይታ ህይወቶም ብምሕላው ኣንበረ ስብከቶም ከጽንዖምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ምእንቲ ሓድነት ማሕበርናን ናይ ኩሉ ማሕበረ ክርስቲያን ሓድነትን ጐይታ ብሰላም ኣጽሊሉ ክሳብ ፍጻሜ ከብጽሓናን ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብ ቅድስት ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጐይታ መባኦም ክቕበለሎምን ክባርኾምን ኣብ ጽቡቕ ስራሕቶም ንኽጸንዑ ክሕግዞምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጐይታ ባሪኹ ዓስቦም ክህቦምን ምሕረቱ ክጽግዎምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ንቁርባን ዝኸውን ስርናይን ዘቢብን ዕጣንን መጻሕፍትን ካልእ ናይ ቤተ መቕደስ ኣቑሑትን ዝሓልዩ ሰባት ኩሎም ጐይታ ዝበለጸ ዓስቢ ኣብ መንግስተ ሰማያት ክህቦም ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ነፍሲ ወከፎም በብስሞም እናሰመና ክንዝክሮም ዝተላበውና ናይ ቤተ ክርስቲያን ሊቃውንትን ኩሎም ዓበይትን ጐይታ ክባርኾምን ኣብ ቅድሚ ሹማምንትን መኳንንትን ሰበ ስልጣንን ፍቕርን ክብርን ክህቦምን ንኣና እውን ሓጢኣትና ምእንቲ ክሓድገልና እንጸልዩ። እግዚኦ ተሣሃለነ። ብሕማም ሥጋ ዝደኸሙ፣ ብሕማም ነፍሲ ዝተሸገሩ፣ ረዳኢ ዘይብሎም ኣረገውቲ፣ መበለታትን ዘኽታማትን ድኻታትን ኩሎም፣ መሳኺንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጐይታ ክርህርሃሎም፣ ይቕረ ክብለሎምን ከርህወሎምን ንኣና እውን ሓጢኣትና ምእንቲ ክሓድገልና እንጸልዩ። እግዚኦ ተሣሃለነ። ኣብ ቤት ማእሰርቲ ዘለውን ኣብ ስደትን ብናይ ምርኮ ውርደትን ዝሳቐዩን ብኣጋንንት ዝተታሕዙን ኩሎም ጐይታ ካብዚ ኩሉ ማእሰርቲ ሥጋን ማእሰርቲ መንፈስን ሓራ ኣውጺኡ ምሕረቱ ክህቦም ንዓና እውን ሓጢኣትና ምእንቲ ክሓድገልና እንጸልዩ። እግዚኦ ተሣሃለነ። ምሕረት ኣምላኽ ደልዮም ኣብዚ ቅዱስ ቦታ እዚ ዝተኣከቡ ኩሎም ናይ ኣምላኽናን ጐይታናን ይቕረታን ምሕረትን ቀልጢፉ ክመጾም ንዓና እውን ሓጢኣትና ምእንቲ ክሓድገልና እንጸልዩ። እግዚኦ ተሣሃለነ። ናይዚ ዓመት እዚ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፋቶምን ክመልኦም፣ ንምድሪ እውን ሰላምን ደለምን ለምለምን ደለምን ገይሩ ከፈስሃ፣ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንኣና እውን ሓጢኣትና ምእንቲ ክሓድገልና እንጸልዩ። እግዚኦ ተሣሃለነ። ኣብ ጸሎትና ክንዝክሮም ዝተወከሱና ሓደራ ዝበሉና ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ኸኣ ይቕሬትኡ ክህቦምን ንኣና እውን ሓጢኣትና ምእንቲ ክሓድገልና እንጸልዩ። እግዚኦ ተሣሃለነ። ነዛ ሰሙን እዚኣ ጐይታ ብሰላም ከፈጽመና፣ ካብ ሕሱም ተኸራኻርን ክፉእ መኻርን ኣድሒኑ ኸኣ ይቕረ ክብለልናን ሓጢኣትና ምእንቲ ክሓድገልና እንጸልዩ። እግዚኦ ተሣሃለነ። ጐይታናን ኣምላኽናን ክርህርሃልናን ይቕረ ክብለልናን ልማኖና እውን ተቐቢሉ ብርሃነ ትንሣኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና እንጸልዩ። እግዚኦ ተሣሃለነ። ጐይታናን ኣምላኽናን ክርህርሃልናን ይቕረ ክብለልናን ልማኖና እውን ተቐቢሉ ብርሃነ ትንሣኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና እንጸልዩ። እግዚኦ ተሣሃለነ። ጐይታናን ኣምላኽናን ክርህርሃልናን ይቕረ ክብለልናን ልማኖና እውን ተቐቢሉ ብርሃነ ትንሣኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና እንጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማቲሁ ቤዘወነ ንሰብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒተ በበሣህሉ ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 እንመዲናዬ ኪርያላይሶን። ኪርያላይሶን፣ ኪርያላይሶን፣ እምነዲናዬ ኪርያላይሶን፣ ኪርያላይሶን፣ ታስናየ ኪርያላይሶን። ኪርያላይሶን፣ ኪርያላይሶን፣ ታኦስናዬ ኪርያላይሶን፣ ኪርያላይሶን፣ ማስያስናየ ኪርያላይሶን። ኪርያላይሶን፣ ኪርያላይሶን፣ ማስያስናዬ ኪርያላይሶን፣ ኪርያላይሶን፣ ኢየሱስናየ ኪርያላይሶን። ተሰቀልከ ከመ እቡስ። ስብሐት ለከ። ሐዘነ ማርያም እምከ ነጺረከ ለዛታ ፈቅሮ ሐዋርያ ትቤሎ እምከ ነያ ትናዝዝ ብካያ። ስብሐት። ብጽረነ ወትረ እግዚኦ ለደቂቀ ዛቲ ዳቤ። እምነ ሳምራዊ ብእሲት ከመ ትፈጽም ኩሎ ነገረ ትስብእት እንዘ አንተ ማየ ሕይወት። ስብሐት ለከ። ብጽረነ ወትረ እግዚኦ ለደቂቀ ዛቲ ዳቤር። በመስቀልከ መግረሬ ጸር እምድድቅ ወእምጋኔነ ቀትር ወእምኩሉ ዘይመጽእ ግብር። ስብሐት። ብጽረነ ወትረ እግዚኦ ለደቂቀ ዛቲ ዳቤር። በመስቀልከ መግረሬ ጸር እምድድቅ ወእምጋኔነ ቀትር ወእምኩሉ ዘይመጽእ ግብር። ስብሐት ለከ። ብጽረነ ወትረ እግዚኦ ለደቂቀ ዛቲ ዳቤር። በመስቀልከ መግረሬ ጸር እምድድቅ ወእምጋኔነ ቀትር ወእምኩሉ ዘይመጽእ ግብር። ስብሐት። ስብሐት ለክሙ ሥሉስ ቅዱስ ርያነ አካል ወዘአስተርአይክሙ እንበለ ሕጸጽ ጊዜ ቀትር። ስብሐት ለክሙ። ለንግሥክሙ ሰገደ አብርሃም በርእሱ ኀበ ገብርክሙ እንዘ ትገይሱ አጋእዝትየ ዘትሤለሱ። ስብሐት። በላዕለ ማርያም ድንግል ሥላሴክሙ ተረክበ በዮርዳኖስ ቅድመ ታቦተ ወንጌል ከመ ነበበ። ስብሐት ለክሙ። ለቤተ ክርስቲያን ሥላሴ አናቅጺሃ አንትሙ ሱራፌልኒ በቅዳሴሆሙ ያኤምሩ ግጻዌክሙ። ስብሐት። ፈጣርያነ ፀሐይ ወወርኅ አጋእዝትየ ሥላሴ ዘነጸረክሙ ኤልያስ ወሙሴ በክብር ወውዳሴ። ስብሐት ለክሙ። ጠፈረ ቤትክሙ ማይ ዘኅብሩ በረድ እንተ ነጸርዎ ኅሩያን አንጋድ በስኢል ወበሰጊድ። ስብሐት። አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበ እከሥት ስመ ዚአክሙ በኩሉ ሰዓት ይስማዕ እምአፉየ ወይደንግፅ ሞት። ስብሐት። አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበ ከናፍርየ እከሥት ስመ ዚአክሙ በኩሉ ሰዓት ይስማዕ እምአፉየ ወይደንግፅ ሞት። ስብሐት ለከ። አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበ ከናፍርየ እከሥት ስመ ዚአክሙ በኩሉ ሰዓት ይስማዕ እምአፉየ ወይደንግፅ ሞት። ስብሐት ለክሙ። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ጸሎተ ሃይማኖት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ህልው ዝኾነ ወልዲ ኣብ ዋህድ እውን ንኣምን። ካብ ብርሃን ተረኽበ ብርሃን፣ ካብ ሓቀኛ ኣምላኽ ተረኽበ ኣምላኽ፣ ተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብጀካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ለበሰ፣ ሰብ ኮነ። ሰብ ኮይኑ ድማ ዘበን ጴንጤናዊ ጲላጦስ ምእንታና ሓመመ። ብቕንዕቲ ሃይማኖት ብምስጋናን ብኽብርን ሓልዎም። ኣብ ኩሉ ሕልና፣ ካብ ኩሉ ልቦናን ልዕል ኣብ ዝበለት ፍቕሪ ሰላምን ኣንብሮም። ኣምላኽ ብዝወለደት ኣደ ኩልና ቅድስት ድንግል ማርያም ምእንታና ብትገብሮ ጸሎትን ልማኖን ብኣርባዕቲኦም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋብ ዘይብሎም ኣርባዕተ እንስሳን 24 ካህናተ ሰማይን ዝኽሪ ስሞም ልዕል ብዝበሉ ብቅዱሳን ኣቦታትና ኣርእስተ ኣበው ኣብርሃምን ይስሐቅን ያዕቆብን ብዮሃንስ መጥምቕን ብ14,004,000 ቅዱሳን ህፃናትን ብቅዱሳን ኣቦታትና ሊቃውንቲ ሃዋርያትን ብቅዱስ ማርቆስ ሃዋርያን ሰማዕትን ወንጌላውን ብ72 ኣርድእትን 500 ብጾትን ሃይማኖቶም ቅኑዕ ብዝኾነ 318 ሊቃውንትን ብሰለስተ መንእሰያትን ኣናንያን ኣዛርያን ሚሳኤልን ብሸውዓተ ቅዱሳን መንእሰያትን ብቅዱስ እስጢፋኖስ ሊቀ ዲያቆናትን ቀዳማይ ሰማዕትን ብቅዱስ ጊዮርጊስ ብቅዱስ ቴዎድሮስ እውን ብቅዱስ በናድሌዎስን ብቅዱስ መርቆሬዎስን ብቅዱስ ማማስን ብቅዱስ ኣቦሊን ብቅዱስ ፊላታዎስን ብቅዱስ ኣባዲርን ብቅዱስ ገላውዴዎስን ብቅዱስ ፋሲለዶስን ብቅዱስ ፍቂጦርን ብቅዱስ ሚናስ ብቅዱስ ቄርቆስን ብኣዲኡ የሉጣን ብኩሎም ሰማዕታትን ሓያል ተጋዳላይ ናይ ወልድ ዋህድ ሰማዕት ብዝኾነ ኣባ ኖብ ድንግልን በቲ ዓብዪ ኣቦን ጻድቕን ዝኾነ ኣባ እንጦንስን በቦና ኣባ ጳውልን በቦታትና ቅዱሳን ሰለስተ መቃርስን በቦና ዮሃንስ ሓጺርን ጻድቕን ብጻድቕ ኣባ ቦላ በቦና ኣባ ቢሶይን በቦና ኣባ ኣሞንን በቦና ኣባ ዮሃንስ ከማንን ኣቦና ኣባ ጴንጠሌዎንን በቦና ኣባ ሲኖዳን በቦና ኣባ ብስኑዳን በቦና ኣባ ለቱሩጽን በቦና ኣባ ጳጉሚስን በቦና ኣባ ኣበ ከረዝንን በቦና ኣባ በርሱማን በቦታትና ቅዱሳን ሮማውያንን በክሲሞስን ደማቴዎስን ብጽኑዕን ቅዱስን ኣባ ሙሴን ብ49 ሰማዕታትን ብኩሎም ለበስቲ መስቀል ተቐበልቲ መከራን ጻድቃንን ብመልኣኽ እዛ ክብርቲ ዕለት እዚኣን በረኸቶምን ጸጋ ረድኤቶምን ምሕረት ዘለዎ ልማንኦምን ኩሉ ሳዕ ምሳይን ምስ ኩልኹምን ይኹን። ኣሜን። ኣሜን። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባረኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስቲ ቤተ ክርስቲያን ከኣፍ ደጌታት ብምሕረትን ብእምነትን ከም ዝረሓዋ ግበረልና። እምነት ቅድስቲ ስላሴ ክሳዕ መወዳእታ እስትንፋስ ፈጽመልና። ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መንገዲ መርሓዮም እሞ ብሰላምን ብጥዕናን ነናብ ቦትኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዛ ዓመት እዚኣ ፍረ ምድሪ እውን ባርኽ። ካብ ገጽ ምድርኻ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ነገስታትን መራሕቲ ሃገርን ምለስ። ኩሉ ሳዕ ኣብ ቅድስቲ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላምካ ኣብዝሓሎም። ብቕኑዕ ሃይማኖት ኮይኖም ንዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብዘይትን ብመብራህቲ ብመጋረጃ ብመጻሕፍቲ ምንባባት ብኣቑሑ ቤተ ክርስቲያን ቤተ መቕደስ ንዝሓለዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህርሃሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረብልካ ኩሎም ተቐበለሎም። ዝተጨነቐ ሰብነት ኩሉ ሓጉስ። ኣብ ጽኑዕ ማእሰርቲ ንዘለዉ ዝኣስሩ፣ ኣብ ስደትን ኣብ ምርኮን ንዘለዉን ብመሪር መግዛእትን ዝተታሕዙን ኦ ኣምላኽና፣ ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ሓጢኣተኛ ባሪኻ እውን ዘክረኒ። ኦ ጎይታ፣ ህዝብኻ ኣድሕን፣ ርስትኻ ባርኽ፣ ንዘለኣለም ሓልዎምን ኣዕብዮምን። ኣሜን። ኣብ ኢየሱስ ክርስቶስ ዝሓበርኩም ኣብዚ ዝተኣከብኩም ኣሕዋተይ፣ ነቲ ኣይሁድ ብግዜ ፋሲክኦም ብቕንኣት ኣሕሊፎም እንክህብዎ ጐይታና ዝተቐበሎ መከራ፣ ጐድኑ፣ መውጋእቱን ምፍሳስ ደሙን ሞቱን ብምሕሳብ ኢኹም ተኣኪብኩም ዘለኹም። ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም። ብሕልና ስጋን ብሕልና መንፈስን እትምነይዎ ሰናይ ኩሉ ብፍቓዱ ይፈጽመልኩም። ተስፋ ትንሣኤ ይሃብኩም። ድምፂ ታሕጓስ የስምዕኹም፣ ብሳህሉን ብምሕረቱን ይኽደንኩም። ንደቀ መዛሙርቱ ብጸጋ ከም ዝበጽሖም ንኣኻትኩም እውን ብመጎሱ ይብጻሕኩም። ኣብ ሓጢኣት ከይትወድቁ ይደግፍኩም፣ ኣብ ሓዘን የጽንዕኹም፣ ኣብ ድኻም የበርትዕኹም። ንኣኻትኩምን ንምግልጋል ውፉይ ዝኾንኩ ንኣይ ሓውኹም፣ ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም ዝተማሕጸኑ ኣሕዋትና ጐይታና ብደስታን ብዝመጸሉ ሰዓት ምሳኻትኩም ይጸንብሮም። ኣብ የማኑ የቑምኩም፣ ኣብ ናይ ታሕጓስ ቤቱ የእትኹም ንዘለዓለም ዓለም። ምእንቲ ስግኡን ደሙን ናይ ክርስቶስ ይኹን፣ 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 ኣሜን። እንሆ እምበኣር እቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር ገንሸል ምእንታና መከራ ተቐቢሉ ካብ ኣርዑት ሓጢኣት ሓራ ኣውፂእና፣ ካብ ኢድ ሰይጣን እውን መንዚዕና፣ በቲ ክቡር ደሙን መድሓኒት ዝኾነ መስቀሉን ፈዊስና። ኦ ጐይታ፣ ድኻምናን ጸሎትናን ተቐበለና። ንሓይሊ ጸላኢና ዲያብሎስ ብእግርና ከም እንረግጽ ግበረና። እቲ ወትሩ ዝጻብኣና ክፉእ መጻወድያታቱ ኣርሕቐልና። እዛ ሰሙን እዚኣ ብሰላምን ብድሓንን ብፍቕርን ብድሓንን ኣፈጽመና። ብናይ እግዝእትነ ማርያም ጸሎትን ብናይ ቅዱሳን ሰማዕታትን ኣማላድነት ቅድስቲ ብርሃነ ትንሣኤኸ ብፍስሓን ብደስታን ኣርእየና። ኣሜን። ኣሜን። ራእይ 12፣ ኣቡነ ዘበሰማያት 41 ኪርያላይሶን ነብጽሕ። ብዕለት ቅድስት ሰንበት ክርስቲያን ዝንበብ ዝጽለ ናይ ኣዴና ቅድስት ድንግል ማርያም ወላዲተ ኣምላኽ ምስጋና። ኦ ካብ ኩለን ኣንስቲ ብርኽቲ ዝኾንኪ ማርያም፣ ፍቕርቲ ተሰመኺ፣ ንስኺ እታ ቅድስተ ቅዱሳን እትበሃል ካልኣይቲ ቀመር ኢኺ። ኣብ ውሽጣ ኸኣ ብኢድ እግዚኣብሔር ተጻሕፈ 10 ቃላት ትእዛዛት ናይ ኪዳን ጽላት ዘለዎ ኣቐዲሙ ብየውጣ 10 ትእዛዛት ነገረና። ንሳ ኸኣ ንመድሓኒና ኢየሱስ ክርስቶስ ቀዳመይቲ ስሙ እያ። ብዘይ ምልዋጥ ካባኺ ሰብ ዝኾነ ኢየሱስ ክርስቶስ ንሓድሽ ኪዳን መተዓረቒ ኾነ። ንሱ ብምፍሳስ ቅዱስ ደሙ ንምእመናን ኣንጺህዎም፣ ንኣህዛብ እውን ቀዲስዎም እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ኣዴና ንጽህቲ ወላዲተ ኣምላኽ፣ ምእንቲ እዚ ኩልና ነዕብየኪ ነኽብረኪ ኣሎና። ኩሉ ግዜ ካብቲ ፈታዊ ሰብ ወድኺ ምሕረት ምእንቲ ክንረክብ፣ ናባኺ ንልምንን ነንቀዓርርን ኣሎና። ካብ ዘይነቅጽ ዕንጸይቲ ዝተሰርሐ፣ ኩለንትናኡ ብወርቂ ዝተለበጠ ታቦት፣ ንቓል እግዚኣብሔር ይመስል። ንሱ ብዘይ ምፍላይን ብዘይ ምልዋጥን ሰብ ዝኾነ፣ ጥፍኣት ዘይብሉ ንጹህ መለኮት፣ ምስ ኣብ ማዕርነት ዘለዎ እዩ። ብኡ ንንጽህቲ ድንግል ኣብሰራ። ብቕዱስ ኪነ ጥበቡ ብዘይ ዘርኢ ሰብኣይ ከማና ሰብ ኮነ። መለኮቱ ኣዋሂዱ ብዘይ ርኽሰት ካባኺ ሰብ ኮይኑ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣብ ውሽጣ ሕቡእ ሕብስቲ ዘለዋ ንጽህቲ። ቁጽሪ 3። ቁጽሪ 3። ኦኬ። ብትእዛዝ እግዚኣብሔር ዝተሳእሉ ኪሩቤኤል ዝጋረደኪ መቕደስ ኢኺ። ኦ ንጽህቲ ድንግል፣ ካባኺ ብዘይ ምልዋጥ ሰብ ዝኾነ ሓጢኣትና ዝሰርየልና፣ ኣበሳና ዝድምስሰልና ኮይኑ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣብ ውሽጣ ሕቡእ ሕብስቲ ዘለዋ ንጽህቲ መሶብ ወርቂ ንስኺ ኢኺ። ንሱ ድማ ንኹሉ ዓለም ህይወት ዝህብ ካብ ሰማያት ዝወረደ ሕብሽቲ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድሙቕ ብርሃን ዝተሸከምኪ ናይ ወርቂ ቀዋሚ ቀንዴል ንስኺ ኢኺ። ንሱ ኸኣ ኩሉ ግዜ ንዓለም መብራህቲ እዩ። መጀመርያ ዘይብሉ ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ብዘይ ምልዋጥ ካባኺ ሰብ ዝኾነ፣ ነዞም ኣብ ጸልማትን ኣብ ደነሞትን እንርከብ ብምምጽኡ ኣብርሃልና። ኣእጋርና ኸኣ ናብ መገዲ ሰላም ወይ ከኣ ድሕነት ኣቕንዐ። ብፍሉይ ምስጢር ጥበቡ ኣድሒኑና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ብፍሕም ሓዊ ዝተሸከምኪ ብሩኽ ኣሮን ካብ መቕደስ ዝወሰዳ ናይ ወርቂ ማዕጠንቲ ንስኺ ኢኺ። ሓጢኣትና ዝሕደገርና ጌርና ዝድምስስ ንሱ እቲ ካባኺ ሰብ ዝኾነ ቃል እግዚኣብሔር እዩ። ነፍሱ ነብኡ ስሙር መስዋዕትን ዕጣንን ገይሩ ዝቐረበ ወድኺ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ማርያም፣ ቃል እግዚኣብሔር ዝወለድክልና መልክዐኛ ርግቢ ተሓጎሲ። ንስኺ እታ ካብ ሱር እሰይ ዝበቖለት ጥዑም መኣዛ ዘለዋ ዕምበባ ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ከይተኸልዋን። ሶሪ። ከይተኸልዋን። ቅርበን፣ ቅርብ። ከይተኸልዋን ማይ ከየስተይዋን ዝለምለመት በትሪ ኣሮን ነበረት። ኦ ወላዲት ክርስቶስ ሓቀኛ ኣምላኽና፣ ንስኺ እውን ከምኣ ኢኺ። ንሱ እቲ ዝወለድክዮ ብዘይ ዘርኢ መጺኡ ኣድሓነና። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ምልኣተ ጸጋ፣ ሓለፋ ኩሎም ቅዱሳን ንስኺ ክትልምንልና ይግባኣኪ እዩ። ምኽንያቱ ንስኺ ካብ ሊቃነ ጳጳሳት ትዓብዪ፣ ካብ ነቢያት ኣጸቢቕኪ ትኸብሪ ኢኺ። ካብ ግርማ ሱራፌልን ኪሩቤልን ዝበልጽ ተፈታዊ ግርማ ሞገስን ኣለኪ። ንስኺ ናይ ብሓቂ ትምክሕቲ ወገንና ኢኺ። ንነፍስናውን ህይወት እትልምኒ ኢኺ። ስለዚ ናብ ጐይታናን መድሓኒናን ኢየሱስ ክርስቶስ ለምንልና። ብቕንዕቲ ሃይማኖት እምነት ከጽንዓና፣ ይቕሬታኡን ምሕረቱን ክህበና፣ ብብዝሒ ምሕረቱ ሓጢኣትና ክሓድገልና ቅድስት ድንግል ለምንልና። ቅድስት ድንግል ለምንልና። ቅድስትን ብጽእትን ምስግንትን ብርኽትን ክብርትን ልዕልትን ኣፍ ደገ ብርሃን ማዕርግ ህይወት መሕደሪ መለኮት ቅድስቲ ካብ ቅዱሳን ኣምላኽ ዝወለድኪ ድንግል ማርያም ኣዴና ንስኺ ኢኺ። ስምረት ናይ ኣብ መሕደሪት ወልድ ምጽላል ናይ መንፈስ ቅዱስ ብምባል ተሰመኺ። ካብ ኩሉ ፍጥረት ብርኽቲ ኢኺ። ንስኺ ኣብ ክንድቲ ናይ ሰማያት ኣርያም ናይ ምድሪ ኣርያም ዝኾንኪ ኢኺ። ቅዱሳን ነቢያት፣ ካህናትን ነገስታትን ብኣኺ ገይሮም መሰሉ ወይ ተነበዩ። ኣብ ውሽጣ ናይ ኪዳን ጽላት ወይ ታቦት ዘለዋ ቅድስተ ቅዱሳን ገበሩ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ወዲ ኣምላኽ ካባኺ ብምውላዱ፣ ወዲ ኣምላኽ ካባኺ ብምውላዱ ካብ ምድሪ ኣብ ኣርኣያ ምምሕዳር ብኣኺ ቀረባ ኮንና፣ ብኣኺ ብስም ወድኽን ቀረባ ኮይንና ኢና። 12፣ 10 ቃላት ብጻዕሩ ዝተጻሕፈ ጐይታ ኩሉ ብፍጥረት ወዲ ኣምላኽ ባባኺ ሓደረ፣ ኣብ የማንኪ ከደንኪ፣ መንፈስ ቅዱስ ኣጽለለኪ፣ ሓይሊ ልኡል ኣጽለለኪ። እዚኣ ኣጽለለኪ፣ ኣጽለለኪ ሓቂ ልኡል ኢየሱስ ከኣኒ ብሓይሊ ለመሰት መጽሓፍ ኣፍገላ ማይ ህይወትን ካብ ከርስኺ ተውሕዝ እዩ ከም ዝበለ እቲ ብዝጸምአ ናባኺ ይምጻእ እሞ ይስተ ኢሉ ጨደረ። ምድሪ ብምሕረቱ ክፍልና ቅድስት ድንግል ለምንልና። ቅድስት ድንግል ለምንልና። ኣቐዲሙ ኣብ ብዮጣ ማለት በጻብዕ እግዚኣብሔር ዝተጻሕፈ 10 ቃላት ነገረና። ጐይታናን መድኃኒናን ኢየሱስ ክርስቶስ ወድኻ ንስኻ በይንኻ ንዕኡ ኣቦኡ ከም ዝኾንካ፣ ንሱ እውን በይኑ ወድኻ ከም ዝኾነ ምሂሩና እዩ። ኣብ ሰማያት ኣደ፣ ኣብ ምድሪ እውን ኣቦ ከም ዘይብሉ ንኣምን። እቲ ካብ ሰማይ ዝወረደ ብዘይካ ካብኡ ኣቦኡ በይኑን ጰራቅሊጦስ መንፈስ ሓቅን እንተ ዘይኮይኑ ምምጽኡ ዝፈልጥ የልቦን። ኣብ ከርሲ ሓደረ፣ 9 ወርሒ ድማ ጾርኪዮ። ብልደት ወድኺ ሰማያት ተሓጎሱ፣ ምድሪ ኸኣ ደስ በላ። መልኣኽ ሓጎስ ኣበሰረ፣ መላእኽቲ ሰማይ ድማ ከምዚ እናበሉ ኣመስገኑ፣ ንእግዚኣብሔር ኣብ ሰማይ ምስጋና ይኹን፣ ኣብ ምድሪ ኸኣ ሰላምን ስምረትን ንደቂ ሰብ ይኹን። ጓሶቱን ኣብ ቤተልሔም በቲ ዝረኣይዎን ዝሰምዕዎን ኣደነቑ። ሰብ ጥበብ ኮኾብ ሪኦም ንወድኺ ክሰግዱ ንዓኺ እውን ከመስግኑ ካብ ርሑቕ ሃገር መጹ። እቲ ካብ ምብራቕ ዝመርሖም ኮኾብ ከኣ ክሳብ ቤተልሔም ኣብጽሖም። ኣብ ልዕሊ እቲ ንስኺ ምስ ወድኺ ዘለኽዮ ቦታ ቆመ። እቶም ሰብ ጥበብ ነዚ ሪኦም ከኣ ዓብዪ ሓጎስ ተሓጎሱ። ናብኡ ኣተዉ፣ ኣብ ቅድሚኡን ቆሙ፣ ናብ ምድሪ ወዲቖም ድማ ሰገዱሉ። ሳንዱቕን ከፈቱ፣ ወርቅን ከርበን ዕጣንን ከኣ ገጸ በረኸት ኣቕረቡሉ። ገጸ በረኸት ኣቕሪብናልካ ኣሎና፣ ዕጣን እውን ኣቕሪብናልካ ኣሎና፣ ካባኻ እዩ፣ ንኽቡር ስምካ ከኣ እዩ። ኦ ኣምላኽና፣ ምእንቲ ሓጢኣት ህዝብኻ ልማኖኦም መስዋእቶምን ክትቅበል፣ ከምኡውን ሓጢኣቶም ክትሓድገሎም ዝመጻኻ ኢኻ ብምባል ዘመስገንዎ ወድኺ ምሕረት ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ካብ ንጹሃን ንጽህቲ ንስኺ ኢኺ፣ ሕርይቲ ድንግል፣ ኣብ ቤት መቕደስ ዝተቐመጥኪ። ከምቲ ካብ ዘይቁንቁን ዕንጨይቲ ዝተገብረ ታቦት ብጽሩይ ወርቂ ዝተሸለመ፣ ብዙሕ ዝዋግኡ ዘብርህ ዑንቂ ባሕሪ፣ ከምኡ ድማ ንስኺ ኣብ ቤት መቕደስ ነበርኪ። ብመላእኽቲ ኸኣ ኩሉ ግዜ መግብኺ የምጽኡልኪ ነበሩ። ብኸምዚ ዝመሰለ ናብራ ብመላእኽቲ እናተጸናናዕኪ 12 ዓመት ነበርኪ። መስተኺ መስተ ህይወት እዩ፣ መግብኺ ድማ ሰማያዊ መግቢ እዩ። ኣቦኺ ዳዊት ብመሰንቆ ዘመረ፣ ብመንፈስ ትንቢት ድማ ከምዚ እናበለ ትቃነየልኪ፣ ጓለየ ስምዒ፣ ረኣዪ፣ እዝንኺ ጽን በሊ፣ ስድራ ቤትክን ኣዝማድክን ረስዒ። ከመይ ንጉስ መልክዕኪ ትሕትናኺ ፈትዩ እዩ። ንሱ ጎይታኺ እዩ፣ ንዕኡ ኸኣ ክትሰግዲ ኢኺ ኢሉኪ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ገብርኤል መልኣኽ ካብ ንጹሃን መላእኽቲ ጉድለት ዘይብሉ፣ ካብ ቀዳሞት መላእኽቲ ኣብ ቅድሚ እቲ ጐይታ ኩሉ ዝቐውም፣ ኦ ምልእተ ጸጋ፣ እግዚኣብሔር ምሳኺ እዩ እሞ፣ ኣንቲ ሕጉስቲ፣ ተፈስሂ፣ ደስ ይበልኪ እናበለ ኣበሰረኪ። ንስኺ ካብ ኣንስቲ ብርኽቲ ኢኺ፣ ካብቲ ጐይታ ኩሉ ኸኣ ሞገስ ጸጋ ረኺብኪ ኢኺ እሞ፣ እንሆ ክትጠንሲ፣ ወዲ ኸኣ ክትወልዲ ኢኺ፣ ስሙ ኸኣ ኢየሱስ ክትሰምይዮ ኢኺ። ንሱ ዓብይን ወዲ ልኡልን ክስመ እዩ። እግዚኣብሔር ኣምላኽ መንበር ኣቦኡ ዳዊት ክህቦ እዩ፣ ንቤት ያዕቆብ ከኣ ንዘለኣለም ክነግስ እዩ። ንመንግስቱ እውን መወዳእታ የብሉን። መንፈስ ቅዱስ ናባኺ ክመጽእ እዩ፣ ሓይሊ ልኡል ከኣ ከጽልለኪ እዩ። እቲ ካባኺ ዝውለድ ድማ ቅዱስ እዩ፣ ወዲ እቲ ጐይታ ኩሉ ድማ ክስመ እዩ ኢሉ እዩ እሞ፣ እቲ ካባኺ ዝተወልደ ምሕረት ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንስኺ ቅድስቲ ኣዳራሽ ዝኾንኪ፣ ናይ ቅድስቲ ቅዱሳን መቕደስ፣ ናይ ብርሃን መጋረጃ፣ ዘይምርመር መንበር ምስጋና ኢኺ። ኦ ቅድስቲ ማርያም፣ ብመቕደስ ቅድስቲ ቅዱሳን ንመስለኪ። ከምዚ ኢልና ምምሳልና ድማ ስለቲ ናባኺ ዝመጸ ቅዱስ መንፈስን ዝጸለለኪ ሓይሊ ልዑልን እና መጋረጃ ብርሃን ምባልና ድማ ቃል ኣብ ኢየሱስ ክርስቶስ ኣብ ከርስኺ ስለ ዝሓደረ ኢና። ናይ ልኡላን ጐይታ መላእኽትን ሊቃነ መላእኽትን መናብርትን ስልጣናትን ኣጋእዛትን ሓይላትን ሊቃናትን መኳንንቲ ዘመስግንዎ እዩ። ወድኺ ኣብ ምድሪ ኣብ መብልዕ ማል ምስ ወለድኪ ብዙሕ ኣዒንቲ ዘለዎም ኪሩቤልን ቅዱስተ ክንፈ ዘለዎም ሱራፌልን ኣኽበቡኪ። ናይ ብርሃን ደመና ኸኣ ኣጽለለኪ። ሊቃነ መላእኽትን ሰራዊት መላእኽትን ሰራዊት ሰማያትን ብፍርሃትን ብምርዓድን ኣብ ቅድሜኺ ደው በሉ። ኣቦኡ ኸኣ ብኻልእ ብሓድሽ ምስጋና ወደሰኪ። ኪሩቤልን ሱራፌልን ካብቲ ናይ ሰማያት ምስጋናኦም ዘይኮነ፣ ናይ ቅድሚ ምስጋናኦም እውን ዘይኮነ ምስጋና ኣመስገነኪ። እቲ ንኹሉ ፍጥረት ዝምግብ ጎይትኦም ኣብ ሕቑፍኺ ተሓቑፍክዮ ምስ ረኣየ፣ ንኹሉ ፍጥረት እውን ዝምግብ ከም ህፃን ኪጠቡ ምስ ረኣየ፣ ኣብ ኣርያም ደልይዎ፣ ኣብኡ ኸዓ ምስ ኣቦኡን ምስ መንፈስ ቅዱስን ከም ቀደሙ ረኸብዎ። ትሕትና ጎይትኦም ምስ ረኣዩ፣ ኣዒንቶም ኣዒንቶም ናብ ኣርያም ኣልዓለ፣ ጠመቱ ኣኽናፎም ዘርጊሖም ከኣ ንፈጣሪኦም ኣመስገኑ። ጎይታ ኩሉ ዝኾንካ ኣምላኽ ኣብ ሰማያት ምስጋና ንዓኻ ይኹን እናበሉ መሊሶም ንዓኺ ንበይንኺ ምስ ወድኺ ኣብ በዓቲ ረኣዩኺ እሞ ኣብ ምድሪ ሰላም ይኹን በሉ። ካባኺ ዝወሰዶ ስጋናን ክለብስ ምስ ረኣይዎ ስምረቱ ንደቂ ሰብ ይኹን እናበሉ ሰገዱ። ነቢይ ዳዊት ዝመዘመሩ ከምዚ እናበሉ ተንበዩ፣ ጎይታ ኩሉ ካብ ሰማይ ኣብ ደለወይ ኣዳራሽ መቕደስ ተመልከቱ። ንኹሉ ደቂ ሰብ ከኣ ረኣዩ። ንጉስ ጸባቕኪ መረጻ፣ ናይ ዘለኣለም መሕፈተይ እዚኣ እያ፣ ሓርየያ ከኣ ኣለኩ። ስለዚ ኣብኡ ክሓድር እየ በለ። ወድኺ ምሕረቱ ክኸፍለና ቅድስት ድንግል ለምንልና። ቅድስት ድንግል ለምንልና። ንስኺ ኢደ ጥበበኛ ሸውዓተ፣ ሸውዓተ። ሸውዓተ። ቅድስትን ብጽእትን ምስግንትን ብርኽትን ክብርትን ልዕልትን ብመሶብ ወርቂ ንምስለኪ ኣብ ውሽጢ ካብ ሰማይ ዝወረደ ህብስቲ ህይወት ዘለኪ ኢኺ። ንስኹ ንኹሉ ወሃቢ ህይወት እዩ። ብእኡ ዝኣምን ብእምነት ብቕኑዕ ልብን ካብኡ ንዝበልዕ ምስቶም ብየማኑ ዝቐውም ዘቑሞም እዩ። ወድኺ ምሕረቱ ክኸፍለና ቅድስት ድንግል ለምንልና። ቅድስት ድንግል ለምንልና። ንስኺ ኢድ ጥበበኛ ሰብ ዘይሰርሓ ናይ ወርቂ ተቕዋም ቀዳሚ ቀንዴል ኢኺ። ኣብኣ ኣብታ ተቐዋም መብራህቲ ኣየብርሁን እዮም። እንታይ ደኣ ናይ ኣብ ብርሃን ባዕሉ እዩ። ካብ ብርሃን ዝተረኽበ ብርሃን ናባኺ መጸ፣ ኣባኺ ከኣ ተቐመጠ። ብመለኮቱ ድማ ናብ ኩሉ መኣዝናት ዓለም ኣብርሀ። ካብ ደቂ ሰብ ጸልማት ኣርሓቐ። ብመሕወይ ቃሉ ኸኣ ኣድሓነና። ኣነ ናይ ዓለም ብርሃን እየ። ብብርሃን እመኑ፣ ብርሃን ከለኩም ድማ ተመላለሱ ኢሉ እዩ። ወድኺ ምሕረቱ ክኸፍለና ቅድስት ድንግል ለምንልና። ቅድስት ድንግል ለምንልና። ካብዚ ጐይታ ኩሉ ዝተረኽበ ዝተወልደ ናይ ኩሉ ጐይታ፣ ካብ ብርሃን ዝተረኽበ ብርሃን፣ ካብቲ ናይ ብሓቂ ጐይታ ዝተረኽበ ሓቀኛ ጐይታ፣ ዝተወልደ እምበር ፍጡር ዘይኮነ፣ ህልውናኡ ምስ ኣቦኡ ማዕረ ዝኾነ፣ ኣብ ሰማይ ዘሎ ኮነ ኣብ ምድሪ ኩሉ ብእኡ ዝተፈጥረ፣ ምእንታና፣ ምእንቲ ሰብ፣ ምእንቲ ድህነትና፣ ካብ ሰማያት ወሪዱ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ፣ ብምምጻኡ ኣብርሃልና፣ ሓጎስን ፍስሃን ከኣ ነገረና፣ ናብ ኣቦኡ ኣቕረበና፣ መንገዲ ህይወት መርሃና፣ ንእኡ ብምእማን ድማ ናይ ዘለኣለም ህይወት ሃበና። ነቢይ ኢሳይያስ ንትእዛዝ ኢየሱስ ብትንቢቱ ኣደነቐ። ትእዛዝካ ኣብ ምድሪ ብርሃን እዩ ድማ በለ። ዘካርያስ ካህን ሽማግሌ ጻድቕን ንጹህን ናይቲ ጐይታ ኩሉ ትእዛዝ ዝፍጽም ብምድናቕ ተገረመ። ኣፉ ከፊቱ ድማ ብለውሃቱን ብምህረቱን ንኣምላኽና ኣብ ኣርያም ንዘብጽሓና፣ ነቶም ኣብ ጸልማትን ኣብ ጽላሎት ሞትን ዝነበሩ ብርሃኑ ድህነቱ ከርእዮም፣ ነእጋርና ከኣ ናብ መንገዲ ሰላም ክቕንዕ ክመርህ ተወልደ በለ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ብስም ኣብን ወልድን መንፈስ ቅዱስ ኣሐዱ ኣምላክ። ኦ እግዝእትነ ማርያም፣ በቲ ሰማያውያን ሊቃነ ካህናት ብእዳዎም ዝሕዝዎ ማዕጠንት ወርቂ ንምስልኺ፣ ንሳቶም በቲ ማዕጠንቶም ኣብ ምድሪ ናይ ዘሎ ጸሎት ኩሎም ቅዱሳን ምእመናን ዘዕርጉ እዮም። ከምኡ ድማ ብኣማላድነትኪ ናይ ደቂ ሰብ ልማኖ ኣብ ቅድሚ ስሉስ ቅዱስ ኣብ ወልድን መንፈስ ቅዱስን የዕርጉ። ሓጢኣት ህዝብኺ ከተስተስርዮ ካብ ኣብ ወልድን መንፈስ ቅዱስን ተፈቒዱልኪ እዩ። ንደቂ ሰብ ናብ ህይወት ዘለኣለም ከተሰጋግሪ፣ ንምእመናን ህዝብኺ መድሓኒቶም ክትኮኒ ዝግብኣኪ ኢኺ። ኦ መድሓኒት ኩሉ ዓለም ቅድስቲ ድንግል ማርያም፣ ወድኺ ምሕረቱ ክኸፍለልና ለምንልና። ቅድስቲ ድንግል ለምንልና። ንስኺ ብርህትን ዕጽይትን ኢኺ፣ ዕፀ ህይወት፣ ዕፀ መድኃኒት፣ ኣብ ክንዲታ ናይ ገነት ዕፀ ህይወት፣ ኣብ ምድሪ ዕፀ ህይወት ኢኺ ዝኾንኪ ኢኺ። ፍረኺ ፍረ ህይወት እዩ፣ እቲ ካብኡ ዝበልዕ ድማ ንዘለኣለም ህይወት ዘለዎ እዩ። ካባኺ ዕምበባ ተራእየ፣ መኣዛ ሽቱኡ እውን ከም ጥዑም እዩ። ኣብቶም ዝፈልጥዎ ኣብ ኩሉ ዓለም ዳዊት መዝሙር ብዛዕባኡ ተነበየ። መኣዛ ከርበን ዝባድን ስልሆትን ካብ ኣባል ኣልባስን እዩ። ናባና ሰሎሙን ኣቦኺ እውን ተነበየ፣ ከምዚ ኸኣ በለ፣ መኣዛ ኣፍንጫኺ ከም መኣዛ ዕጣን ዝተሓጽረት ናይ ኣታኽልቲ ቦታ፣ ህይወት መርዓት ዝተሓጽረት ገነት ዝተኸደነት ዒላ መገድኺ ገነት ምስ ፍረ ኣቕማቕን ዕፀ ቆዒ ምስ ናርዶስ፣ ናርዶስ ምስ ጽሩይ ቅዲማቶትን ቀናሞስን ካብ ኩሉ ዕንጸይቲ ሊባኖስን ከርበን ዓልዓውን ምስ ኩሉ ዝበለጸ ጨናታትን ዛራ ገነትን ዒላ ማይ ህይወት ካብ ሊባኖስ ዝውሕዝ በለኪ። ወድኺ ምሕረት ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ናይ ኣሮን በትሪ ከይተኸውልዋን ማይ ከየስተይዋን ኣብ ቤት መቕደስ ጸዲቓ ዝተረኸበት እሞ ድልውቲ ዝኾነት ዋናኣ ክህነትን ከም ዝተመረጸ ዘርኣየት ንስኺ ድማ ከምኣ ኣብ ቤት መቕደስ ብቕድስና ብንጽህናን ነበርኪ፣ ብኽብረትን ብዓቢ ፍርሓትን ኸኣ ካብ ቤት መቕደስ ወጻእኪ። ኣባኺ ድማ ናይ ብሓቂ ፍረ ህይወት ዝኾነ ጐይታናን መድሓኒናን ኢየሱስ ክርስቶስ ተወልደ። ኦ ቅድስቲ፣ ከምቲ ካብ መልኣኽ ዝተረዳእክዮ ብዘይ ኪሩቤል ሩካቤ ወዲ ረኸብኪ፣ መንፈስ ቅዱስ ናባኺ ክመጽእ እዩ፣ ሓይሊ ልዑል እውን ከጽልለኪ እዩ በለኪ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንሰብኡትን ኣንስትን ኣገልገልትኺ ብስም ወድኺ ዝኣመንናን ናብ ወድኺ ከተማልድና ይግብኣኪ እዩ። ኦ ምልእቲ ጸጋ፣ ኦ ምውሓዝ ፍስሃ፣ ካብ ኪሩቤል ብዙሕ ዘዒንቶም፣ ካብ ሱራፌል ሽዱሽተ ዘኽናፎም ኣጸቢቑ ዝዓበየ ግርማ መልክዕ ትርኢት ኣሎኪ። ንሳቶም ካብ መለኮት ወድኺ ዝወጽእ እሳት ምእንቲ ከድሕኑ፣ ገጾምን እግሮምን ብኣርኣያ ትእምርቲ መስቀል ይሽፍኑ። ንስኺ ግን ንመለኮት መሕደሪት ኮንኪ፣ እሳተ መለኮት ከኣ ይቃጸለክን። ነበልባል ሓዊ ተሰኪምኪ፣ ነበልባል መለኮት ከኣ የንደደክን። በታ ሙሴ ብነበልባል ሓዊ ተኸይባ እሞ፣ ቆጽላ ኸኣ ዘይተቓጸለ ዝረኣያ ዕጸ ጳጦስ ኪላዑ ተመስልኪ። ከምኡ ድማ ጐይታ ሓያላን ኩለንትንኡ ፍጹም እሳት ዝኾነ ንዓኺ ኣይቃጸለክን። ንስኺ ናይ ብሓቂ ንኹሉ ወገን ክርስትያን መመክሒት ኢኺ። ብኣኺ ድማ ካብ ምድሪ ናብ ኣርያም ቀረባ ኮንና። እዚ ኸኣ ወዲ ኣምላኽ ካባኺ ብምውላዱ እዩ። ንነፍሳት ህይወት እትልምኒ፣ ነቶም ብጸሎትኪ ዝኣምኑ ጸጋዊት ምሕረት ኢኺ። ናብ ጐይታና መድሓኒና የሱስ ክርስቶስ ለምንልና። ንዕኡ ነቦኡን መንፈስ ቅዱስን ብምእማን ብቕንዕቲ ሃይማኖት ከጽንዓና፣ ምሕረቱን ይቕሬታኡን ክህበና፣ ብብዝሒ ምሕረቱ ሓጢኣትና ክሓድገልና ለምንልና። ወላዲት ጐይታና ኩሉ ምስጋና ይኹንኪ፣ ንኣብ ንወልድ መንፈስ ቅዱስን ክብርን ምስጋናን ሎምን ኩሉ ሳዕን ንዘለኣለም ኣለም ይኹን ኣሜን። ወድኺ ምሕረቱ ክኸፍለልና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ጣዕማን በረኸታን ናይ ኣዴና ቅድስቲ ድንግል ማርያም ክፈለና። ጾምና፣ ጸሎትና፣ ስግዳና ኩሉ ድማ ኣምላኽና ንስኻ እትሪኦ፣ ንስኻ እትቕበሎ ግበረልና። ብርሃነ ትንሳኤኻ ብደሓነ ሰላም ኣብጽሓና። ኣብ ድኻምና ሓይሊ፣ ኣብ ጎደለና ምልኣት ኩነና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ ተጸጋ። እግዚኣብሔር ምሳኺ እዩ፣ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። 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 ስምዕዎኬ ለእግዚእነ። ስምዕዎኬ ለእግዚእነ። ኩልክሙ ኣብያተ ክርስቲያናት። ኩልክሙ ኣብያተ ክርስቲያናት። ከመ ዘአክበሮሙ ለኦሪት ወለነቢያት። ከመ ዘአክበሮሙ ለኦሪት ወለነቢያት። በወንጌለ መንግሥት። በወንጌለ መንግሥት። እንዘ ይብል ክርስቶስ። እንዘ ይብል ክርስቶስ። ወልደ ዳዊት። ወልደ ዳዊት። ኢይምሰልክሙ። ኢይምሰልክሙ። ዘመጻእኩ እስዐሮሙ። ዘመጻእኩ እስዐሮሙ። ለኦሪት ወለነቢያት። ለኦሪት ወለነቢያት። ወኢከመ። ወኢከመ። እንስቶሙ። እንስቶሙ። ኣላ። ኣላ። ዳእሙ። ዳእሙ። ዘእንበለ ከመ እፈጽሞሙ። ዘእንበለ ከመ እፈጽሞ። ይቤ እግዚእ። ይቤ እግዚእ። በወንጌለ ሰላሙ። በወንጌለ ሰላሙ። ኣማኑኤል ስሙ ማርያም እሙ። ኣማኑኤል ስሙ ማርያም እሙ። ሃሌሉያ። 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 ስምዕዎ ኬ ለእግዚእነ ኩልክሙ አብያተ ክርስቲያናት ከመ ዘአክበሮሙ ለኦሪት ወለነቢያት በወንጌለ መንግሥት እንዘ ይብል ክርስቶስ ወልደ ዳዊት ኢይምሰልክሙ ዘመጻእኩ እዛሮሙ ለኦሪት ወለነቢያት ወኢከመ እስቶሙ ኣላ ዳእሙ ዘእንበለ ከመ እፈጽሞሙ ይቤ እግዚእ በወንጌለ ሰላሙ ኣማኑኤል ስሙ ማርያም እሙ። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ህድግ ለነ፣ ህድግ ለነ አበሳነ ወጌጋየነ፣ አበሳነ ወጌጋየነ፣ ከመ ንሕነኒ ንኅድግ፣ ከመ ንሕነኒ ንኅድግ ለዘአበሰ ለነ፣ ለዘአበሰ ለነ። ኢታብአነ እግዚኦ፣ ኢታብአነ እግዚኦ ውስተ መንሱት፣ ውስተ መንሱት፣ አላ አድኅነነ፣ አላ አድኅነነ፣ ወባልሐነ፣ ወባልሐነ እምኩሉ እኩይ፣ እምኩሉ እኩይ፣ እስመ ዚአከ፣ እስመ ዚአከ ይእቲ መንግሥት፣ ይእቲ መንግሥት፣ ኃይል ወስብሐት፣ ኃይል ወስብሐት፣ ለዓለመ ዓለም፣ ለዓለመ ዓለም። ለከ ኃይል ክብር ወስብሐት እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ወጸወንየ ውእቱ እግዚእ፣ ወጸወንየ ውእቱ እግዚእ። ኮንከኒ ረዳእየ፣ እስመ ኮንከኒ ረዳእየ። እብል በአኰቴት፣ እብል በአኰቴት፣ አቡነ፣ አቡነ ዘበሰማያት ይትቀደስ ስምከ፣ ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ትምጻእ መንግሥትከ፣ ወይኩን ፈቃድከ፣ ወይኩን ፈቃድከ፣ በከመ በሰማይ ከማሁ በምድር፣ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ዘለለ ዕለትነ ሀበነ ዮም። ህድግ ለነ፣ ህድግ ለነ አበሳነ ወጌጋየነ፣ አበሳነ ወጌጋየነ፣ ከመ ንሕነኒ ንኅድግ፣ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ፣ ኢታብአነ እግዚኦ ውስተ መንሱት፣ ውስተ መንሱት፣ አላ አድኅነነ፣ አላ አድኅነነ፣ ወባልሐነ፣ ወባልሐነ እምኩሉ እኩይ፣ እምኩሉ እኩይ፣ እስመ ዚአከ፣ እስመ ዚአከ ይእቲ መንግሥት፣ ይእቲ መንግሥት፣ ኃይል ወስብሐት፣ ኃይል ወስብሐት፣ ለዓለመ ዓለም፣ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ፣ ኃይልየ ወጸወንየ ውእቱ እግዚእ፣ ወጸወንየ ውእቱ እግዚእ። እስመ ኮንከኒ ረዳኢ፣ እስመ ኮንከኒ ረዳኢ ባኩቴ፣ ባኩቴ። አቡነ፣ አቡነ ዘበሰማያት ይትቀደስ ስምከ፣ ዘበሰማያት ይትቀደስ ስምከ። ትምጻእ መንግሥትከ፣ ትምጻእ መንግሥትከ። ወይኩን ፈቃድከ፣ ወይኩን ፈቃድከ። በከመ በሰማይ ከማሁ በምድር፣ በከመ በሰማይ ከማሁ በምድር። ሲሳየነ፣ ሲሳየነ ዘለለ ዕለትነ ሀበነ ዮም፣ ዘለለ ዕለትነ ሀበነ ዮም። ኅድግ ለነ፣ ኅድግ ለነ አበሳነ ወጌጋየነ፣ አበሳነ ወጌጋየነ። ከመ ንሕነኒ ንኅድግ፣ ከመ ንሕነኒ ንኅድግ ለዘአበሰ ለነ፣ ለዘአበሰ ለነ። ኢታብአነ እግዚኦ፣ ኢታብአነ እግዚኦ ውስተ መንሱት፣ ውስተ መንሱት። አላ አድኅነነ፣ አላ አድኅነነ። ወባልሐነ፣ ወባልሐነ እምኵሉ እኩይ፣ እምኵሉ እኩይ። እስመ ዚአከ፣ እስመ ዚአከ ይእቲ መንግሥት፣ ይእቲ መንግሥት፣ ኃይል ወስብሐት፣ ኃይል ወስብሐት ለዓለመ ዓለም፣ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ፣ ኃይልየ ወጸወንየ ውእቱ እግዚእ፣ ወጸወንየ ውእቱ እግዚእ። እስመ ኮንከኒ ረዳእየ፣ እስመ ኮንከኒ ረዳእየ እብል ባኩቴ፣ እብል ባኩቴ። አቡነ፣ አቡነ ዘበሰማያት ይትቀደስ ስምከ፣ ዘበሰማያት ይትቀደስ ስምከ። ትምጻእ መንግሥትከ፣ ትምጻእ መንግሥትከ። ወይኩን ፈቃድከ፣ ወይኩን ፈቃድከ። በከመ በሰማይ ከማሁ በምድር፣ በከመ በሰማይ ከማሁ በምድር። ሲሳየነ፣ ሲሳየነ ዘለለ ዕለትነ ሀበነ ዮም፣ ዘለለ ዕለትነ ሀበነ ዮም። ኅድግ ለነ፣ ኅድግ ለነ አበሳነ ወጌጋየነ፣ አበሳነ ወጌጋየነ። ከመ ንሕነኒ ንኅድግ፣ ከመ ንሕነኒ ንኅድግ ለዘአበሰ ለነ፣ ለዘአበሰ ለነ። ኢታብአነ እግዚኦ፣ ኢታብአነ እግዚኦ ውስተ መንሱት፣ ውስተ መንሱት። አላ አድኅነነ፣ አላ አድኅነነ። ወባልሐነ፣ ወባልሐነ። ይእቲ መንግሥት፣ ይእቲ መንግሥት፣ ኃይል ወስብሐት፣ ኃይል ወስብሐት፣ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ፣ ኃይልየ ወጸወንየ ውእቱ እግዚእ፣ ወጸወንየ ውእቱ እግዚእ። እስመ ኮንከኒ ረዳኢ፣ እስመ ኮንከኒ ረዳኢ። እብል በአኮቴት፣ እብል በአኮቴት። ኣቡነ፣ ኣቡነ ዘበሰማያት ይትቀደስ ስምከ፣ ዘበሰማያት ይትቀደስ ስምከ። ትምጻእ መንግሥትከ፣ ትምጻእ መንግሥትከ። ወይኩን ፈቃድከ፣ ወይኩን ፈቃድከ። በከመ በሰማይ ከማሁ በምድር፣ በከመ በሰማይ ከማሁ በምድር። ሲሳየነ፣ ሲሳየነ ዘለለ ዕለትነ ሀበነ ዮም፣ ዘለለ ዕለትነ ሀበነ ዮም። ኅድግ ለነ፣ ኅድግ ለነ አበሳነ ወጌጋየነ፣ አበሳነ ወጌጋየነ። ከመ ንሕነኒ ንኅድግ፣ ከመ ንሕነኒ ንኅድግ ለዘአበሰ ለነ፣ ለዘአበሰ ለነ። ኢታብአነ እግዚኦ፣ ኢታብአነ እግዚኦ። ውስተ መንሱት፣ ውስተ መንሱት። አላ አድኅነነ፣ አላ አድኅነነ። ወባልሐነ፣ ወባልሐነ። እምኵሉ እኩይ፣ እምኵሉ እኩይ። እስመ ዚአከ፣ እስመ ዚአከ ይእቲ መንግሥት፣ ይእቲ መንግሥት። ኃይል ወስብሐት፣ ኃይል ወስብሐት። ለዓለመ ዓለም፣ ለዓለመ ዓለም። ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ፣ ኃይልየ ወጸወንየ ውእቱ እግዚእ፣ ወጸወንየ ውእቱ እግዚእ። እስመ ኮንከኒ ረዳእየ፣ እስመ ኮንከኒ ረዳእየ። እብል በአኮቴት፣ እብል በአኮቴት። ኣቡነ፣ አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ህድግ ለነ። ህድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። ኢታብአነ እግዚኦ። ውስተ መንሱት። ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ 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 ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ለመንግሥቱ። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ኦሪት ዘፍጥረት ምዕራፍ 24 ካብ ቁጽሪ 1 ክሳብ 9። ኣብርሃም ከኣ ነዊሕ ዕድመ ገበረ፣ ኣረጊት ነበረ። እግዚኣብሄር ድማ ንኣብርሃም ብኹሉ ባሪኽዎ ነበረ። ኣብርሃም ከኣ ነቲ ኣረጊት ግዙኡ ቤቱ ኣዛዝ ኩሉ ገንዘቡ፣ በጃኻ ኢድካ ኣብ ትሕቲ ሰለፈይ ኣንብር፣ ካብ ኣዋልድ እዞም ኣነ ኣብ ማእከሎም ዝነብር ዘለኹ ከነኣናውያን ንወደይ ሰበይቲ ከይተተኣታትዎ ብእግዚኣብሄር ኣምላኽ ሰማይን ኣምላኽ ምድርን ኣምሕለካ ኣለኹ። ናብ ሃገረይን ናብ ዓሌተይን ከይድካ ደኣ ንወደይ ይስሐቅ ሰበይቲ ምጽኣሉ በሎ። እቲ ግዙእ ከኣ ምናልባሽ እታ ሰበይቲ ናብዚ ሃገር ደድሕረይ ክስዕብ እንተ ዘይፈተወትከ ንወድኻ ናብታ ንስኻ ዝወጻኻላ ሃገር ዶ ብግዲ ክመልሶ እየ በሎ። ኣብርሃም ግና ንወደይ ናብኣ ከይትመልሶ ተጠንቀቕ። እቲ ካብ ቤት ኣቦይን ካብታ እተወለድኩላ ሃገርን ዘውጽኣኒ እግዚኣብሔር ኣምላኽ ሰማይ፣ ንሱ ኸኣ እዛ ምድሪ እዚኣ ንዘርእኻ ክህበካ እየ ኢሉ እተዛረበንን ዝመሓለለይን ንሱ መልኣኹ ቀቅድሜኻ ክልእኽ እዩ እሞ፣ ካብኡ ንወደይ ሰበይቲ ኸተምጽኣሉ ኢኻ። እታ ሰበይቲ ደድሕሬኻ ክትስዕብ እንተ ዘይፈተወት ግና፣ ንስኻ ካብዛ መሓላይ ንጹህ ኢኻ፣ ሓንትስ ንወደይ ደኣ ናብኡ ኣይትምለሶ በሎ። እቲ ግዙእ ኢዱ ኣብ ትሕቲ ሰለፍ ጐይታኡ ኣብርሃም ኣንበረ፣ ከምዚ ነገር እዚ ገይሩ ኸኣ መሓለሉ። Numbers chapter 20, verse 1 through 13. From the book of Numbers of Moses the arch-prophet, may his blessings be with us. Amen. Now the children of Israel, the whole congregation, came into the desert of Sin in the first month, and the people stayed in Kadesh. And Miriam died and was buried there. But there was no water for the congregation, so they gathered together against Moses and Aaron. So the people scoffed at Moses and spoke, saying, "Would we had died in the destruction of our brethren before the Lord. Why have you brought up the Lord's congregation into this desert to kill us and our cattle? Why did you also bring us up out of Egypt to bring us to this evil place, a place where nothing is sown, neither figs nor vines nor pomegranates, nor is there any water to drink?" So Moses and Aaron went from the presence of the congregation to the door of the tabernacle of testimony and fell on their faces. Then the glory of the Lord appeared to them. The Lord then spoke to Moses, saying, "Take the rod, and you and your brother Aaron gather the congregation together. Speak to the rock before them, and it will give its waters. Thus you shall bring them water out of the rock, and give drink to the congregation and their cattle." So Moses took the rod from before the Lord as the Lord ordered him. Then Moses and Aaron gathered the congregation together before the rock, and he said to them, "Hear me, you disobedient ones. Must we bring water for you out of this rock?" Moses then lifted his hand and struck the rock twice with his rod, and water came out abundantly, and the congregation and their cattle drank. But the Lord spoke to Moses and Aaron, "Because you did not believe me to sanctify me before the children of Israel, therefore you shall not bring this congregation into the land I am giving them." This was the water of contention, because the children of Israel scoffed before the Lord, and he was sanctified among them. Proverbs 1:10-33. From the book of Proverbs of Solomon, may his blessings be with us. Amen. For you will receive a crown of grace on your head and a gold chain around your neck. My son, do not let the ungodly lead you astray, and do not consent if they invite you, saying, "Come with us, take part in bloodshed, and let us hide a righteous man in the earth unjustly, and let us swallow him just as Hades does the living, and let us take away his remembrance from the earth. Let us seize his valuable property, and let us fill our houses with spoils. Cast your lot with us, and let us acquire a common bag. Let there be one purse for us. Do not walk in the way with them, but turn away your foot from their paths. For their feet run to evil, and they make haste to shed blood. For nets are not spread before birds for no reason, for those who participate in murder store up evils for themselves, and evil is destruction of lawless men. These are the ways of all who accomplish lawless things, for they take away their own soul in ungodliness. Wisdom sings in the streets, she moves boldly in the squares. She preaches on high city walls and sits at the gates of the Lord of Lords. At the gates of a city she boldly says, "So long a time as the simple hold fast to righteousness, they shall not be ashamed. But those without discernment, since they are desirous of arrogance and are become ungodly, they hate perception and are become subject to reproofs. Behold, I shall bring forth upon you the utterance of my breath, and I shall teach you my word. Since I called, but you did not obey, and spoke at length, but you paid no attention, but made my counsels invalid, and were not persuaded by my reproofs. Consequently, I will laugh at your annihilation, and will exult when ruin comes to you. And when confusion reaches you, unawares and overthrown come like a whirlwind, and when tribulation and anguish come to you, and when destruction comes to you. For it shall be, when you shall call upon me, I will not listen to you. Evil men will seek me, but not find me, for they hate wisdom and choose not the fear of the Lord. Neither do they wish to follow my counsels and despise my reproofs. Therefore, they shall eat the fruits of their own way and be filled with their own ungodliness. ትርጓሜ ምሳሌያተ ሰሎሞን። ወልድየ ኢያሱቱከ እስከ ኀበ ይብል እምኵሉ እኩይ። ይቤ መተርጕም ወበእንተሰ ቃሉ ወልድየ ኢያሱቱከ ሰብእ ረሲዓን ይተረጕም በእንተ ውእቱ ሰብእ እለ ተሰናአዉ በእንተ ስቅለተ ክርስቶስ ወአጽለመ ሰይጣን ልቦሙ ወአምጽአ ላዕሌሆሙ ፈቃዳቲሆሙ ወቅንአቶሙ እስከ ገብሩ ጌጋየ ወይሬስይዎ ሠናየ። ይቤ ወኢትፍቅድ እምኔሆሙ ለእመ አስተብቍዑከ ወይቤሉከ ነዓ ምስሌነ ተሳተፍ ደመ ወንድፍን ውስተ ምድር ብእሴ ጻድቅ በዓመፃ። ይደሉ ለብእሲ ልቡብ ለእመ አስተርአየ ሎቱ ጽድቅ ኢይተነትን ምስሌሁ ለኀሢሠ ሢመታት ወኢይትኤዘዝ ለዘበፈቃዱ በዘያነክያ ለነፍሱ ወኢየኀብሮሙ ለአብዳን ውስተ እበዶሙ። ዳእሙ እምከመ ቆመ ላዕለ ጻድቅ ኢይፃእ እምኔሃ ኢይምኖ ወኢይፅግሞ። ወሶበ ኮነ ነኪረ ዘመድኒ ዘውእቱ ጲላጦስ ሶበ አእመረ ጽድቀ በአሐቲ ሰዓት ኢናፈቀ ልቡ። ዳእሙ ነሥአ ማየ ወኀፀበ እደዊሁ ወይቤ ንጹሕ አነ እምደሙ ለዝ ጻድቅ ወአንትሙ ትረክቡ ዝክተ። ወእፎኬ ከመ ይኩን ለምእመን ዘይሬኢ ጽድቀ ከመ ኢይኅበር ውስተ ኃጣውአ ካልኡ ወንስዐር እምድር ዝክሮ። ይተረጕም እስመ አይሁድ ኢፈትሑ በእንቲአሁ ዘበቀቲል ዘእንበለ ከመ ኢይትርፍ ሎቱ ዝክር ፍጹመ። ወለእመሰ ለበዉ ቀተልት ለእመ ውእቶሙ ጸልእዎ ወጸለብዎ ለክርስቶስ ይሰፍሕ ዝክሩ ወየአምኑ በስሙ እምሥራቀ ፀሐይ እስከ ምዕራቢሃ እምኢኮነ ይግበሩ አላ ተሐዘቡ ለእመ ውእቶሙ ፈትሑ ላዕሌሁ በሞት በጠላ እንከሰ ዝክሩ ወጥሪቶ ብዙኀ ናስተጋብእ አብያቲነ ንምላእ በርበሮ። ይተረጕም ሶበ ተማከሩ ሊቃነ ካህናት ወይቤሉ ናሁ ኵሉ ዓለም ተለወ ድኅሬሁ ወጠየቁ ከመ የሐውር እምኔሆሙ ሢመቶሙ ወይቤሉ እምከመ ቀተልኖ ያስተጋብእ ኵሎ ጥሪቶ ዘውእቱ ትምህርት ዘኮነ ሕዝብ ይሰምዕዎ እምኔሁ በአስተሐውዞ ትከውን ለነ ዘውእቱ ሢመተ ዚአሁ ትትከፈል ላዕሌነ። ወለእመ ገበርነ ቦቱ ፈቃደነ ወኮነ እንከሰ ዝንቱ እስመ ትምህርቶሙ በጠለ ወሢመቶሙ ተሀይደ። ይቤ ዑቅ ኢትሑር ምስሌሆሙ አመረ ተዐቅቦ ለመሃይምናን በክርስቶስ በውእቱ መዋዕል ሶበ ርእዩ ስቅለተ እግዚእ ወሞቱ ኢይናፍቁ ወኢያንቀልቅል ኅሊና አልባቢሆሙ ከመ ኢይናፍቁ ወኢይሑሩ ምስለ ቀተልት። ይቤ ምግባረ ብእሲ ኃጥእ እኪት። ይተረጕም በእንተዝ ይሁዳሃ አስቆሮታዊ እስመ ውእቱ ኮነ ይሬኢ ምግባራተ እግዚእ ወይሰምዕ ቃላቲሁ በተዐቅቦ አእምሮቱ እምኃጣይእ ወአስምዐ በእንቲአሁ ወንጌልኒ ከመ ውእቱ ሰራቂ ወበእንተ ውእቱኬ ኮነ ኃጥአ እኩየ ወሰመዮ ንፉቀ ዘውእቱ ኮነ ህልወ ምስለ እግዚእ በልቡ ምዩጥ እምኔሁ። ይቤ ዝ ፍና ውእቱ ለኵሎሙ እለ ይፌጽሙ ኃጣውአ ወበኀበ ውእቱ ኃጢአት የሐጕሉ ነፍሶሙ ባሕቲቶሙ። ይተረጕም ከመ ውእቶሙ አሕጐሉ ነፍሶሙ በኑፋቄሆሙ በጊዜ ብሂሎቶሙ አልብነ ንጉሥ ዘእንበለ ቄሳር ወለዝንቱሰ ኢነአምሮ ወናፈቁ ላዕለ እግዚእ ወተለዉ መምለክያነ ጣዖት። ወበእንተ ውእቱኬ ተሐጕሉ ባሕቲቶሙ። ይቤ ባሕቲቶሙ ይተርፉ ላዕለ ዝ ኅሊና እኩይ ለዝሉፉ እስከ ዕለተ ሞቶሙ እስመ ይትሐጐሉ እሙንቱ። ወእለሰ ነስሑ ወአእመሩ ስሕተቶሙ ወአምኑ በሃይማኖት በእደዊሆሙ ለአበው ሐዋርያት እስመ እግዚአብሔር ረሰየ ሎሙ ወኢሐሰበ በላዕሌሆሙ ዘኀለፈ እምኔሆሙ። ይቤ ጥበብ በፍናው ትሴባሕ። ተርጐሙ በእንተ ጥበበ እንበይነ አምላክ ቃል ይቤ በፍናው ትሴባሕ። ይተረጕም ከመ ክርስቶስ ጼሐ ለምእመናን ፍናወ ጽድቅ ወአልቦ ዘአትረፈ ምንተኒ እምፍድፍድና ኣላ ከሠተ ሎሙ ወአዘዞሙ ለሐዊር ውስቴቱ ይቤ በበመራሕብት ትሁብ ቃላ ኢተረጉም እስመ ኢተርፈ ኢክቡት ወኢገሃድ ወኢመራብሕት ውስተ ምድር እስመ በጽሐ ውስቴታ ብስራተ አርድእት። ወውእቱ በከመ ቃለ ዳዊት ነቢይ ውስተ ኵሉ ምድር ወፅአ ነገሮሙ ወይቤ ወይእቲ ውስተ አንቀጾሙ ለኃያላን ትጸመድ ይተረጉም በእንተ ኃያላን ለኀበ ነገሥት ከሓድያን ወጠቢባን እለ ሞእዎሙ ሐዋርያት በተአምራት ወመድምማት እስመ ኮነ ስመ ክርስቶስ ውስተ አፉሆሙ መዓልተ ወሌሊተ ወይሴብሕዎ ወይቄድስዎ ይቤ ወረሲዓን ጸልኡ አእምሮ ወርሱሓነ ኮኑ ለእለ ይዘልፍዎሙ ይተረጉም በእንተ ረሲዓን እለ ኢኮኑ ምእመናነ ይቤ ጸልኡ አእምሮ ዘውእቱ ኀደጉ አእምሮ እስከ ኮኑ አብዳነ ወኢሀተቱ በእንተ ክርስቶስ እስመ ውእቱ ዘይሴፈውዎ ወርሱሓነ ኮኑ ለእለ ይዘልፍዎሙ ይተረጉም ከመ ውእቶሙ ኀደጉ ጽድቀ ወሮጹ ኀበ ዝንቱ በእንተ ፈቃዶሙ ይቤ ናሁ እነግረክሙ እስትንፋሰ ቃልየ ወእሜህረክሙ ነገረ ዚአየ ይተረጉም እስመ እግዚእ ኢኀደገ ሎሙ ምክንያተ ወውእቱ ቃሉ ወውስተ ወንጌል ወሶበሰ ኢመጻእኩ ወኢነገርክዎሙ እምድኅኑ ወእምኢኮኖሙ ጌጋየ ወይእዜሰ አልቦሙ ምክንያት በእንተ ኃጢአቶሙ ወይቤ ካዕበ ሶበሰ ኢገበርኩ ሎሙ ምግባራተ ዘባዕድ ይገብሮ እምኢኮኖሙ ጌጋየ ይቤ እስመ ጸዋዕኩክሙ ወኢያውፃእኩሙኒ ይተረጉም ከመ ውእቱ ጸውዖሙ ኀበ አሚን ቦቱ ወኢሰምዑ እምኔሁ ወገብረ ቅድሜሆሙ ተአምራተ ወመንክራተ ወመድምማተ ወኢአምኑ ቦቱ ወይቤሎሙ ለእመሰ ኮንኩሙ ዘኢተአምኑ ብየ እመኑ በግብርየ ከመ ታእምሩ ከመ አነ ውእቱ ክርስቶስ ወበእንተ እከየ ልቦሙ ኢአምኑ በኀቤየ ለዝክቱ ይቤ ወሰፋሕኩ እዴየ ወኢተሰጠውኩምኒ ወምኑነ ረሰይክሙ ትእዛዝየ ይተረጉም በእንተዝ እስመ እግዚአብሔር ሶበ ሰፍሐ እደዊሁ ዲበ ዕፀ መስቀል ርእዩ ትእምርተ እንተ ኮነት እምጸሊመ ፀሐይ ወወርኅ ወትንሣኤ ሙታን ወስጠተ መንጦላዕተ ምኵራብ ወጸዋልዕ እለ ተሰጥቁ ወምስለ ዝንቱ ኵሉ ኢተመይጡ ኀበ ሃይማኖት ዳእሙ አግዘፉ አልባቢሆሙ እስከ ውእቶሙ ምስለ አረኪቦቶሙኒ ወርእዮቶሙ ዘንተ ኵሎ ተአምረ ኮኑ ይጸርፉ ላዕሌሁ ይቤ በእንተ ዝንቱ ናሁ አነሂ በአህጕልክሙ እስሕቅ ወእትፌሣሕ ሶበ ይመጽአክሙ ተሠርዎ ወሶበ ይመጽአክሙ ግብት ሀከክ ይተረጉም በእንተዝ ከመ እግዚአብሔር ይትዔገሥ እምኔሆሙ እስከ ይብሉ ጸላእቶሙ ወይሳለቁ ወይስሕቁ ላዕሌሆሙ ወካዕበ ለእኩያንኒ እለ ያዘልፉ ላዕለ ዕልወት ኢይሰምዖሙ ሎሙ ወኢያበጽሕ ወኢያበውኅ ላዕሌሆሙ ወየሀውኮሙ ወያፈርሆሙ ወይጼውዕዎ ወኢያወሥኦሙ በእንተ ዘኢኮነ ጽዋዔሆሙ በኃይል ይቤ ወእኩያን የኀሥሡኒ ወኢይረክቡኒ ውእቱኬ በከመ ነገርነ እስመ እግዚአብሔር ኢይሰምዖሙ ለምእመናን እለ ውስተ እከይ ይቤ እስመ ጸልእዋ እሙንቱ ለጥበብ ወለቃለ እግዚአብሔር ኢፈቀዱ ይተረጉም ከመ ውእቶሙ ጸልኡ ሃይማኖተ ዘበእግዚእ ወገደፉ ቃላቲሁ ወበእንተ ውእቱ ይቤ ወንጌል ቅዱስ እሙንቱሰ ጸልኡኒ በከንቱ ይቤ ወኢፈቀዱ ይነጽሩ ዘዚአየ ምክረ ወያስተራኵስ ዘዘዚአሁ ዘለፋ ይተረጉም እስመ እግዚአብሔር አምከሮሙ ወይቤሎሙ ለእመ ኢአመንክሙ ከመ አነ ውእቱ ትመውቱ በኃጢአትክሙ ወኢተወክፉ እምኔሁ ወመነኑ ነገሮ ይቤ ወዘሰ ኪያየ ይሰምዐኒ ይሄሉ በተስፋ ወየዐርፍ ዘእንበለ ድንጋጼ እምኵሉ እኩይ ይተረጉም ከመ ዘየአምን በእግዚእነ ኢየሱስ ክርስቶስ ወይሰምዕ ቃሎ ወይገብር ኪያሃ እስመ ይሄሉ ውእቱ በተሰፍዎ በከመ ይቤ እግዚእነ ዘየአምን ብየ ቦ ሕይወት ዘለዓለም ወአነ አነሥኦ ምስሌየ በደኃሪት ዕለት ይቤ ወየዐርፍ ዘእንበለ ድንጋጼ እምኵሉ እኩይ እስመ እምኔሁ ለውእቱ ይተሐት ፍርሃት እንተ ይእቲ ትንሣኤ እኩያን ወይእቲ ደይን ወመደንግጽት ዳእሙ ይሄሉ በተስፋ ለዝሉፉ እንዘ ይትፌሣሕ በክርስቶስ ተሰፊዎ ተስፋሁ ሎቱ ስብሐት ለዓለመ ዓለም አሜን። ሃይማኖተ ኣበው ናይ እስክንድርያ ሊቀ ጳጳሳት ኣቦና ኣባ ቆዝሞስ መልሲ ናይቲ ዝለኣኸሉ ናብ ናይ ኣንጾኪያ ሊቀ ጳጳሳት ኣቡነ ባስልዮስ ካብ ዝለኣኾ መልእክቲ። እዚ ካብ ሰለስተ ኣካላት ሓደ ኣካል ዝኾነ ንጹሕ ወልድ ናይ ሕያው ኣብ ቃልን ንናይ ኣብ ቃል ዝመስል ኣካል ከም ዘለዎ ንኣምን። ንባህርየ ሰብ ይቕረ ክብልን ናብቲ ዝቐደመ ክብሩ ክመልሶ ምስ ፈተወ፣ ብፍቓድ ኣብን ብፍቓድ መንፈስ ቅዱስን ካብታ ኩሉ ግዜ ድንግል ዝኾነት ወላዲተ ኣምላክ ቅድስት ድንግል ማርያም ነፍስን ስጋን ወሲዱ ሰብ ኮነ። ብሓሶት መሲልካ ብምርኣይ ኣይኮነን፣ በቲ ብኣካልን ብባህርን ንኣና ዝመስል ከማና ዝሓምም እትዛረብን እትፈልጥን ነፍሲ ዘላቶ ስጋ ተዋሂዱ ኣካላዊ ሰብ ኮነ ደኣ እምበር። ንሱ እግዚኣብሔር ቃል እንከሎ ከይተፈልየን ባህሪኡ ከይገደፈን ከይተለወጠን ህልፈት ከሃለዎን ምእንታና ከማና ኮነ። ፍጡር ብዘይምርምሮ ምስጢር ሰብ ኮይኑ ተወልደ። ጡብ ጠበወ፣ ብጨርቂ ተጠቕለለ፣ ኣብ ደምበይ ተደርበየ። ቀዳምን ሰብ ሰዓብን ዘይብሉ ወዲ እግዚኣብሔር ዘመን ዘይቁጸረሉ እንከሎ ንሱ ሰብ ዘጉብዘሉ ዕድመ ገንዘብ ገበረ። በቲ ዘይምርመር ግብሪ ብኣምላኻዊ ምስጢር ካብ ድንግል ድሕሪ ምውላዱ እውን ብስጋ ንዓና ይመስል፣ ብመለኮታዊ ባህሪ ድማ ንኣብ ይመስል። ካብ ባህርና ደኣ እምበር ካብ ባህርየ መለኮት ስጋ ኣይወሰደን፣ ካብ መለኮት እውን ባህርየ ስጋ ኣይፈጠረን። ስለዚ ድማ ገቢረ ተኣምራትን መከራ ምቕባልን ገንዘቡ እዩ። ንኣምላክነትን ናይ ሰብነትን ኣነጋርግራ ወልደ እግዚኣብሔር ወልደ እጓለ እመሕያው ምባል ንኡ ጥራይ እዩ ንብል። ንመድኃኒና ክርስቶስ ናብ ክልተ ኣይንከፍሎን ኢና። እቲ ሰብ ዝኾነ እግዚኣብሔር ቃል ብተዋህዶ ካብ ክልተ ሓደ ዝኾነ እዩ። ንኣምላክነት ዝግባእ ይሰርሕ፣ ምእንታና እውን ሰብ ዝድሕነሉ ሞቱ ይዛረብ። ሰብ ምዃኑ እውን ንኹሉ ስራ ሰብነት ይሰርሕ፣ ነቲ ዝበሎ እውን ይፍጽም። በቲ ካብ ሓጢኣት ዝተፈልየ ባሕርየ ስጋ እውን ዝድሕን መከራ ይቕበል። እምበኣር ድሕሪ ተዋህዶ ናብ ክልተ ፍቓድ፣ ናይ ክልተ ባህርያት፣ ናብ ክልተ ኣካላት፣ ናብ ክልተ መልክዕ፣ ናብ ክልተ ገጽ፣ ናብ ክልተ ፍቓድ፣ ናብ ክልተ ስልጣንን ናብ ክልተ ስራሕን ኣይንፈልዮን ኢና። ከምቲ ኣብ ደብዳቤ ናይቲ ንስጥሮስ ብክሕደት ዝመሰሎን ዝተኸሎን ክሕደት ዝመልአ ክሕዲ ልዮን ዝተገልጸ እዩ። ኩሎም እቶም ብዛዕባ እቲ ኣምላክ ዝገበሮ ብተዋህዶ ኣብ ዘረባኦም ክልተ ኣካላት፣ ክልተ ባህርያት ዝብሉ ሰባት ከኣ ክልተ ከም ዝኾኑ፣ ነፍሲ ወከፍ ባህሪ እውን በቲ ሓቢርዎ ዘሎ እናተረድአ ነናቱ ስራሕ ከም ዝሰርሕ ይምሕርን ይዛረቡን። ቃል ንቃል ዝግባእ ስራሕ ይሰርሕ፣ ስጋ እውን ንስጋ ዝግባእ ስራሕ ይሰርሕ። ካብኦም እቲ ሓደ ብተኣምራት ይበልጽ፣ እቲ ካልኣይ ድማ ብመከራ ይእንስ ይብሉ። ንሳቶምሲ በቲ ክሕደቶም ሕጹጽ ሩግ ብእሲ ንሕሱርን ነዚ ዝመልስን ኩሉ ብምባል ነቲ ስሙ ገሊጽና እንምህሮ ክርስቶስ ይኸፍልዎ። ንሕና ግና ኣብ ልዕሊኦምን ኣብቶም ንትምህርቶም ፈትዮም ዝቕበሉን ኩሎም ግሩም ፍዳ ዝመጽእ ፍርዲ ንፈርድ ኣውጊዝና ንፈልዮም። ከምኡ እውን ነቶም ክፉእ ትምህርቲ ምትሓት ኣምሳል ዝብሉ ተሓዋሰ ዝብሉን ንኹሎም እቶም እውራነ ልብ ውርደተኛታት ተቃወምቲ እግዚኣብሔርን ኣውጊዝና ዝፈልዮም ኢና። ንሕና ካብ ክሕደት እቶም ተሓዋወሰ ዝብሉ ነቲ ዘይክፈል ክርስቶስ ዝኸፍሉን ሰባት ንዕርቅ ኢና። በታ ንጹሓን ኣቦታትና ናብና ዝመርሑና ቅንዕቲ መገዲ ሃይማኖት ንኺድ። ንሳ ኸኣ ናብቲ ዘይሓልፍ ህይወት ከተበጽሕና እያ። እዞም ፍልጠት ዘይብሎምን ጎይታ ንዝሾምን ሃዋርያት ዝነቐፉን ግና ኣይተማህሩን። ነቲ ንሕና ዝበልናዮ ምስጢር ሃይማኖት እውን ኣይፈለጡን። ናይ ነዞም መማህራን ኣቦታትና በረኸቶም ምስ ኩልና ይኹን፣ ኣሜን። ምንተኑ ኣስተየኪ ዕሴተ በእንተ ኩሉ ዘገበርኪ ሊተ ማርያም ሠናይ ዘታፈቅሪ ምሕረተ ሶበሰ ትትዐቀቢ ዘዚአየ ኃጢአተ እምየሐይውኩ አሐተ ሰዓት በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በኅሊናኪ ወድንግል እመ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ወተብህለ ሶበ ፈቀዱ አኀው ከመ ይትጋብኡ ውስተ መንበሊስ ወሖረት ምስሌሆሙ አሐቲ ብእሲት ዐባይ ወክብርት ወበዓልተ ጥቀ እስመ አፍቀረቶሙ ወእምክቡራነ ዘመድ ይእቲ ወፈራሂተ እግዚአብሔር ወመፍቀሪተ ሰብእ ኄራን ወኮነት ትሴስዮሙ እምዘባቲ ወትትራድኦሙ በኂሩታ ወእምብዝኀ አፍቅሮተ አኀው ኪያሃ አብእዋ ምስሌሆሙ ውስተ ጸሎተ ናብሊስ እንዘ ትቀውም ይእቲ ብእሲት ኅሪት በቅርቦሙ ለአኀው አኀዙ ከመ ይስግዱ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ። ወተፍጻሜተ ጸሎቶሙ ነጸረታ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ እንዘ ትወርድ ላዕለ ምሥዋዕ ወቆመት ቅድሜሆሙ አስተብቍዐቶም ለኵሎሙ ይእቲ ብእሲት ኅሪት ወሠናይት ኢነገረት ወኢለመንሂ ዘርእየት እስከ ዕለተ ሞታ። ወሶበ ቀርበት ለመዊት ነገረቶሙ ለወልዳ ወለአዝማዲሃ በከመ ያምጽእዎሙ ለአኀው ወይትለአክዎሙ ወያፍቅርዋ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወላዲተ ሕይወት ወያክብርዋ ኵሎሙ ወይትለአክዋ በተጠናቅቆ። ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ በብዝኀ ኂሩትኪ ማርያም አድኅንነ በተአምርኪ ናዛዚትነ እምሐዘን በመዋዕልኪ ተጸውረ ብሉየ መዋዕለ ሕፃን ኦ ማርያም ተስፋ ለቅቡጻን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞትነ ንዒ ውስተ ዝ መካን። ወላዲተ አምላክ ማርያም እምበለ ሰብሳብ ወርካቤ በይነ ዘአቅረብኩ ለኪ ንጽሕተ ቃለ ይባቤ ፈትትእሙ በረከተ አቡኪ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈትት ኢሳይያስ ይቤ። ስብሐት ለኪ ማርያም በኍልቈ መላእክት ዘአርያም፣ ስብሐት ለኪ ማርያም በኍልቈ ጻድቃን ዘገዳም፣ ስብሐት ለኪ ማርያም በኍልቈ ርደቱ ለዝናም፣ ስብሐት ይደሉ ለተአምርኪ ዮም ወበተአምረ ወልድኪ ተፈሥሐ ኵሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ኣዴና ቅድስቲ ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ንዓና ድማ ኣማልድልና። ጎይታናን ኣምላኽናን መድሓንናን ኢየሱስ ክርስቶስ ጸሎትና፣ ስግዳና፣ ጾምና ኩሉ ድማ ንስኻ እትሪኦ ንስኻ እትቕበሎ ግበረልና። ኩሉ ናይ ልብን ናይ እምነትን ግበረልና። ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ዓሳናን ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ፣ ኣደ እግዚኣብሔር ጸባኦት። ጎይታ ሰራዊት ሰላም ለኪ ኣለኹ፣ ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ኣስተስርየልና። ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጸውዖ፣ ኢየሱስ ክርስቶስ ህብስተ ሕይወት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ይባርኩነ ንፈኑ አእዳዊሆ ለጸላእነ ይስፍሑ ዋልታሁ ነሲኦ። ኢየሱስ ክርስቶስ ዘአስተስረዩ ምስሌሁ መስቀለ ሞቱ ቅድሜሁ ቁርባነ ኣምልኮ ቁርባነ ኣምልኮ ስጋሁ ያብአነ ውስተ ደብተራሁ አመ ይትጋብኡ ለምሳሕ ስርጓን ሐራሁ። ንሴሰዮ ወለነቅዐ ስምከ ንረውዮ ኢየሱስ ክርስቶስ በግዐ ዘቀራንዮ። ሱራፌል ለስእለትነ ነደዮ ሞትከ አምላካዊ ለቁስልና ለጸብአ ስጋከ ንጸግቦ ወለነቅዐ ደምከ ንሰርቦ ኢየሱስ ክርስቶስ ምስካየ ለዘኢያዕጽቦ። አይሁዳዊ ከሓዲ አሚነ ሥላሴ አልቦ ኢተወልደ እማርያም ዘይቤለከ እመቦ አህጉራተ ዓለም ለይሁድ ከመ ከልብ ርሒቦ። ተአምር ዘገብረ እግዚእነ ወአምላክነ ኢየሱስ ክርስቶስ ነገር ዘከመ ቅብአቶ ዕፍረት ለእግዚእነ ኢየሱስ ብእሲት ዘማዊት ሳህሉ ምሕረቱ የሀሉ ምስሌነ ለዓለመ ዓለም አሜን። ወይእቲ ብእሲት ዘዘከርናሃ ቀዳሚ ሶበ ቅብአቶ ዕፍረተ ለእግዚእነ በከየት ብካየ ዐቢየ እስከ ሐጸበት እገሪሁ ለእግዚእነ ኢየሱስ ክርስቶስ በአንብዓ ወመዝመዘት እገሪሁ በሥዕርታ ወትቤ እንዘ ታስተበቍዕ በፍርሃት ዐቢይ ኦ ወልዳ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ተሣሃላ ለአመትከ ወስረይ ላቲ ኃጢአታ ብዙኅ። ወይቤላ እግዚእ ለማርያም አማን እብለኪ ከመ ኀደጉ ለኪ ኃጢአትኪ ወጌጋየኪ። እመኒ ብእሲቶ በዝ ነገር ወአእምሪ ከመ በኵሉ መካን ኀበ ይዘክሩ ስምየ ይዘክሩ ስመኪ በህየ እስከ ለዓለም። ሳህሉ ምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ አይጋር ሐጸንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ ተኰርወትከ በበትር ወተሠይጠትከ ከመ ከልብ ብዑር። ሃሌሉያ በሣህለ ምሕረትከ ኢየሱስ አድኅነነ እምተሐጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኩሉ ውዱስ። ስብሐት ለከ ኢየሱስ። ለዕሩቃን ልብስ። ስብሐት ለከ ኢየሱስ። ቅዳሴ ሥጋ ወነፍስ። ስብሐት ለከ ኢየሱስ ዘይትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ጾምና፣ ጸሎትና፣ ስግዳንና ተቐበለልና። እቲ ኩሉ ስለና ኢሉ ዝበጽሓካ ንዑ እናዘከርና ኣብ ቤትካ ተረኺብና ኣለና እሞ ኣብታ ዘለኣለማዊት ቤትካ ድማ ንኹልና ተዘከረና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። ኣሜን። ሰላም ኣፈጺምካ ድማ ኣብቲ ናይ ዓወት መዓልቲ፣ መዓልቲ ትንሳኤ ኣብጽሓና። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን። ናይ ዕለት ምግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግና በደልናን ኣበሳናን እንደገልና ክፉእ ኣድሕነና እምበር፣ ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እስመ ናሁ ወቦኡ ጸርከ ወአንሥኡ ርእሶሙ ጸላእትከ እስመ ተማከሩ ኅቡረ ወዐረዩ። ኦ ኣምላኽ፣ ስቕ ኣይትበል፣ ኣታ ኣምላኽ ዓባስ ኣይትኹን፣ ዝግ ኣይትበል። እንሆ ጸላእትኻ የውክዑ፣ ዝጸልኡኻውን ርእሶም የልዕሉ ኣለዉ። እስመ ናሁ ወብኡ ጸርከ ወአንሥኡ ርእሶሙ ጸላእትከ እስመ ተማከሩ ኅቡረ ወዐረዩ። እስመ ናሁ ጸርከ ወአንሥኡ ርእሶሙ ጸላእትከ እስመ ተማከሩ ኅቡረ ወዐረዩ። እስመ ናሁ ወብኡ ጸርከ ወአንሥኡ ርእሶሙ ጸላእትከ እስመ ተማከሩ ኅቡረ ወዐረዩ። እስመ ናሁ ወብኡ ጸርከ ወአንሥኡ ርእሶሙ ጸላእትከ እስመ ተማከሩ ኅቡረ ወዐረዩ። እስመ ናሁ ወብኡ ጸርከ ወአንሥኡ ርእሶሙ ጸላእትከ እስመ ተማከሩ ኅቡረ ወዐረዩ። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ቅዱስ በአማን ዘዜነወ ማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ። ኩሉ ግዜ ይምሓረና፣ ኩሉ ግዜ ይቕረ በሃሊ ኣምላኽ ይቕረ ይበለልና፣ ሰላምካ ኣብዝሓልና። ብሕማምካ ሕማምና ፈውስ፣ ንድኻምና ድኻምካ ይሐይል። እግዚኣብሔር ኣምላኽና ኣብ ቃልካ ንምስማዕ ሰሚዕና ኸኣ ንምግባር ኣብቅዓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ኣስተስርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዓ ወንጌለ መንግስት። መንግስትን ጽድቅን ዘበሰረኒ እወፍየካ ኣለኹ። ህየ ዲያቆን። ሰማያት ቀረባይ መመነ ተነስሑን። ኣውሎጂዎስ ኦ ጎይታ፣ ካብ ወንጌል ማርቆስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ኸኣ ንዘለኣለም ዓለም ክብርን ምስጋናን ንዕኡ ይኹን። ኣሜን። ወንጌል ማርቆስ ምዕራፍ 14 ካብ ቁጽሪ 1 ክሳብ 11። ፋሲካን በዓል ቅጫን ክኸውን ክልተ መዓልቲ ተሪፍዎ ነበረ። ሊቃነ ካህናትን መምህራን ሕግን ድማ ንኢየሱስ ብተንኮል ሒዞም ክቐትልዎ ይደልዩ ነበሩ። እንተኾነ ኣብ ህዝቢ ህውከት ከይለዓልሲ ብበዓል ኣይኹን በሉ። ኢየሱስ ኣብ ቢታንያ ኣብ እንዳ ስምዖን እቲ ለምጻም ኣብ መኣዲ ተቐሚጡ ኸሎ፣ ሓንቲ ሰበይቲ ብዙሕ ዝዋግኡ ብጽሩይ ናርዶስ እተዳለወ ሽቱ ዝመልአ ብኣልባስጥሮስ እተሰርሐ ብልቃጥ ሒዛ መጸት። ነቲ ብልቃጥ ሰቢራ ኸኣ ኣብ ርእሱ ኣፍሰሰቶ። ገሊኦም ከኣ ሓሪቖም ብልቦም፣ "እዚ ኹሉ ጥፍኣት ቅዱስ ሽቱ ኣብ ምንቲ ምንታይ እዩ? እዚ ሽቱ እዚ ካብ 300 ዲናር ዝበዝሕ ተሸይጡ ንድኻታት ግዳ ኣይምተዋህበን ነይሩ" በሉ። ንዓኣ እውን ኮረዩላ። ኢየሱስ ከኣ በላ። ኢየሱስ ከኣ፣ "ነዛ ሰበይቲ ስለምንታይ ትድህልዋ ኣለኹም? ሕደግዋ፣ ሰናይ ግብሪ እያ ዝገበረትለይ። ድኻታትሲ ኩሉ ሳዕ ምሳኻትኩም ኣለዉ። ሰናይ ግብሪ ክትገብሩሎም እንተደሊኹም ከኣ ይከኣለኩም እዩ። ንዓይ ግና ኩሉ ሳዕ ኣይትረኽቡንን ኢኹም። ንሳ እቲ ዓቕማ እያ ዝገበረት። ኣቐዲማ እውን ንቐብረይ ሰብነተይ ቀብአት። እዚ ወንጌል እዚ ኣብ ተሰብኮ ዘበለ ኩሉ ኣብ ዓለም እዚ ንሳ ዝገበረቶ ንመዘከሪኣ ከም ዝንገር ብሓቂ እብለኩም ኣለኹ" በሎም። ይሁዳ ኣስቆሮታዊ ሓደ ካብቶም 12 ንኢየሱስ ኣሕሊፉ ክህቦ ናብ ሊቃነ ካህናት ከደ። ንሳቶም ድማ ሰሚዖም ተሓጎሱ፣ ገንዘብ ክህብዎ ከኣ ተወዓዕልዎ። ንሱ ድማ ኣሕሊፉ ክህቦ ምቹእ እዋን ይደሊ ነበረ። እትሰምዕ እዝኒ ዘላቶ ይስማዕ። ኣሜን። ቃለ ቅዱስ ወንጌል። ድኅረ ወንጌል በ9 ሰዓት ዘረቡዕ ለምስጢረ ትስብእትከ ሀባ እካሁ ውስተ ሥጋነ አምላክነ ክርስቶስ እምዘርአ አብርሃም ርእሰ አበው ወአበ ኩሎሙ አሕዛብ ዘአእመረ በሃይማኖት ከመ ወልደ እግዚአብሔር ቃል ይደሉ ይሰጎ እምዘርኡ ወፈድፋደ ሶበ ርእየ መዋዕሊሁ ዘነትገት ወከመ እግዚአብሔር ባረከ ምግባራቲሁ ጸውዖ ለገብሩ ዘየዐቢ ውስተ ቤቱ መጋቢ ምእመን ወተናገረ ምስሌሁ እንዘ ይብል ደይ እዴከ ዲበ እዴየ ከመ አምሕለከ በአምላከ ሰማይ ከመ አንተ ኢትንሣእ ብእሲተ ለወልድየ ይስሐቅ እምዛቲ ምድር እንተ አነ እነብር ውስቴታ አላ ሑር ኀበ ምድረ አበውየ ወንሣእ ሎቱ ብእሲተ እምሕዝብየ ወዘመደ አቡየ ወንሣእ ላቲ ሕፄ ዘእንበለ ሀኬት ወአውሥአ ቍልዔሁ በአእምሮ ዘከመዝ እንዘ ይብል ስማዕ እግዚእየ ለእመሰ ኢትመጽእ ምስሌየ ብእሲት ኀበ ዛቲ ምድር ትፈቅድኑ አግብኦ ለወልድከ ይስሐቅ ወእትለአኮ እስከ የዐርግ ኀበ ዝንቱ መካን። ይቤ ኢይኩን ከመ ታግብኦ ለወልድየ ለእመ ኢመጽአት ትከውን ንጽሐ። ወወደየ ገብር እዴሁ ወመሐለ ሎቱ በእንተ አጽንዖተ ዝንቱ ነገር ወጸንዐ ምስለ ቃለ። ቃለ እግዚእ ከመ ይግበር ትእዛዛቲሁ። ኦ ለዝንቱ ብዕል ዘኢይትረከብ ወዕመቀ ጥበበ እግዚአብሔር ቃል እስመ ውእቱ ከሠተ ዘንተ ምስጢረ ዘልዑል እምላዕለ አልባብ ለቁልኤ አብርሃም። ከመዝ አስተርአዩ ነቢያት ወበዝኁ ነገሥት በደኃሪ መዋዕል ፈጸመ ኪዳነ ዘተካየደ ኪያሁ እግዚአብሔር ለአቡነ አብርሃም አስተርአየ ክርስቶስ እምሐቌሁ ወተባረኩ ቦቱ ኵሎሙ አሕዛብ ዘከመ መሐላ ዘአቀመ እግዚአብሔር ከመ ቁልኤሁ ያስተርኢ አስተርአየ በመለኮቱ ወመንክራቲሁ ብዙኃት ወባሕቱ ዕዉራነ አልባብ ኢተወክፍዎ ወኮነ ዘልፈ ይሜህር በውስተ ምግባራቲሆሙ በኃይል ወብዝኅት ወጽንዕ ዐቢይ ዘኢየሐምም መጽአ ወሐመ ከመ ያድኅነነ በቍስላቲሁ ክርስቶስ መድኃኒነ መጽአ ወሐመ ወሕማማቲሁ አድኀነነ። ተግሣጽ። በ9 ሰዓት ዘረቡዕ። ተግሣጽ ዘዮሐንስ አፈወርቅ በረከቱ ትኩን ምስሌነ ለዓለመ ዓለም አሜን። ወቀናኢሰ የአቺ እምአርዌ ዘይጥሕር ወየሐስም እምአጋንንት እኩያን። ይደልወነኬ ከመ ንርሐቅ እምቅንአት ወሀኬትነ ከመ ንድኃን እምነገረ ህጉላን። እስመ ትሬእዩ እንዘ ይነጽሮ ቀናኢ ለሰብእሰ ከመ ከይሲ ወይጥሕር ላዕሌሁ ከመ አንበሳ ወይልህብ ለአውዕዮቱ ከመ እቶን ወይፈቅድ ውሒጦቶ ከመ አጋንንት ወይትፌሣሕ በምጽአቱ ወንሱታት ወይሐዝን በከዊነ ህድአታት ወያከብድ ሕማመ ዘአልቦ መጠን። ሰማዕኩሙ በማኅበረ ቀናእያን ከመ ይቀትሉ ንጹሐ በኅቡእ። ኦ መንክር እምነ አራዊት አዕዋፍ ወአንበሳ ዘይትሐወስ የሐምሙ በሕማመ አብያጺሆሙ ዘፍጥረት ወይትራድእዎሙ በተቃውሞ መስተባእሳኒሆሙ። ቀናኢሰ ይገብር እኪተ ህየንተ ዝንቱ እስመ ይትፌሣሕ በድቀተ እኁሁ ወቅሩብ ወርሑቅ ወእንግዳ ወቢጽ ወዐርክ በከመ ዐሳብ አራዊት መሳጥያን ወተሐዋስያን ኅሱራን ይበቍዑ ለትእዛዘ ካልኣኒሆሙ እንዘ አልቦ ልቡና ወግዙፋነ ፍጥረት በከመ ዘኀጥአ ልቦ ወኢረከበ ፍድፍድና እምሰብእ ይትፌሣሕ በረኪበ ትፍግእታት። ወሶበ አእመረ ዘይገብር ዘንተ በከመ ቅንአት ረሰየቶ ቃልየ ቀታልየ ወጕሕላውየ ርጉመ ወኮነ ወርሑቀ እምእግዚአብሔር ወቅሩብ ለአጋንንት ወረሰየቶ ለአቤል ዘቀንአ ላዕሌሁ መልአከ ሱራፊሃ ኀበ ሰማይ። ወከመዝ ገብረት በዳዊት ወበሳኦል ወበሙሴ ወበደቂቀ ቆሬ ወበኤሳው ወያዕቆብ ወከማሁ ደቂቀ ያዕቆብ ምስለ ጻድቅ ዮሴፍ። ወሶበ ሐለዩ ቀቲሎቶ ቀንኡ ወሴጥዎ ኀበ ነኪር በኅቡእ ወእፎ የዐቢ ስሜቱ ወተለዓለ ኀበ ነኪራን ሥልጣኑ ወአቅነየ ክሳደ አኀዊሁ ወአብጽሖሙ ኀቤሁ። ወሶበ ደንገፁ ወፈርሁ መጽአ ያሠኒ ድንጋጼሆሙ። እፎ ከሠተ ሎሙ ጻድቅ ሕልሞ ወጸለሎሙ በክነፊሁ ወሴሰዮሙ በዓመታተ ረኃብ ወአኅደሮሙ ውስተ ምድር ሠናይት ወሥዕርት። ወከማሁ ገብሩ አይሁድ በክርስቶስ ሶበ ፈቀዱ ይቅትልዎ ወመጠውዎ በጕሕለት ለስቅለት። ወሶበ በጽሐ ኀበ ጸዳለ ስብሐቲሁ ወተለዓለ ኀበ ምኵናን ሥልጣኑ ረሰየ ለእለ ነስሑ እምኔሆሙ ወለእለ ተመይጡ እምእከዮሙ ወረሰዮሙ ወራስያነ ወሰባክያነ በጽዋዌሁ ወስቱፋነ ለጸጋ መንግሥቱ ወረሰዮሙ ለእለ ጸንዑ በክሕደቶሙ ወተእኅዙ በአሕባለ እከዮሙ መንፈቆሙ ወሰይፈ መንፈቆሙ ለመስጥቅ ወመንፈቆሙ ለተበርብሮ ወመንፈቆሙ ለተጼውዎ ወመንፈቆሙ ለረኃብ ወመንፈቆሙ ለተሞቅሖ ርስትየ። ወለእለ ተርፉ እሞት ረከቦሙ ዘየአኪ ሞት ሶበ ነሥአ እምኔሆሙ መንግሥተ ወቅብዓተ ወመሥዋዕተ ርስትየ ወመባአ ኰቴት ወአቅረቦ ቍርባናት ወረሰዮሙ ውስተ ግብርናተ ዓለም ከመ ተረፈ ወይን እምድኅረ ተቅሳም ወረሰዮሙ ኅዙናነ ወትኩዛነ ይብክዩ ወያስቆቅዉ በሕማመ ልቦሙ ወስልበተ ነፍሳቲሆሙ። ወከመዝ አሐምም ብዙኃ ሶበ እሬኢ በከመ በዝኅት ቅንአት ይእዜ በቤተ ክርስቲያኑ ለእግዚአብሔር በማእከለ አሕዛብ ወመሃይምናን እስመ አስተርአየ ዲበ ሊቃውንት ፈድፋደ እምሕዝብ ውስተ ተሰቅለ ውስተ ልቡ ለበዓለ ሢመታት ፈድፋደ እምዘተርፉ እስከ ኀበ ምግባረ ሃይማኖት ወማዕርገ ክህነት። ወአኮ ዝንቱ ባሕቲቱ አላ ዳእሙ ውስተ ኀልዮ ጥሪታት ወአዝርዕት ወመንግዳት ወሢመታት ዘእንበለዝ እምነትኒ ዘያቀርብ ፍጹመ ኀቤሃ ምክንያተ ለተቃንኦ። ወበጽሓ ወይእቲ ወበጽሓ መንግዳት ወሢመታት ዘእንበለዝ እምነትኒ ዘያቀርብ ፍጹመ ኀቤሃ ምክንያተ ለተቃንኦ ወበጽሓ ወይእተ እንተ ትከውን ምክንያተ ለሀጉል ወለጕሕሉት ወለዕቅፍት ወለተሰብሮ ውስተ ምግባራት። ወበእንተዝ አገብእ ለከ ወአውሥአከ በተዛልፎ ወእትዋቀሰከ ክሡተ ኦ ቀናኢ በአብዕት ወዘይነጽር እለ ያበዝኁ ገራውሃ። እብለከ ኦ አብል ይኄይሰከ ከመ ትቅናእ ለብእሲ ግዙፍ ወቍሱል ወጽዑር ወጥብሉል በደም ወመስተጋብእ ለቍስል ብዙኅ። ወለእመ ትቤ እፎ ይትሜሰል ባዕል በዝንቱ እብለከ ጥዩቀ ከመ ነጸርከ ኀቤሁ ሠናየ ወለበውከ ምግባሮ በከመ ይደሉ ትሬእዮ ዕቡደ በአፍቅሮ ንዋይ ወእሱረ በአፍቅሮ መፍቅዳት ወቍሱለ በአስይፍተ ጻህቃት ዐላዊ ለሥርዓተ ሂሩት ተአዛዜ ለአጋንንት ስጡመ ውስተ ቀላየ ሀጉል መፍትውኬ ለነ ንጕየይ እምዘከመዝ ሕማም ወልማድ ዘይቀትል ነፍሳትነ በከመ ንትባላሕ ወንቅረብ ኀበ እግዚአብሔር ኵሎ ስብሐት ዘሎቱ ስብሐት ለዓለመ ዓለም አሜን። እዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና ዝተሰምዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻ እውን መላእ ዓለም ምእንቲ ክሕሎ ጐይታ እውን ካብ ክፉእ ክኽውሎም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ኣብዚ ቦታ ዝኾነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ንዓና ኮነ ንዓታቶም ጐይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃል። ብባሕሪ፣ ብምድሪ፣ ብኣፍላጋትን ቀላያትን ብኻልእ መገድታትን ምእንቲ ዝገሹ ኣቦታትናን ኣሕዋትናን ጐይታ ብቕኑዕ መገዲ መሪሑ ብሰላምን ብራህዋን ናብ መንበሪኦም ምእንቲ ክመልሶም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ናብ ግራውትን ኣእዋምን ወይንታትን ፍርያት ከምኡ እውን ኩሉ ዘፍሪ ተኽሊ ዘበለ ጐይታ ባሪኹ ኣኻዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃል። ኣብ ቅድሚ ኣመሓደርትን ፈረድትን ደያኑን ጐይታ ምሕረቱን ይቕረታኡን ምእንቲ ክህበና፣ ልቦም እውን ብሕያውነቱ ክራሕርሓልና፣ ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብ ክርስቶስ ኣሚኖም ምእንቲ ዝሞቱ ኣቦታትና ሊቃነ ጳጳሳትን ጳጳሳትን፣ ኣቦታትና ኤጲስቆጶሳትን ቆምሳትን ቀሳውስትን፣ ኣሕዋትና ዲያቆናትን መነኮሳትን፣ ኣቦታትና ምእመናንን ካልኦት ካብ ወገን ክርስትያን ዘዕረፉ ኩሎም፣ ጐይታ ዕረፍቲ ነፍሲ ክህቦም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። እምነት ክርስትና ንምቕባል ዝሰናደዉ ኣሕዋትና ጐይታ ክባርኾምን ክሳዕ መፈጸምታ ህይወቶም ኣብ ቅንዕቲ ሃይማኖት ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሰላምን ናይዛ ሓንቲ ቅድስትን ሃዋርያዊትን ኣብ ኩሉ ትርከብ ቤተ ክርስቲያን ምእንቲ ድሕነት ኩሉ ቦታ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ምእንቲ ቅዱስ ኣቦና ርእሰ ሊቃነ ጳጳሳት ኣባ ኣንጦንዮስ ነፍሶም ክዕርፍን ከምኡ እውን ብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ጐይታ ህይወቶም ብምሕላው ኣብ መንበር ስብከቶም ከጽንዖም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ምእንቲ ሓድነት ማሕበርናን ናይ ኩሉ ማሕበር ክርስትያን ሓድነትን ጐይታ ብሰላም ኣጽሊሉ ክሳዕ ፍጻሜ ከብጽሓናን ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ኣብ ቅድስቲ ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጐይታ መባኦም ክቕበለሎምን ክባርኸሎምን ኣብ ጽቡቕ ስርሓቶም ንኽጸንዑ ክሕግዞምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጐይታ ባሪኹ ዓስቦም ክህቦምን ምሕረቱ ክጽግዎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ንቁርባን ዝኸውን ስርናይን ዘቢብን ዕጣናትን መጻሕፍትን ካልእ ናይ ቤተ መቕደስን ኣቑሑት ዝሓልዩ ሰባት ኩሎም ጐይታ ዝበለጸ ዓስቢ ኣብ መንግስተ ሰማያት ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ነፍሲ ወከፎም በብስሞም እናሰመና ክንዝክሮም ንዝተላቡና ናብ ቤተ ክርስቲያን ሊቃውንትን ኩሎም ዓበይትን ጐይታ ክባርኾምን ኣብ ቅድሚ ሹማምንትን መኳንንትን ሰበ ስልጣንን ፍቕርን ክብርን ክወሃቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ብሕማም ስጋ ዝደኸሙ፣ ብሕማም ነፍሲ እተሸገሩ፣ ረዳኢ ዘይብሎም ኣረገውቲ መበለታትን ዘኽታማትን ድኻታትን ኩሎም፣ መሳኺንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጐይታ ክርሕርሓሎም፣ ይቕረ ክብለሎምን ክርህወሎም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ኣብ ቤት ማእሰርቲ ዘለዉን ኣብ ስደት ብናይ ምርኮ ውርደትን ዝሳቐዩን ብኣጋንንቲ እተታሕዙን ኩሎም ጐይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ኣውጺኡ ምሕረቱ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ምሕረት ደልዮም ኣብዚ ቅዱስ ቦታ ዝተኣከቡ ኩሎም ናይ ኣምላኽናን ጐይታናን ይቕረታን ምሕረትን ቀልጢፉ ክመጾም ንዓና እውን ሓጢኣትና ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ናይዚ ዓመት እዚ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳዕ ኣፋቶም ክመልእን ንምድሪ እውን ለምለምን ደለምን ገይሩ ከፈስሃ ንኹሉ ፍጡር ኣጽኒዑ ንእንስሳን ጥሪት እውን ከድሕን ንዓና እውን ሓጢኣትና ምእንቲ ክሓድገልናን ጸልዩ። እግዚኦ ኣብ ጸሎትና ክንዝክሮም ዘተሓሳሰቡና ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ኸኣ ይቕረታኡ ክህቦምን ንዓና እውን ሓጢኣትና ምእንቲ ክሓድገልናን ጸልዩ። እግዚኦ ነዛ ሰሙን እዚኣ ጐይታና ብሰላም ከፈጽመና ካብ ኩሉ ሕሱም ተኸራኻርን ክፉእ መኻርን ኣድሒኑ ከኣ ይቕረ ክብለልናን ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ጐይታናን ኣምላኽናን ክርሕርሓልናን ይቕረ ክብለልናን ልማኖና ተቐቢሉ ብርሃን ትንሳኤውን ብደስታን ብሓጎስን ከርእየና ንፋሲካ እውን ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ጐይታናን ኣምላኽናን ክርሕርሓልናን ይቕረ ክብለልናን ልማኖና እውን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ጎይታናን ኣምላኽናን ክርሕርሓልናን ይቕረ ክብለልናን ልማኖና እውን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ በእንቲአነ በማቴዎ ቤዛውነ ንሰብሖ ወናንሥእ ስሞ ክቡረ እስመ ውእቱ ገብረ መድኃኒተ በብዝኀ ሣህሉ። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን፣ እምኖዲናይን፣ ኪርያላይሶን። ኪርያላይሶን፣ ኪርያላይሶን፣ እምኖዲናይን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ታኦስናይን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ታኦስናይን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ማስያስናይን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ማስያስናይን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኢየሱስናይን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኢየሱስናይን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ክርስቶስናይን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ክርስቶስናይን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኣማኑኤልናይን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኣማኑኤልናይን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ትስቡጣናይን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ትስቡጣስናይን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን፣ እምኖዲናይን፣ ኪርያላይሶን። ኪርያላይሶን፣ ኪርያላይሶን፣ እምኖዲናይን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ታኦስናይን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ታኦስናይን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ማስያስናይን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ማስያስናይን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኢየሱስናይን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኢየሱስናይን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ክርስቶስናይን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ክርስቶስናይን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኣማኑኤልናይን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኣማኑኤልናይን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ትስቡጣስናይን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ትስቡጣናይን፣ ኪርያላይሶን። ኪርያላይሶን፣ ዓለመ ተድባብ። ሰላም ለኪ። ቤዛዊተ ኩሉ ዓለም። ሰላም ለኪ። መፋኒት ባርያም። ሰላም ለኪ። አስምዕኒ ቃለ ፍስሐ ጊዜ በሐዘን አስቆኩ። ሣህልኪ ይምጻእ እምሥራቁ ለእሳተ ሐዘን እስከ ይቈርር ሞቁ ማርያም ላህተ ጽድቁ ሰላም ለኪ። አስምዕኒ ቃለ ፍስሐ ጊዜ በሐዘን አስቆኩ። ሣህልኪ ይምጻእ እምሥራቁ ለእሳተ ሐዘን እስከ ይቈርር ሞቁ ማርያም ላህተ ጽድቁ ሰላም ለኪ። አስምዕኒ ቃለ ፍስሐ ጊዜ በሐዘን አስቆኩ። ሣህልኪ ይምጻእ እምሥራቁ ለእሳተ ሐዘን እስከ ይቈርር ሞቁ ማርያም ላህተ ጽድቁ ሰላም ለኪ። አምላክየ አምላክየ ነጽረኒ ወትረ ወኢትኅድገኒ ዘልፈ እስመ አንተ ትቤ እንዘ ትቀሥት አፈ ትፈጽም ሕገ ተጽሕፈ። ስብሐት ለከ። ትወፅእ ነፍስከ እስከ ይሰማዕ ኤሎሄ ኦ ዘትቤ ኤሎሄ ኤሎሄ ኢየሱስ አምላከ ርኅራኄ ስብሐት ለከ። ከመ ታስርየነ ለነ ደመ ጎግ ነባቤ እንተ አስተዩከ ሐሞተ ወከርቤ ጸማእኩ በጊዜ ትቤ ስብሐት ድኅረ ሰለጥከ መዊተ በመልዕልተ ቅዱስ ጸልቦ እንዘ ኃጢአት ላዕሌከ አልቦ ኢየሱስ ርጉዘ ገቦ ስብሐት። ስታየ ጽሙኣን ይኩን ወያስት ትካዘ ማይ ገቦከ ጊዜ ተረግዘ ስብሐት ለከ። ኖላዊነ ኄር ወዐቃቢነ ጽኑዕ እንተ ተሰቀልከ መልዕልተ ምሥዋዕ ኢየሱስ ቤዛ ኣባግዕ ስብሐት ለከ። ተወከፍ ሊተ እግዚኦ ከመ ቍርባን ጥሉል በተስፋየ እንዘ እከፍል ዘአቅረብኩ ለከ ኵሎ ኢዮቤል ስብሐታተ ዘእንተ ትክል ስብሐት ለከ። ተወከፍ ሊተ እግዚኦ ከመ ቍርባን ጥሉል በበሱባዔ እንዘ እከፍል ዘአቅረብኩ ለከ ኍልቈ ኢዮቤል ስብሐታተ በዘአንሰ እክል ስብሐት ለከ። ተወከፍ ሊተ እግዚኦ ከመ ቍርባን ጥሉል በበሱባዔ እንዘ እከፍል ዘአቅረብኩ ለከ ኍልቈ ኢዮቤል ስብሐታተ ዘእንተ ትክል ስብሐት ለከ። ስብሐት ለክሙ ሥሉስ ቅዱስ ነገሥተ ሰብዐቱ አብያት እለ በላዕክሙ ውሳጤሃ ኀይመት አሐደ ኅብስተ ትሥልስት ስብሐት ለክሙ። ድኅረ በላዕክሙ ላህመ እምበይነ ፍቅረ ሰብእ ፍጹም በኃይልክሙ ሐይዉ ላህመ ሥላሴ ክቡራነ ስም ስብሐት ለክሙ። ከመ ማይ ስፉሕ ወከመ እሳት ጽዱል እለ አርአይክሙ ትሥልስተ አካል ሥላሴ ነገሥተ ኃይል ስብሐት። ዘይትቀሥፍ ወትረ ወዘኢትትማወፅ ዘልፈ እንዘ ሰብእ ይገብር ኃጣውአ እልፈ በመጽሐፍ ከመ ተጽሕፈ ስብሐት ለከ። ድኅረ ልቦናሁ ፄወወ ፍቅረ አሐቲ ብእሲት ለዘወፅአ ረድእ እምሃይማኖት ዘመሐርክምዎ በ20 ዕለት መሐሩኒ ሥላሴ ነገሥት ስብሐት ለክሙ። ድኅረ ልቦናሁ ፄወወ ፍቅረ አሐቲ ብእሲት ለዘወፅአ ረድእ ሃይማኖት ዘመሃርክምዎ በ20 ዕለት መሃሩኒ ሥላሴ ነገሥት ስብሐት ለክሙ። ልቦናሁ ፄወወ ፍቅረ አሐቲ ብእሲት ለዘወፅአ ረድእ ሃይማኖት ዘመሃርክምዎ በ20 ዕለት መሃሩኒ ሥላሴ ነገሥት ስብሐት። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ ኣምላክ እግዝእትነ ወመድኃኒት። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ጸሎተ ሃይማኖት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወዲ ኣብ ዋህድ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግና ካብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ሥጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቐለ። ብኹሉ ዘመን ህይወቶም ብቕንዕቲ ሃይማኖት ብምስጋናን ብኽብርን ሓልዎም። ካብ ኩሉ ሕልናን ካብ ኩሉ ልቦናን ልዕል ኣብ ዝበለት ፍቕርን ሰላምን ኣንብሮም። ኣምላኽ ብዝወለደት ኣደ ኩልና ቅድስቲ ንጽህቲ ማርያም ምእንታና ብእትገብሮ ጸሎትን ልማኖን ብኣርባዕቲኦም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ብዘይብሎም ኣርባዕተ እንስሳን 24 ካህናተ ሰማይን ዝኽሪ ስሞም ልዕል ብዝበለ ብቅዱሳን ኣቦታትና ኣርእስተ ኣበው ኣብርሃምን ይስሐቅን ያዕቆብን ብዮሃንስ መጥምቁን ብ14,000 ቅዱሳን ህፃናትን ብቅዱሳን ኣቦታትና ሊቃውንቲ ሃዋርያትን ብቅዱስ ማርቆስ ሃዋርያን ሰማዕትን ወንጌላውን ብ72 ኣርድእትን ብ500 ብጾትን ሃይማኖቶም ቅኑዕ ብዝኾነ ብ318 ሊቃውንትን ብሰለስተ መንእሰይ ኣናንያን ኣዛርያን ሚሳኤልን ብሸውዓተ ቅዱሳን መንእሰይ ብቅዱስ እስጢፋኖስ ሊቀ ዲያቆናት ቀዳማይ ሰማዕትን ብቅዱስ ጊዮርጊስን ብቅዱስ ቴዎድሮስን እውን ብቅዱስ በናልዴዎስን ብቅዱስ መርቆሬዎስን ብቅዱስ ማማስን ብቅዱስ ኣቦሊን ብቅዱስ ፊላታዎስን ብቅዱስ ኣባዲርን ብቅዱስ ገላውዴዎስን ብቅዱስ ፋሲለደስን ብቅዱስ ፍቂጦርን ብቅዱስ ሚናስ ብቅዱስ ጭርቆስን በዲኡ ኢየሉጣን ብኩሎም ሰማዕታትን ሓያል ተጋዳሊ ናይ ወልድ ዋህድ ሰማዕት ብዝኾነ ብኣባ ኖብ ድንግልን በቲ ዓብይን ኣቦን ጻድቕን ዝኾነ ኣባ እንጦንስን በቦና ኣባ ጳውሊን በቦታትና ቅዱሳን ሰለስተ መቃርሳትን በቦና ኣባ ዮሃንስ ሓጺርን ጻድቕን ብጻድቕ ኣቦ ኣቡላ በቦና ኣባ ቡሰይን በቦና ኣባ ኣሞንን በቦና ኣባ ዮሃንስ ከማን በቦና ኣባ ጴንጤሌዎንን በቦና ኣባ ሲኖዳን በቦና ኣባ በስኑዳን በቦና ኣባ ለትጹንን በቦና ኣባ ጳኩሚስን በቦና ኣባ ኣበ ከረዝንን በቦና ኣባ በርስማን በቦታትና ቅዱሳን ሮማውያን መክሲሞስን ዴማቴዎስን ብጽኑዕን ቅዱስን ኣባ ሙሴን 49 ሰማዕታትን ብኩሎም ለበስቲ መስቀል ጻድቃንን ብመልኣኽ እዛ ብርኽቲ መዓልቲ እዚኣን በረኸቶምን ጸጋ ረድኤቶምን ምሕረት ዘለዎ ልማኖኦምን ኩሉ ሳዕ ምሳይን ምስ ኩልኹምን ይኹን። ኣሜን። ኦ ስሉስ ቅዱስ ኣብ ወልድ ወመንፈስ ቅዱስ፣ ፍቑራት ክርስትያን ንዝኾኑ ህዝብኻ ብበረኸት ሰማያውያን ምድራውያን እምባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስት ቤተ ክርስቲያን ኣፍ ደገታት ብምሕረትን ብእምነትን ከም ዝረሓቡ ግበረልና። እምነት ቅድስት ስላሴኻ እውን ክሳዕ መወዳእታ እስትንፋስ ፈጽመልና። ኦ ጎይታ ኢየሱስ ክርስቶስ፣ ንዝሓመሙ ህዝብኻ ኣብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም። ብሰላምን ብጥዕናን ነናብ ቦታኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚ ፍረ ምድሪ እውን ባርኽ። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላን ልቢ ነገስታትን መራሕቲ ሃገርን ምለስ። ኩሉ ሳዕ ኣብ ቅድስቲ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላምካ ኣብዝሓሎም፣ ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብቁርባን፣ ብዕጣን፣ ብወይኒ፣ ብዘይቲ፣ ብመብራህቲ፣ ብመጋረጃ፣ ብመጻሕፍቲ ምንባባት፣ ብኣቑሑ ቤተ መቕደስን ንዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕርሓሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ንተጨነቐት ነፍሲ ኩላ ኣሐጉሳ። ብጽኑዕ ማእሰርቲ ዝተኣስሩን ኣብ ስደትን ኣብ ምርኮን ዘለዉን ብመሪር መግዛእትን ዝተታሕዙን፣ ኦ ኣምላኽና፣ ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጎይታ፣ ህዝብኻ ኣድሕን፣ ርስትኻ ባርኽ፣ ንዘለኣለም ሓልዎምን ኣዕብዮምን። ኣብ ኢየሱስ ክርስቶስ ዝሓበርኩምን ኣብዚ ዝተኣከብኩምን ኣሕዋተይ፣ ነቲ ኣይሁድ ብግዜ ፋሲካኦም ብቕንኣት ኣሕሊፎም እንክህብዎ ጎይታና እተቐበሎ መከራ፣ ጎኑን መውጋእቱን ምፍሳስ ደሙን ሞቱን ብምሕሳብ ኢኹም ተኣኪብኩም ዘለኹም። ስለዚ ድማ እግዚኣብሄር ድኻምኩምን መዛምርኩምን ጸሎትኩምን ስግደትኩምን ይቀበለልኩም። ብሕልና ስጋን ብሕልና መንፈስን እትምነይዎ ሰናይ ኩሉ ብፍቓዱ ይፈጽመልኩም። ተስፋ ትንሳኤኡ ይሃብኩም። ድምጺ ታሕጓስ የስምዕኩም። ብሳህሉን ብምሕረቱን ይኽደንኩም። ንደቀ መዛሙርቱ ብጸጋ ከም ዝበጽሖም ንኣኻትኩም ሞገሱ ይብጻሕኩም። ኣብ ሓጢኣት ከይትወድቁ ይደግፍኩም። ኣብ ሓዘንኩም የጽንዕኩም። ኣብ ድኻም የበርትዕኩም። ንዓኻትኩም ንምግልጋል ውፉይ ዝኾንኩ ንዓይ ሓውኹም ምስ ኩሎም ኣብ ርሑቕን ኣብ ቀረባን ኮይኖም ኣብ ጸሎትኩም ተማሕጸኑ ኣሕዋትና፣ ጎይታና ብደስታ ዝመጸሉ ሰዓት ምሳኻትኩም ይጸንብሮም። ኣብ የማኑ የቑምኩም፣ ኣብ ናይ ታሕጓስ ቤቱ የእትኹም ንዘለኣለም ኣለም። ምእንቲ ስጋኡን ደሙን ናይ ክርስቶስ ይኹን፣ ይኹን፣ ኣሜን። እንሆ እምበኣር እቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር ገንሸል ምእንታና መከራ ተቐቢሉ፣ ካብ ባሮት ሓጢኣት ሓራ ኣውጺኡና፣ ካብ ኢድ ሰይጣን መንዚዑ፣ በቲ ክቡር ደሙን መድሓኒት ዝኾነ መስቀሉን ፈዊስና። ኦ ጎይታ፣ ድኻምናን ጸሎትናን ተቐበለልና። ንሓይሊ ጸላኢና ዲያብሎስ ብእግርና ከም እንረግጽ ግበረና። እቲ ወትሩ ዝጻብኣና ክፉእ መጻወድያታቱ ኣርሕቐልና። ነዛ ሰሙን እዚኣ ብሰላምን ብሓድነትን ብፍቕርን ብደሓንን ኣፈጽመና። ብናይ እግዝእትነ ማርያም ጸሎትን ብናይ ቅዱሳን ሰማዕታትን ኣማላድነትን ቅድስቲ ብርሃን ትንሳኤኻ ብፍስሃን ብደስታን ኣርእየና። ኣሜን። 12 ኣቡነ ዘበሰማያት፣ 41 ኪርያላይሶን ነብጽሕ። ሕራይ፣ ከመይ ጸኒሕኹም? እቶም ሓደሽቲ ዝመጻኹም ድማ እንኳዕ ደሓን መጻኹም። እግዚኣብሔር ኣምላኽ ይቀበለልና። ብሬታ ትኾነና። ሓቀይ ከምዚኣ ገረ ተንፍስ ከብለኩም እምበር በዓል እዞም ኣብቲ ጥቓ ዘለዉ ዕረፍቲ ይህቡናን እዮም። ሕራይ፣ እንታይ ኢና ርኢና ነርና ዓንተዎ? ናይ ይሁዳ፣ ክርስቶስ ሲ ብምኽሪ ፈሪሳውያን፣ ብምኽሪ ምትሕብባር ናይ ይሁዳ ኣስቆሮታዊ ድዩ ተሰቒሉ? ኣትሒዞሞ ድዮም? ደልዮም ድዮም ረኺቦሞ? ኣይፋሉን። እዚኣ ክንፈልጣ ደልየ፣ ክንሪኣ ምእንቲ። ብምንታይ ደኣሉ ተሰቒሉ እንተ ኢልና፣ ሓጢኣትና ባዕሉ ብመደቡ ብፍታዉ ስለ ፍቕርና ክብል፣ ምኽንያቱ ወዲቕናስ ኣብ ግዝኣት መን ኢና ነርና? ኣብ ግዝኣት ሞት፣ ኣብ ግዝኣት ሰይጣን፣ ኣብ ትሕቲ ሓጢኣት። ከነልዕሎ ዘይንኽእል ኣርዑት እዩ ጸቒጥና ነይሩ። ሕጂ ነዚ ርዑት እዚ ከልዕለልና ግን ቃል ኣትዩሎም ንኣዳምን ንሄዋንን። ሕጂ እቲ ፍጻሜ እቲ እዩ፣ እቲ መብጽዓ እቲ እዩ ዝፍጸም ዘሎ። ሕጂ መሳርሕቲ ሰይጣን ዶ መሳርሕቲ ኣምላኽ? እንተ ደኣ ከነስተውዕሎ ዘለና፣ ኣምላኽ ይኹን ሰይጣን እውን ባዕሉ ብቓሉ ቀጥታ ኣይመጸን ንኣዳምን ሄዋንን ከስሕቶም ከሎ። ኣብ መን ሓዲሩ እዩ ስሒትዎም? ኣብ ተመን። እንተ ደኣ መቸም ሰይጣን ብኣካሉ ዝረኣዮ ዋላ ሓደ የለን፣ ረቂቕ እዩ። ሕጂ እንታይ ለቢሱ መጺኡ? ስጋ ለቢሱ መጺኡ። ስለዚ ድማ ከምቲ ዘስሓተና መንገዲ ድማ ጎይታ ድማ ንዓና ስጋ ለቢሱ ድማ መጺኡ በታ ዝኣተዋ የውጽኦ ኣሎ። መሳርሕቲ ሕጂ ክገብሩ ከለዉ ወይ እንስሳ ወይ ሰብ፣ ንዓና ክቐርበና ዝኽእል ገይሮም ይሰርሑ። እግዚኣብሔር ይኹን ዋላ ሰይጣን ከምኡ ገይሩ ዝሰርሕ። ንሰይጣን ብኣካሉ ዝረኣዮ የለን፣ ረቂቕ እዩ። ሰብ ኣብ ሰብ ሓዲሩ ግን ንሰይጣን ስርሑ ይገብር ማለት እዩ። ክንብድል ከለና፣ ክንዕምፅ እንከለና፣ ክንሰርቕ እንከለና፣ እዚ ሓሶታት እዚ ክንገብር እንከለና ንመን ነገልግል ኣለና? ንሰይጣን ነገልግል ኣለና። ክንበኣስ እንከለና ንመን ነገልግል ኣለና? ንሰይጣን ነገልግል ኣለና። ብኣንጻሩ ስለ ፍቕሪ ክንነብር እንከለና ድማ ንእግዚኣብሔር ነገልግል ኣለና ማለት እዩ። ሕጂ እዚ ነስተውዕለሉ። እዚኣ እንታይ እያ ትብል? ሊቃውንቲ ካህናትን ኣብ ሉቃስ 22 ፍቕዲ 2 ጸሓፍትን ነቶም ህዝቢ ደኣ ፈሪሆም እምበር ከመይ ገይሮም ከም ዘጥፍእዎ ይደልዩ ነበሩ። ነቶም ህዝቢ እዮም ፈሪሖም። ኣብ ዮሃንስ 11:57 እንተሪእና ድማ እቶም ሊቃውንቲ ካህናትን ፈሪሳውያንን ከኣ ምእንቲ ክሕዝዎ ነቲ ንሱ ዘለዎ ስፍራ ዝፈለጠ እንተሎ ክሕብረሎም ኣዘዙ። እንታይ እዮም ዝብሉ? እዛ ዓዲ ሕጂ ገለ ዝረኣየ እንተሎ ኢሎም ክንድዚ ክንበኩም ኢሎም ሓቂ ሽልማት ህብዎም ዶ? ከማይ እዮም ዝገብሩ ዘለዉ። ሕጂ ተሓባባራይ እንተኾንካ ነቲ ገባር ጽቡቕ ናብ ሕማቕ ከሲስካ ከተቕርቦ ከለኻ ብሓሶት ክትተሓባበር እንከለኻ፣ ከነስተውዕለሉ ዝግብኣና ኣበይ ንተሓባበር ኣለና፣ ምስ መን ንተሓባበር ኣለና፣ ምስ መን ንላዘብ ኣለና፣ ንሕና ከነስተውዕላ ዘላትና ማለት እዩ። እዘን ደቅና ካብ ዘንበባኣ ምስኣ ትኸይድ፣ ወደ ሓጥኣን እንተሓባበሉኻሲ ሕራይ ኣይትበሎም። ኣብታ ትርጓሜ ድማ እቶም ሓጥኣን ዝበሃሉ ልክዕ ምስቲ ንይሁዳ ተሓባበረና እዮም ኢሎሞ። መን እዮም እቶም ከምኡ ዝብሉ ዘለዉ ሓጥኣን? እቶም ረሲኣን ፍርሃት እግዚኣብሔር፣ እምነት እግዚኣብሔር ዘይብሎም እዮም ተሓባበር ምሳና ዝብልዎ ዘለዉ። ምኽንያቱ ናብ ሞት እዮም ከብጽሕዎ። ወደ ሓጥኣን እንተሓባበሉኻ ስኒ ሕራይ ኣይትበሎም። ንሳቶም እንተበሉ ምሳና ንዓ ደም ከነፍስስ ነድቢ፣ ነቲ ንጹህ ብዘይ ምኽንያት መጻወድያ ነጻውደሉ። ጠሪሶም ናብ ጉድጓድ ከም ዝወርዱ ብህይወቶም ከለዉ ከም ሲኦል ኮይንና ንውሓጦም። ክቡር ገንዘብ ዘበለ ክንረክብ ነባይትና በቲ ዝዘመትናዮ ክንመልኦ ኢና። ዕጫ ምሳና ኣውድቕ፣ ናይ ኩልና ማሕፉዳ ኸኣ ብሓደ ይኹን እንተበሉ ሕራይ ኣይትበሎም። ገንዘብ ዓመጻ፣ ገንዘብ ምትላል፣ ገንዘብ ስርቂ፣ እዚ ንጥፍኣት እዩ እምበር ንረብሓ ኣይኮነን። ሕጂ እዚ ሽዑ ዝተዘርበ ጥራይ ጌርና ከይንወስዶ እየ ክንካፈሎ ኣለና ዝብል። ሽዑ ዝተገብረ ኣይኮነን። ሎሚ ይግበር የለን ድዩ ሓቀይ? ሕጂ ነብስና ኢና ንፍትሻ። ንእሽተይ ትኹን ዓባይ ምስ መን እመክር ኣለኹ? ኣበየናይ ጎኒ ኣለኹ? ብሓሳብ ትኹን ብተግባር፣ ብገንዘብ ትኹን ብዘረባ ብቓል ምስ መን እመክር ኣለኹ? እዚ ንዓና መምሃሪ ዝተጻሕፈ እምበር ከም ዛንታ ኣንቢብናዮ ጥራይ ከይንሓልፍ ክንጥንቀቐሉ ዘለና ስለ ዝኾነ እየ ነዚኣ ከነስተውዕላ ዝብል ዘለኹ። ነቲ እግዚኣብሔር ዝመደበልና ነገር ክንዲ ንቋመት ናብኡ ክንዲ ነድህብሲ እንታይ ንኸውን? ምዘይ መሓዙትና ምዘይ መሻርክትና ንሻርክ እሞ ንጠፍእ። ንይሁዳ ሲ ጎይታ ምስቶም 12 ክንደይ ሃረር እናበሉ ዘይረኸብዎ ሕሩያት እንተ ዳሪኹሞ በዓል ማትያስን ናትናኤልን ሲ ንክርስቶስ ካብ መጀመርያ ሒዞም ዝሰዓብዎ ናትናኤል መዓስ እዩ ሃዋርያ ኮይኑ? ድሕሪ ክርስቶስ ብዕጫ እዩ። ይሁዳ ግን ካብቶም መጀመርያ ዝተሓርዩ ሰብ እዩ ነይሩ። ነዛ ሕርየቱ እዚኣ ግን እንታይ ገይርዋ? ብገንዘብ ሸይጥዋ። ገንዘብ ጥራይ ኣይኮነን ከሲሩ ዘሎ፣ ህይወቱ ብምልእታ ሸይጥዋ ማለት እዩ። ንክርስቶስ ዘሕሊፉ ዝሃቦ ከይመስሎ። ሕጂ ንክርስቶስ ኣብ ስቕለት ዘብፅሖ ግን ሓጢኣተይን ሓጢኣትኩምን ምዃኑ እዩ። ትንቢት ኢሳያስ 53 እንተዳሪና፣ ብሓቂ ንሱ ንሕማምና ጸሮ፣ ንስቓይና ኸዓ ኣብ ነፍሱ ጸዓኖ። ንሕና ግና ከም ዝተወቕዐን ብእግዚኣብሔር ከም ዝተቐዝፈን ከም እተዋረደን ጌርና ቆጸርናዮ። ንሱ ግና ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ። ንሕና እውን ብስምብራቱ ሓውየና። ኩላትና ከም ኣባጊዕ ተበቲንና፣ ነብሲ ወከፍና ነናብ መገዱ ዘንበለ። እግዚኣብሔር ከኣ ኣበሳ ኩላትና ኣብኡ ኣውደቆ። ሕጂ እቲ ኣበሳ ኩላትና ኣብኡ ትወድቕ ግን ንጎይታ ከም መድሓኒ፣ ከም በጃና ኣሚንና ምስ እንቕበሎ ጥራይ እምበር እንድሕር ኣቢናዮ፣ እታ ኣበሳ መን እያ ዘላ? ኣብ ርእስና እያ ዘላ። ተፋቐሩ ኢሎምና እንድሕር ምፍቓር ኣቢና፣ ተዓረቑ ኢሎምና እንተ ደኣ ምዕራቕ ኣቢና፣ ኣይተዓምፁ ኢሎምና እንተ ደኣ ምዕማፅ ምቁራፅ ኣቢና፣ እታ ሓጢኣት ናብ መን እዩ ዘሎ? ኣባና እያ ዘላ። ንመን ጥራይ እዩ ዝስከመሉ ዘሎ? ነቶም መድሓኒ፣ ሕራይ ጎይታ ፍቓድካ ይኹን፣ ንስኻ በጃ ኢኻ ኢሎም ኣብታ ስቓዩን ኣብታ መከርኡን ዝዋስኡ ንዕኦም እዩ ዝቕበለሎም። በልሃባ ጾርካ ክጽረልካ እየ። ምዘይ መጓዓዝትኻ ደሰከሙ ትስከመሉ ኢኻ። ክትጓዓዝ ከለኻ መንገዲ ዝደኸመ እንተሪኢኻ፣ ካባኻ ዝደኸመ ምሳኻ ዝኸይድ ተኾይኑ ኢኻ። ድሕሪ ምሳኻ ዘይከይድ ኮይኑ እንታይ ትብል? ኣርክበን ንበል፣ መሰከምካ ንሄልካ ኢኻ፣ ገዲፍካ ኢኻ ትኸይድ። ሓቀይ እቶም ብእግሪ ዝተጓዓዝኩም ትፈልጥዎ ኢኹም ዝኸሉ። ሕጂ ንሕና መጓዓዝቲ ክርስቶስ ክንከውን እዩ ዝድለ ዘሎ። ምስኡ ክንጓዓዝ እሞ ጾርና ኸዓ ንሱ ክሽከመልና። 53 ካብ 7፣ መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን። ከምቲ ናብ ማሕረዲ ዝኽብከብ ገንሸል፣ ከምቲ ኣብ ቅድሚ መቐስታ ስቕ እትብል በጊዕ ኣፉ ኣይከፈተን። ካብ ጥቕዓት ፍርድን ተወስደ፣ ካብ ምድሪ ህያዋን ከም እተቖርጸ፣ ከምቶም ወለድኡ መን ሓሰቦ፣ ብምኽንያት ገበን ህዝበይ ተቐዝፈ። ኣፉ ይከፈተን፣ ዋላ ሓንቲ ይበለን፣ ዋላ ሓንቲ ይበለን። ምኽንያቱ ናህና ኣበሳ ብፍቓዱ ኣይሁድ ይደልይዎ እንተዝኾኑ፣ ክቐትልዎ ዝኽእሉ ነይሮም እንተዝኾኑ፣ ብፍቓዶም፣ ብመንገዶም፣ ትማሊ ሆሳኢና ኣብ ማእኸሎም እዩ። ንህዝቢ ፈሪሖም ይብል። ንህዝቢ እሞኒ ኣላዒሎሞስ፣ ኣጋግዮሞስ፣ "ስቐልዎ፣ ስቐልዎ፣ ስቐልዎ" ከም ዝብሉ እዮም ገይሮሞም። ኣይኮነን። ጎይታ ግን በታ ዝመደባ ሰዓት ብፍቓዱ በጃ ከም ዝሓለፈ። እዚኣ ከነስተውዕላ ተድልየና እያ። ኣብ ቀዳማይ ጴጥሮስ ምዕራፍ 2:24 ድማ፣ "ንሓጢኣት መዊትናስ ንጽድቂ ምእንቲ ክንነብር፣ ንሱ ባዕሉ ንሓጢኣትና ኣብ ስግኡ ኣብ ዕንጸይቲ ጸሮ፣ ብቁስሊ ኢኹም ዝሓዊኹም።" ሓዊና እንተሊና ብትኽክል እዩ። ምሕዋይና ባዕልና ኢና ነረጋግጾ። እንታይ ምስ ከመይ ጌርና ነረጋግጾ እንተ ኢልኩምኒ፣ ካብዘን ሓጢኣት ዝተሰከምክወን ነገር እንተልዩ ኮይኑ ኣይሓወኹን። ነዘን ሓጢኣት ደርብየን ዝተባሃልኩ እንድሕር ደርብየን ኣልየ ግን ከም ዝሓወኹ ርግጸኛ ይኸውን ኣለኹ ማለት እዩ። ብቁስሊ ኢኹም ዝሓወኹም። ነቲ ሓጢኣትና ግን እንታይ ገይርዎ ኣሎ? ኣብ ቀዳማይ ጴጥሮስ ዝብላ ዘለኹ ንሓጢኣትና ኣብ ስግኡ ኣብ ዕንፀይቲ ጸሮ፣ ኣብ ዕንፀይቲ ጸሮ። እዞም ኣብነት ናይዞም ክልተ ሽፍታ ኩሉ ግዜ ክንወስዳ ኣላትና፣ የማናይን ጸጋማይን። ፍልልዮም ኣብታ መወዳእታ እንካ ጾረይ ጾረለይ ኣነ ምሳኻ ኣለኹ ስለ ዝበለ እቲ የማናይ ኣብ ገነት ሎሚ ምሳይ ኣለኻ ተባሂሉ። እቲ ሓደ ግን ገና ብትዕቢት ኣምላኽ ተኾንካ ንርእስኻ ውረድ ንዓና ድማ ኣድሕነና። ኣታ ኣነስ ብገበነ እየ። ዋላ ተራ ሰብ ተዝኸውን ኣነስ ብገበነ እየ። እዚ ኸ እንታይ ገበረ? እዚ ኸ እንታይ ገበረ? ፍርዲ እንታይ ብላዕ ንኸርስኻ ፍረድ ንነብስኻ ይብሉ ኣቦታት። ከምዚኣ ፍትሒ እንተዘውፅእ ፍትሒ እቲ ፍትሓዊ ኣምላኽ ድማ መርኣየሉ ነይሩ። እሱ እቲ የማናይ ክኾም ኢሉ ኣታ እዚ ንጹህ እዩ፣ ኣነ ንስኻን ግን ዝገበርናዮ ገበን ማእለይ የብሉን። ስለዚ ኣብዚ ከምዚ ከለኻ ከ ንኣምላኽ ደይትፈርሕን ኢኻ። ሽዑ እቲ ሰማያዊ ንግስነት ናይ ክርስቶስ ተገሊጹሉ፣ እቲ ሰማያዊ ክብሪ ናይ ኣምላኽ ተገሊጹሉ። ሎሚ ኣብታ ትመጽእ መንግስትኻ ዘክረኒ ኢሉ። እንታይ ስለ ዝገበረ? ንነብሱ ባዕሉ ፈሪድዋ። እተን ኣጎልቢቦንኦ ዝነበራ ሓጢኣት እንታይ ገይርወን? ጉሕፍ ኣቢልወን። ኣምላኽ ምስማዕ ይኣብየና፣ ኣምላኽ ከም ዝኾነና፣ ኣምላኽ ከም ዝይብለና ኢለ ኣብ ትንቢት ኢሳያስ 58 እንተሪእና ድማኒ ከምታ ኣነ ዝደልዮ ዘለኹ ጌርኩም ጸውዑኒ፣ ከምኡ ጌርኩም ጽሙ፣ ከምኡ ጌርኩም ጸልዩ ኸኣ ይብለና ኣምላኽ። ሕጂ እቲ ማዕገት ኣባና ከሎ እግዚኣብሔር ምስማዕ ዝኣበየና ጌርና ንወስዶ ጌጋ እዩ። ኣይ እግዚኣብሔር ኩሉ ግዜ እዩ ዝሰምዕ። ኣይኮነን ዝተዛረብናዮ ሲ ኣብ ውሽጥና ዘሎ ጌና እንሓስቦ እንህቅኖ ሃቐናና ዝፈልጥ ኣምላኽ እዩ። ኩሉ ዝፈልጥ ኣምላኽ እዩ። ከዲስ ንሕና እውን እንታይ ከም ንብል ንጽባሕ ዘይንፈልጦ ከለና ኣምላኽ ይፈልጦ፣ ካበይ ናበይ ከም ነጓዓዝ ዝፈልጠና፣ ካብ መጀመርታና ክሳዕ መወዳእታና ዝፈልጥ ኣምላኽ እዩ። ሕጂ ንሕና ግን ኣምላኽ ዝደልየና ግን ከም ፍቓዱ ክንመላለስ እሞ ጾርና ክጸውር፣ በረኸቱ ከብዝሓልና፣ ሰላሙ ከብዝሓልና። ምኽንያቱ ምስኡ እዚ እዩ ዘሎ። ምስኡ ጽልኢ የለን፣ ባእሲ የለን፣ ሓምየት የለን፣ ቅንኢ የለን፣ ክፋእ የለን። ካብኡ እንተወፂና ግን ጸልማት እዩ። ጸልማት ከዓ ኩሉ ሕማቕ ዝገብር እምበር ጽቡቕ ዝገብር ኣብ ጸልማት ኣይትረኽቡን። ይሐንኩለካ፣ ከውድቐካ። እንታይ ማለት እዩ? ቅንኢ እዩ እቲ ጸልማት፣ ጽልኢ እዩ እቲ ጸልማት። ስለዚ ኣበየናይ ኣለና? መሳርሕቲ ዓለም ዶ መሳርሕቲ እግዚኣብሔር? ከም ይሁዳ ብገንዘብ ሰባት ንኽፈትውልና ኣሕዋትና ዶ ኣሕሊፍና ንህብ ኣለና? ወይስ ከም ሃዋርያት ምስ ክርስቶስ መከራ ንጸግብ፣ ህዝብና ወገንና ሓራ ክወፁ፣ ሰላም ክረኽቡ፣ ቅሳነት ክረኽቡ፣ ዝተኣስሩ ክፍትሑ፣ ዝጠመዩ ክንስዑ ክበልዑ ንጽዕር ኣለና? ነስተውዕለሉ እሞ እቲ ስራሕ ይሁዳን ግብሪ ሰይጣንን ስራሕ ክርስቶስን ኩሉ ግዜ ማዕረ ማዕረ እዩ ዝኸይድ ኣሎ። ኣቋሪጹ ይፈልጥኒ። ኣገልገልቶም ድማ ኩሉ ግዜ ስኢኖም ኣይፈልጡን እዮም። ኣበይ ኣለኺ ነፍሰይ ኢልና ክንፍትሻ ንነፍስና። ኣበይ ኣለኺ? ንህዝቢ ዶ ትፈርሕ ኣላ? ንእግዚኣብሔር። ንገንዘብ ዶ ትስስዕ ኣላ? ንመንግስቲ ኣምላኽ ተዳሉ ኣላ፣ ዋጋ ትኸፍል። ኣገልገልቲ መን ኣለና? ስለዚ ነዚ እናስተንተና ኣብ ልበይሲ ሕጂ ክጉሕፎ ዘለኒ ኣሎ። ጽልኢ ሒዘ እንተልየ ካብ ይሁዳ ይፍለኒ ኣነ። ቂም ሒዘ እንተልየ ካብ ይሁዳ ይፍለኒ። ስስዕቲ ሒዘ እንተልየ ካብ ይሁዳ ይፍለኒ። ዓመፅ፣ ተንኮል፣ ክፋእ ሒዘ እንተልየ ዝበደልክዎም ኣሕዋተይ ሓተይ እንተልዮም ካብ ይሁዳ ይፍለኒ። ስለዚ ናይ ይሁዳ ከነስተንትን ከለና ንዓና መንፊት እዩ፣ መለክዒ እዩ። በየን ኣለኺ ነፍሰይ? እሱ ዝገበሮ ጥራይ እንድሕር ክንወቕሶ ኮይንና ኣነኸ፣ ኣነኸ፣ ኣነኸ ዝብል ንርስዖ ኢና። ምስታ ሽቶ ዝቐብአት ሓጥእ ሰበይቲ ኣብ እንዳ ስምዖን ለምጻም ኣብቲ ፈሪሳዊ ኣትያ እንከላ ኩሎም እዮም ቀኒኦምላ። ተቖጢዖም። ኣብ ክንዲ ቀስ ኢሎም ዘስተንትኑ፣ ንምንታይ ከምኡ ጌርኪ? ምኽንያቱ ፈንፊኖማ እዮም ነይሮም። ተፈንፊና እያ። ዝፈንፈናዮም ኣሕዋትናን ኣሓትናን ህልው ዶ? ብዝተፈላለየ መንገዱ ከምዚኦም እዚኣቶም የበሎም ንብሎም። ብዙሓት ንዕስኪ ኣሕዋተይ ተኾንኩም ኢኹም ዝብል ዋላ ሓደ የብልናን፣ ርኢ ኣይፈልጥን። በጀካ ጸርፍን ጸለመን ንዓበይቲ ንንኣሽቱ ንኻህናት ንጳጳሳት ንኹሉ ምጽራፍ ጥራይ። ካብ እግዚኣብሔር ኣምላኽ ይቕረ ይበለልና እምበር ኣፍና ጸርፍን ሓሜትን ጸለመን እምበር ካልእ ዘይውጽእ ኮይንና። እዚኣስ መን ምዃና እንተዝፈልጥ ነቢይ ተዝኸውን ምፈለጣ ነይሩ እዮም ኢሎም። ፈሊጥዋስ መጺኡ እኳ ምእንታ ኣይፈለጥዎ ንሳቶም። ፈሊጡሲ ምእንታ ኣይ መጺኡ። ንሳ ግን ነስተውዕለላ። ንሳ ግን ህዝቢ ዝንዕቕዋ ገዲፋ፣ ሰባት ዝብሉና ገዲፍና ናብ መን ክንቀርብ ከም ዘለና እዩ ዘርእየና። ህዝቢ ይጸልእዋ፣ ኒዕቖማ፣ ኣግሊሎማ እዮም። ኣብቲ እንዳ ሃብታም እዩ ተዓዲሙ ዘሎ ጎይታ። ሓኪም ናይ ነብሳ ናይ ስጋኣ ብጀክኡ ዋላ ሓደ የለን። እንታይ ክትገብር ኣለዋ? ይብሉኒ ገዲፋ ጠኒና ኣብ እግሩ ወዲቓ። ኣብ እግሩ ወዲቓ። ሰባት ክብሉና እዮም፣ ኣብ እግሪ ክርስቶስ ግን ንውደቕ ንሕና። ሰባት ክሓምዩ እዮም፣ ኣብ እግሪ ክርስቶስ ግን ንውደቕ ንሕና። ሓኪምና ንሱ እዩ፣ ብስጋን ብነብስን። እታ ናይ ምፍዋስ መዓልቲ ኸዓ ሕጂ እያ። እታ ናይ ምፍዋስ መዓልቲ ኸዓ ሕጂ እያ። ምኽንያቱ እታ መዓልቲ እቲኣ እንተመሊጣታ ዕድል የብላን። ከይትዕድሞ ከምኦም ሃብታም ኣይኮነትን። ስለዚ ናይ ይሁዳ ምስቲ ገንዘብ ተሓዚ ስለ ዝነበረ ቀኒኡ፣ ስለምንታይ ይብል ግን ነስተውዕለላ ነብስና ንሕና ከምኣ ግልህ ኣቢልና ናብ ክርስቶስ ሎሚ ክንቀርብ እንታይ ክንገብር ኣለና? ሓጥኣን ምዃንና ኣሚንና ኣብ እግሪ ክርስቶስ ክንወድቕ። ንሳ ኣብ ልባ ተቐቢላቶ። ስምዖን እቲ ፈሪሳዊ እቲ ለምጻም ግን ኣብ ቤቱ ጥራይ ተቐቢልዎ። ጎይታ ዝደሊ ግን ኣብ ልብና ክኣቱ እዩ እሞ ሎሚ ኣበየናይ ኣለና? ኣገልገልቲ መን ኣለና? ንኣሕዋትና ነግልል ዶ? ንኣሕዋትና ብገንዘብ ንሸይጥ ዶ? ንኣሕዋትና ብሓሜት፣ ብጽልኢ፣ ብጸለመ ኣግሊልናዮም ፈቐድኡ ነጓይዮም ዶ ንውዕል? ወይስ ንዑ እስከ ኣሕዋተይ እንታይ ትኾኑ ኣለኹም ንብሎም? ስለዚ ኣብዚኣ ደው ከብል እየ። እግዚኣብሔር ኣምላኽ ጸሎትና ይቀበለልና። ክብሪ ምስጋና ንኣምላኽ ይኹን። እቲ እንብሎን እንገብሮን እናተረዳእና ንእሽተይ እንተሰገድና ይሓይሽ መስለኒ እሞ ናብ ኣቦታት ክሕልፋ ብቐሽለካ ንእሽተይ። ሓራይ። ሓራይ። እስከ ኣብዚአን ክሓትተን እየ። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ዝሰማዕናዮ ቃልካ ድማ ክንምርሓሉ፣ ንስኻ እትርከበሉ መገዲ ክንሕዘሉ፣ መገድና ከነቕንዓሉ ንስኻ ሓግዘና። እቲ እንፈልጦ ቃልካ ንዓኻ ከፍልጠና ንስኻ ሓግዘና። ፈሊጦም ነቲ ቁኑዕ ዝመረጹ ንሕና ድማ ንቁኑዕ ክንመርጽ ንስኻ ርድኣና። ጾምና፣ ጸሎትና፣ ስግዳንና፣ መዝሙርና ኩሉ ድማ ንስኻ እትሪኦ፣ ንስኻ እትቕበሎ ግበረልና። ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ብዕለት ሰኑይ ዝንበብ ዝጽለ ናይ ኣዴና ቅድስት ድንግል ማርያም ወላዲተ ኣምላኽ ምስጋና። ጐይታ ነቲ ሕዙንን ጉሁይ ልብን ዝኾነ ኣዳም ናጻ ከውጽኦን ናብቲ ናይ ቀደም ቦታኡ ክመልሶን ፈተወ። ቅድስት ድንግል ለምንልና። ቅድስት ድንግል ለምንልና። ግበር ግበር እሞ ደሓን ክንዕድሎም። ጐይታ ብስጋ ካብ ቅድስት ድንግል ብዘይ ዘርኢ ሰብኣይ ተወሊዱ ኣድሓነና። ንሄዋን ነታ ተመን ዘስሓታ እግዚኣብሔር ንሕማምክን ጻዕርኽን ኣዝየ ከብዝሖ እየ ብምባል ኣብ ልዕሊኣ ዝፈረዶ ልቡ ፍቕሪ ሰብ ስለ ዝሓሰቦ ነጻ ኣውጽኣ። ቅድስት ድንግል ለምንልና። ቅድስት ድንግል ለምንልና። ኢየሱስ ክርስቶስ እቲ ሰብ ዝኾነ ቃል ኣባና ሓደረ፣ ንሕና እውን ከምቲ ነብኡ ሓደ ዝኾነ ወዲ ዝዘረኽቦ ክብሪ ክብሩ ረኣና፣ ይቕረ ከበለልና ፈተወ። ቅድስት ድንግል ለምንልና። ቅድስት ድንግል ለምንልና። ነቢይ ኢሳያስ ብመንፈስ ትንቢት ናይ ኣማኑኤል ምስጢር ረኣየ። ነዚ ምስ ረኣየ ድማ፣ "ህፃን ተወሊዱልና፣ ወዲ ተዋሂቡና" እናበለ ዓው ኢሉ ጨረሐ። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ወዲ ሰብ፣ ኩልኻ ተሓጐስ፣ ደስ እውን ይበልካ። እግዚኣብሔር ንዓለም ኣፍቂርዎ እዩ እሞ፣ ብእኡ ዝኣምን ኩሉ ምእንቲ ክድሕን፣ ነቲ ሓደ ወዱ በጃ ሃበ። ልዑል ቅልጽሙ እውን ለኣኸልና። ቅድስት ድንግል ለምንልና። ቅድስት ድንግል ለምንልና። ቅድሚ ዓለም ዝነበረ፣ ዓለም ኣሕሊፉ ዝነብርን ንድሕነት ዓለም ዝመጸን ዓለም ከሕልፍ ዝመጸን ኢየሱስ ክርስቶስ ሰብ ዝኾነ ቃል ካባኺ ብዘይ ምልዋጥ ስጋ ለበሰ፣ ፍጹም ሰብ ኮነ። ብኹሉ ግብሩ ካባና ኣይረሓቐን ኣይተፈልየን። ሓደ ወልድ እዩ፣ ንሱ ሓደ ራእይ፣ ሓደ ህላዌ፣ ሓደ መለኮት ቃል እግዚኣብሔር እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ነቢያት ሃገሮም ዝኾንኪ ቤተልሔም ተሓጎሲ፣ ደስ ይበልኪ። ምኽንያቱ እቲ ዳግማይ ኣዳም ዝኾነ ክርስቶስ ኣባኺ ስለ ዝተወልደ፣ ምውላዱ ኸኣ ነቲ ቀዳማይ ሰብ ኣዳም ካብ ምድሪ ወይ ኦ ኣዳም መሬት ኢኻ እሞ ናብ መሬት ከኣ ክትምለስ ኢኻ ዝበሎ እዩ። ብዝሒ ሓጢኣት ኣብ ዘለዎ ጸጋ እግዚኣብሔር ይበዝሕ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ከመይ ከምዚኣ ድያ ደብረ? እታ ሸሞንተ ድያ? ሸሞንተ እውን፣ ሕራይ። ሸሞንተ። ሕራይ። ነፍሳት ደቂ ሰባት ኩልኻትኩም ይተሓጎሱ፣ ደስ ይበሎም። ንጉስ ክርስቶስ ከኣኒ ምስ መላእኽቱ ኮይኖም ዓው ኢሎም የመስግንዎ። እግዚኣብሔር ኣብ ሰማይ ምስጋና ይኹን፣ ደቂ ሰባት ከኣኒ ኣብ ምድሪ ኣብ ሰላም ይኹን እናበሉ ነቲ ናይ ቀደም መርገም ምኽሪ ጸላኢ ዲያብሎስ ኣፍሪሱ ናብ ኣዳም ሄዋንን መጽሓፍ ዕዳ ቀዲዱ ናጻ ገይርዎም እዩ። ንሱ ከምቲ ኣብ ሃገር ዳዊት ዝተወልደ መድሓኒና ኢየሱስ ክርስቶስ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ጐይታ፣ ኣብ ዓለም ንዝነብሩ ንኹሎም ደቂ ሰብ እትበርህ ናይ ብሓቂ ብርሃን፣ ምእንቲ ፍቕሪ ደቂ ሰብ ናብ ዓለም መጻእካ። ኩሉ ፍጥረት ከኣ ብምምጻእካ ተሓጐሰ። ንኣዳም ካብ ሓጢኣት ፍዳ ኣድሒንካዮ ኢኻ። ንሄዋን ካብ ጻዕሪ ሞት ናጻ ጌርካዮ ኢኻ። ንኹልና እውን መንፈስ ወለድነት ሂብካና ኢኻ። ስለዚ ምስ መላእኽትኻ ኮይንና ነመስግነካ ኣሎና። ቅድስት ድንግል ለምንልና። ቅድስት ድንግል ለምንልና። ብዕለት ሠሉስ ዝንበብ ዝጽለ ናይ ኣዴና ቅድስት ድንግል ማርያም ወላዲተ ኣምላክ ምስጋና። ኣኽሊል ትምክሕትና፣ ጀማሪት ድሕነትና፣ መሰረት ንጽህናና ብድንግል ማርያም ኮነ። ምእንቲ ድሕነትና ሰብ ዝኾነ ኣካላዊ ቃል እግዚኣብሔር ወለደትልና። ብርግጽ ሰብ ኮነ፣ እንተ ተወልደ እውን ፍጹም ኣምላኽ እዩ። ንሳ ብድንግልናኣ ኸላ ወሊዳቶ እያ እሞ፣ ናይ ምውላዳ ሓይሊ ክንገር ዘይከኣል ኣደናቒ እዩ። ስለዚ ቅድስት ድንግል ለምንልና። ቅድስት ድንግል ለምንልና። እወ፣ ኦ ጐይታ፣ ብፍቓዱን ብስምረት ኣቦኡን መንፈስ ቅዱስን መጺኡ ኣድሐነና። ኦ ፍጽምቲ ድንግል ማርያም፣ ናይ ድንግልና ክብሪ ዓብዪ እዩ። እግዚኣብሔር ምሳኺ ስለ ዝኾነ ኸዓ ጸጋ ረኺብኪ ኢኺ። ንስኺ እታ ያዕቆብ ዝረኣያ ካብ ምድሪ ስልጣን ሰማያት ዝጸበቐት፣ መላእኽቲ እግዚኣብሔር ከኣ ብኣኣ ክወርዱን ክድይቡን ዝረኣይዋ መሳልል ንስኺ ኣሳልልኪ ኢኺ፣ ንስኺ ኢኺ። ኦ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ዘርኢ ከይተዘርአ ፍረ ህይወት ዘፍርኺ። ሰለስተ። ሙሴ ብሃልሃልታ ሓዊ ተኸይባ ከላ እሞ፣ ተኸይባ ከላ ኸኣ እሞ ዘይትቃጸል ዝረኣያ ገረብ ዕፀ ንስኺ ኢኺ። ንሱ ኸኣ ወዲ እግዚኣብሔር መጺኡ ኣብ ከርስኺ ዝሓደረ፣ ናይ መለኮቱ እሳት ድማ ኣየቃጸለክን። ቅድስት ድንግል ለምንልና። ቅድስት ድንግል ለምንልና። ዘርኢ ከይተዘርአ ፍረ ህይወት ዘፍረኺ ግራት ንስኺ ኢኺ። ከምኡውን እታ ዮሴፍ ዝተሻየጣ እሞ ኣብኣ ኸኣ ክቡር ዕንቁ ዝረኸበላ መዝገብ ሳንዱቕ ንስኺ ኢኺ። ንሱ ድማ መድኃኒና ኢየሱስ ክርስቶስ እዩ። ኣብ ከርስኺ ጾርክዮ፣ ኣብዛ ዓለም እውን ወሊድክዮ። ቅድስት ድንግል ለምንልና። ቅድስት ድንግል ለምንልና። ንመላእኽቲ ደስትኦም ዝኾነ ጐይታ ዝወለድኪ ድንግል ተሓጐሲ። ንነቢያት ዜና ትንቢቶም ዝኾንኪ ንጽህቲ ድንግል ደስ ይበልኪ ተሓጐሲ። እግዚኣብሔር ምሳኺ ስለ ዝኾነ ሞገስ ጸጋ ረኺብኪ ኢኺ እሞ ደስ ይበልኪ ተሓጐሲ። ንኹሉ ዓለም ደስ ዘብል ቃል መልኣኽ ተቐቢልኪ ኢኺ እሞ ደስ ይበልኪ ተሓጐሲ። ንኹሉ ዓለም ዝፈጠረ ጐይታ ዝወለድኪ ኣደ ደስ ይበልኪ ተሓጐሲ። ቅድስት ድንግል ለምንልና። ቅድስት ድንግል ለምንልና። ኣምላኽ ንምውላድ ብቕዕቲ ዝኾንኪ ኣደ ተሓጐሲ፣ ደስ ይበልኪ። ኦ ሔዋን መድኃኒትና ዝኾንኪ ኣደ ተሓጐሲ፣ ደስ ይበልኪ። ነቲ ንኹሉ ፍጥረት ዝምግብ ጐይታ ጸባ ዘጥበኽዮ ኣደ ኢኺ እሞ ደስ ይበልኪ። ኦ ቅድስት ናይ ኩሎም ሕያውያን ጻድቃን ኣደ ኢኺ እሞ ተሓጐሲ፣ ደስ ይበልኪ። ክትልምንልና ናባኺ ነንቃዕርር ኣለና እሞ ቅድስት ድንግል ለምንልና። ቅድስት ድንግል ለምንልና። ኦ ድንግል፣ ኦ ቅድስቲ፣ ኦ ወላዲት ጐይታ፣ ንድሕነትና ብዘደንቕ ምስጢር ኣባኺ ምስ ሓደረ ንጉስ ወሊድክልና ኢኺ። ነቲ ገባሪ ሰናይት ብዛዕባ ዕብየቱ ብጥንቃቐ ክነዘንቱ ጀሚርና ክንፍጽሞን ኣይንኽእል ኢና እሞ ነርምሞ ስቕ ንብል። ዕብየቱ ኣዝዩ ኣደናቒ ትርኢት እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኣብ ደብረ ሲና ዝወረደ ሕያው ናይ ኣብ ቃል ንሙሴ ሕጊ ዝሃበ ብገመን ብትክን ብጸልማትን ብንፋስን ርእሲ እቲ ደብሪ ዝሸፈነ ከምኡውን ብድምጺ መላእኽትን ነቶም ብፍርሓት ብጥርጣረ ዝቖሙ ዝገርህን እዩ። ንቅድስት ድንግል ለምንልና። ቅድስት ድንግል ለምንልና። ንሱ ድማ እቲ ኣብ ደብረ ሲና ዝወረደ ናባኺ ዝወረደ እውን ንሱ እዩ። እቲ ብትሕትና እትዛረብ ደብሪ መፍቀሪ ሰብ ዝኾነ ጎይታ ብዘይምልዋጥን ካባኺ ሰብ ኮነ። ስጋ ለበሰ ከማና ዝዛረብ ፍጹም ሰብ ኮነ። እዚ ድማ ብመንፈስ ጥበብ ኣምላኽ ኣብ ልዕሌና ሓደረ። ፍጹም ሰብ ኮነ። ንኣዳም ኣምላኽ ኣብ ልዕሊ ከድሕኖ። ዝወረደ ንሱ እዩ። ብትሕትና ትዛረብ ደብሪ መፍቀሪ ሰብ ዝኾነ ጎይታ ዘይኮነ ብዘይምልዋጥን ውሽጢ ካባኺ ሰብ ዝኾነ ስጋ ለበሰ ከማና ዝዛረብ ፍጹም ሰብ ኮነ። እዚ ድማ ብመንፈስ ጥበብ ኣምላኽ ኣብ ልዕሊኣ ሓደረ። ፍጹም ሰብ ዝኾነ ንኣዳም ከድሕኖ ሓጢኣቱ እውን ክሓድገሉ ብብዝሒ ይቕረትኡ ምሕረቱን ናብ ቀደም ቦትኡ ንዝመልሶ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ድንግል ዕብየታ ክነግር ኣይክእልን እየ። ምኽንያቱ ጎይታ ሓሪዋስ ወፂኡ ኣብኣ ሓዲሩ እዩ። ምንም ክቐርቦ ክምርምሮ ዘይክእል እቲ ኣብ ብርሃን ዝሓደረ ኣምላኽ 9 ወርሒ ኣብ ከርሳ ተጸውረ። ነቲ ዘይረአ ዘይምርመርን ማርያም ግና ብድንግልናኣ ወለደቶ። ቅድስት ድንግል ለምንልና። ቅድስት ድንግል ለምንልና። እቲ ነቢይ ዳንኤል ዝረኣዮ እምኒ ኢድ ከይተንከፎ ካብ ነዊሕ እምባ ዝተፈንቀለ ንሱ ካብ ኣብ ዝወፀ ቃል እዩ። ንሱ ወፂኡ ብዘይ ዘርኢ ሰበይቲ ካብ ድንግል ሰብ ኮይኑ ኣድሓነና። ቅድስት ድንግል ለምንልና። ቅድስት ድንግል ለምንልና። Thou art the pure twig and the right vessel of the true faith of the saint of our fathers. O their poor God bearer, O thou sealed virgin, thou didst bring forth of us the word of the Father, Jesus Christ. He came and he hath us delivered. So then, ቅድስት ድንግል ለምንልና። ቅድስት ድንግል ለምንልና። Thou art the mother of the glorious light, O God bearer. Thou didst carry the Word who is invisible, and after thou hadst brought him forth, thou didst continue to be a virgin. With praise and blessing shall men magnify thee. O then, ቅድስት ድንግል ለምንልና። ቅድስት ድንግል ለምንልና። What tongue is able to proclaim that which should be declared concerning thee, O thy pure virgin, O mother of light, O word of the Father, thou wast of the throne of the King whom cherubim carry. We ascend this blessing unto thee, O blessed woman. We will remember thy name from the generation to generation, O thy dove, mother of our Lord Jesus Christ. So then, ቅድስት ድንግል ለምንልና። ቅድስት ድንግል ለምንልና። Rejoice thou, O Mary, mother and maid, for unto him who is in thy bosom the angels bring praises, and the cherubim bow down and worship him in fear. And the seraphim spread out their wings and say concerning him, ceaselessly, "This is the King of glory. He came to forgive the sins of the world and the greatness of his passion." ቅድስቲ ድንግል ቅድስቲ ድንግል ለምንልና። ሃሌሉያ። ስሚ ኣቤል ሓዲኹም ተመርሑ። ስብሐት ለአብ። ስብሐት ለአብ። ወወልድ ወመንፈስ ቅዱስ። ወወልድ ወመንፈስ ቅዱስ። በወንጌል። በወንጌል። ለዘመሃረነ። ለዘመሃረነ። በኦሪት ወበነቢያት። በኦሪት ወበነቢያት። ለዘናዘዘነ። ለዘናዘዘነ። በከመ መሃረነ። በከመ መሃረነ። እግዚእነ። እግዚእነ። ስብሐት። ስብሐት። ለእግዚአብሔር። ለእግዚአብሔር። ከመ ናምልኮ ለዘፈጠረነ። ከመ ናምልኮ ለዘፈጠረነ። ሃሌሉያ። ስብሐት ለአብ ወወልድ ወመንፈስ ቅዱስ። በወንጌል ለዘመሃረነ በኦሪት ወበነቢያት ለዘናዘዘነ በከመ መሃረነ እግዚእነ። ስብሐት ለእግዚአብሔር ከመ ናምልኮ ለዘፈጠረነ። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ወጸወንየ ውእቱ ወጸወንየ ውእቱ እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለዕለትነ። ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ህድግ ለነ፣ ህድግ ለነ አበሳነ ወጌጋየነ፣ አበሳነ ወጌጋየነ፣ ከመ ንሕነኒ ንኅድግ፣ ከመ ንሕነኒ ንኅድግ ለዘአበሰ ለነ፣ ለዘአበሰ ለነ። ኢታብአነ እግዚኦ፣ ኢታብአነ እግዚኦ ውስተ መንሱት፣ ውስተ መንሱት፣ አላ አድኅነነ፣ አላ አድኅነነ፣ ወባልሐነ፣ ወባልሐነ እምኵሉ እኩይ፣ እምኵሉ እኩይ። እስመ ዚአከ፣ እስመ ዚአከ ይእቲ መንግሥት፣ ይእቲ መንግሥት፣ ኃይል ወስብሐት፣ ኃይል ወስብሐት ለዓለመ ዓለም፣ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ፣ ኃይልየ ወጸወንየ ውእቱ እግዚእ፣ ወጸወንየ ውእቱ እግዚእ፣ እስመ ኮንከኒ ረዳእየ፣ እስመ ኮንከኒ ረዳእየ። እብል በአኰቴት፣ እብል በአኰቴት፣ አቡነ፣ አቡነ ዘበሰማያት ይትቀደስ ስምከ፣ ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ትምጻእ መንግሥትከ፣ ወይኩን ፈቃድከ፣ ወይኩን ፈቃድከ፣ በከመ በሰማይ ከማሁ በምድር፣ በከመ በሰማይ ከማሁ በምድር። ሲሳየነ፣ ሲሳየነ ዘለለ ዕለትነ ሀበነ ዮም፣ ዘለለ ዕለትነ ሀበነ ዮም። ህድግ ለነ፣ ህድግ ለነ አበሳነ ወጌጋየነ፣ አበሳነ ወጌጋየነ፣ ከመ ንሕነኒ ንኅድግ፣ ከመ ንሕነኒ ንኅድግ ለዘአበሰ ለነ፣ ለዘአበሰ ለነ። ኢታብአነ እግዚኦ፣ ኢታብአነ እግዚኦ ውስተ መንሱት፣ ውስተ መንሱት፣ አላ አድኅነነ፣ አላ አድኅነነ፣ ወባልሐነ፣ እምኵሉ እኩይ፣ እምኵሉ እኩይ። እስመ ዚአከ፣ እስመ ዚአከ ይእቲ መንግሥት፣ መንግሥት፣ ኃይል ወስብሐት፣ ኃይል ወስብሐት፣ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ ኢየሱስ ክርስቶስ ለከ ለከ ኃይለ ክብር ወስብሐት ወዘእስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። ኢታብአነ እግዚኦ። ውስተ መንሱት። ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። ኢታብአነ እግዚኦ። ውስተ መንሱት። ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ኃይልየ ወጸወንየ ወጸወንየ ውእቱ እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴት እብል በአኮቴት አቡነ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ስምከ። ትምጻእ መንግሥትከ ትምጻእ መንግሥትከ። ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። ኢታብአነ እግዚኦ። ውስተ መንሱት። ውስተ መንሱት። አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት። ኃይል ወስብሐት ኃይል ወስብሐት ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴት እብል በአኮቴት አቡነ አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ህድግ ለነ። ህድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ ኢታብአነ እግዚኦ ውስተ መንሱት። ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወዘእስከ ለዓለመ ዓለም። ወእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ትንቢት ኢሳይያስ ምዕራፍ 58 ካብ ቁጽሪ 1 ክሳዕ ፍጻሜ። ትንቢት ኢሳይያስ ምዕራፍ 29 ካብ ቁጽሪ 1 ክሳብ 8። ነቢይ ኢሳይያስ ዝተነበየ ትንቢት፣ በረኸቱ ምስ ኩልና ንዘለኣለም ይኹን፣ ኣሜን። ኣፍካ መሊእኻ ጨድር፣ ኣይተቋርጽ፣ ድምጽኻ ከም መለኸት ዓው ኣብል። ንህዝበይ ኣበሳኦም፣ ንቤት ያዕቆብ ድማ ሓጢኣቶም ንገሮም። ኣብ ጸጽባሕ ይደልዩኒ፣ መገድታተይ ክፈልጡ ድማ ይፈትዉ። ከምቲ ጽድቂ ዝገብርን ሕጊ ኣምላኹ ዘይሓደገን ህዝብስ፣ ሕጊ ጽድቂ ካባይ ይደልዩ። ናብ ኣምላኽ ክቐርቡ እውን ይፈትዉ። ስለምንታይ ከኣ ጾምና፣ ንስኻ ድማ ዘይረኣኻና? ስለምንታይ ነፍስና ኣሕሳእና፣ ንስኻ እውን ግዲ ዘይገበርካልና? እንሆ፣ ብመዓልቲ ጾምኩምሲ ተግባርኩም ኢኹም እትገብሩ፣ ንግዙኣትኩም ድማ ትገፍዕዎም ኣለኹም። እንሆ ብባእስን ብምክርኻርን ብሕሱም ምውቃዕን ጉስጢትን ኢኹም እትጾሙ። ድምጽኹም ኣብ ላዕሊ ከም ዝስማዕ ጌርኩም ሎሚ ኣይትጾሙን ኢኹም ዘለኹም። እታ ኣነ ዝፈትዎ ጾምን እታ ሰብ ንነፍሱ ዘሕስኣላ መዓልትን ከምዚ ዝመሰለ ድዩ? ከም ሰልሰላ ርእስኻ ምድናን፣ ካሻን ሓሙኽሽትን መንጸፍካ ምግባርን፣ ነዚ ዲኻ ጾምን እግዚኣብሄር ዝቕበሎ መዓልትን ትብሎ ዘለኻ? እታ ኣነ ዝፈትዎ ጾምሲ ንመእሰር እከይ ምፍታሕ፣ ንማእሰርቲ ኣርዑት ምዝላቕ፣ ንጥቑዓት ምውጻእ ሓራ፣ ኣርዑት ዘበለ ኩሉ እውን ምስባር ዶ ኣይኮነን? እንጌራኻ ንጥሙይ ክትመቅል፣ ነቶም እተሰዱ ድኻታት ናብ ቤትካ ከተእቱ፣ ዕሩቕ እንተ ረኣኻ ክትከድኖ፣ ካብ ስጋኻ እውን ከይትሓብኦ ዶ ኣይኮነን? ሽዑ ብርሃንካ ከም ወጋሕታ ኮይኑ ክወጽእ እዩ፣ ምሕዋይካ ኸኣ ቀልጢፉ ክበቁል፣ ጽድቅኻ ድማ ቀቅድሜኻ ክኸይድ፣ ክብሪ እግዚኣብሄር እውን ደጀንካ ክኸውን እዩ። ሽዑ ክትጽውዕ፣ እግዚኣብሄር ከኣ ክመልሰልካ፣ ከተእዊ፣ ንሱ ድማ እንሆ ክብል እዩ። ነርዑት ምውጥዋጥ ኣጻብዕ፣ ንሕማቕ ዘረባ ኸኣ ካብ ማእከልካ እንተ ኣርሓቕካ፣ ካብ ነፍስኻ ንጥሙይ እንተ መቐልካ፣ ንጭንቕቲ ነፍሲ እንተ ኣጽገብካ፣ ሽዑ ብርሃንካ ኣብ ጸልማት ክወጽእ፣ ጸልማትካ እውን ከም ቀትሪ ክኸውን እዩ። እግዚኣብሄር ንኹሉ ግዜ ክመርሓካ፣ ኣብ ምድሪ ኣጻምእ ነፍስኻ ከጽግባ፣ ንኣዕጽምትኻ ድማ ከበርትዖ እዩ። ንስኻ ኸኣ ከም ዝሰተየ ኣታኽልትን ከምቲ ማዩ ዘይነጽፍ ዓይኒ ማይን ክትከውን ኢኻ። ደቅኻ ነቲ ቀደም ዝዓነወ ክነድቁ እዮም። ንመሰረት ብዙሓት ወለዶ ከተቕውም ኢኻ። ነዳቕ ፍሩስን መሳፍሮ ዝኸውን መገዲ መዐረይን ተባሂልካ ክትስመ ኢኻ። ብሰንበት በታ ቅድስቲ መዓልተይ ከም ፍቓድ ርእስኻ እንተ ዘይገበርካ፣ እግርኻ እንተ ዝሓጥካ፣ ንሰንበት ከኣ ደስታ፣ ነታ ቅድስቲ መዓልቲ እግዚኣብሄር ድማ ክብርቲ ኢልካ እንተ ሰመኻያ፣ እንተ ኣኽበርካያ፣ መገዲ ርእስኻ ድማ እንተ ዘይከድካ፣ ፍቓድ ርእስኻ እንተ ዘይገበርካ፣ ከንቱ ዘረባ እውን እንተ ዘይተዛረብካ፣ ኣፍ እግዚኣብሄር ተዛሪቡ እዩ እሞ፣ ሽዑ ብእግዚኣብሄር ደስ ክብለካ እዩ። ኣነ ድማ ናብቲ በረኽቲ ምድሪ ከደይበካ፣ ርስቲ ኣቦኻ ያዕቆብ እውን ከብልዓካ እየ። እንሆ፣ ኢድ እግዚኣብሄር ንምድሓን ሓጻር ኣይኮነትን፣ ከይሰምዕ ኸኣ እዝኑ ኣይጸንዖን እዩ። ግና ኸኣ ኣእዳውኩም ብደም፣ ኣጻብዕኩም ብበደል ረኺሰን፣ ከናፍርኩም ሓሶት ይዛረባ፣ ልሳንኩም ከኣ ክፍኣት ይናገር ኣሎ እሞ፣ ንኣኻትኩምን ንኣምላኽኩምን ኣብ መንጎኹም ኮይኑ ዝፈላልየኩምስ ኣበሳኹም እዩ። ከይሰምዓኩም ከኣ ኣብ ቅድሜኹም ገጹ ዘሕብኣልኩም ሓጢኣትኩም እዩ። ብጽድቂ ዝጠርዕ ሓደ እኳ የልቦን፣ ብሓቂ ዝምጉት ሓደ እኳ የልቦን። ኣብ ከንቱ ይውከሉ፣ ሓሶት ከኣ ይዛረቡ፣ እከይ ይጠንሱ፣ ሓጢኣት እውን ይወልዱ ኣለዉ። እንቋቑሖ ገበል ይሓቕፉ፣ ዓለባ ሳርየት ከኣ ይኣልሙ። እቲ ካብ እንቋቑሖ ዝበልዕ ይመውት፣ ካብቲ እተጨፍለቐ ድማ መንደልቶ ይነቅሕ። ዓለባኦም ክዳን ኣይከውንን፣ ብግብሮም ከኣ ኣይክኽደኑን እዮም። ግብሮም ግብሪ እከይ እዩ፣ ኣብ ኣእዳዎም ድማ ግብሪ ዓመጻ ኣሎ። ኣእጋሮም ናብ እከይ ይጎዩ፣ ንጹህ ደም ንምፍሳስ ይቕልጥፉ። ሓሳቦም ሓሳብ እከይ እዩ፣ ንጥፍኣትን ምዕናውን ኣብ መገድታቶም ኣለዉ። ንመገዲ ሰላም ኣይፈልጥዋን፣ ኣብ ኣካይዳኦም ቅንዕና የልቦን። ንመገድታቶም ይጠዋውይዎ። እቲ ብእኡ ዝኸይድ ዘበለ ንሰላም ከቶ ኣይፈልጣን። ተግሳጽ ዘኣቡነ ቅዱስ ሳዊሮስ። ተግሳጽ ዘኣቡነ ቅዱስ ሳዊሮስ ኤጲስቆጶስ ዘሃገረ ገብልህ። ጸሎቱ ወበረከቱ የሀሉ ምስሌነ ለዓለመ ዓለም አሜን። ናሁ ይእዜኒ ኦ አኀው እናዜክረክሙ በቃል ዘይከውን ላዕለ ኃጥኣን ወዓላውያነ ሕግ ወትእዛዘ ሕይወትሰ ይብል ሑሩ እምኔየ ርጉማን ውስተ እሳት ዘለዓለም ዘድልው ለሰይጣን ወለመላእክቲሁ። አይቼ ኑዛዜ እምድኅረዝ ዘይሴፈዉ እሉ እሙንቱ ውእቱ ዘበአማን መካነ ብካይ ወሐዘን ዘኢየኀልቅ ዛቲ ይእቲ አንብዕ ዘኢይከውን እምድኅሬሃ ፍሥሓ። መኑ ዘይክል ይስአል በእንተ ኃጥኣን በይእቲ ዕለት እስመ መላእክት ያረምሙ ሱራፌል ወኪሩቤል ወኵሎሙ ጻድቃን ወቅዱሳን ወኢአሐዱ ይስአል ኢይክል በእንተ ሰብእ በይእቲ ዕለት ኵሉ ፍጥረት እንዘ ያረምሙ ወይከውን ኵሉ ዓለም ታሕተ ፍትሐ እግዚአብሔር ጻድቅ። ዝንቱ ውእቱ ዘመነ መዋዕለ ዐጺድ ዝንቱ ጊዜ ዘየአስሩ ገሪፈ ውስተ ሐይቅ ወይሌልዩ እምነ ዓሣ ሠናየ ወእኩየ። ዝንቱ ውእቱ ዕለት ዘይብልዎሙ ለኃጥኣን ሑሩ ውስተ እሳት ማኅደሮሙ ዘለዓለም። ጸሎቱ ወበረከቱ የሀሉ ምስሌነ ለዓለመ ዓለም አሜን። ሃይማኖተ ኣበው 98 ካብ 1፣ 11 ክሳብ 16። ናይ እስክንድርያስ ሊቀ ጳጳሳት ኣባ መቃርዮስ ናብ ናይ ኣንጾኪያ ሊቀ ጳጳስ ንጹሕ ኣባ ዮሃንስ ኣብ ዝለኣኾ መልእኽቱ ከምዚ በለ። በቲ ሓደ ኣምላኽ ዝኾነ ንኹሉ ፈጢሩ ዝገዝእ ብኣብ፣ በቲ ቃሉ ዝኾነ ብቕድምና ዝነበረ ሓደ ወዱ ኢየሱስ ክርስቶስ፣ ከምኡ ድማ በቲ ካብ ኣብ ዝሰረጸ ብወልድ ዝተገልጸን ዝተመስገነን ምስ ኣብን ወልድን ዝሰግደሉን መንፈስ ቅዱስ ንኣምን። ከምኡ ድማ ካብ ሰለስተ ኣካላት ሓደ ኣካል፣ ዓለም ከይተፈጥረ ካብኡ ዝተወልደ ቃል እግዚኣብሔር ኣብ፣ ካብ ሓቀኛ ብርሃን ዝተረኽበ ሓቀኛ ብርሃን፣ ኩሉ ዝተፈጥረሉ ወልድ ዋህድ፣ ብዳሕራይ ዘመን ንባህርየ ሰብ ካብ ፍዳ ንኽፈሊ፣ ብምኽንያት ናይ ኣዳም ትእዛዝ ምፍራስ፣ ብሓጢኣት ተታሒዝና ዝነበርና ንኣና ናብታ እትምስገን ህይወት ዳግማይ ንኽመልሰና ኣብ ዝፈተወሉ ግዜ፣ ብፍቓድ ኣቦን ብግብሪ መንፈስ ቅዱስን ርእሱ ኣትሒቱ ንባህርና ባህሪኡ ከም ዝገበረ፣ ይቕረ ክብለልና ምስ ደለየ እውን፣ ብግብሪ መንፈስ ቅዱስ ካብ ንጽህቲ ድንግል ማርያም ነፍስን ስጋን ወሲዱ ሰብ ከም ዝኾነ ንኣምን። ሊቀ መላእኽቲ ቅዱስ ገብርኤል ብቓሉ ምስ ኣበሰራ፣ ብዝተፈልየ ኣካሉ ካብኣ ሰብ ኮነ። ሽዑ እውን ትሽዓተ እውን 9 ወርሓት 5 መዓልትን ጸነሰቶ። ግሩም ብዝኾነ ስራሕ ከኣ ወለደቶ። ናይ ቆጽራ ዘመን ምስ በጽሐ፣ እግዚኣብሔር ነቲ ሓደ ወዱ ለኣኾ፣ ካብ ድንግል እውን ተወልደ ክብል ሃዋርያ ጳውሎስ ከም ዝተዛረቦ፣ ከምዚ ኸኣ ድንግል ተወልደ። ድሕርዚ ዘይምርመር ልደቱ እውን ማሕተም ድንግልናኣን ኣይተለወጠን። ስለዚ ኸኣ ወላዲት ኣምላኽ ከም ዝኾነት ንኣምን። ህጻን ኮይኑ ተወልደ፣ ብጨርቂ ተጠቕለለ፣ ኣብ ደምበ ተደርበየ። በዚ ግዜ እዚ ተረኺቡ ዘይበሃል ምስ ኣብን መንፈስ ቅዱስን ዝነበረ፣ ዘሎን ንዘለኣለም ዝነብርን ንሱ ዘመን ተቖጽረሉ፣ ግዜ እውን ተነግረሉ። ንሱ ሓደ ወልድ እንከሎ በብንእሽቶ ዓበየ። እቲ ሰብ ዝኾነ እግዚኣብሔር ቃል ሓደ ክርስቶስ፣ ሓደ ጎይታ፣ ሓደ ገጽ፣ ሓደ ኣካል ከም ዝኾነ ብኡ ንኣምን። ሰማያዊ እዩ፣ ምድራዊ እውን እዩ። ብተዋህዶ ሰብ ዝኾነ ኣምላኽ እዩ። ብመለኮቱ ንኣብን ንመንፈስ ቅዱስን ይመዓራረዮም። ሰብ ብምዃኑ ድማ ንኣና ይመስለና። ንስጋ ካብ ባህርየ መለኮቱ ኣይወሰደን። ባህርየ ስጋ እውን ናብ ባህርየ መለኮቱ ምዃኑ ኣይለወጠን። ከማና ሰብ ኮነ፣ ሰብ ኮነ ደኣ እምበር፣ ነቲ ክወሃዶ ዝፈጠሮ ስጋና ካብ ንጽህቲ ድንግል ወሲዱ ምፍላይ ዘይብሉ ሓደ ተዋህዶ ምስ መለኮቱ ሓደ ገበሮ። ዋላ እውን ሰብ እንተኾነ ኣምላኽነቱ ኣይሓደገን። ኣምላኽነቱ ሓደገ ምባል ኣይግባእን። ብተዋህዶ ሓደ ኣብ ዝኾነ መለኮቱን ሰብነቱን ምልውዋጥ ኮነ ባህሪኻ ምግዳፍ የልቦን። ብዘሎ ተዋህዶ ጸኒዑ ይነብር እምበር፣ ብዘይካ ሓጢኣት ብኹሉ ንትስብእቲ ዝግብኦ ፈጺሙ ከማና ኾነ። ናብ ክልተ ባህርያት ኣይክፈልን እዩ። ናብ ክልተ ገጽ፣ ናብ ክልተ ግብሪ ኣይክፈልን እዩ። ከምቲ ኣብ ኬልቄዶን ተኣኪቡ ዓለም ዝሃወኸ ርኹስ ጉባኤ ዝበሎ፣ ድሕሪ ተዋህዶ ክልተ ባህሪ ኣይበሃልን እዩ። ነቲ ሓደ ተኣምራት ምግባር፣ ነቲ ካልእ ድማ መከራ ምቕባል ሂቡና ኣይንዛረብን። ጎይታናን ፈጣሪናን ኢየሱስ ክርስቶስ ሰብ ዝኾነ ሓደ ኣካል፣ ሓደ ባህሪ ብምዃኑ፣ ተኣምራትን ሕማምን ናይዚ ሓደ ገንዘቡ እዮም። ናይ እዞም መምሃራን ኣቦታትና በረኸቶም ምስ ኩላትና ይኹን። ኣሜን። ድንግል በሕሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ማርያም ወላዲተ ኣምላክ ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። ወሀሎ አሐዱ ብእሲ በሀገረ ኢየሩሳሌም መሳፍንት ሮሜ ወመጽአ ከመ ይጸሊ ኀበ መቃብረ እግዚእነ ኢየሱስ ክርስቶስ። ወሶበ ፈቀደ ይባእ መጽአ ኃያል በአምሳለ በግዕ ከመ ይጉድኦ ፈሪሆ ገብአ ድኅሬሁ ወይቤልዎ ቀሲስ ወእለ ምስሌሁ ምንተ ኮንከ ሊቅ ዘኢትበውእ? ወይቤሎሙ ለምንት አባእክምዎ ለበግዕ? ወበዊኦሙ አልቦ ዘረከቦ ወነገሮሙ ከመ ያብእዎ ለበግዕ። ወሶበ ቀርበ ካዕበ ይባእ መጽአ ዝኩ በግዕ ወአልቦ ዘእንበሌሁ። ወይቤሎ ቀሲስ ኦ ሊቅ እመ ብከ ዘይከልአከ ከመ ኢትባእ ውስተ ዝንቱ መካን ቅዱስ ወለእመ አመንከ በእግዚአብሔር መሐሪ ይፈቅድ መድኃኒተከ ዘአርአየከ ተአምረ። ወነገሮ ኃጣውኢሁ ወካዕበ ፈቀደ ይባእ ወከልኦ በግዕ። ወይቤሎ ቀሲስ እሙን ግብርከ ዘይከልአከ? ወይቤሎ መስፍን በእንተ ዘኮንከ ከነናዌ። ወሶበ አምነ ቦአ ወተመጠወ ሥጋሁ ወደሙ ለእግዚእነ ኢየሱስ ክርስቶስ ወኀደገ ዘትካት ልማደ ወተአመነ ኃጢአቶ ወአምነ በሃይማኖት ዘቅድስት ቤተ ክርስቲያን ወበእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ። ወከልኦ ኃይል በዊአ በመቃብረ ወልዳ በአምሳለ በግዕ ወሰብሖ ለእግዚአብሔር ዘይሁብ ምክንያተ ለውሉደ ሰብእ። ኦ እግዝእትየ ቅድስት ድንግል በክልኤ ማርያም ወላዲተ አምላክ ኪያኪ ረሰየ መድኃኒተ ለኵሉ ዓለም እግዚአብሔር እግዚእ እንተ እምኔኪ ትስብእተ ለብሰ አፈልፈለ ሕይወተ ወአእተተ ኃጢአተ ወሰደደ ጽልመተ። ኦ እግዝእትየ ቅድስት ድንግል በክልኤ ማርያም ወላዲተ አምላክ አምሕለኪ በኃይለ ልዑል ዘጸለለኪ ወበወልድ ተሠገወ እምኔኪ ወበመንፈስ ቅዱስ ዘቀደሰኪ ወአንጽሐኪ። ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ። ሃሌሉያ። ማርያም አድኅንነ በተአምርኪ ናዛዚትነ ወኃይለ ውርዙትነ እምርሥአን በመዋዕልኪ ተጸውረ ብሉይ ወሕፃን ኦ ማርያም ተስፋሁ ለቅቡፃን በጊዜ ጸሎት ወዕጣን ወበጊዜ ንጹሕ ቍርባን ለናዝዝትነ ንዒ ውስተ ዝመካን። ወላዲተ አምላክ ማርያም። ሰብሳብ ወሩካቤ በይነ ዘአቅረብኩ ለኪ ንስተ ቃለ ይባቤ ፈቲቶሙ በረከተ አቡኪ ማኅፀነ ከርቤ ወለዘረከቦ ምንዳቤ በስመ ከፈት ኢሳይያስ። ስብሐት ለኪ ማርያም በኍልቈ መላእክት ዘአርያም፣ ስብሐት ለኪ ማርያም በኍልቈ ጻድቃን ዘገዳም፣ ስብሐት ለኪ ማርያም ለዘቱራን ለዝናም፣ ስብሐት ለኪ ለተአምርኪ ዮም ወተአምረ ወልድ ተፈሥሐ ኵሉ ዓለም። በረኸታን ጣዕማን ኣማላድነታን ካብ ኣዴና ቅድስት ድንግል ይክፈለና። ኣብ ሰማያት ትነብር ኣቦና፣ ስምካ ይትቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት ምግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጸውዖ፣ ኢየሱስ ክርስቶስ ህብስተ ሕይወት ለዘይበልዖ፣ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኦ፣ ለጸማእነ ይስምዖ ዋልታሁ ነሢኦ። ኢየሱስ ክርስቶስ ጥዑመ ስም ዘአጽርግቲሁ ምስሌሁ መስቀለ ሞቱ ቅድሜሁ። ዐዘቅተ ወይን ገቦሁ ወያብአነ ቤተ መርዓሁ፣ ቤተ መርዓሁ ውስተ ደም ደራሁ፣ አመ ይትጋብኡ ለምሳሕ ሥርግዋነ አራሁ። ለዝባአ ሥጋከ ንሴሰዮ ወለነቅዐ ደምከ ንረውዮ ኢየሱስ ክርስቶስ በግዕ ዘቀራንዮ። መላእክተ ንትመነይ ከመ ንርአዮ ውስተ ሲያ ሱራፌል ለስእለተ ነደዮ ንጸግቦ ወለንቃደምከ ንሰርቦ ኢየሱስ ክርስቶስ ምስካየ ለዘዓጸቦ ኣይሁዳዊ ከሓዲ ኣሚነ ሥላሴ ዘአልቦ ኢተወልደ እማርያም ዘይብለከ እመቦ ኣቁራተ ዓለም ለይሁድ ከመ ርሂቡ። መድኃኒነ ኢየሱስ ክርስቶስ ዘከመ መሀሮሙ ለአርዳኢሁ ኢይትዐቀቡ እምሰብእ እኩያን ወእምአጋንንት ጸዋጋን ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ይቤ እግዚእ አእምሩ እስመ እምድኅረ ዕርገትየ ውስተ ሰማያት ይመጽኡ ሐሳውያን ነቢያት ወብዙኃን ይመጽኡ በስምየ እንዘ ይብሉ አነ ውእቱ ክርስቶስ። ተዐቀቡ ከመ ኢያስሕቱክሙ እስመ ይገብሩ ተአምራተ ዐበይተ ወይጽዕቁ ከመ ይስሕቱ ኅሩያንየ ወአንትሙሰ ኢትትልውዎሙ። ወለእመ ይቤሉክሙ ክርስቶስ ሀሎ ውስተ ገዳም ኢትፃኡ ትኅሥሥዎ ወለእመ ይቤሉክሙ ሀሎ ውስተ ሀገር ኢትባእዎ ወለእመ ይቤሉክሙ ሀሎ ውስተ አብያት ወኢትመንንዎ። ወእምፍሬሆሙ ተአምርዎሙ ለመናፍቃን። ቦኑ ይትቀሰም እምአሥዋክ ወይን ወእምአሜከላ በለስ። ተዐቀቡ ከመ ኢትስሐቱ ወአእምሩ እስመ አኮ ኵሉ ዘይብለኒ እግዚኦ እግዚኦ ዘይበውአ ለመንግሥተ ሰማያት አላ ዘይጠመቅ በማይ ወበመንፈስ ይሄሉ ምስሌየ ውስተ መንግሥተ አቡየ ዘበሰማያት እንተ አልባቲ ማኅለቅት። ተዐቀቡ እምሐሳውያን ነቢያት እለ ይመጽኡ በደኃሪ አዝማን እንዘ ይለብሱ አልባሰ በግዕ ወእንተ ውስጦሙሰ ተኵላት ወመሰጥ። ወካዕበ አእምሩ እስመ ይመጽኡ አሕዛብ እለ ይሰግዱ በሞት ዘእመውት አነ በሥጋ ወይቀትሉክሙ በኵሉ አጽናፈ ምድር። አእምር ኦ ስምዖን እስመ ሀለወከ ትሙት በሞት ዘእመውት አነ በሥጋ ዘለበስክዋ እምነ አዳም ወዲበ ዕፅ ትሰቀል ውስተ ሀገረ ዐባይ በከመ እሰቀል አነ። ወኵልክሙ ትሰደዱ እምሀገር ውስተ ሀገር ወዘሰ አዝለፈ ትዕግሥቶ እስከ ዳግም ምጽአትየ ውእቱ ይድኅን ወኢይመውት ወይከውን ርስቱ ውስተ ተድላየ። ወአንተሰ ኦ ኅሩይየ ዮሐንስ ሀለወከ ትትወገር ለአናብስት ውስተ ሀገረ ጣዖት ወዳእሙ ኢትጥዕም ሞተ እስከ ዳግም ምጽአትየ። ወእምዝ ትፈልስ ውስተ መንግሥትየ ዘድልው ለክሙ ወምስለ ኵልክሙ ይሄሉ መንፈስ ቅዱስ ወውእቱ ይዛለፎ ለዓለም በእንተ ዘኀደጉ ጽድቀ እለ ኢአምኑ ብየ ከመ እምኀበ አብ ወፃእኩ ወኀቤሁ እገብእ። አእምሩ ኦ አኀውየ እስመ መርዓሁ ለዘይተልወኒ ኢየኀልፍ። ተዐቀቡ ወኢትትገሐሡ እምኔየ። አእምሩ እስመ ይመጽኡ አሕዛብ እምድኅረ ተለዓልኩ እምኔክሙ ወይሰግዱ ለግልፎ ወይሠውዑ መሥዋዕተ ለሰይጣን ገሃደ ወይትሜክሑ በዝንቱ። ወአሜሃ አኀሪ ኅሩያንየ ህየንቴሆሙ ለእሉ ሕዝብ ወእነጥፎሙ ከመ ወርቅ ውስተ ምብኳዕ። ወአሜሃ ይሰድድዎሙ ለደቂቀ ብርሃን ወይቀትልዎሙ። ወዘሰ አዝለፈ ምንዳቤ እንተ ትበጽሖ በእንተ አፍቅሮቱ ኪያየ ወሃይማኖቱ ብየ ይድኅን። ወበውእቱ መዋዕል አርሑ ኀዋኅወ ሰማያት ለኵሉ ዘይመጽእ ኀቤየ ወኢየኀድግ ዘተማሕፀነ ብየ። ወበውእቱ መዋዕል ይዘርእ ጸላኢ ክርዳደ ውስተ ምድር ወኢየኀድግ ይልሐቅ ዘርኡ ምስለ ሥርናይ ውስተ አሐቲ መካን። ወእምዝ እፌኑ ሐራየ ወአግብርትየ ከመ ይፍልጡ ሥርናየ እምክርዳድ ወለሥርናይሰ ይወድይዎ ውስተ ሙዳይ ወያውዕይዎ ለክርዳድ በእሳት። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ። ተኰረትከ ወተሰይጥከ ከመ ገብር በኅዳጥ ብሩር። ሃሌሉያ። በሣህለ ምሕረትከ ኢየሱስ አድኅነነ እምተሀጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ። ስብሐት ለከ ኢየሱስ። ስብሐት ለከ ኢየሱስ ዘይትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጐይታናን ኣምላኽናን መድሓንናን ኢየሱስ ክርስቶስ፣ ቅዱስ ኢኻ እሞ ካብ ቅድስናኻ ክፈለና። ስግዳና፣ ጾምና፣ ጸሎትና ኩሉ ድማ ኣምላኽና ንስኻ እትሪኦ፣ ንስኻ እትቕበሎ ግበረልና። ኣሜን። ሰማያት ትነብር ኣቦና፣ ስምካ ይትቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። ከመይ ኣለና? ደሓን ዲና? ነተንፍስ ዘለና? ሕራይ፣ እግዚኣብሔር ኣምላኽና ዝተመስገነ ይኹን። ሕራይ፣ ኣምላኽና ጥዕና ሂቡ፣ ከምኡ እውን ተኣኪብና ነቲ እተኸፍለልና ዋጋ እነስተንትነሉ፣ እንእከበሉ ቤትን ግዜን ዝሃበና ክብርን ምስጋናን ንዕኡ ይኹን። እናደለዩ ዝሰኣንዎ፣ እናደለዩ ድማ ዘይረኸብዎ፣ ዝረሓቖም ብዙሓት ኣለዉ። እግዚኣብሔር ናይ ልቦም ርእዩ፣ ንዓታቶም ድማ ሓሳብ ልቦም የስምረሎም። ንዓና ድማ እቲ ንገብሮ ዘለና ኩሉ እግዚኣብሔር ዝሪኦን እግዚኣብሔር ዝቕበሎን ይግበረልና። ትማሊ ሓንቲ ሕቶ ካብ ደቅና ዝሓተቱኒ፣ ዓበይቲሲ ኣስተባሂልናላ ዶ ንኸውን ኢለ ገሪምኒ። ጸሎተ ሃይማኖትሲ ስለምንታይ ኢና ሃመ ኢልና ነቋርጾ ዘለና? ኣብኡ ዘይኮነት ትውድእ ኢለን ሓቲቶም ማለት እዩ። ዘስተባህለላ ኣሎ ዶ? ሕራይ፣ ስለምንታይ ኢና እሞ ደኣ ሃመ ኢልና ኣብኣ ደው ኢልና ዘለና? ሕራይ፣ ሕጂ ሕማሙ ኢና ንዝክር ዘለና። ሕጂ እቲ ኩሉ ኣብኡ ዝምከርን እቲ ኩሉ ኣብኡ ዝግበርን ኢና ነስተንትን ዘሎና። ዓርቢ ድማ እንታይ ክንብል ኢና? ተሰቒሉ፣ መይቱ፣ ተቐቢሩ ክንብል ኢና። ጌና ንትንሳኤ ድማ ወተንስኣ መሳልስቲ ዕለት ኢልና ድማ ቀዳም ምሸት ድማ ክንብል ኢና። ሕጂ ክሳብ ሃመ ኢና ዘለና። ምኽንያቱ ኣይተሰቕለን፣ ኣይሞተን፣ ኣይተቐብረን ኣሎ። እሞ ነስተባህለሉ ክህሉ ድማ ጽቡቕ፣ ተስፋ ገብር። ኣብታ ለኣምላክ ይደሉ እናበልና ክንሰግድ ከለና ድማ ኣብታ መወዳእታ እንታይ ኣላ? ለህማሙ ኢልና ኢና ንዓጹ ዘለና። ዓርቢ ግን እንታይ ክንውስኸላ ኢና? ለመስቀሉ ኢልና ክንውስኸላ ኢና። ምኽንያቱ እቲ ኩሉ ኣብ ምንታይ እዩ ተፈጺሙ? ኣብ መስቀል እዩ ተፈጺሙ። ኣብ መስቀል እዩ እቲ ዋጋ ተኸፊሉ። ኣብ መስቀል ኮይኑ እዩ ኣምላኽ ተፈጸመ ዝበለ። እሞ ዓርቢ ድማ ለህማሙ ኢልና ድማ ክንውስኸላ ኢና። ብቕትማሊ ኣቦና ኣቦ ቀሲስ ተስፎም ኣጋባብ ናይ ስግደት ስርዓታት ምስ ኣምልኾ ከመይ ምዃኑ ናይቶም ኣስማት ናይ ክርስቶስ ከይተረፈ ትርጉሙ ተላይ በብሓደ ነጊርና ነይሩ። ንረቡዕ ድማ ሲም ሂብዋ ነይሩ። መዓልቲ ምንታይ እያ ትጽዋዕ ኢልና? ዝምልሳ ተዘይረኺበ ክሳብ ጽባሕ ኣይንኸይድን ኢና። እቶም ዝነበርና ማለት እዩ። እንታይ ኢልክኒ? ኣቦ ቀሺ እንታይ ኢልና ነይሩ? መዓልቲ ፍቕርን ክሕደትን። ክልተ ነገር ዝተረኣየላ መዓልቲ እያ። መጀመርያ ኣብ ነግሂ ዘንበብናዮ ወንጌል፣ ወንጌል ዮሃንስ ምዕራፍ 11 ካብ ቁጽሪ 46 ክሳብ 54 እዩ ነይሩ። ኣብታ ቁጽሪ 50 ግና እንታይ እያ ትብል ነይራ? እቲ ናይ ሽዑ ግዜ ዝነበረ ቀያፋ ዝበሃል ሊቀ ካህናት ኩሉ ህዝቢ ካብ ዝመውት፣ ኩሉ ህዝቢ ካብ ዝጠፍእሲ፣ ሓደ ሰብኣይ በጃ ህዝቢ እንተሞተ ከም ዝሕሸና ከቶ ኣይትሓስቡን ኢኹም ኢልዎም። ነቶም ጉባኤ እዩ። ኩሉ ህዝቢ ካብ ዝጠፍእ፣ ኩሉ ህዝቢ ድማ ካብ ዝሽገርሲ፣ ሓደ ሰብኣይ በጃ ህዝቢ እንተሞተ ይሕሸና ከቶ ኣይትሓስቡን ዲኹም ኢልዎም። እዛ ቃል እዚኣ ዝተዛረባ እምበኣር፣ ብድሕሪኡ ከጽድፍዎ ደልዩ ነበሩ፣ ኣሳጎግዎ፣ ጸረፍዎ፣ ብዙሕ ኢና ንሰምዕ። እዛ ዕለት እዚኣ ግና እቲ ሰንበት ብስም እግዚኣብሔር ዝመጽእ ብሩኽ እዩ፣ ሆሳኢና ኣብ ኣርያም እናተባህለ ዝዝመር ዝነበረ ዓቕሎም ስለ ዘጽበበሎም፣ ውሽጦም ስለ ዘንደዶም፣ ህፃናት እኳ ስቕ እንተበሉ፣ እዚ እምኒ እውን ከመስግን እዩ ምስ በሎም፣ ሓሪቖም ካብ ሽዑ ምሸት ጀሚሮም ክሳዕ እዚ ዕለት እዚ ኣብ ምንታይ እዮም ቀንዮም? ኣብ ጉባኤ እዮም ቀንዮም። እቲ ጉባኤ ድማ ንምንታይ እዩ ነይሩ? ንክርስቶስ ንምጥፋእ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ጉባኤ ንኹሉ እዩ ዘድሊ። ንጽቡቕን ንሕማቕን፣ ንሓጢኣትን ንጽድቅን። እቲ እንእከቦ ጉባኤ ንጽድቂ፣ እቲ እንእከቦ ጉባኤ ንጽቡቕ ክኸውን ድማ ኣምላኽ ባዕሉ ይሓግዘና። ሕጂ ምኽር ቀንዮም፣ ሓደ ድማ ረኺቦም። ይሁዳ እቲ ኣስቆሮታዊ ዝበሃል፣ ንሱ እንታይ እዩ ነሩ? ካብቶም ቁጽሪ 12 ሓደ እዩ ነይሩ። ኣብቲ ጽሑፍ ግን እንታይ እዩ ዝብለና? መጀመርያ ዲያብሎስ ኣብ ልቢ ይሁዳ ኣስቆሮታዊ ቅድም ሓሳብ ኣእትዩ ነበረ ይብለና። ምኽንያቱ ብሓሳብካ እንድሕር ተገዚእኻ፣ እቲ ትሓስቦ ኢኻ ትገብር። ዲያብሎስ ሓሳብካ እንተ ደኣ ተቋጻጺርካ፣ እስኻ ትደልዮ ዘይኮነ፣ እሱ ዝደልዮ ኢኻ ትገብር። ስለዚ እዩ ሃዋርያ ጳውሎስ እውን ኣብ ፊልጵ መልእኽቱ ምዕራፍ 2 ቁጽሪ 5 እንታይ ኢሉ? እቲ ኣብ ኢየሱስ ክርስቶስ ዝነበረ ሓሳብሲ ኣባኻትኩም ይሃሉ ኢሉ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ከምቲ በቦና በቦቐሺ ተስፎም ክበሃለና ዝጸንሐ፣ ንይሁዳ ኣይኮናን ክንሓሚ ተኣኪብና። ብዛዕባ ይሁዳ ኣይኮናን ክንዛረብ። ሎሚ ሓሳብና እቲ ብክርስቶስ ዝነበረ ሓሳብ ድዩስ ዋላ ከምቲ ንይሁዳ ዘቐመጠሉ ሓሳብ፣ ሓሳብ ዲያብሎስ እዩ ኣብ ውሽጥና ዘሎ? ምኽንያቱ ናይ ዝበላዕኻዮ ኢኻ ትጎስዕ፣ ናይቲ ውሽጥኻ ትሓስቦ ኢኻ ድማ ትገብር። ሓሳብኩም፣ እቲ ኣብ ክርስቶስ ዝነበረ ሓሳብ ኣባኻትኩም ይሃሉ። ማእኸላይ ሓሳብ የለን። ወይ ሓሳብ ዲያብሎስ እዩ፣ ወይ ድማ ሓሳብ ክርስቶስ እዩ። ሓሳብ ክርስቶስ ተልዩና፣ ሓሳብ ክርስቶስ ኩሉ እንታይ እዩ? ጽድቂ፣ ፍቕሪ፣ ሰላም፣ ሰናይ፣ ኩሉ ጥዑም እዩ። ሕማቕ ዝበሃል የብሉን። እሞ ሰይጣን ድማ ዝለኣኽዎ ይደሊ እዩ። ኣቐዲሙ ነቶም ጉባኤኛታት ስኒ ንክርስቶስ ዘትሕዞ ድማ ኣብ ልቡ ሓሳብ ኣቐሚጡ፣ 3 ዓመት ተመላሊሱ ምስ ክርስቶስ፣ ንክርስቶስ ዝኸውን ልቢ ዘይነበሮ፣ ንዲያብሎስ ዝኸውን ልቢ ግና ሂብዎ። ካብዚ ከምዚ የድሕነና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ እንሰግዶ፣ እዚ እንገብሮ ዘሎና ድማ ሓሳብ ክርስቶስ ኣባና ሃልዩ፣ ሓሳብ ክርስቶስ ኣብ ውሽጥና እናገዝኣና ንገብሮ ንኽንህሉ እግዚኣብሔር ንኹልና ይሓግዘና። ግን ጎይታ ከምቲ ክበሃለና ዝጸንሐ፣ ክሕዝዎ ለይቲ ምስ ከዱ፣ "ንመን ትደልዩ ኣለኹም?" ምስ በልዎ፣ "ንክርስቶስ ንደሊ" ምስ በልዎ፣ "ኣነ እየ" ምስ በሎም እንታይ ገበሩ እዩ ዝብለና? ንድሕሪት ጻሕ ኢሎም ወደቑ። መን ደፊእዎም ወዲቖም? ኢዱ ወሳ የበለ፣ "ኣነ ጥራሕ" ኢልዎም። እዚ ኸማን ክመሃሩሉ ነይርዎም። "ኣነ እየ፣ ንዓይ ትደልዩ ተኾንኩም ነዚኣቶም ሕደግዎም።" ንሳቶም ግና ንድሕሪት ጻሕ ኢሎም ወደቑ። ይሁዳ ድማ ሽዑ ተዓጂቡ፣ ብ30 ቅርሺ ተዓዲጉ፣ መን ምዃኑ ድማ እቲ ምልክት እንታይ እዩ ነሩ? ምስዓም እዩ ነሩ። "እቲ ኣነ ዝስዕሞ እየ እሞ ንዕኡ እንታይ ግበርዎ? ንዕኡ ሓዝዎ።" ኣቦታት፣ ኣዴታት፣ ኣሕዋት፣ ኣሓት፣ እንታይ ንሓስብ? ሓሳብ መን ኣሎና ኣብ ውሽጥና? ነብስና ክንመዝን ይግብኣና። እታ ሰብ ዝፍንፍና ዝነበረ፣ እታ ሓጥእ ዘማዊት ሰበይቲ ዘይቲ፣ ቅብኣ፣ ሽቱ ሒዛ ኸይዳ ንክርስቶስ ኣብ እንዳ ስምዖን ኣብ ርእሱ ብጸጉሪ ርእሳ ድማ ክትደርዞ ኸላ፣ እግሪ እኮ ኩሉ እዩ ዝረግጽ፣ ነቲ ሓመድ እኮ እያ ብጸጉሪ ርእሳ። ነታ ሰበይቲ ክዝክር ከለኹን ሰንበት ሰንበት ናብ ኣዴታት ማይ ክነጽግ ከለኹንሲ ከምዚኣ ገረን ገሊአን ነዛ ጨጉረን ከምዚኣ ገረን እንድሕብዝኣ። ሳብ ክንደይ ጸጉሪ ክቡር ምዃኑ እንድዩ። እሳ ግን እቲ ክቡር ነገር ንእግሪ ክርስቶስ ወልዊላሃሉ፣ ተባሪኻሃሉ። እቲ ስምዖን ዝበሃል ሰብኣይ ግን ኣቦ ቀሺ እውን ጠቒስዋ ነይሩ። እዚ ሰብኣይ እዚ ጻድቕ ወይ ድማ ነቢ ተትኸውንሲ እዛ ትሕዞ ዘላ ሰበይቲ መን ምዃና ምፈለጠ ነይሩ ኢሉ። ካብዚ ከምዚ የድሕነና። ምኽንያቱ በቲ ናቱ ኣተሓሳስባ ክርስቶስ መጺእዎ ዘሎሲ ገዛ ጻድቕ ኢሉ ናብ ገዝኡ ከም ዝመጸ እዩ ሓሲቡ። ከምኡ ግን ኣይኮነን። ኣብ ልቡ ንክርስቶስ ዋላ ሓንቲ ቦታ ኣይነበረን። ጽቡቕ ገዛ ነርዎ ክኸውን ይኽእል እዩ። ጽቡቕ መቐመጢ ነርዎ ክኸውን ይኽእል እዩ። ጽቡቕ እኽለ ማይ እውን ቀሪቡ ክኸውን ይኽእል እዩ። ዘድልዮ ንክርስቶስ ግን ንሱ ኣይኮነን። ንሱ ብገዝኡ እቲ ሓጥእ ተባሂላ ሰብ ዝፍንፍና ዝነበረ ድማ ኣብ ልባ ተቐቢላ ድማ ኪዲ ጓለየ እምነትኪ ኣሕወየትኪ። እታ መዓልቲ ፍቕሪ ነዚኣ ትገልጽ፣ እቲ መዓልቲ ክሕደት ድማ ናይ ብዙሓት። ገሊኦም ሓለይቲ ተመሲሎም፣ እዚስ ንድኻታት ምኾነ፣ ብጀካ ክርስቶስ ዝተሓጎሰላ ዋላ ሓደ ኣይነበረን። እሳ ድማ ክርስቶስ ክሕጎሰላ፣ ንክርስቶስ ከተሐጉስ እምበር ንሰባት ከተሐጉስ ኣይኮነትን ካብ ገዛኣ ወጺኣ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኩሉ ንገብሮ ንክርስቶስ ይኹን። ኩሉ ንገብሮ ንኽብሪ ክርስቶስ፣ ኩሉ ንገብሮ ድማ ንኽብሪ ኣምላኽ እንተ ደኣ ኮይኑ፣ እታ ኣብ መወዳእታ ዝተነበበትልና ትንቢት ኢሳይያስ ምዕራፍ 58፣ እቲ ኣነ ዝፈትዎ ጾምሲ እዚ እዩ ምስ በለ፣ ምስ ዘርዘረ፣ እቲ ንሱ ዝደልዮ ጾም እንተ ጾምና፣ እቲ ንሱ ዝደልዮ ስግዳን ድማ ንሰግድ ተሊና፣ እቲ ንሱ ዝደልዮ ጸሎት ድማ ንጽሊ እንተሊናሲ፣ እንታይ ኢሉ? ሽዑ ብርሃንካ ከም ወጋሕታ ኮይኑ ክወጽእ እዩ፣ ምሕዋይካ ድማ ቀልጢፉ ክበቁል፣ ጽድቅኻ ድማ ቀቅድሜኻ ክኸይድ እዩ፣ ክብሪ እግዚኣብሔር ድማ ደጀንካ ክኸውን እዩ። ክብርን ምስጋናን ንኣምላኽና ይኹን። ዓለምና ድፋዕ ሰሪሓ እያ ደጀን ትብሎ። ናይ ብሓቂ ጾም፣ ናይ ብሓቂ ጸሎት፣ ናይ ብሓቂ ስግዳ እንተሊና ግና ደጀና ህንጻ ኣይኮነን፣ ደጀና ኣምላኽና እዩ። እግዚኣብሔር ኣምላክካ ደጀንካ ክኸውን ኢሉ። ሰብ ዝሰርሖ ሰብ የፍርሶ እዩ። ሰብ ደጀን ኢሉ ድሃነጾ ሰብ ክድምስሶ ክእል እዩ። እግዚኣብሔር ደጀንካ ተኾይኑ ግን ዘፍርሶ የብልን። ሽዑ ክትጽውዕ ኢኻ፣ እግዚኣብሔር ከኣ ክመልሰልካ እዩ። ከተእዊ ኢኻ፣ ንሱ ድማ እነኹ ክብል እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ንዓና፣ ሎሚ ንምድርና፣ ሎሚ ንህዝብና፣ ሎሚ ንቤተ ክርስቲያንና፣ ሎሚ ንዓለምና ኣምላኽ እነኹ ክብለና ንደሊ ኣለና። ደጀና ክኸውን ንሃገርና፣ ደጀና ክኸውን ንህይወትና፣ ደጀና ክኸውን ንህዝብና፣ ደጀና ክኸውን ንቤተ ክርስቲያንና። እምበኣር ሎሚ እቲ ንሱ ዝደልዮ ጾምን ጸሎትን ስግደትን ክንሰግድ እግዚኣብሔር ይሓግዘና። ከምቲ ኣነ ዝደልዮ እንተኾይኑሲ፣ ሽዑ ብርሃንካ ካብ ጸልማት ክወጽእ እዩ፣ ጸልማትካ ድማ ቀትሪ ክኸውን እዩ። እግዚኣብሔር ዝደልዮ ኩሉ ነገር እንተ ደኣ ጌርናሲ፣ እቲ ጸልማትና እዩ ቀትሪ ክኸውን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ እኮ እዩ ቀትሪ ጸልሚትና ዘሎ። ብብርሃን ከሎ ድነ ኮይንና ኣሎ። ኣምላኽና ግና እንታይ እዩ ዝብለና ዘሎ? ኣብቲ ጸልማትሲ ቀትሪ ክኾነልካ እዩ። ኣነ ደጀንካ ክኸውን እየ። ከተእዊ ኢኻ፣ ኣነ ድማ እነኹ ክብለካ እየ። እሞ እዚ እንጸሞ፣ እንጽልዮ፣ እንሰግዶ ዘለና እግዚኣብሔር ዝሪኦን እግዚኣብሔር ዝቕበሎን ይግበረልና። ውሽጥና ሓሳብ ክርስቶስ፣ ሓሳብ ኣምላኽ ጥራሕ እምበር፣ ን3 ዓመት ምስኡ እመላለስ ነይሩ፣ ልቡ ካልእ ነይሩ። ንሕና ድማ ክንጥንቀቕ ግብኣና። ኣብ ውሽጥና፣ ኣብ ሓሳብና፣ ኣብ ኣእምሮና እንታይ እዩ ዘሎ? ክርስቶስ እኮ ነዚ ይኮነን ጸዊዕዎ ንይሁዳ። ሰባት ካብ ሞት ናብ ህይወት፣ ካብ ሓጢኣት ናብ ጽድቂ ክመልስ እዩ ጸዊዕዎ። ግን ንነፍሱ ይኮነን ካብዚ ከምዚ የድሕነና። እሞ ንይሁዳ ክንምክሓሉ ዘይኮንና፣ እንታይ ክንገብረሉ? ክንመሃረሉ እዩ። ኣብ ቤት ኣምላኽ ኣለኹ እንዳበልካ ጥፋእ እዩ። ኣማኒ እንዳበልካ ምጥፋእ ኣሎ። ሃዋርያ እንዳበለ እኮ እዩ ጠፊኡ። ናብርኡ ገዲፉ 3 ዓመት ኣብ ዝወዓሎ እናወዓለ፣ ኣብ ዝሓደሮ እናሓደረ፣ ሃዋርያ ምስቶም 12 ተባሂሉ ምስ ጎይታ ዝነበረ ግን ካልእ ኮይኑ ጸኒሑ። እሞ ኣብ ቤት ኣምላክ ከለና ጠፊእና ከይንህሉ፣ ምስ ኣምላኽ ኣለና እናበልና ከም ይሁዳ ልብና ካልእ ሓሳብ ከይህልዎ። ክቡር ሰብ ክቡር ሓሳብ ሓስብ፣ ኣብ ክቡር ነገር ድማ ይጸንዕ ኢሉ ነቢይ ኢሳያስ ኣብ ትንቢት ኢሳያስ ምዕራፍ 32 ቁጽሪ 8። ክቡር ሰብ ክቡር ሓሳብ ሓስብ፣ ኣብ ክቡር ነገር ድማ ይጸንዕ። እሞ ሓሳብና ክቡር፣ ኣብቲ ክቡር ሓሳብ ድማ ጸኒዕና ክንነብር እግዚኣብሔር ንኹልና ይሓግዘና። ጾምና፣ ጸሎትና፣ ስግዳና እግዚኣብሔር ኣምላኽና ተቐቢሉ ሓጢኣትና ዝድምስስ፣ ካብ ምዉት ግብሪ ናብ ህያው ግብሪ፣ ካብ ግብሪ ሓጢኣት ናብ ግብሪ ጽድቂ ዘተንስእ፣ ዘሰጋግር ጾምን ጸሎትን ሱባኤን ድማ ይግበረልና። ስለ ኩሉ እግዚኣብሔር ኣምላኽና ምስጋና ንዑ ይኹን። ኣጀሚሩ ከፈጽመና፣ ኣብታ ናይ ዓወት መዓልቲ፣ መዓልቲ ትንሳኤ ድማ ንኹልና ብጥዕና ብሰላም ሓልዩ ኣብኣ ከብጽሓና እግዚኣብሔር ኣምላኽና ሰናይ ፍቓዱ ይኹነልና። ኣብ ሕማም ዘለዉ ክመጹ እናደለዩ ዘይከኣሉ እግዚኣብሔር ናይ ልቦም ርእዩ ድሌቶም ይቀበለሎም። ብዝኾነ ነገር ተዓንቂፎም ተጨኒቖም ዘይመጹ ዘለዉ ድማ እግዚኣብሔር ነቲ ዘዕንቅፍ ነቲ ዘጨንቕ ኣርሒቑ ድማ ናብ ቤቱ ከምጾም ድማ ስሊኣቶም ድማ ንጽሊ። ግዜ ከሎና፣ ጉልበት ከለና፣ ኩሉ ከለና፣ ክላእ ቀደም ዝተረፈ ኢሉ ኣብ ገዝኡ ዝደቀሰ ኣብ ዘይከውን ቦታ ሕማማት ክትረኣየሉ ክትኣትዎ ዘይግባእ ዝኣተወ ዝወፈረ ድማ ክንደይ ኣሎ። እግዚኣብሔር ነዚኦም ድማ ይብጽሓዮም። ንዓና ድማ እቲ ኣብ ክርስቶስ ኢየሱስ ዝነበረ ሓሳብሲ ኣባኻትኩም ይሃሉ። ናይ ክርስቶስ ኢልና ኢና መጺና ዘለና። ምስ ክርስቶስ ክንራኸብ ኢና መጺና ዘለና። ኣብ ቤት ክርስቶስ ኢና መጺና ዘለና እሞ ከምቲ ይሁዳ ምስ ክርስቶስ ከሎ ኣብ ልቡ ግና ንክርስቶስ ዘየቐመጦ፣ ስጋብ ዲያብሎስ ኣብ ልቡ ሓሳብ ዘቐምጠሉ ዘይነበረ፣ ንሕና ድማ ኣብዚ መጺና ናይቲ መጺናዮ ዘለና ኣምላኽና ሓሳቡ ሓሳብና ክኸውን ንኹልና ይሓግዘና። ምኽንያቱ ዝኾነ ይኹን ምስ ሓሰብና ኢና እኮ ናብዚ መጺና። ቤት ኣምላክ ክኸይድ ኢልና ምስ ሓሰብና እግርና ድማ ተላዒሉ መጺና። እሞ እንሓስቦ ኩሉ ድማ ሓሳብ ክርስቶስ ክቡር ሓሳብ ክኸውን ንኹልና ይሓግዘና። ሓንቲ ናይ መወዳእታ ኪርያላይሶን መዕጸዊት ኣላትና። ንዓኣ ዓጺብና መደብና ክንዓጹ ኢና። ጽባሕ ድማ ሓምጽግቦ እዩ። ቅዳሴ ኣሎና። ኣጋ ምሸት ቅዳሴ ክንኣቱ ኢና እሞ ንቁርባን ተዳሊና ክንመጽእ። ምኽንያቱ እዚ ኩሉ ዝቐነናዮ ማህተም የድልዮ እዩ። እቲ ማህተም ድማ እንታይ እዩ? ቅዱስ ስግኡን ክቡር ደሙን እዩ። እዚ ኩሉ ስግዳን፣ እዚ ኩሉ ጸሎት፣ እዚ ኩሉ ጾም ንምንታይ እዩ? ናብ ቁርባን ከብጽሓና እዩ። መገዲ እዩ። ኣብ ቁርባን እንተዘይበጺሕና ገና ኣብ መገዲ ኢና ዘለና። እሞ ማሕተምና ማሕተም ቅዱስ ቁርባን እዩ። ቅዱስ ስግኡን ክቡር ደሙን እዩ። እሞ ኩልና ተዳሊና ክንመጽእ እግዚኣብሔር ድማ ናይ ጽባሕ ሰባት ግበረና። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ ድማ እግዚኣብሔር ጽን ኢሉ ይስማዕኹም። ተሃውከት ፈድፋደ ወይትምት ገጸከ እምገብርከ። ወፈውሰኒ እስመ ተሃውካ ኣዕጽምትየ ነፍስየኒ ተሃውከት ፈድፋደ ወይትምት ገጸከ እምገብርከ። ፈውሰኒ እስመ ተሃውካ ኣዕጽምትየ ነፍስየኒ ተሃውከት ፈድፋደ ወይትሚት ገጸከ እምገብርከ። ወፈውሰኒ እስመ ተሃውካ ኣዕጽምትየ ነፍስየኒ ተሃውከት ፈድፋደ ወይትሚት ገጸከ እምገብርከ። ወፈውሰኒ እስመ ተሃውካ ኣዕጽምትየ ነፍስየኒ ተሃውከት ፈድፋደ ወኢትሚት ገጸከ እምገብርከ። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወሣህለነ ወረሰየነ ድልዋነ ለሰሚዐ ወንጌል ቅዱስ። ቅዱስ ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ቅረብ በለልና። መንፈስካ ምርሓና፣ ብሓይልኻ ደግፈና። ጸሎትና፣ ጾምና፣ ስግዳና ኩሉ ተቐበለልና። እቲ ሕጂ ዝንበብ ቃልካ ድማ ኣምላኽና ንዓና እሞ ንዓና ምዃኑ ፈሊጥና ክንምርሓሉ፣ ክንነብረሉ፣ ትእዛዛትካ ክንፍጽመሉ፣ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈርየሉ፣ ገጽካ ክንርእየሉ ንስኻ ርድኣና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኩን። ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኖ ወንጌል መንግስተ ሰማያት። ወጽድቆ ዘአወፈየኒ አወፈይኩከ ኦህየ ዲያቆን። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። እዚ ቃል ናይ ጎይታና ኣምላኽናን መድሓኒናን ኢየሱስ ክርስቶስ እዩ። ንክብሪ መንግስቱ ክብሪ ምስጋና ንግባእ፣ ሎምን ኩሉ ሳዕን ዘለኣለም ዓለም ኣሜን። ወንጌል ዮሃንስ ምዕራፍ 12 ካብ ፍቕዲ 27 ክሳብ 36። ሕጅስ ነብሰይ ተጨኒቓ ኣላ፣ እንታይ እሞ ክብል እየ? ኦ ኣቦ፣ ኣብዛ ሰዓት እዚኣ ኣድሕነኒ። ግና ምእንቲ እዚ እንድየ ናብዛ ሰዓት እዚኣ ዝበጻሕኹ። ኣቦ፣ ንስምካ ኣኽብሮ። ሽዑ ካብ ሰማይ፣ ኣነ ኣኽቢረዮ ኣለኹ እሞ፣ ከም ብሓድሽ እውን ኣኽብሮ እየ ዝብል ድምፂ መጸ። ሽዑ እቶም ኣብኡ ደው ኢሎም ዝነበሩ ህዝቢ እዚ ምስ ሰምዑ፣ ነጉዲ እዩ በሉ። ገሊኦም ከኣ፣ መልኣኽ እዩ ዝተዛረቦ በሉ። ኢየሱስ ከምዚ ኢሉ መለሰሎም፣ እዚ ድምፂ እዚ ምእንታኻትኩም እምበር ምእንታይ ኣይኮነን ዝመጸ። እዛ ዓለም እዚኣ እትፍረደሉ ሕጂ እዩ። መስፍን እዛ ዓለም እዚኣ ዝድርበየሉ ሕጂ እዩ። ኣነ ድማ ካብ ምድሪ ልዕል ምስ በልኩ ንኹሉ ናባይ ክስሕቦ እየ። እዚ ዝበለ ኸኣ ብኸመይ ዝበለ ኣማውታ ክመውት ከም ዘለዎ ከመልክተሎም ኢሉ እዩ። ስለዚ እቶም ህዝቢ፣ ንሕናስ ክርስቶስ ንዘለኣለም ከም ዝነብር ካብ ሕጊ ሰሚዕና ኔርና፣ ንስኻ ደኣ ከመይ ኢልካ ኢኻ ወዲ ሰብ ልዕል ክብል እዩ ትብል ዘለኻ? እቲ ወዲ ሰብ እቲኸ እንታዋይ እዩ? ኢሎም ሓተትዎ። ሽዑ ኢየሱስ፣ ገና ንቑሩብ መዓልቲ ብርሃን ምሳኹም ኣሎ፣ ስለዚ ጸልማት ከየርከበኩም ብብርሃን ተመላለሱ። ምኽንያቱ እቲ ብጸልማት ዝመላለስ ናብ ዝኸዶ ኣይፈልጥን እዩ። ደቂ ብርሃን ምእንቲ ክትኮኑ ኸኣ ብብርሃን ከለኩም ብብርሃን ተመላለሱ በሎም። ኢየሱስ ከምዚ ኢሉ ምስ ተዛረቦም ካባታቶም ከይዱ ተሓብአ። ብወልድ ዝኣምን ናይ ዘለኣለም ህይወት ኣለዎ። ድሕረ ወንጌል ዝ11 ሰዓት ዘረቡዕ። ርእዩ ኦ ኖሎት ሥርዓተ ቃለ እግዚኣብሔር ዝንቱ ውእቱ ዘሥልጣነ ሞት ውስተ እዴሁ ወሕይወት ኵሎ ዘትከውን እምኀቤሁ በእንተ ሥጋ እጓለ እመሕያው መዋቲ ዘነሥአ እምኔነ ዘይከሥት ሁከተ ወሕማመ። ይቤ መድኅን ይእዜሰ ተሀውከተኒ ነፍስየ ወምንተ እብል አባ አድኅነኒ እምዛቲ ሰዓት ወባሕቱ በእንተ ዝንቱ መጻእኩ በዛቲ ሰዓት። አማን አማን እብለከ መጽአ ኀበ ዓለም ከመ ይትወከፍ ሕማማተ በእንተ መድኃኒተ ወያዕርጎ እምገሃነም ለብእሲ ቀዳሚ ዘፈጠሮ በከመ ያግብኦ ኀበ መካኑ ቀዳሚት ሎቱ ወለደቂቁ በከመ ዕበየ ምሕረቱ። ወንጽራሕ ኀቤሁ ዘእንበለ ሀኬት ወንኅሥሥ እምኔሁ ዘእንበለ ጽርዓት ከመ ይረስየነ ሱቱፋነ ምስሌሁ ውስተ ስብሐተ መንግሥቱ ወያድኅነነ እስከ እስትንፋሰ ደኃሪት ላዕለ ሃይማኖት በስሙ ቅዱስ ለንሰብሖ ወናልዕል ስሞ እስመ ውእቱ ገብረ ምስሌነ ምሕረተ በከመ ዕበየ ሣህሉ። ክርስቶስ አምላክ መድኃኒነ መጽአ ወሐመ በሕማማቲሁ አድኀነነ። እዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና ዝተሰምዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻ እውን መላእ ዓለም ምእንቲ ክሕሎ፣ ጎይታ እውን ካብ ክፉእ ክኽውሎም፣ ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብዚ ቦታ እዚ ኮነ ኣብ ካልእ ቦታ ዝርከቡ ብነፍስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ኣነ ንዓና ኮነ ንኣታቶም ጎይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ብባሕሪ ብምድሪ ብኣፍላጋትን ቀላያትን ብኻልእ መንገድታትን ምእንቲ ዝገሹ ኣቦታትናን ኣዴታትናን ኣሕዋትናን ኣሓትናን ጎይታ ብቕኑዕ መንገዲ መሪሑ ብሰላምን ብራህዋን ናብ መንበሪኦም ምእንቲ ክመልሶም ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ናይ ግራውትን ኣእዋምን ወይንታትን ፍርያትን ከምኡ እውን ኩሉ ዘፍሪ ተኽሊ ዘበለ ጎይታ ባሪኹ ኣኻዕቢቱ ካብ ጥፍኣት ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትናን ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብ ቅድሚ ኣመሓደርትን ፈረድትን ጎይታ ምሕረቱን ይቕሬቱን ምእንቲ ክህበና ልቦም እውን ብሕያውነቱ ከራሕርሓልና ሓጢኣትናን ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብ ክርስቶስ ኣሚኖም ምእንቲ ዝሞቱ ኣቦታትና ሊቃነ ጳጳሳትን ጳጳሳትን ኣቦታትና ኤጲስቆጶሳትን ቆሞሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦትን ካብ ወገን ክርስቲያን ዘዕረፉ ኩሎም ጎይታ ዕረፍቲ ነፍሲ ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። እምነት ክርስትና ንምቕባል ዝሰናደዉ ኣሕዋትና ጎይታ ክባርኾምን ክሳዕ መፈጸምታ ህይወቶም ኣብ ቅንዕቲ ሃይማኖቶም ከጽንዖምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ምእንቲ ሰላም ናይዛ ሓንቲ ቅድስትን ሃዋርያዊትን ኣብ ኩሉ እትርከብ ቤተ ክርስቲያን፣ ምእንቲ ድሕነት ኩሉ ቦታን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ምእንቲ ነፍሲ ቅዱስ ኣቡነ እንጦንዮስ ኣቦናን ከምኡ እውን ብፁዓን ጳጳሳትና ኣባ መቃርዮስን ኣባ ሲኖዳን ህይወቶም ብምሕላው ኣብ መንበረ ስብከቶም ከጽንዖም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ምእንቲ ሓድነት ማሕበርናን ናይ ኩሉ ማሕበር ክርስቲያን ሓድነትን ጎይታ ብሰላም ኣጽሊሉ ክሳብ ፍጻሜ ከብጽሓናን ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብ ቅድስት ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መብኦም ክቕበለሎምን ክባርኸሎምን ኣብ ጽቡቕ ስራሕቶም ንኽጸንዑ ክሕግዞምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጎይታ ባሪኹ ዓስቦም ክህቦምን ምሕረቱ ክጽግዎምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ንቁርባን ዝኸውን ስርናይን ዘቢብን ዕጣንን መጻሕፍትን ካልእን ናይ ቤተ መቕደስ ኣቑሑን ዝሓስቡ ሰባት ኩሎም ጎይታ ዝበለጸ ዓስቢ ኣብ መንግስተ ሰማያት ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ነፍሲ ወከፎም በብስሞም እናሰመና ክንዝክሮም ዝተላበዉና ናይ ቤተ ክርስቲያን ሊቃውንትን ኩሎም ዓበይትን ጎይታ ክባርኾምን ኣብ ቅድሚ ሽማምንቲ መኳንንትን ሰበ ስልጣንን ፍቕርን ክብርን ክህቦምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ብሕማም ስጋ ዝደኸሙ፣ ብሕማም ነፍሲ ዝተሸገሩ፣ ረዳኢ ዘይብሎም ኣረገውቲ መበለታትን ዘኽታማትን ድኻታትን ኩሎም መሳኺንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጎይታ ክርሕርሓሎምን ይቕረ ክብለሎምን ከርህወሎምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ኣብ ቤት ማእሰርቲ ዘለውን ኣብ ስደትን ብናይ ምርኮ ውርደትን ዝሳቐዩን ብኣጋንንት ዝተታሕዙን ኩሎም ጎይታ ኣብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ኣውፂኡ ምሕረቱ ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ምሕረት ኣምላኽ ደልዮም ኣብዚ ቅዱስ ቦታ እዚ ዝተጋብኡ ኩሎም ናይ ኣምላኽናን ጎይታናን ይቕረታን ምሕረትን ቀልጢፉ ክመጾምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ናይዚ ዓመት ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፋቶም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሃ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ኣብ ጸሎትና ክንዝክሮም ዘተሓሳሰቡና ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ኸዓ ይቕረትኡ ክህቦምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ነዛ ሰሙን እዚኣ ጎይታ ብሰላም ከፈጽመና ካብ ሕሱም ተኸራኸርን ክፉእ መኻርን ኣድሒኑ ከዓ ይቕረ ክብለልናን ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ጎይታናን ኣምላኽናን ክርህርሓልናን ይቕረ ክብለልናን ልማነና እውን ተቐቢሉ ብርሃነ ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ጎይታናን ኣምላኽናን ክርህርሃልናን ይቕረ ክብለልናን ልማነና እውን ተቐቢሉ ብርሃነ ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ጎይታናን ኣምላኽናን ክርህርሃልናን ይቕረ ክብለልናን ልማነና እውን ተቐቢሉ ብርሃነ ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ክርስቶስ ኣምላክነ ዘመጽአ ወሃበ በእንቲኣነ በሕማማቲሁ ቤዘወነ ንሰብሖ ወናልዕል ስሞ ህቡረ እስመ ውእቱ ገብረ መድኃኒተ በብዝኀ ሣህሉ። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ኪርያ ላይሶን፣ ኪርያ ላይሶን እምኖዲናይ፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን ታቦስናየ፣ ኪርያ ኪርያ ላይሶን፣ ኪርያ ላይሶን ታቦስናይን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን ታቦስናየ፣ ኪርያ ኪርያ ላይሶን፣ ኪርያ ላይሶን ማስያስናይን፣ ኪርያ ላይሶን። ኪርያ ላይሶን፣ መልአከ ይእዜኒ ተወከፍ ነግሀ ወሰርከ ስብሐታተ ዘናቀርብ ለከ ስብሐት ለከ። ስብሐት ለክሙ ሥሉስ ቅዱስ መገብተ ሰብዓቱ ሀብታት ዘትህቡ ዐስበ በሠርከ ዕለት ለቀደምት ወለደኃርት ስብሐት። ኀበ ማዕርጋት 10 ዘአግባእክሙ ፀሐየ ዘበኀቤክሙ ጊዜ ሠርከ ጸለየ ሕዝቅያስ አመ ደወየ ስብሐት። ጊዜ ጸለዩ ሥላሴ በአእዛነ መንፈስ ርሂብ እለ ትሰምዑ ለኆሳሰ ልብ ወትጸመሙ ብዝኀ ንባብ ስብሐት ለክሙ። በይነ ሥጋዊ ሲሳዩ ወመንፈሳዊ ዕበዩ ለዘረኀበ ሰብእ በጌጋዩ ሥላሴ ዘትኄይሉ ስብሐት ለክሙ። ዘናሰብ ዳዊት አመ ውስተ ናሕስ ቆመ ሠለስተ ግብራተ ድኅረ ፈጸመ ዘመሐርክምዎ ለዳዊት ቅድመ መሐሩኒ ሥላሴ ዳግመ ስብሐት ለክሙ። ጊዜ ፍና ሠርክ ዳዊት አመ ውስተ ናሕስ ቆመ ሠለስተ ግብራተ ድኅረ ፈጸመ ዘመሐርክምዎ ለዳዊት ቅድመ መሐሩኒ ሥላሴ ዳግመ ስብሐት ለክሙ። ጊዜ ፍና ሠርክ ዳዊት አመ ውስተ ናሕስ ቆመ ሠለስተ ግብራተ ድኅረ ፈጸመ ዘመሐርክምዎ ለዳዊት ቅድመ መሐሩኒ ሥላሴ ዳግመ ስብሐት ለክሙ። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ መድኃኒት። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ጸሎተ ሃይማኖት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን። ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ሥጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ሓመመ። ሓመመ። ብኹሉ ዘመን ህይወቶም ብቕንዕቲ ሃይማኖት ብምስጋናን ብኽብርን ሓልዎም። ካብ ኩሉ ሕልናን ካብ ኩሉ ልቦናን ልዕል ኣብ ዝበለት ፍቕርን ሰላምን ኣንብሮም። ኣምላኽ ብዝወለደት ኣደ ኩልና ቅድስቲ ድንግል ንጽህቲ ማርያም ምእንታና ብእትገብሮ ጸሎትን ልማኖን በርባዕቲኦም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ብዘይብሎም ኣርባዕተ እንስሳን 24 ካህናተ ሰማይን ዝኽሪ ስሞም ልዕል ብዝበለ ብቅዱሳን ኣቦታትና ኣርእስተ ኣበው ኣብርሃም፣ ይስሐቅን ያዕቆብን ብዮሃንስ መጥምቕን ብ12,004,000 ቅዱሳን ህፃናትን ብቅዱሳን ኣቦታትና ሊቃውንቲ ሃዋርያትን ብቅዱስ ማርቆስ ሃዋርያን ሰማዕትን ወንጌላውን ብ72 ኣርድእትን 500 ብጾትን ሃይማኖቶም ቅኑዕ ብዝኾነ 318 ሊቃውንትን ብሰለስተ መንእሰያት ኣናንያን ኣዛርያን ሚሳኤልን ብሸውዓተ ቅዱሳን መንእሰያትን ብቅዱስ እስጢፋኖስ፣ ብቅዱስ ሊቀ ዲያቆናት ቀዳማይ ሰማዕት፣ ብቅዱስ ጊዮርጊስን ብቅዱስ ቴዎድሮስን ብቅዱስ መናድሌዎስን ብቅዱስ መርቆሬዎስን ብቅዱስ ማማስን ብቅዱስ ኣቦሊን ብቅዱስ ፊላታዎስን ብቅዱስ ኣባዲርን ብቅዱስ ገላውዴዎስን ብቅዱስ ፋሲለደስን ብቅዱስ ፍቂጦርን ብቅዱስ ሚናስን ብቅዱስ ጭርቆስን በዲኡ ኢየሉጣን ብኹሎም ሰማዕታትን ሓያል ተጋዳሊ ናይ ወልድ ዋህድ ሰማዕት ብዝኾነ ብኣባ ኖብ ድንግልን በቲ ዓብዪ ኣቦን ጻድቕን ዝኾነ ኣባ እንጦንስን ኣቦና ኣባ ጳውልን በቦታትና ቅዱሳን ሰለስተ መቃርሳትን በቦና ኣባ ዮሃንስ ሓጺርን ጻድቕን ብጻድቕ ኣባ ቡላ በቦና ኣባ ቢሶይን በቦና ኣባ ኣሞንን በቦና ኣባ ዮሃንስ ከማንን በቦና ኣባ ጴንጠሌዎንን በቦና ኣባ ሲኖዳን በቦና ኣባ ብስኑዳን በቦና ኣባ ለትሩጽን በቦና ኣባ ጳጉሚስን በቦና ኣባ ኣበከረዚንን በቦና ኣባ በርሱማን በቦታትን ቅዱሳንን ሮማውያንን መክሲሞስን ደማቴዎስን ብጽኑዕን ቅዱስን ኣባ ሙሴን 42 ሰማዕታትን ብኹሎም ለበስቲ ወይ ተቐበልቲ መከራ ጻድቃንን ብመልኣኽ እዛ ክብርቲ ዕለት እዚኣን በረኸቶምን ጸጋ ረድኤቶምን ምሕረት ዘለዎ ልማኖኦምን ኩሉ ሳዕ ምሳይን ምስ ኩልኹምን ይኹን። ኣሜን። ኣሜን። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራን ክርስትያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስቲ ቤተ ክርስቲያን ከኣፍ ደጌታት ብምሕረትን ብእምነትን ከም ዝረሓዋ ግበረልና። እምነት ቅድስቲ ስላሴኻ ክሳዕ መወዳእታ እስትንፋስ ፈጽመልና። ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ መርሓዮም እሞ ብሰላምን ብጥዕናን ነናብ ቦትኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዛ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ነገስታት መራሕቲ ሃገርን ምለስ። ኩሉ ሳዕ ኣብ ቅድስቲ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላምካ ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብዘይትን ብመብራህትን ብመጋረጃ ብመጻሕፍቲ ምንባባትን ብኣቑሑ ቤተ መቕደስን ንዝሓለዩ ባርኽ። ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህርሓሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረበልካ ኩሎም ተቐበለሎም። ዝተጨነቐት ነፍሲ ኩላ ኣሐጉስ። ብጽኑዕ ማእሰርቲ ንዝተኣስሩን ኣብ ስደትን ኣብ ምርኮን ንዘለዉን ብመሪር መግዛእቲ ንዝተታሕዙን ኦ ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ ካባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይኒ ሓጢኣተኛ ባርያኻ ዘክረኒ። ኦ ጎይታ ህዝብኻ ኣድሕን፣ ርስትኻ ባርኽ፣ ንዘለኣለም ሓልዎምን ኣዕብዮምን። ኣብ ኢየሱስ ክርስቶስ ዝሓበርኩም ኣብዚ ዝተኣከብኩም ኣሕዋተይ፣ ነቲ ኣይሁድ ኣብ ግዜ ፋሲካኦም ብቕንኣት ኣሕሊፎም እንክህብዎ ጎይታና ዝተቐበሎ መከራ፣ ጎድኑ፣ መውጋእቱን ምፍሳስ ደሙን ሞቱን ብምሕሳብ ኢኹም ተኣኪብኩም ዘለኹም። ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም። ብሕልና ስጋን ብሕልና መንፈስን እትምነይዎ ሰናይ ኩሉ ብፍቓዱ ይፈጽመልኩም። ተስፋ ትንሳኤ ይሃብኩም። ድምጺ ታሕጓስ የስምዕኩም። ብሳህሉን ብምሕረቱን ይኽደንኩም። ንደቀ መዛሙርቱ ብጸግኡ ከም ዝበጽሖም ንኣኻትኩም እውን ብሞገሱ ይብጻሕኩም። ኣብ ሓጢኣት ከይትወድቁ ይደግፍኩም። ኣብ ሓዘን የጽንዕኩም፣ ኣብ ድኻም የበርትዕኩም። ንኣኻትኩም ንምግልጋል ውፉይ ዝኾንኩ ንኣይ ሓውኹም ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም ዝተማሕጸኑ ኣሕዋትና ጎይታና ብደስታ ብዝመጸሉ ሰዓት ምሳኻትኩም ይጸንብሮም። ኣብ የማኑ የቕሞም፣ ኣብ ናይ ታሕጓስ ቤቱ የእትዎም ንዘለኣለም ዓለም። ምእንቲ ስግኡን ደሙን ናይ ክርስቶስ ይኹን፣ ይኹን፣ ይኹን። ኣሜን። ኣሜን። እንሆ እምበኣር እቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር ገንሸል ምእንታና መከራ ተቐቢሉ ካብ ኣርዑት ሓጢኣት ሓራ ኣውፂእና፣ ካብ ኢድ ሰይጣን መንዚዑን በቲ ክቡር ደሙን መድሃኒት ዝኾነ መስቀሉን ፈዊስና። ኦ ጎይታ፣ ድኻምናን ጸሎትናን ተቐበለልና። ንሓይሊ ጸላኢና ዲያብሎስ ብእግርና ከም እንረግጾ ግበረና። እቲ ወትሩ ዝጻብኣና ክፉእ መጻወድያታቱ ኣርሕቐልና። ነዛ ሰሙን እዚኣ ኸኣ ብሰላምን ብድሓንን ብፍቕርን ብድሓንን ኣፈጽመና። ብናይ እግዝእትነ ማርያም ጸሎትን ብናይ ቅዱሳንን ሰማዕታትን ኣማላድነት ቅድስቲ ብርሃን ትንሳኤኻ ብፍስሃን ብደስታን ኣርእየና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ውዒልኩም? ብምሕረቱ ከምዚ ኢልና ከነምልኾ ክንውድሶ ዝፈቐደ ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ኣብታ ቀዲማ ዝነበረት ወንጌል፣ ወንጌላዊ ቅዱስ ሉቃስ፣ ይቕሬታ፣ ማርቆስ ምዕራፍ 14 1ን 2ን ከምዚ ኢሉ ኣሎ። ድሕሪ ክልተ መዓልቲ ፋስጋን በዓል ቅጫን ነበረ። ሊቃውንቲ ካህናትን ጸሓፍትን ብተንኮል ሒዞም ክቐትልዎ ደለዩ። ግናኸ እዚ ኣብ ህዝቢ ጋሩ ኸይለዓልሲ ብበዓል ኣይኹን በሉ። ትሰምዕ እዝኒ ዘላቶ ይስማዕ በለ ጐይታ ንደቀ መዛሙርቱ ኢሉ። ካብዚ ርእስቲ እዚ እንታይ ኢና ንመሃሮ? ኣብ ነፍሲ ወከፍ ኣብ ልዕሌና ዝጻወድ ውዲት ሰይጣን ቅዱስ ዝኾነ ዕላማ ኣምላኽ ኣሎ እዩ። ኣብ ነፍሲ ወከፍ ሰይጣን ኣብ ልዕሌና ዘዳልዎ ውዲት ቅዱስ ዕላማ ኣምላኽ ኣሎ እዩ። ድሕሪ ክልተ መዓልቲ ፋሲካን በዓል ቅጫን ነበረ እዩ። ሊቃውንቲ ካህናትን ጸሓፍትን ብተንኮል ሒዞም ክቐትልዎ ደለዩ፣ ግናኸ ኣብ ህዝቢ ጋሩ ኸይለዓልሲ ብበዓል ኣይኹን በሉ ኢሉ። ከምቲ ኣቦና መልኣከ ሰላም ክገልጹልና ዝጸንሑ፣ 21 ዓመት ዝተሰጎም ዝተኣዘዘሎምን ብዘይ ወልታ፣ ብዘይ ኲናት፣ ብዘይ ወተሃደር ጽርግርግ ኣቢሉ ካብቲ ቤተ መቕደስ ምስ ኣውጾም፣ ሕጂ እታ ኦሪትን ኣስራትን በኹራትን ረኺብና ንኸብረላ ቤተ መቕደስ ሓንሳብ ኣውጺእናዮ፣ ወይ ንሱ ክህሉ ኣለዎ ወይ ንሕና ክንህሉ ኣለና ኢሉ እቲ ህጹጽ ጉባኤታት ዝተገብረ ማለት እዩ። ሶኒ ውዒሎም ዋዕላ ኣይተሰማምዑን። ሰሉስ ውዒሎም ኣይተሰማምዑን። ምኽንያቱ እቲ ህዝቢ፣ ነቲ ህዝቢ ፈርህዎ ነበሩ ኢሉ። ድሕር ኣብ ልዕሊኡ ሕማቕ ወሲንና እቲ ህዝቢ ክጻባኣና እዩ ዝብል ዓቢ ፍርሂ ነይርዎም። ንኣምላኽ ዘይፈርሕ ሰብ ንመን እዩ ዝፈርሕ? ንሰብ እዩ ዝፈርሕ። ኣምላኽ ይቕረ ይበለልና ኢሉ። ስለዚ ረቡዕ ግን ወሲኖም። ረቡዕ ወሲኖም ብሞት ክቕተል፣ ሓንሳብ ንሓዋሩን ንሳቶም ክዓርፉ ማለት እዩ። ስለዚ ኸኣ ኢና ረቡዕን ዓርብን ንጾም ሓቀ። ብጀካ ሰሙነ ትንሳኤ ረቡዕ ክንጸውም ከለና፣ ስለይ፣ ስለ ሓጢኣተኛ፣ ስለ ሰመረ ኣብ ክትብል ናይ ድሕሪት ተኣሲርካ ኣብ ቅድሚ ጲላጦስ ገበነኛ ኾንካ ኣብ ክንዳይ ተፈሪድካለይ ኢልና ንምዝካር ኢና። ዓቢ በሊዕና፣ ንእሽተይ በሊዕና፣ ስጋ በሊዕና፣ ሽሮ በሊዕና፣ ንዑ ትርጉም የብሉን እዩ። እታ ቀዳመይቲ እታ ዝኽሪ እያ ማለት እዩ። ስለዚ ወሲኖም፣ ረቡዕ ግን ክቐተል ወሲኖም። ኣብዚኣ ነስተብህለላ፣ ግናኸ ኣብ ህዝቢ ጋሩ ኸይለዓልሲ ብበዓል ኣይኹን። ረቡዕ ኢና ዘለና፣ ፋሲካ ኣይሁድ እዩ ዘሎ ማለት እዩ። ክልተ ዓበይቲ በዓላት ኣለዎም፣ ፋሲካን በዓል ቅጫን ዝበሃሉ ማለት እዩ። እዚ ፋሲካ ዝበሃል ኣብ ግብጺ ኩሉ በኹራት ግብጺ ክቕዘፍ ከሎ፣ በኹሮም ውሉዶም ዘርኦም በቲ ደም ናይቲ ገንሸል፣ ትማሊ ኣቦና ኣባ ቀሺ ተስፎም ይገልጽዎ ነይሮም። እቲ ደም ናይቲ ገንሸል ኣብቲ ልዳድ፣ እቲ ጎኒ ዘሎ ልዳድን ብክልቲኡ ምልክት ገይሮም፣ እዚ በዓል ገንሸል ዝብልዎ፣ ካብዚ ቅዝፈት እዚ ዝደሓኑሉ እዩ ማለት እዩ። እቲ በዓል ቅጫ ዝበሃል ከኣ ኣብ ግብጺ ካብ ዝተለማመድዎ ናይ ርኹሳት መናፍስቲ ህይወትን ኣብ ከነኣን ናብቲ ዝኸድዎ ዘሎ ካብ ዝጸንሖም ምእንቲ ክሕለዉ ኢሉ ነዚ ክዝክርዎ፣ ካብ ኩሉ መጺጽ ነገር ክርሕቁ ምእንቲ፣ ኣብ ሚያዝያ ካብ 1 ክሳብ 7 ዘሎ ጀሚሩ ቅጫ ጥራይ ዝበልዕሉ ማለት እዩ። እቲ መንፈሳዊ ትርጉሙ እንታይ ይመስል? ስጋዊ ስርዓቱ ግን ክሳብ ሕጂ ኣሎ ማለት እዩ። 2010 ትንሳኤ ኣብዚ መዓልታት ዝውዒሉ ስለ ዝነበረ፣ ከም ፍቓድ ኣምላኽ ኢየሩሳሌም ከይደ ነይረ። ዋላ ኣብቲ ሆቴላት ዝመጸጸ ዝበኹዐ መግቢ ኣይፍቀድን እዩ ማለት እዩ፣ እንተ ሸውዓተ መዓልቲ ስጋብ ዝውዳእ ማለት እዩ። ስለዚ ንዓና እንታይ ኢሉና? ኣብ ቀዳማይ ቆሮንቶስ ምዕራፍ 5 ቁጽሪ 7ን 8ን፣ ክርስቶስ ፋሲካና ተሰዊኡ እሞ፣ ብዝመጸጸ ማይ ብሒቑ፣ ማለት ብመባኹዕቲ እከይን ሕሰምን ዘይኮነስ፣ ብዘይማጸጸ ማይ ብሒቑ፣ ማለት ብቕንዕናን ብግርህናን በዓልና ነብዕል። ስለዚ ዓበይቲ በዓላት ማለት ምስ ኣምላኽ ከራኽቦም ዝኽእል በዓል ፋሲካን በዓል ቅጫን ካብቶም ዓበይቲ በዓላት ማለት እዩ። ስለዚ ሎሚ ወሲኖም ጽባሕ ክቐትልዎ እዩ እቲ መደቦም። ግን በዓል ስለ ዝኾነ ሰብ እምባጋሩ ከይገብረልና ምእንቲ ብበዓል ኣይኹን። ሓሙስ ኩሉ ካብ ሙሉእ እስራኤል መጺኡ በዓል ፋሲካ ከብዕል እዩ ምስኣቶም። ነዚ ምኽሪ እዚ ሒዞም እዮም ሕጂ በዓል ፋሲካ ዘብዕሉ ዘለዉ። ነዚ ምኽሪ እዚ ሒዞም እዮም በዓል ቅጫ ዘብዕሉ ዘለዉ ማለት እዩ። ስለዚ ሰብ ኣብዒሉ ነንዓዱ ምስ ተመልሰ፣ ጽምው ምስ በለ፣ ጨው ጭውይ ኣቢልና ነጥፍኦ እዩ። ክብሪ ንዝኽሪ ስሙ ይኹን። እታ ርእስትና እንታይ እያ ትብል? ኣብ ኩሉ ኣብ ርእሴና ዝጻወድ ውዲት ሰይጣን ቅዱስ ዕላማ ኣምላኽ ኣሎ እዩ። ስለዚ ዕላማ ኣምላኽ ግን ሓሙስ ክውዕል ኣለዎ። ሕጂ ኣጸቢቕና ንርኣየን። ንሳቶም ጋሮ ከይኮኖም ምእንቲ ሰብ ከይጻብኦም እዮም ናብ ዓርቢ ዘሰጋግርዎ ዘለዉ። ዕላማ ኣምላኽ ግን ሓሙስ ክዓዮ ዘለዎ ዕዮታት ኣሎ። እሱ ግድን ክዕየ ኣለዎ ማለት እዩ። እሱ ኸኣ እንታይ እዩ? መምህር ትሕትና፣ ሓጋግ ትሕትና፣ ፈጻም ትሕትና ብምዃኑ እግሩ ደቀ መዛሙርቱ ሓጺቡ፣ ንስኻትኩም ከኣ ከምቲ ኣነ ዘርኣኹኹም እግሪ ብጾትኩም እንተሓጸብኩም ብሓቂ ደቀ መዛሙርተይ ክትኮኑ ኢኹም ኢሉ ትሕትና፣ ስርዓተ ሕጽበተ እግሪ ዝመሃረሉ መዓልቲ እዩ። እሱ ክፍጸም ኣለዎ ኢሉ። ካልኣይ፣ ነቲ ንሳቶም በዓል ፋሲካ ዝብልዎ ሕጊ ኣብዒልዎ እዩ። ብፍላይ ኣብ ሉቃስ ንኽልቲኤን ገሊጹ ቀሚጥወን ኣሎ። ነቲ ሕጊ ኣብዒሉ፣ ነቲ ሕጊ ኣብዒሉ እንታይ ገይርዎ? ስዒርዎ እዩ። ብሕጊ ስዒሩ ናይ ሓዲስ ኪዳን ስርዓት ሰሪዑ። እዚ ጽባሕ ዝቑረስ ስጋይ፣ ጽባሕ ዝፈስስ ደመይ እንኪ ብልዑ ኢሉ ሂብዎም እዩ። ካብታ ሽዓ ምሸት ጀሚሩ ኣብ ኣይሁድ መስዋእቲ ዝበሃል የለን፣ ክሳብዛ ሰዓት እዚኣ ማለት እዩ። ናቱ ቃል ኣምላኽ ህያው እዩ። መቅደስ ትትሃነጽ እስከ ክርስቶስ ወእምዝ ትትመዘበር ኢሉ ዝጽልዩሉ ጸሎት ኣለዎም። ካብታ ሽዓ መዓልቲ ግን መስዋእቲ ዝበሃል የብሎምን ማለት እዩ። ምኽንያቱ ክርስቶስ ብሕጊ እንታይ ገይርዎ እዩ? ኣኽቢሩ ብሕጊ ስዒርዎ እዩ ማለት እዩ። ስዒሩ ኸኣ ኣብ ክንድኡ ጽባሕ ንስርየት ሓጢኣት ዝፈስስ ደመይ እዚ እንኩ ብልዑ ኢሉ ዝሃቦም እዩ። ካልእ ብድሕሪኡ ዝገበሮ እንታይ ነይሩ? ስርዓተ ጸሎት ኣርእይዎም። ሽዑ ምሸት እዩ፣ ሓሙስ ምሸት ዝተታሕዘሉ፣ ነቶም ሰለስተ ደቀ መዛሙርቱ ንዮሃንስን ንጴጥሮስን ንያዕቆብን ሒዙ ስርዓተ ጸሎት ምሂርዎም። እዚ ሕጂ ንሰግዶ ዘለና፣ እቲ ሕጂ ንንበርክኾ ዘለና፣ ሰለስቲኤን ጎይታ ዝገበረን እየን ማለት እዩ። ሽዑ እዩ፣ ኣብዚ ምሸት እዚ እዩ፣ ኣብ ፈተና ከይትኣትውስ ንቑሑን ጸልዩን፣ መንፈስ ተዳልዩ ኣሎ፣ ስጋ ግን ድኹም እዩ ዝበሎ ማለት። ስለዚ እታ ርእስትና እንታይ እዩ? ንሳቶም ናዕቢ ከይኮኖም እዮም ናብ ዓርቢ ሰጋጊሮም። ዕላማ ኣምላኽ ግን ሓሙስ እዚ ኩሉ ጸጋታት ክፍጸም ነይርዎ እዩ። ሕጂ ናብ ህይወትና ንምጻእ ማለት እዩ። ኣምላኽ ስለምንታይ ከምዚ ትገብር ዝበልናዮ ኣብ ህይወትና ኣሎ ዶ? ኣብ ህይወትና ከምኡ ዝበልናዮ እሞ፣ ዳሕራይ ግዜኡ ምስ ረኣየ ንሰናይና ዝኾነ። ምኽንያቱ ኣምላኽስ እንታይ ኢልዎ? ብባህሪኡ ካብ በላዒ ብልዒ ዘውጽእ ኣምላኽ እዩ። ኣብ መሳፍንት ምዕራፍ 14 ቁጽሪ 14 እንታይ ይብል? ካብ በላዒ ብልዒ ዘውጽእ እዩ። ዮሴፍ የሕዋቱ ክሸጥዎ ከለዉ፣ ሓንሳብን ንሓዋሩን እቲ ሕልሚ ኣምላኽ፣ እቲ ዕላማ ኣምላኽ ንኽድምሰስ ኢሎም ማለት እዩ። እዚ ሓላሚ ካብዚ ተተሸይጡ ኣበይ ኮይኑ ሓላፊና ክኸውን? ኣበይ ኮይኑ ገዛኢና ክኸውን? ከምኡ እዮም ዝሓስቡ። ወለድና ግን ኣሰሮም እጥለል እንታይ ይብሉ? በቕሊ ቀይዳ በተኸት ንባዕላ ሓጸራ ይብሉ ማለት እዩ። ኣብ ክንዲ ኣብ ዓዶም፣ ኣብቲ ክቡር ዓዶም ኮይኑ መንፈሳዊ መራሒኦም ዝኸውን፣ ግብጺ ከይዶም ኣብ ትሕቲኡ ከም ዝሰግዱ ገይሩ ኣምላኽ ማለት እዩ። ክብሪ ንዝኽሪ ስሙ ይኹን። እታ ርእስትና ጽቡቕ ገርና ክንሕዛ ግን፣ ኣብ ነፍሲ ወከፍ ኣብ ልዕሌና ዝጻወድ መፈንጠርያ ዲያብሎስ እንታይ ኣሎ? ቅዱስ ዕላማ ኣምላኽ ኣሎ ኢሉ። መኣስ ኢና ተረባሕቲ ንኸውን ግን? ነቲ ውዲት ሰይጣን ሰጊርና ነቲ ዕላማ ኣምላኽ ክንሪኦ እንተኽኢልና ጥራይ እዩ ማለት እዩ። ምኽንያቱ ኣብ ልዕሌና፣ ኣብ ስድራና፣ ኣብ ዝኾነ ክኸውን ከሎ ኣምላኽ ስለምንታይ ከምዚ ገይርካ ኣይበሃልን ኢልና ኢና ንብል ንኸውን። ኣምላኽ ስለምንታይ? ምኽንያቱ ኣምላኽ ፍጹም ኣምላኽ እዩ። በቃ ኣብ ስርሑ ዘይጋገ ኣምላኽ እዩ ማለት እዩ። ካልእ ዘይጋገ ጥራይ ዘይኮነ ኸዓ እቲ ኣነ ዝሓስበልኩም ኢሉ ሓሳብ ደሓን እዩ። እቲ ኣነ ዝሓስበልኩም ሓሳብ ተስፋን ፍጻሜን ክበኩምሲ ሓሳብ ደሓን እምበር ሓሳብ ክፉእ ኣይኮነን እዩ። እዚ ኣበየናይ ኩነታት እዩ ተባሂሉ መሲልኩም? ንምርኮ ንባቢሎን ምስ ወረዱ ሓንቲ ዓመት ምስ ገበሩ 69 ዓመት ተሪፍዎም ከሎ እዩ ዝብሎም ዘሎ። ብጣዕሚ እዩ ከቢድ ክትርድኦ ማለት እዩ። ን70 ዓመት ንምርኮ እንዳለኣኸካስ ከመይ ገይሩ ሓሳብ ደሓን ክኸውን? ኣምላኽ ግን ከምኡ ኢልዎ። ስለዚ ኣነ ዝሓስበልኩም ሓሳብ፣ ሓሳብ ደሓን እዩ። ንባቢሎን ዘውረድክኹም ሰሪሐ፣ የዕርየ፣ ፈንጢሐ ክመልሰኩም እየ ኢሉ። ስለዚ ኣታኽልቲ ወይኒ ዝርኡ፣ ግራህኩም ዝርኡ፣ ንደቅኹም ኣዋልድኩም ኣዋስቡ፣ ኣብቲ ዘለኹሞ ብዙሕ እምበር ኣይትውሓዱ፣ ብኽብርን ብሞገስን ዘበኑ ምስ ኣኸለ ክመልሰኩም እየ፣ ኣብዚ ቅዱስ ቦታ ከዓ ክተኽለኩም እየ። ኣነ ዝሓስበልኩም ሓሳብ፣ ሓሳብ ደሓን እዩ። ክብሪ ንዝኽሪ ስሙ ይኹን። ስለዚ ክንቅዞ ከለና ኣነ ደኣ ኣይተረድኣንን እምበር ንስኻ ኣብ ልዕለይ ዘለካ እንታይ እዩ? ሓሳብ ደሓን እዩ። ኣይተረድኣንን ክንብሎ ንኽእል ኢና። ኣይተረድኣንን ኣረድኣኒ፣ ከቢድኒ ኣልዕለለይ፣ መሪርኒ ኣመቅረለይ ክንብሎ ንኽእል ኢና። ግን ኣምላኽ ስለምንታይ ከምዚ ጌርካ ዝበሃል ኣምላኽ ኣይኮነን። ምኽንያቱ ብስርሑ ፍጹም ኣምላኽ እዩ፣ ዘይጋገ ኣምላኽ እዩ። ንዓና ዘለዎ ሓሳብ ከዓ እንታይ እዩ? ሓሳብ ደሓን እዩ። ምኽንያቱ ኩሉ ነፍሲ ክድሕንን ናብ ፍልጠት ሓቅን ክመጽእ እምበር ሓንቲ ነፍሲ ክትጠፍእ እኳ ኣይፈቱን እዩ። ስለዚ ድሕር ኢልና ህይወትና ንመልሶ እሞ ትማሊ ዘመራርናሉ ንበረኸትና ዝኾነ ክንደይ ነገር እዩ ማለት እዩ። ክብሪ ንዝኽሪ ስሙ ይኹን። ስለዚ ንሳቶም ብተንኮል እዮም ናብ ዓርቢ ሰጋጊሮሞ። ኣብ ነፍሲ ወከፍ ውዲት ኣምላኽ ግን ቅዱስ ዝኾነ ዕላማ ኣምላኽ ኣሎ እዩ። ስለዚ ኣብዚ ታሪኽ ናይ ጎይታ ጥራይ ዝኾነ ኣብ ህይወትና ብመሰናኽል ክንሓልፍ፣ ብጸልማት ክንሓልፍ፣ ብኸቢድ ነገር ክንሓልፍ ከለና ኣምላኽ በዚ ተሕልፈኒ ዘለኻ ስለምንታይ እዩ? ንምንታይ ዕላማ እዩ? ምኽንያቱ ተሓስበለይ ሓሳብ እንታይ እዩ? ሓሳብ ደሓን እምበር ሓሳብ ክፉእ ኣይኮነን። ኣብ ስራሕኻ ኣይትጋገን ኢኻ። ኣብ ስራሕኻ ኣይትጋገን ኢኻ። ስለዚ እዚ እዩ ንዓና ዝምህረና እዚ ናይ ረቡዕ ጉባኤ እሞ እግዚኣብሔር ኣብቲ ቅዱስ ጉባኤ ክንሳተፍ፣ ልዕሊ ኩሉ ኸዓ ጉባኤ ሃዋርያት፣ ጉባኤ ቅዱሳን ኣብ ልብና ክጋባእ እሞ ትንሓስቦ፣ ትንዛረቦ፣ እቲ ንሰርሖ ኩሉ ንበረኸት ክኾነልና ቅዱስ ፍቓዱ ይኹነልና። ንዕኦም ብታሪኽ እንዳዘከርና ኣብቲ ናታቶም ታሪኽ ከይንህሉ፣ ኣብቲ ናታቶም መፈንጠራ ከይንፍንጠር ግን ብጣዕሚ ኣምላኽ ዘስተውዕለ ምሮ ይሃበና። ክሳብ ሕጂ ዝደገፈና ዝረድኣና ክብሪ ምስጋና ይብፅሓዮ። ተተረፈ ህይወትና ከዓ ንሱ ይሕለፎ። ስለ ቃላቱ እግዚኣብሔር ዝተመስገነ ይኹን። ርሑስ ኣውደ ዓመት ይግበረልና። ራይ እሞ መደብና ብጸሎት ክንዓጽም። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣሜን። ከይንደክም ሓይሊ፣ ከይንሓምም ጥዕና፣ ከይንዕንቀፍ ምርሱስ ኮንካ፣ ነዛ ሰሙን እዚኣ ሕማምና ዝሓመምካልና፣ ኣብ ክንዲ ቁስልና ዝቆሰልካልና፣ ስለ ኩሉ ዘይግባኣና ዝሃብካና እተበጀኸና እናዘከርና ኣብ ቤትካ ክንቅኒ ነዚ ዕድል እዚ ስለ ዝኸፈትካልና ክብርን ምስጋናን ንዓኻ ይኹን። ኣሜን። ምእካብና ድማ ኣምላኽና ልብና እስኻ ትቋጻጸሮ፣ ውሽጥና ድማ ብመንፈስካ እተመልአ ግበረልና። ኣሜን። እቲ ሓሳብ ክርስቶስ ኣባኹም ይሃሉ እሞ ኩሉ ንገብሮ ብሓሳብካ ተመርኩስና ክኸውን ንስኻ ርድኣና። ኣሜን። ስግዳና፣ ጾምና፣ ጸሎትና ኣምላኽና ተቐበለልና። ናብ ቅዱስ ስጋኻን ክቡር መኣድኻን ክቡር ደምካን ዘብጽሕ ድማ ግበረልና። ኣሜን። ኣብ ጉዕዞ ኢና ዘለና እሞ ኣምላኽና ኣብቲ ቅኑዕ መገዲ ተጓዒዝና እቲ ክንገብሮ ዝግባኣና እናገበርና ኣብቲ ጉዕዞ ንጸንሓካ እሞ መወዳእታና ክጽብቕ እስኻ ሓግዘና። ኣሜን። ምሳና ውዒልካ ኢኻ ተመስገን። ሕጂ ድማ ነናብ ቤትና ብደሓን እትወና። ኣሜን። ናይ ጽባሕ ሰባት ጌርካ ድማ ንኹልና ካብ ድቃስና ብደሓን ኣተንሲእኻ ጽባሕ ድማ ኣብዚ ንኣምልኾ፣ ንቕዳሴ፣ ንጸሎት፣ ንስግዳን ክትኣኻኽበና ድማ ኣምላኽና ናባኻ ንምዕቆብ ኣለና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና፣ ብኢድ መላእኽቲ ክሓልወና፣ ንኹሎም ኣቦታትና፣ ኣዴታትና፣ ኣሕዋትና፣ ኣሓትና ድማ ጸሎቶም ተቐቢልካ ዓስቦም ሃቦም። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ዓሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። እሞ ኩልና ክሽነ ኣብ ደገ ሰላም ንኺድ፣ ማይ ንስተ፣ መኽፈልቲ ንጥዓም። ብሩኽ ምሸት ይግበረልና።